ኣብ ማእከል እኩብ ሰብ ኮይና ናበይ ከም ትኸይድ ስለ ዝጨነቓ ዘዝሓለፈ እኳ እንተተወከሰት ምስቲ ቋንቋ ተደሚርዎ ዋላ እኳ ክሕግዝዋ እንተደለዩ ክትረዳዳእ ኣይከኣለትን። ናብ ጉዳዩ ዝኸይድ ዝነበረ ወዲ ግና ስለ ዘደንገጸቱ መንገዱ ገዲፉ ናብኣ ብምባል እንታይ ከይደለኺ ኢሉ ምስ ተወከሳ መሓዛኣ ክትቅበላ ኢላ ከም ዝመጸትን የግዳስ ኣብዚ ምስ በጽሐት ግና ቴሌፎን ከም ዘይሰርሕ እንታይ ከም ትገብር ዓቕላ ከም ዝጸበባ ምስ ሓበረቱ ናብ ሓደ ኣዝዩ ኣገዳሲ ጉዳይ ይኸይድ እኳ እንተነበረ ስለ ዘሕዘነቱ ግና ክተሓባበራ ወሰነ። ስቕ ኢሉ እውን ክሰምዓ ድሕሪ ምጽናሕ ኩነታታ ብጣዕሚ ከየገረሞ ኣይተረፈን። ካብ ኤርትራ ናብ ኣዲስ ኣበባ መሓዛኣ ምጽእ ስለ ዝበለታ ጥራሕ ብዘይ ዕላማ መጺኣ። ግን እውን ክትብገስ ከላ ደሓን እኳ እንተነበራ ኣብኡ ምስ በጽሐት ግና እንታይ ከም ዘጋጠማ ንመሓዛኣ እግዝኣብሄር ዋናኣ ሽሕን ሚእትን ግዜ ብናይ ሰብ ደዊላትላ ሞባይላ ክሰርሕ ኣይከኣለን። ንሱ እውን ነቲ ኣብ ወረቐት ዝተጻሕፈ ቁጽሪ ኣብ ሞባይሉ ወቂጡ ደጋጊሙ እንተደወለ እኳ ክሰልጦ ኣይከኣለን። ስምዕኒ እንዶ ክሓተኪ፣ ክንደይ ዕድመኺ? 17 ዝብል ግብረ መልሲ ምስ ሰምዐ ምስ ዕድሚኡ ከወዳድር ድሕሪ ምጽናሕ ብ10 ዓመት ይዓቢ ማለት ድዩ? ኣነ ንባዕለይ ከምዚ ናታ ዕድመ ከለኹ እንድየ ናብዚ መጺአ፣ ኣብ ውሽጢ 10 ዓመት ግና እንታይ ኣፍርየ? ኣታ እዚ ግዜ ክንደይ ይጉይ እንዳበለ ምስ ነብሱ ከዕልል ድሕሪ ምጽናሕ እሞ ኣብዚ ብጀካ ንመሓዛኺ ካልእ ንመን ትፈልጥዮ ኣለኪ? ዋላ ሓደ ዝብል መልሲ ምስ ሰምዐ ሕርቃኑ ሰማይ በጽሐ። ኣቲ ጓል ጥዒ ዲኺ ሕምምቲ? ዋላ ሓደ ካልእ ትፈልጥዮ ዘይብልኪ ንመሓዛኺ ጥራሕ ኣብ ግምት ኣእቲኺ ትመጺ? ሕራይ ምምጻእስ መጺኺ፣ ብድሕሪኸ እንታይ መደብኪ? እንዳበለ ምስ ኣጓጠጠላ ናይ ፍርሃት ምልክት ኣብ ገጻ ምስ ተዓዘበ ክላእ እንታይ ከም ገለ መዓልቲ'ዩ እንዳበለ ምስ ነብሱ ካብ ጸጉሪ ርእሳ ክሳብ ጽፍሪ እግራ ክዕዘብ ድሕሪ ምጽናሕ መግቢኸ በሊዕኺ ዲኺ ዋላስ እንታይ ምስ ሓተታ ኣይበላዕኩን ፍርሓ ከይገደፋ መለሰት። እሞ ገንዘብ ይሂበኪ ዶ ክኸይድ ዋላስ ክሳብ መሓዛኺ ትረኽብያ ምሳይ ክትጸንሒ እንታይ ይሕሸኪ ምስ በላ ኣብ ዘይትፈልጦ ሃገር እሞ ኸኣ መኸዲ ዘይብላ ዝሕግዛ ረኺባ ዝኾነ ይኹን ብዘየገድስ እንተስ ክትመውት ድያ እንተስ ብህይወት ክትጸንሕ ኣብ ናይ ቋሓሰም ግዜ ምስኡ ክትከይድ ወሰነት። ክንዲ ዝኾነ እውን ክሳብ ኣንቀራ ዝበጽሕ ዝተፈላለየ መግቢ ኣዚዙ ከም ትበልዕ ገበረ። መወዳእትኡ ናበይ ከም ዝወስዳ ክሓስብ ጀመረ። ንገዝኡ ከይወስዳ ምስኡ ዝቕመጡ ሓሙሽተ ኣጓብዝ ኣለዉ። ከመይ ዝኣመሰሉ ሰባት ምዃኖም ስለ ዝፈልጥ እንዳርኣየ ሰምዐ በጊዕ ኣብ ማእከል ኣዛብእ ክሕውስ ኣይመረጸን። ጸኒሑ ግና ሓደ ሓሳብ ስለ ዝመጾ ሞባይሉ ካብ ጅብኡ ብምውጻእ ናብ ሓንቲ ፈታዊቱ ምስ ደወለ ኣብዚ ዘለና ከማን በጺሕና ኣለና ኣይትሓዘለይ ደኣ እምበር ኣብዚ ሰዓት ዝኾነ ሰብ ክንሕውስ ኣይንክእልን ኢና ምስ በለቶ ሞባይሉ ዓጸወ። ደዊሉላ ዝጸንሐ ምስ ከምኣ ዝኣመሰላ ኣዋልድ ስለ ትቕመጥ ካብ ምሳና ምስኣ ይሓይሽ ኢሉ እዩ። ንሳ ምስቲ መግቢ ክትቃለስ ንሱ ድማ ምስ መን ከም ዘጸግዓ ሃሰው ይብል ነበረ። ዝከኣሎ እንተጸዓረ ግና ፈጺሙ ክሰልጦ ኣይከኣለን። ኣማራጺ ምስ ሰኣነ እውን ክሳብ ደሃይ መሓዛኣ ትረክብ ናብ ገዝኡ ክወስዳ ወሰነ። ሰዓት 7 ናይ ምሸት ምስ ኮነ ማዕጾ ገዝኡ ከፊቱ ምስ ኣተወ ከምዛ ደገ ገዝኡ ዓው ክብሉ ዘይጸንሑ ድምጾም ብሓንሳብ ሕጥም ኢሉ ብሓባር ኣንፈቶም ናብ ሓደ ወገን ኣቕንኡ እሞ ዝወረዳ ጓል መዓት ናይ ኣጓብዝ ኣዒንቲ ኣብ መላእ ኣካላታ ብቕጽበት ዓለበ። ብጭቕ ክብሉ ኣይተሰምዑን። እንታይ ደኣ ምስ በሎም ግና ኩላቶም ብኣግርሞት ነንሕዶም ተጠማሚቶም ፈዚዞም ደኣ ተረፉ። ኣብዚ ገዛ ሓደ ሰብ ጓል ሒዙ ከይመጽእ ይብሎም ስለ ዝነበሩ ከምኡ ገይሮም ዝተዓዘብዎም። ንሱ እውን ኩነታቶም ስለ ዝተረድኦ ዘረባ ከይተብዝሑ ተላለዩ ኤደን እያ ትበሃል። ንሓደ ክልተ መዓልቲ ምሳና ክትጸንሕ እያ። ኤደን እዞም እቶም ዝበልኩኺ ደቂ ገዛ እዮም። ጥንቅቕ በሊ ግና ፍሽኽ ከይትብልዮም። ጓል እንተርእዮም ከም ገለ እዩ ዝቕየሩ። ሕራይ ዶ? በላ ኣብ እዝና ጽግዕ ኢሉ። ሕጂ ደኺማ ስለ ዘላ ተሓጺባ ክትድቅስ እያ። ነታ ሓንቲ መደቀሲ ክፍሊ ድማ ክትገድፉላ ኢኹም ብምባል መልሶም ከይሰምዐ ሒዝዋ ካብተን ሰለስተ መደቀሲ ናብ ሓንቲ ወሲዱ ቱታ መሳሊ ክዳን ናቱ ብምውጻእ ሂብዋ ነብሳ ክትሕጸብ ናብ መሕጸቢ ነብሲ ኣብጺሑ ናብቶም ደቂ ገዝኡ ምስ ኣበለ ትሒም ትሒም ክብሉ ጸኒሖም ኣድራጋ ሕቶታት ከዝንብሉ ጀመሩ። በየን ጀሚሩ በየን ከም ዝውድእ ሕርብጥ ስለ ዝበሎ ሓንሳብ ዶ ክዛረብ በለ ዓቕሉ ምስ ኣጸበበሉ። ኣይፈልጣን እየ። ኣብ መንገዲ ድማ ረኺበያ። ጋሻ ካብ ኤርትራ ዝመጸት። ናብ መሓዛ ኢላ መጺኣ። ንመሓዛኣ ስኢናታ ኣብ ማእከል ጎደና ቀባሕባሕ ክትብል ረኺበያ። ክሳብ መሓዛኣ ትረክብ ድማ ናብዚ ሒዘያ መጺአ። ኣርባዕተ ነጥቢ። ካብዚኣ ኒኖ ዝኾነ ሕቶ ከይትሓቱ። ግዳ ሓደ ሰብ ብጌጋ ቆላሕ ከይብላ። ንስኹም ስኻ ደሓን፣ ብፍላይ ንስኻ። ፍሉይ ናይ ጓል ሕማም እንዲ ዘለካ ወስ ምስ ትብል ኢድካ ክቆርፀ ምስ በሎ እንዳፍጠጠሉ ንኣባ ማዕረ ክንድኡ ኣይትኽፍኣኒ፣ ንስኻስ ዘይንርእየካ ኮይንና እምበር ተሓቢእኻ ሓሰስ ትብል ትኸውን ምስ በሎ ንሱስ ደሓን ሰብ ዝብለካ ጥራሕ ስማዕ ብምባል ደሓያ ክግብር ብድድ በለ። እታ ዝነብሩላ ገዛ ሰለስተ መደቀስን ሓንቲ ሳሎን ክሽነን ምስ ሽቓቐ ነብሲ መሕፀቢ ዘለዋ እያ። ኩሎም ከዓ ብማዕረ ገዛ ክራይ ይኸፍሉ፣ ናይ ኣስቤዛ ድማ ይዋፅኡ። የግዳስ ንሱ ምስ ሰብ ምድቃስ ስለ ዘይፈቱ በይኑ እዩ ዝድቅስ። እቶም ዝተረፉ ድማ ሓደ ኣብ ሳሎን፣ ኣብተን ክልተ ክፍሊ ድማ በብክልተ ኮይኖም እቶም ኣርባዕተ ይድቅሱ ማለት እዩ። በሊ ንግዚኡ ኣብዚ ደቅሲ ኣጆኺ ኣይትፍርሒ፣ ዋላ ሓደ ዘሰግእ ነገር የብልክን። ምስተን ኣዋልድ ከጸግኣኪ ፈቲነ ግን ኣይሰለጠንን። መፍትሕኺ ሸጊጥኪ ደቅሲ ሓራይ ዶ ብምባል ዘድልዮም ነገር ካብቲ ክፍሊ ከውፅእ ሓቢሩ ኣደቂስዋ ናብ ክፍሉ ኣምርሐ። ንጽባሒቱ ኤደን ካብ ድቃሳ ግዲ ናይቲ ድኻም ኮይኑ ቀልጢፋ ክትበራረ ኣይተረኣየትን። ክንዲ ዝኾነ እውን ጓል ክንሳ ከምዚ ኢላ ብምድቃሳ ነቶም ኣወዳት ቁሩብ ከም ዝብሉ ገበሮም። ካልእ ዝተረፈ ቁርሲ ዶ ምሳሕ ድራር ካብ ምስራሕ ክገላገሉ ድሌቶም። ስምዓኒ ዶ ናይ ብሓቃ ድያ ተዋሒጡላ ማዕረ ክንድዚ ደቂሳ ሰዓት ክንደይ ዘሎ? ዋላ ንምንታይ 100 ሰዓት ዘይኮን ክትርድዋ ዘይትፍትኑ? ምስ ድኻማ እኳ እያ ዘላ። ድሮ ዝነበርኩሞ ህይወት ክትርስዑ? ቅድሚኦም ኣብኡ ስለ ዝመጸ ኩሉ ነገሩን እሪ ቁጽር ኣቢሉ ስለ ዝፈልጥ ንኩሎም ሰጥ ሰጥ እዩ ዘብሎም። ግናስ ኢሉ ካልእ ዘረባ ምስ ጀመረ፣ ደሓን ደሓን እንታይ ክትብል ከም ዘለኻ ፈሊጠ ኣለኹ። ክሳብ ባዕላ ተተስእ ሓደ ሰብ ከይተስእ ብምባል ገዲፎም ወጸ። በብሓደ እውን ብጀካ ኤስሮም ኩሎም ጠብጠብ እንዳበሉ ነናብ ዝደልዩ ኣበሉ። ኤስሮም ኣዝዩ ውዑይ ገንዘብ ድማ ካብ ፈቐድኡ ኤውሮጳ ኣሜሪካን ብዘይጠቐለ ዝስደደሉ ሰብ እዩ። ኣብ ሃገርገር ዝብል ገዛ በይኑ ክቕመጥ ምስ ከኣለ የግዳስ ምስ ሰብ ክኸውን ስለ ዝመረጸ ድሕሪ ኩላቶም ብመንገዲ ነዛ ጓል ሒዝዋ ዝመጸ ሳሙኤል ምስኦም ክሕወስ ዝኸኣለ። ኣታ ከምዛ 10 በጣሕ ዘዋፈረትሲ ማዕረ ክንድዚ ክትድቅስ እንዳበለ ነቲ መደቀሲ ክፍሊ ብሓይሊ ምስ ኳሕኩሖ ጓል ብዘይልባ ተበራመረት እሞ ኣበይ ዘለኹ እንዳበለት ቀባባሕ እንዳብዝሐት ከላ፣ ኣቲ ናይ ኣዴኻ ኣቦኺ ዓራት ጌርክዮ ማዕረ ክንድኡ ክትድቅሲ? ያላ ክፈትዮ ተስኢ ገዛ ኣላዕልዮ እንዳበለ መሊሱ መዓጾ ምስ ቀጥቀጦ ፍርሓታ ክትቆጻጸር እንዳፈተነት ምስቲ ፋሕብትን ዝኣትዎ ጸጉራ መዓጾ ምስ ከፈተት ጸርጸር እንዳበለ ገዛ ክተጻረዩ ምህባር ቴሌቪዥን ወሊኡ እግሩ ኣብቲ ናይ ሳሎን ጣውላ ሰቒሉ ተፈሲሑ ኮፍ በለ። ልባ ዝተዳሕለት ጓል እንታይ ከም ትገብር ሕርበት ስለ ዝበላ ቀባሕባሕ ክትብል ጸኒሓ ገጻ ተሓጻጺባ ክዳና ቀይራ ናብቲ ሳሎን መጺኣ ኮፍ ክትብል፣ ኣቲ ጥዕና ይብልክ እንዲ እንታይ ደይ ክብል ጸኒሒ? ቦሎፎን ክቕደድ ክሳብ ዝደሊ ኣውኣው ምስ በለ ብኩሉ ምሉ ተዳሂላ ስለ ዝኾነት ብጭቕ ክትብል ኣይተሰምዐትን። ነዚ ምስ ረኣየ እንታይ ድንን ድንን ትብሊ? እስከ ቅንዕ በሊ ኢሉ መሊሱ ክድሕላ ሓሲቡ እኳ እንተነበረ የግዳስ ካብቲ ድን ኢላቶ ዝጸንሐት ቅንዕ ኢላ ምስ ጠመተቶ እቲ ፍሉይ ኣጠማምታኣ ተወሪቡ ምኻድ ንልቡ ስለ ዝወግኦ ተረፍ ዘረብኡ ንውሽጢ ሕጥም ኢሉ ተሪፉ ንዕለቱ ብድምጺ ተናዊጹ ከም ዘይጸንሐ ገዛ ሰላም ረኸበ። ካብኡ ንነው ደፊሩ ክጥምት ኣይከኣለን። እንተርፎ ሰሰሪቑ እምበር ምስ መረኖ ግና እንታይ ዝኸውን ዘለኹ እንዳበለ ድላይኪ ግበሪ ብምባል ገዲፍዋ ወጸ። ሳሚ ደሃይ መሓዝኣ ክረክብ ላዕልን ታሕትን እኳ እንተበለ ፈጺሙ ከይረኸበ ክልተ ሰሙን ሓለፈ። ኤደን ተኾነቱን ዳርጋ ጓል ገዛ ኮይና እያ። እቶም ኣወዳቱን ዋላ እኳ እቲ መጀመርታ እንተኣገርገሩ ጸኒሖምሲ ከም ሓፍቶም ተቐቢሎማ እዮም። ብፍላይ ኤስሮም ኣብኣ በጺሑ ጠባይ ብፍጹም ተቐይሩ እዩ። ነዚ ዘስተብሃለ ደገጹ ከማን ከይተገረሙ ኣይተረፉን። ኣብ ልዕሊ ጓል ኣንስተይቲ ዋላ ሓደ ኣክብሮት የብሉን። ጓል ትምጻእ ትኺድ ብጀካ ዕጋበቱ ዋላ ሓደ ኣይግድሾን እዩ። ፍቕሪ እንታይ ኢሉ ሰብ ምስ ዝሓቶ ፍቕሪ ሰለስተ ፊደላት ጥራሕ ኢሉ ዝምልስ፣ ካብኡ ዝተረፈ ብዙሕ ክመራመር ኣይደልን እዩ። ኣሕዋት ኣሓቱ ደይበልሉ፣ ዝተላእኮ ገንዘብ ይበልዓሉ ይሰትየሉ፣ ምስ ዝበሎ ከኣ ኣብ ድሌቱ ከይዱ ይሓድር። ገንዘብ ከም ዝተኸፊቱ ዝተረስዐ ቡምባ ስቕ ኢሉ ጃሕ ጃሕ ዘብሎ፣ ባሕ ክብሎ ከሎ ኣብ ሓንቲ ጣውላ ኣሽሓት ገዲፉ ዝኸይድ። ብገንዘበይ ከም ድሌተይ መን የእውደኒ ዝብል ታቤላ ተሓንጊጡ ዝዛወር ክንዲ ዝኾን፣ ከምቲ ዝብሎ ከም ድሌቱ እዩ። ጓል ደረጃ እንተበጺሕካ እውን ሳላ ገንዘቡ እንተተሳኢኑ ደኺመ ኣይበል ደኣ እምበር፣ ኣብ ነፍሲ ወከፍ ሰዓት ዝኾነት ጓል ብዘየገድስ ክቀያየር ምስ ከኣለ፣ ማዕረ ክንድኡ እኳ እውን እንተዘይተባህለ መኣስ ዘይገብረ ኮይኑ። ሳሙኤል ድማ በንጻሩ ናቱ እዩ። ፈለማ ካብ ገዝኡ ዝተሰደደ ንሱ እዩ። ንገዝኦም ክልውጥ ላዕልን ታሕትን እንተበለ፣ ካብቲ ሕጂ ዘለዎ ሃገር እውን ናብ ኤውሮጳ ዶ ካልእ ክኸይድ ጉድጓድ እንተፈሓረ እምኒ እንተፈንቀለ ከይሰለጦ 10 ዓመት ከቁጽር ዝተገደደ። ናይ ፈለኛ ሞያ ስለ ዘለዎ ግና ዋላ እኳ ክንድቲ ዝድለ ንስድርኡ እንተዘይሓገዘ ንነብሱ ክኸውን ክኢሉ እዩ። ግዜ በብግዜ እንዳተተክአ ምስ መጸ፣ ኤደን ደሃይ መሓዛኣ ከይረኸበት ሓደ ወርሒ ኣሕለፈት። ኣብዚ ውሽጢ ሓደ ወርሒ ብዙሕ ነገር ኣጋጠመ። ኤስሮም ከይተረድኦ ንኤደን ብዓይኒ ፍቕሪ ክጥምታ ጀሚሩ። ክንዲ ዝኾነ እውን ነፍሲ ወከፍ መዓልቲ ንዕናይ እንዳበለ መርኣያ ፍትወቱ ተኺድናቶ ዘይትፈልጥ ዘመን ኣምጽኦ ክዳን እንተኸደነ፣ ጫማ መመላኽዒ እንተገዝአ፣ ኣብ ዝተፈላለዩ መዘናግዒ ቦታታት ወሲዱ እንተዘናግዐ ፈጺሙ ክዓግብ ኣይከኣለን። ዓይኑ ናብኣ ምስ ኣበለ እውን ግዲ ተምሃራ ኢለወን ኣዋልድ ናብ ካልእ ምጥማት ገዲፉ እዩ። እቶም ደቂ ገዝኡ እውን ከይተገረሙ ኣይተረፉን። ኣብ ፍቕሪ ከም ዘሎ ኣይሰሓትዎን። ብኣንጻሩ ግና ሳሚ ናይ ህይወታ ነገር ስለ ዘተሓሳሰቦ እሞ ኸኣ መኸዲ ስለ ዘይብላ ገለ ሞያዳ ትምህርቲ ክትወስድ ኣለዋ ኢሉ ብዙሕ ኣሰላሲሉ። ብዝተኻእሎ መጠን እውን ዝምባለ ከለሊ ጽዒሩ ግን ኣይተዓወተን። ስምዓኒ እንዶ ሳሚ ሓወይ፣ ነዛ ጓል ሒዝካያ ብምምጻእኻ ንዓይ ካብቲ ቅድሚ ሕጂ ዝወዓልካለይ ውዕለታት እዚ እቲ ዝዓበየ ምስ በሎ ኣብ ሓደ ባር ክልቲኦም ኮፍ ኢሎም ዘዕልሉ ዘለዉ። ፍቕራ ዝተጸለልካ ኢኻ ትመስል። ከምዚ ኢልካ ምቕያርካ ብጣዕሚ ዘሐጉስ ነገር እዩ። ሓደራኻ ግና ዘይበሰለት ንእሽተይ ጓል እያ፣ ክትጎድኣ ኢልካ ገለ ከይትፍትን ምስ በሎ፣ እንታይ ክጎድኣ ደኣ ብሓጎስ የሰራስራ እምበር። ግናሲ ኮኮበይ ዝረኸብኩ ዶ ይመስለካ ምስ ሓተተ፣ ንስኻ ምናልባት ኮኮብካ ረኺብካ ትኸውን። እቲ ሕቶ ግና ንሳኸ ኮኮባ ረኺባ ድዩ ምስ በሎ፣ ደሓን እንታይ ግድኻ ትፈትወኒ እያ እንተዘይበልኩኻ ግና እውን ኣይትጽልኣንን እያ። ሓንሳ ሓንሳብ ኣብ ጓል ትዕግስቲ የድሊ። ከመይ ገይረ ከም ዘገጣጥሞ ናባይ ግደፎ። ደሓር ከኣ ንዓይ ረኺባ እንታይ ከፊእዋ? እንተደልያ ኤውሮጳ፣ እንተደልያ ኣሜሪካ፣ ኣብ ድሌታ ከንብራ ይኽእል እየ። ግና ክሓተካ፣ ንስኻ ከ ኣይትፈትዋን ማለት ድዩ? ማለትስ ልዕለይ ክትጭነቐላ ስለ ዝርእየ። እንታይ ኮንካ ኢኻ ኣታ? ነዚኣ ሕንጫል ቆልዓ ከፍቅር ግደፈና እስከ። ንስኻስ እኮ ሓራይ ወዲ 21 ኢኻ፣ ፍልልይኩም ናይ 4 ዓመት ገለ እዩ። ናተይ ናትና ግና ናይ 10 ብጌጋ ከማን ሓሲበ ኣይፈልጥን። ግና ከም ሓፍተይ እሞ ኸኣ ኣነ ከም ዘምጻእኩዋ መጠን ክጭነቐላ ግድን እዩ። ድማ ስቕ ኢልካ ኣሕዋትካ ደም ብዝረሓጾ ገንዘብ ኣይትመካሕ። ንስኻ ብዘይብኦም ጥርሑ ጀሪካን ኢኻ። ጽባሕ ንግሆ ናብራ ምስ ገፋሆም ቁሊሕ ዝብሉኻ ከይመስለካ። ስቕ ኢልካ ኣበድበድ ምባል ገዲፍካ ዝጠቕመካ ነገር ሓዝ። ካብ ዘይኮን ዘረባ ትዛረብ። ንዓናይ ጥራሕ ሕሳብ ከፊሎም ተታሒዞም ወጹ። ሳሚ እዛ ጓል ግዜኣ ብከንቱ ክተጠፍእ የብላን ስለ ዝበለ ተጣፊኡ ኣብ ክልተ ቦታ ትምህርቲ ኣመዝገባ። እንዳ መሻጢትን ቋንቋ እንግሊሽ። ኣታ ሳሚ ሓወይ፣ ንስኻ ገንዘብ ዘይብልካ ካበይ ኣምጺኻ ክተምህረኒ ምስ በለቶ፣ ናቱ ጸገም የብሉን። ሰሚዕኺ ኣለኺ ኤዱ፣ ንግዜኡ ኣብዚ እንዳ መሻጢ ጽንሒ። ኣብ ዝኾነ ግዜ ዝተምሃርካዮ ሞያ መዓስ ከም ዝጠቕመካ ስለ ዘይፍለጥ፣ ዝረኸብክዮ ዕድል ስቕ ኢልኪ ምጥቃም እዩ። ብዛዕባ ቋንቋ ገለ ከይትስከፊ፣ ጽቡቕ ገይረ ኣረዲኤዮ፣ ደሓር ድማ ይፈልጠን እዩ። ኣብቲ ናይ እንግሊሽ ድማ ኣብኡስ ደሓን ጸገም የብሉን። ከይትስከፊ፣ ከም ንእሽተይ ሓፍተይ ዝሓገዝክዋ ዝቖጽሮ። ሓራይ ዶ? ሕጂ ስቕ ኢልኪ ጥራሕ ጽማቕ ክስተይ ምስ በላ፣ ነቲ ጽማቕ ፓፓዮ እንዳመጸወት፣ ኣይ ናይ ኣደኣ ኣቦኣ ኣብ ዘይትፈልጦ ሃገር ሓልዮቱ ዝልግሰላ ሰብ ብምርካባ ብልባ ኣመስጊና ኣድነቐቶ። ካብ ትምህርቲ ምስ ተፈደሰት ክጽበያ ዝጸንሐ ኤስሮም ማይ ዘይጠዓመት መኪና ሒዙ ጥሩምባ ምስ ኣስምዐ፣ ንዓይ ዶ እንዳበለት ቀባሕባሕ ምስ ኣብዝሐት፣ ፊኒስትራ ናይ መኪና ከፊቱ ስማ ብዓውታ ጸዊዑ ኣነ ዝዓይነቱ ብኢዱ ምስ ኣመልከተላ ማዕጾ ከፊታ ልክዕ ክትኣቱ ክትብል ሳሚ ምስ ኮምፕልኡ ኣብቲ ከባቢ ስለ ዝበጽሐ ንሳ ስለ ዘይረኣየቶ ስቕ ኢላ እኳ እንተኣተወት ንሱ ግና ጠሚቱ ምስ መን ከም ዘላ ምስ ኣረጋገጸ ገጹ ጠውዩ ካብቲ ከባቢ ተሰውረ። ናይ መን መኪና ደኣላ ምስ ሓተተት ተኻረየ። ባይት እንተለካ ኮይኑ ድዩ ቅድሚ ሕጂ ብታክሲ ገለ ክትከይድ ርኤካ ኢለ። ገንዘብ እንተሎ ብሰማይ መንገዲ ኣሎ ክበሃል ሰሚዕካ ኣይትፈልጥን ዲኺ? ኣብዚ ዓዲ ጥራሕ ተንቀሳቐስ እምበር ድሌትካ ክትገብር ትኽእል ኢኻ። ግዲ ሓቂ ነዚስ ብስረ ኣውፅኤ ምዝዋር ስለ ዝጸልኣኒ እምበር ብዝኾነ ሎሚ ድራር ናበይ ሓቀይ ጠሚኺ ኣለኺ? ምስ በላ ምጥማይ ጠምየ እንዲ ግና በዓል ሳሚ ከይጽበየና ምስ በለቶ ናቶም እንታይ ጸገም ኣሎ እንዳበለ ቴሌፎን ኣውፂኡ ናብ ሳሚ ድሕሪ ምድዋል ከም ዝድንጊ ሓቢሩ ተፋነዎ እሞ ሓራ ኢሉኒ ኣሎ ኣይትሰከፊ ምስ በላ ስምዓኒ ዶ ክሓተካ ኤስሮም ሓቀይ ሕንቃቐ ተብዝሓላ ኣለኻ እንታይ ስለ ዝደለኻ እዩ ምስ በለቶ ነዚኣ ሕቶ ንሳሚ ኸ ሓቲትክዮ ዲኺ? ክሕግዘኪ ስለ ዝደለኹ ድሓር ከዓ ተፈታዊት ጓል ስለ ዝኾንኪ ምስ በላ ከምኡ እንተኾይኑ ጽቡቕ ብኻልእ ዓይኒ ጠሚትካኒ ከይትኮን ኢለ እዩ። እሞ እንተጠመትኩ ኸ እንታይ ጸገም ኣለዎ ኸ ምስ በላ ጽውው ክትብል ምስ ረኣየ ይጻወተኪ ብምባል ኣርእስቲ ቀየረ። ሳሚ ክድቅስ እኳ እንተፈተነ ቀልጢፎም በዓል ኤደን ገዛ ስለ ዘይተመልሱ ግና ድቃስ ክጠልሞ ኣይተረኣየን። ዓቕሉ ኣጺቡ ከእገርግር ድሕሪ ምጽናሕ ደርጓዕጓዕ ስለ ዝሰምዐ እንዳጎየ ምስ መጸ ንሳ ናይ ዘለዋ ሰኺራ ንሱ ግና ብመጠኑ ተደጋጊፎም ምስ ረኣየ ብጣዕሚ ስለ ዝሓረቐ ንኡ ነው ኣቢሉ ብምድፋእ ንዓ ደጊፉ ናብ መደቀሲኣ ብምውሳድ ኣብቲ ዓራት ቀስ ኣቢሉ ድሕሪ ምድቃስ ጫማኣን ቦርሳን ኣወጻጺኡ ብላዕሊ ኮቦርታ ሸፊኑ ካብቲ ክፍሊ ብምውጻእ ነቲ ኣብ ሳሎን ኣሳፊሑ ዝነበረ ኤስሮም ብክሳዱ ድሕሪ ምእጣት ኣታ የፍቅራይ እንዳበልካስ ክተስክራ ቁሩብ ህልና የብልካን ድዩ እንዳበለ ምስ ጨደረ በቃ ሓንቲ መወራረዲ ኢለ ምስ ኣጣዓምክዋ ጓል ረሲንዋ ምስ ቀጸለት ኣነ እውን ከይተረዳእኒ ተታሒዙ እዩ። ዘይ ክልተ ኢኻ ሰትያ ድሓር ከዓ እንታይ ማዕረ ክንድዚ ትጭድር ትፈትዋ ዲኻ ነዛ ጓል? ኣነ እኮ ይጠራጠር ኣለኹ ምስ በሎ ብዝተፈላለፈ ድምፂ እንታይ ይምልከተካ እስከ እንዳበለ ብቦክስ ክሓርሞ ኢዱ እኳ ወስ እንተበለ ግና ስለ ደንገጾ ህልኩስ ብምባል ገዲፍዎ ናብ መደቀሲ ኣበለ። ኤደን ንግሆ ክትስእ ምስ በለት ርእሳ ስለ ዘህምኣ እንዳበለት ተማዊታ ካብ ዓራታ ብምውራድ ማዕጾ ክፍት ምስ ኣበለት ሳሚ ኢዱ ኣጣሚሩ ደው ኢሉ ምስ ተዓዘበት ብስንባደ ንድሕሪት ኣበለት። ኢሂ ትሰክራ ከምኡ ሓሽልኪ ምስ በላ ብስክፍቲ ኣብ ጽፍራ ክትኣቱ ስለ ዝደለየት ድንን ድንን ኣብዝሐት። ይጻወት የለኹን ጽን ኢልኪ ስምዕኒ። ካልኣይ መዓልቲ ባህ ዘየብል ነገር ምስ ዝርእየልኪ ኣብ ማእኸል ጎደና ክጓሕፈኪ ሃራይ ዶ? መልሳ ከይተጸበየ ማዕጾ ክስበር ክሳብ ዝደሊ ግም ኣቢሉ ካብ ቅድሚያ ምስ ተሰውረ ብኡ መጠን ድማ ልባ ሓፍ ኮፍ በለት። ግብራ ስለ ዘጠዓሳ እውን ብደዋ ርእሳ እንዳሓኸኸት ደጋጊማ ኣሕበለት። ስማዕ ኤስሮም፣ ትማሊ እንታይ ጌርካ ማለት ኣስኪርካኒ? ሓንቲ ኢልካስ ነፍሰይ ክሳብ ዝስሕት ተስትየኒ? ሕጂ ጽቡቕ ዶ ምስ ሳሚ ኣባኢስካኒ? ኤዱ፣ ቀዳማይ ነገር ሓንቲ መወራረዲ ምስ በልኩኻ ሃረ ኢልክኒ። ሽዑ ምስ ረሰንኪ ካልኣይቲ ወሲኽኪ ናይ ዘለኪ ሰኺርኪ። ምሽ ንዓኺ ግደፍ ክብለኪ ንባዕለይ ከማን ግደፍ ዝብለኒ ሰብ የለን ነይሩ። ንሳ እያ በቃ ዓቕምኺ ብክልተስ ማዕረ ክንድዚ። ድሓር ከኣ ሳሚ እንተኾረይ እሞ እንታይ ኣነ እንዶ ብዓብዩ ኣለኹልኪ ምስ በላ ንስኻ ስቕ ኢልካ ኢኻ። ሕጂ ዝገበርካ ጌርካ ከምታ ዘበኣስካኒ ተተዓርቐኒ። ኣብ ሳሎን ገዲፋቶ ጸርጸር እንዳበለት ናብ መደቀሲ ኣበለት። ኣታ እዛ ሰብ እዚኣ እንታይ ርኣትሉ ሳሚ ሳሚ ተብዝሕ? ሳሚ ደኣ ወሪድዎ ንባዕሉ ብክልተ እግሩ ጽቡቕ ገይሩ ደልዲሉ ዘይረገጸ ንዓኻ ኣኹርዒካ ነብር። ሓደ ሓደ ኣዋልድ እኮ ኣያሸየን ሽሻይ ተቐሪቡለን ክሕሰማ። ኣነ ንመዓልቲ ክንደይ ገንዘብ ፈቐዱ የጥፍእ ኣዲኡ ትቁጸሮ። ሳሚ ኸዓ ክለቓቐብ ተኻኺሉ ዘሎ ወዲ ርቐኒ ኸዓ ትብለኒ እምበር ፍቕረይ የሕሊፈ ካብ ዝህብ እሞ ሞት ይቐለኒ። ኣብዚ ገዛ ዶ ሓዊ ክዕጎድ ኮይኑ እንዳበለ ማዕጾ ከፊቱ ከይዓጸወ ናብ ደጊኡ ደኣ በለ። ኤደን ካብታ ምስ ኤስሮም ሰኺራ ገዛ ዝኣተወላ ሰዓት ጀሚራ ሳሚ ገጽ ስለ ዘይሃባ ብዓቕለ ጽበት ሰሙን ገበረት። ብንግሆ ይትስእ፣ ዘሎ በላሊኡ ይኸይድ፣ ኣምሲ ይመጽእ እሞ ዋላ እኳ ክትዛረቦ እንተደለየት ሰላም ኢልዋ ጥራሕ ተሓጺቡ ናብ መደቀሲ ይኸይድ። ካብ ሕጂ ሕጂ ጽቡቕ ገይሩ ክዛረበኒ እንዳበለት ምስናይ ሻቕሎታ ሰሙን ምስ ገበረት ግና ግድን ሎሚ ክዛረቦ ኣለኒ ስለ ዝበለት ኣብ ውሽጢ ገዛ ኮይና እንተተጸበየቶ እኳ ከይመጸ ሰዓት 9:30 ናይ ምሸት ምስ ኮነ ዓቕላ ስለ ዝጸበባ ደገ ከይዳ ምስ ቁሪ እንዳተቓለሰት ምጽባያ ቀጸለት። ሳሚ እንተበልካ ሳሚ መስክር ግና ፈጺሙ ክቕልቀል ኣይተርኣየን። ደጋጊማ ሰዓት ናይ ሞባይላ እንተተዓዘበት እኳ እንትርፎ ንቕድሚት ሰጒማ ሰዓት 10 ክትብል እምበር ነቲ ትጽበዮ ዘላ ወዲ ግና መሰስ ኣቢላ ክተምጽኣላ ኣይተርኣየትን። ኤስሮም እንተኾነ ገና ገዝኡ ኣይኣተወን። እቶም ዝተረፉ ደቂ ገዝኦም ግና ኣብ ውሽጢ ኮይኖም ካርታ ይጻወቱ ነበሩ። ሓደ ካብቶም ኣርባዕተ ግና ኣብ መንጎ ኣታ ኤዱ ደቂሳ ኮይና ድያ? እንታይ ከ ደኣ ለንቂነ ምስ ሳሚ ጽቡቕ ዘለዋ ኣይመስልን ምስ በለ፣ ደሓን ናቶም ገዲፍካ ውራይ ጸወታኻ ግበር እምበር ኣብዚ ገዛ ገለ ፍሉይ ነገርሲ ንዕዘብ ኣለና። መወዳእቱ ጥራሕ የጸብቑ እምበር በለ እቲ ካልእ ወዲ ገዛ። ኡፍ፣ ኣንታ ኣበይ ኣትዩ ይበሃል እንዳበለት መወዳእቱ ብቁሪ ተቐፍቂፋ ገዛ ክትኣቱ ክትብል ግና ሳሚ ህርግ ስለ ዝበላ ብስንባደ ደሪቓ ተረፈት። ንዝረኣየ ክኣምን ስለ ዝተጸገመ፣ ኣቲ ጓል ጥዕይቲ ዲኺ ሕምምቲ? ምሸት ምድሪ እንታይ ትጽበዪ ኣለኺ? ኣሃ፣ ኤስሮም ኣያቶም ኮይኑ ድዩ? ከመይሲ ኢሉ ኣይመጽእን እዩ። ሰላሕ ኢልኪ ገዛኺ እተዊ። ደሓር ከ መን ኣሚጹኒ ገለ ኢልኪ ክትጠርዒ ኢኺ። በዚ ጸልማት ኣብዚ ተገቲርኪ ኣግባዕቢዑላ ገዲፍዋ ንውሽጢ ኣተወ። ዋላ እኳ ክትዛረብ ሓሲባ እንተነበረት ግና ንኡ እንዳተጸበየት ኤስሮም ስለ ዝበላ ሕርቃና ስለ ዝገንፈለ ኣብ ጎረሮኣ ተሓኒቑ ምውጻእ ኣበየ። ግን እውን ዘረባ ከይወሰኸት ደድሕሪኡ ብምእታው ኣብ ክፍላ ከይዳ ዘሊላ ናብ ዓራታ ዓለበት። ኤስሮም ግድን ደልየኪ ኣለኹ ብምባል ቀዳም ፋዱስ ንኤደን ኣብ ካፈ ቆጺሩ ኣነ ዝበለ ሞባይል ምስ ሃባ ፈለማ ምቕባል እኳ እንተኣበየቶ የግዳስ ናይቲ ምሳይ ከለኺ ዝሰኸርክዮ ይቕሬታ መሕተቲ ስለ ዝበላ ካይፈተወት ተቐበለቶ። እዚኣ ሞባይል ብጀካ ናተይ ቁጽሪ ናይ ካልእ ክትምዝግብ ኣይፍቀደልናን እዩ። ሲም ካርድ ኣብ ተባኮ ኣለኪ ምስ በላ፣ እቶም ካልኦት ከ ሰብ ኣይኮኑን ኮይኖም ድዮም ምስ በለቶ፣ ሳሚ ማለትኪ ድዩ ምስ በላ፣ ስምዓኒ እንዶ ንስኻ ምስ ሳሚ ግና እንታይ ዘለካ? ሳሚ ሳሚ ትብል 10 ግዜ ምስ በለቶ፣ ንስኺ እምበር ምስ ሳሚ እንታይ ዘለኪ እንዳበላ ኩሎም ሳሚ ብስራሕ ምኽንያት ኣብቲ ካፈ ስለ ዝጸንሐ ሃንደበት ሕርግ ምስ በሎም ልቢ ኤደን ብስንባደ ዝኣክል ኣስመራ በጺሓ ተመልሰት። ነዚ ዘስተብሃለ ኤስሮም ኣታ እዛ ሰብ ምስዚ ወዲ እንታይ ዘለዋ መስቀል ዝረኣየ ሸይጣን ክትከውን እንዳበለ ምስ ነብሱ ነቲ ንሰላምታ ኢዱ ዘርጊሑ ዝነበረ ሳሚ ብሓይሊ ከይተረድኦ ጭብጥ ኣበሎ። በሉ ዕላልኩም ቀጽሉ ከይከልፈልኩም ምስ በለ እውን ክኸደሉ ጸሎት ከብጽሕ ስለ ዝጸንሐ ሕራይ ኣብ ገዛና የራኽበና በለ ኤስሮም ተቐዳዲሙ። ንሳ ግና ዋላ ደኣ ትሰንብድ ደኣ እምበር ክኸይድ ድሌት ኣይነበረን። ግና ትገብሮ ስለ ዘይነበራ ከይፈተወት ብዓይና ኣፋነወቶ። ነዚ ዝረኣየ ኤስሮም ኣንታ ስሕብ ኣቢለ ዶ ብቴስታ ክኣቱ ኣሕ ፍቕሪ ሒዙኒ ኮይኑ እምበር ንዓኽስ ኣነ ኤስሮም ጓል ደፊራ ዘይጥመተንስ በዚኣ ክድፈር? ኣንታ ንመዓልቲ ዝደለኻ ጓል ከም ዝቀየር ሕሹኽ ዝብላ ዶ ስኢና? ደሓር ከኣስ ከመይ ኢሉ ወርቅን ጨርቅን ሓደ ዝኾነ? እንዳበለ ምስ ነብሱ ክማጎት ጸኒሑ። ኪድ እምበር ኣርክብዮ ሓደ ኣፊቱ ምስ በላ፣ ሓቀይ ብጣዕሚ ነግራም ኢኻ፣ ወረ ንዓነ እንዳበለት ገዲፋቶ ብድድ በለት። ሰንበት መዓልቲ ሳሚ ንደገ ምስ ወጸ፣ ጥዕምቲ ፍልይቲ መግቢ ሰሪሓ፣ ኣብ ወረቐት ድማ ገለ ጽሒፋ ቀስ ኢላ ናብ መደቀሲ ሳሚ ሒዛቶ ክትኣቱ ኤስሮም ስለ ዝረኣየ፣ ክሳብ ትወጽእ ተጸብዩ፣ መዓጾ ቀስ ኣቢሉ ምስ ከፈተ፣ ሰብ ዝበሃል ስለ ዘይጸንሖ፣ ንውሽጢ ምስ ኣተወ ሃነን ዘብል ጥዑም ጨና ምስ ተቐበሎ፣ ምሽ ዶ ግረ እምባ ፈሊኻ ምሃብ እንዳበለ ኣብቲ ዓራት ኮፍ ድሕሪ ምባል፣ ኢዱ ሰዲዱ ሓመድ ገበሮ ጽርግርግ ኣቢሉ ምስ በልዐ፣ ነቲ ጽሑፍ ከንብብ ጀመረ። ሳሚ ሓወይ፣ ንዓይ ሓሊኻ ማዕረ ክንድኡ ከም ዝሓረካ ዝስሕቶ ጉዳይ ኣይኮነን። ግና ንስኻ ገጽ ኣብ ዝጸወካለይ ቁጽሪ፣ ኣነ መተንፈሲ ይስእን ኣለኹ። ድሕሪ ሕጂ ብጌጋ እኳ ጥቓ መስተ ኣይክቐርብን እየ። ብጀካኻ ኣብዚ ዓዲ ሰብ ዶ መን ኣለኒ እዩ? መተዓረቒ ጥዕምቲ ጸብሒ ሰሪሐልካ እንድየ። ነዚኣ ምስ በላዕካ ፍሽኽታኻ ክትልግሰለይ ይምሕጸነካ ዝብል ምስ ኣንበበ፣ ጓልታ ከም ገለ ብጀካኻ መን ዶ ኣለኒ ኸኣ ትብለኒ ኸኣ እምበር። ኬፋተይ ገዲፈ ምሳኺ ቀንፈዘው ዝብል ዘለኹ ሰብ ዶ ኣይኮንኩን? ክንዲ ጽቡቕ ዝኸደንኩ፣ ጽቡቕ ዘርገጽኩ፣ ንጣብ ምስጋና ክስእን እሞ የለን እንዳበለ ነቲ ወረቐት ኣብ ሽሕ መታቲሩ፣ ነቲ ሸሓነ እውን ሓቢኡ ብምውሳድ ናብቲ ዘይተሓጸበ ኣቑሑት ሓዊሱ፣ ነቲ ዝበታተኾ ወረቐት ድማ ኣብ ሽቓቕ ኣእትዩ ብማይ ኣወራሪዱ ጸርጸር እንዳበለ ኢዱ ተሓጺቡ ካብቲ ከባቢ ተሰውረ። ጓል ዓይኒ ዓይኒ ሳሚ እንተርኣየት እኳ ዋላ ሓደ ፍሉይ ነገር ክትዕዘብ ስለ ዘይከኣለት፣ ይቕሬታይ ኣይተቐበሎን ኮይኑ ማለት ድዩ እንዳበለት እንተፍጠጠትሉ እኳ፣ እንትርፎ ኤስሮም ከስሕቕ እንተዘይኮይኑ እምበር፣ ናይ ሳሚ ዘረባስ ወይከ። ኣላ ኤዱ፣ ኣይትድከሚ፣ ኣነ ኣብዛ ብርኽቲ ከብደይ እትያ፣ ምስ ሳሚስ ገለ ሒዙኪ ኣሎ ጉድኪ ደኣ ይፈለጥ እምበር እንዳበለ ከሎ ምስ ነብሱ፣ ሳሚ መጻኹ ኢሉ ካብቲ ዕሙር ዕራር ተሲኡ ናብ ሽቓቕ ምስ ከደ፣ ንሳ ኣርኪባ ወዲኡ ክሳብ ዝወጽእ ክትጽበዮ ድሕሪ ምጽናሕ፣ ስምዓኒ እንዶ ሳሚ፣ ካልእስ ይትረፍ ካብዞም ደቂ ገዛና ሓቢኤ መግቢ ሰሪሐልካስ የቐንየለይ ኣይትብለንን ምስ በለቶ፣ እንታይ እያ ትብል ዘላ እዛ ጓል እንዳበለ ገዲፍዋ ክኸይድ ክብል፣ ሃራይ ናይቲ መግብስ ደሓን፣ ነቲ ጽሑፍ ኣንቢብካ ከም ቀደምካ ዘይትኮን ምስ በለቶ፣ ኤዱ፣ ተሓቢእኺ ኣረቂ ገለ ለሚድኪ ዲኺ? ሓቀይ ተሓፍትቲ ኣለኺ? ምስ በላ፣ ሕርቃና ሰማይ ስለ ዝበጽሐ፣ ደርጓዕ ደርጓዕ እንዳበለት ናብ መደቀሲኣ ማዕጾ ብሓይሊ ከፊታ ዓጽያ፣ ኣብ ዓራት ዘሊላ ብምዕላብ ደጋጊማ ኣንጸርጸረት። ንሱ ግና ዕጥጥ ከይበሎ ናብቶም ደቂ ገዝኡ ከይዱ ምስ ተሓወሰ፣ ኤስሮም ብግዲኡ ተሲኡ ክከታተሎ ስለ ዝጸንሐ፣ ናብ መደቀሲ ክፍሊ ኤደን ብምእታው፣ ኤዱ፣ ከይትኩሪ ደኣ እምበር፣ ንሳሚ ዘዳለኽያ መግቢ ኣነ እየ በሊዐዮ ምስ በላ፣ ሕርቃና ተውጽኣሉ ሰብ ክትደሊ ጸኒሓ ግዲ ብጸጉሩ ሒዛ ምንጭጭ ምስ ኣበለቶ፣ ኤዱ፣ ኣቲ ቀትልክኒ እምበር እንዳበለ ብሓይሊ እልይ ምስ ኣበላ፣ ንሳ ኣብ ዓራት ክትኣልብ ከላ፣ ንሱ ድማ ነብሱ ክቆጻጸር ስለ ዘይከኣለ፣ ኣብ ልዕሊኣ ኣሊቡ ከንፈሩ ምስ ከንፈራ ስለ ዝተጋጨወ፣ ነቲ ገዛ ብዓወት ክልተ ስለ ዝገበረቶ፣ ኣወዳት ብዘይ ልቦም ናብቲ ድምጺ ምስ ኣበሉ፣ ንዝረኣይዎ ክኣምኑ ተጸገሙ። ሳሚ ብፍላይ ብጣዕሚ ስለ ዝሓረቐ፣ ኢዱ ኣሚኹ፣ ነቲ ኣብ ልዕሊ ኤደን ዝነበረ ኤስሮም ብሓደ ኢዱ ስሕብ ድሕሪ ምባል፣ በቲ ብፈለኛ ሞት ዝላደየ ኢዱ ገይሩ ከሰሓሎ ጀመረ። ነዚ ምስ ረኣየ ደቂ ገዝኡ ቅድሚ ትንፋስ ወዲ ሰብ ምሕላፉ ገላገልዎ። ብኣፍንጭኡ ኣይትበል ብኣፉ ደም ንደም ኤስሮም ኮነ። ሳሚ እውን ዘረባ ከይወሰኸ፣ ነታ ኣብ ዓራት ብፍርሒ ተጨቢጣ ዝነበረት ኤደን ብኢዳ ጎቲቱ ካብቲ ዓራት ድሕሪ ምውራድ፣ በታ ዝሓዛ ካንሸሎ ከፊቱ ንደገ ብምስንዳው፣ ኪዲ ንስኻ እብርቲ፣ ባዕልኺ ምስኦም ትስሕቒ ሽዑ ኸኣ ተእውዪ። ካብ ድሕሪ ሕጂ ኣብዚ ገዛ ኣለኒ ኢልኪ ከይትመጺ። ምስ ትመጺ ድማ ሓኒቐ ፈረጥ ከብለኪ። ማዕጾ ካንሸሎ ብሓይሊ ገም ኣቢሉ ምሸት ምድሪ ኣብቲ ጸላም ከምታ ዘላታ ክዳን እኳ ከይደረበት ገዲፍዋ ንውሽጢ ኣተወ። ሕልሚ ድዩ ጋህዲ ዝኾና ጓል ድማ ብደዋ ክተንቀጥቅጥ ጀመረት። ኣታ ሳሚ ሓወይ በጃኻ ክፈተኒ። ጸጋዒ ንስኻ እንዲኻ፣ ናበይ ኢኻ ክኸዶ? ሳሚ ሓወይ፣ ኣነ ዝበደልክዎ የብለይን፣ ባዕሉ እዩ መጺኒ። ኣነ ምስኡ ዋላ ሓደ ርክብ የብለይን። በጃኻ ሳሚ ሓወይ እንዳበለት ማዕጾ ደጋጊማ ኳሕኳሐት። ኣብ ሽዑ በጺሑ ብርቱዕ ቁሪ ስለ ዝነበረ ምስቲ ስንባደ ተሓዊስዎ ኣብ ኣንታርክቲካ ጥራሕ ነብሳ ዘላ መሰለት። ሳማ ሓወይ በጃኻ፣ ምሽ ተሓልየለይ ኢኻ፣ ምሽ ዘይትፈልጠኒ ክንስኻ፣ ኣብ መንገዲ ረኺብካ ኣጸጊዕካ ትምህርቲ ካብ ዘይብልካ ተምህረኒ ኣለኻ። በጃኻ፣ ካብዚ ምስ ዝኸይድ ሰብኣይ ክኸውንኒ። በጃኻ ሳሚ ሓወይ ኣብ ገለ ከይወድቕ፣ በጃኻ ምእንቲ ኣዴኻ ሓፍትኻ ክትብል እንዳበለት ደም ነብዐት። ደቂ ገዝኡ እንተኾኑ እቶም ክልተ ንኤስሮም ቀዳማይ ረድኤት ክገብሩ ክጓየዩ ከለዉ፣ እቶም ዝተረፉ ክልተ ድማ ናበይ ወሲድካያ እንዳበሉ ንሳሚ የፋጥጡ ነበሩ። ሰሚዕኩም ኣለኹም፣ እዚ ገዛ ብሽመይ ተኻርየ ዘለኹ ሓቀይ? ዘረባ ተብዝሑ እንተኾንኩም ንኩላኹም ምስኣ ክጉሕፈኩም እዩ። ብሰንካ ስድራይ ከይሓገዝኩ ኣብ ቤት ማእሰርቲ ክበሊ? ብሰንካ ዶ ኣይኮንኩን ኣብዚ መዓት ኣትየ? ብሰንካ ዶ ኣይኮንኩን ምስዚ ዝፈትዎ ሰብ ዝበኣስ ዘለኹ እንዳበለ ቆጠ ቆጠ ምስ በለ፣ ደሓን በለ ሕድእ ክትብል ፈትን። ንሕናስ ከም ጓል መጠን እሞ ኸዓ ንእሽተይ ኣብ ዘይትፈልጦ ዓዲ ምስ ጸልማት መፍቶ ሰኽራማት ከይትኮን ኢልና እምበር፣ ካብኣ ደኣ ንስኻ እንዶ ትቐርበና። ደሓር ድማ ባዕልኻ ኣምጺኻያ ድሌትካ ግበራ ጥራሕ በኣሲ ንበሎ ብምባል ገዲፎሞ እል ይበሉ። ኤደን ብምሒር ሳሚ ምባል ጎረሮኣ ተለኪቱ መወዳእትኡ ብቁርን ካልእን ዓቕሚ ስኢና ነብሳ ስሒታ ኣብ ኣፍ ደገ ካንሸሎ ዘርግሕ ኢላ ሰጣሕ በለት። ሳሚ ሓወይ በጃኻ፣ ምሽ ተሓልየለይ ኢኻ፣ ምሽ ዘይትፈልጠኒ ክንስኻ ኣብ መንገዲ ረኺብካ ኣጸጊዕካ ትምህርቲ ካብ ዘይብልካ ተምህረኒ ኣለኻ። በጃኻ ካብዚ ምስ ዝኸይድ ሰብኣይ ከውኒ፣ በጃኻ ኣብ ገለ ከይወድቕ፣ በጃኻ ምእንቲ ኣዴኻ ሓፍትኻ ክትብል እንዳበለት ደም ነብዐት። ደቂ ገዝኡ እንተኾኑ እቶም ክልተ ንኤስሮም ቀዳማይ ረድኤት ክገብርሉ ክጓየዩ ከለዉ፣ እቶም ዝተረፉ ክልተ ድማ ናበይ ወሲድካ እንዳበሉ ንሳሚ የፋጥጡሉ ነበሩ። ሰሚዕኩም ኣለኹም፣ እዚ ገዛ ብሽመይ ተኻርየ ዘለኹ ሓቀይ? ዘረባ ተብዝሑ እንተኾይንኩም ንኩላኹም ምስኣ ክጉሕፈኩም እዩ። ብሰንካ ስድራይ ከይሓገዝኩ ኣብ ቤት ማእሰርቲ ክበሊ? ብሰንካ ዶ ኣይኮንኩን ኣብ ዘይመዓተይ ኣትየ ነይረ? ብሰንካ ዶ ኣይኮንኩን ምስ ዝፈትዎ ሰብ ዝበኣስ ዘለኹ እንዳበለ ቆጠ ቆጠ ምስ በለ፣ ደሓን በል ሕድእ ክትብል ፈትን። ንሕናስ ከም ጓል መጠን እሞ ኸዓ ንእሽተይ ኣብ ዘይትፈልጦ ዓዲ ምስዚ ጸልማት መፍቶ ሰኽራማት ከይትኮን ኢልና ኢና እምበር፣ ካብኣ ደኣ ንስኻ እንዶ ትቐርበና። ደሓር ድማ ባዕልኻ ኣምጺኻያ ድሌትካ ግበራ ጥራሕ በኣሲ ንበሎ ብምባል ገዲፎሞ እል በሉ። ኤደን ብምሒር ሳሚ ሳሚ ምባል ጎረሮኣ ተለኪቱ መወዳእትኡ ብቁርን ካልእን ዓቕሚ ስኢና ነብሳ ስሒታ ኣብ ኣፍ ደገ ካንሸሎ ዘርግሕ ኢላ ሰጣሕ በለት። ኤስሮም ነቶም ኣለይ መለይ ዝብልዎ ዝነበሩ ደቂ ገዝኡ ብሓይሊ ካብቲ ኮፍ ዝበልዎ ፈንጢሱ ብምትሳእ፣ ናበይ ወሲድዋ ኤደን ኣበይ ኣላ እንዳበለ ነቲ ገዛ ምስናይ ደርገፍገፍ ሃሰስ ክብሎ ድሕሪ ምጽናሕ ስለ ዝሰኣና፣ ካንሸሎ ከፊቱ ንደገ ምስ ወጸ፣ እታ ጓል 17 ዓመት ኤደን ኣብ ኣፍ ማዕጾ ተዘርጊሓ ምስ ረኣየ ብስንባደ ዝኣክል፣ "ኤደን፣ ኤዱ!" እንዳበለ ድንን ድሕሪ ምባል፣ ዋላ እኳ ብናይ ማህረምቲ ሳሚ ቆሲሉ እንተነበረ፣ ዘለዎ ሓይሊ ተጠቂሙ ሰፍሲፉ ናብ ውሽጢ ገዛ ብምእታው ኣብ ሳሎን ኣደቂሱ፣ ኣፍ ልባ ብክልተ ኣእዳዉ እንዳጸቐጠ፣ ሽማ ብተደጋጋሚ እንዳጸውዐ፣ ብኣፉ ከይተረፈ ትንፋስ እንዳሃበ፣ ነብሳ ናብ ንቡር ክመልስ ልዕሊ ዓቐን ተቓለሰ። ደሓን ትእቶ ግና መወዳእትኡ ተበራበረት እሞ፣ ዓይና ብድብዝዙ፣ "ሳሚ ሓወይ፣ ይቕሬታ" ምስ በለት፣ ንዕለቱ ሽም ሳሚ ምስ ሰምዐ፣ ሕርቃኑ ልዕል እኳ እንተበለ፣ የግዳስ ከምዚ ኢላ ገለ ክብላ ስለ ዘይመረጸ፣ ሰፍሲፉ ናብ ክፍሉ ብምውሳድ፣ ኣብ ዓራቱ ቀስ ኣቢሉ ብሕቖኣ ኣደቀሳ እሞ፣ ዓይኒ ዓይና ክዕዘብ ጀመረ። ድሕሪ ቁሩብ ቀባሕባሕ ምባል ግና፣ ተሲኣ ቁሪ ቁሪ ስለ ዝበላ እንዳንፈጥፈጠት፣ እንታይ ይገብር ከም ዘሎ ምስ ተወከሰቶ፣ "ሕጂ ስቕ ኢልኪ ዘረባ ከይተብዝሒ፣ ሳሚ ሳሚ ትብልዮ ኣውጺኡ ግሒፉኪ ነብስኺ ስሒትኪ ኣብ ኣፍ ማዕጾ ኣነ ረኺበኪ። ሳላ ዘምጻእኩኺ ድማ ህይወት ዘሪእኺ" ምስ በላ፣ ስለቲ ጽቡቕ ነገርካ እንዳመስገንኩ ግና ናይ ብልቡ ድዩ ሳሚ ከምዚ ኢሉ ጨኪኑ ምስ በለቶ፣ ኣንቲ ጓል የሕመኪ ድዩ? ክተጸልልና ይመስለኒ ተዓጢቓ። እንታይ ድየ ዝብለኪ ዘለኹ? እንታይ ኢኺ ክንዲ ሓልዮት ዘርኣኺ ሳሚ ሳሚ ትብሊ? ደሓር ድማ ክስዕመኪ ሓሲበ ኣይኮንኩን። ሚዛነይ ክሕሉ ስለ ዘይከኣልኩ እየ ከምዚ ከም ገለ ሰብ ከይትሓስብኒ። ንግዜኡ ዋላ ሳሚ እንተበልኩ እውን ክሰምዓኪ ስለ ዘይክእል ሰላሕ ኢልኪ ብዘይ ዘረባ ናብ ክፍልኺ ትኸዲ ትእዛዝ ዝመስል ኣመሓላሊፉ ገዲፍዋ ናይቲ ዝተሓረሞ ቃንዛ ስለ ዝገበረሉ ኣእ እንዳበለ መልሳ ከይሰምዐ ወጸ። ሳሚ ዋላ እኳ ንኤደን ኣውጺኡ እንተሰንደዋ የግዳስ ናብ ክፍሉ ምስ ኣተወ ልቡ ስለ ዘይረግኣሉ ክምለሳ ሓሲቡ ነይሩ። ኤስሮም ሒዝዋ ክኣቱ ምስ ረኣየ ግና ንሱ ክገብሮ ዝሓሰበ ስለ ዝሸፈነሉ እንቋዕ ጥራሕ ንገዛ ኣተወት ኢሉ ሸለል ዝጋበዛ። ኤደን ዋላ እኳ ነብሳ ጽቡቕ ገይራ እንተረጋግአት፣ ሳሚ ግና ፈጺሙ ገጽ ክህባ ኣይተርኣየን። ክትዛረቦን ዝከኣላ ሒኽ እንተበለት፣ ጨው ዝበዝሖ ጽሑፍ ኮይኑ ምልካፍ ኣበያ። ብኡ መጠን ድማ ኣብቲ ገዛ ምህላዋ ጭንቀት እንዳፈጠረላ መጸ። ነዚ ዘስተብሃለ ኤስሮም፣ ሃገርገር ዝብል ገዛ በይነይ ምእንቲ ክብል ክካረ ጥራሕ ንዕናይ እንዳበለ ምስ ረበሻ፣ ካብ ኣብዚ ኮይነ ሎሚ ዶ ጽባሕ ሳሚ ክዛረብ እንዳበልኩ ዓይኒ ዓይኑ ዝርኢ ምኻድ ይሓይሽ ኣብ ዝብል መደምደምታ በጽሐት። ግን ዝኾነ እውን ቅድሚ ምኻዳ ክትሕብሮ ስለ ዝደለየት፣ ካብ ስራሕ ተፈዲሱ ክሳብ ዝመጽእ ኣብ ኣፍ ደገ ኮይና ክትጽበዮ ጸኒሓ፣ ግድን ዝዛረበካ ነገር ኣሎ ብምባል ናብ ሓደ ካፈ ሒዛቶ ከደት። ሳሚ ሓወይ፣ እቲ ሓደ ግዜ ንዓኻ ኢለ ዘዳለኽዎ መግቢ ኤስሮም በሊዕዎ ምስ በለኒ፣ ሓሪቐ ከበኣሶ ክብል ኣብ ልዕለይ ምስ ወደቐ ብዘይ ልበይ የእውየ እምበር ብካልእ ኣይኮነን። መጀመርታ ብልቢ ይቕረ ግበረለይ ምስ በለቶ፣ ስቕ ኢልኪ ጥራሕ ዘረባ ገዲፍኪ ናብቲ ዘምጻእኪ ጉዳይ እተዊ ምስ በላ፣ ሕራይ በል ደሓን ኣይትሕረቕ፣ ኣመና ስለ ዝኸበድካኒ ምስ ኤስሮም ገዛ ክካረ ወሲነ ኣለኹ እሞ ክኸይድ ዋላስ ክተርፍ ምስ በለቶ፣ ኣቐዲምኪ ዝወዳእክዮ ነገር እንታይ ግበሪ ትብልኒ ኣለኺ? ኪዲ ጽርግ በሊ ኢልዋ ብጎፋ ገዲፍዋ ከደ። እንታይ ወደይ ጠባይ ዘይርድኣካ፣ በዚ ይሓሊ በዚ ድማ የካይደኒ እንዳበለት ንሳ እውን ካብቲ ካፈ ወጸት። ኣብ መንገዲ ሳሚ ግና ጥዕምቲ መግቢ ኣንቢብካዮ ዶ ገለ ዝበለቶ ስለ ዝተዘከሮ መግቢ ገለ ክትብል ሓቂ ባዕ እንዳበለ ከይተረድኦ ገዛ በጽሐ። ኤስሮም ኣሕዋቱ ደው ይበልሉ ሳልኦም እንታይ ተሳኢኑ ኣይ ሰሙን ሳልስቲ ኣነ ዝበለ ገዛ ኣሽሓት ዝኽፈሎ ተኻርዩ ክዳውንቲ ክጠርንፍ ዝብል ቃል ምስ ኣውፀአ ክትከይድ ምስኡ ወሲና እኳ እንተኾነት የግዳስ ናይ ሓቂ ስለ ዘይመሰላ ማዕረ ክንድኡ ይቕልጥፉን ስለ ዘይበለት ቀባሕባሕ በለት። ቀባሕባሕ ግና ሳሚ ሓወይ በጃኻ ተረፈ በለኒ ዘምስል ነይሩ። ሳሚ ዋላ እኳ ብውሽጡ ክትከይድ ባሕ እንተዘይበለ ግና ዋላ ሓደ ክብል ኣይተሰምዐን። ዓይን ዓይኑ ጠሚታ ግብረ መልሲ ምስ ሰኣነት ነቲ ኤስሮም በብግዜኡ ዝገዝኣላ ክዳውንቲ ጠርኒፋ ንምብጋስ ድልውቲ ኮነት። ደገ ገዝኦም ምውጻእ በዓል ኤስሮም ካብቲ ገዛ ኣሐጒሶምን ኩሎም ተደናፈቑ። ዋላ እኳ ኣብ ዝደለይዎ ግዜ ከይዶም ከም ዝረኽብዎ እንተፈለጡ፣ የግዳስ ምልማድ ሕሱም ስለ ዝኾነ እሞ ኸኣ ኣብ ውሽጦም ብፍላይ ኤስሮም ሰሪጹ ስለ ዝነበረ ሕብጭብጭ በሉ። ግና ህይወት ከምኡ እያ፣ ተኣኻኽብ፣ ተሓዋወስ፣ ተፋቐር እሞ መሊሳ ድማ ፋሕ ብትን ተእቱ። መስርሕ ናይ ምንባር ስለ ዝኾነ ግና ዝሃበካ ኣሚንካ ምቕባል እዩ። ደሓር ድማ ኩሉ ግዜ ከምቲ ዝሓሰብካዮ ኣይንበርን ከም ዝኾነልካን ከም ዝጸንሓካን እምበር ካብ ኮነ ስንኻ ነኺስካ መፈጸምታ ህይወትካ ብተስፋ ምምዕዳው እዩ። ተስፋ ስንቂ ናይ ወዲ ሰብ እዩ። ተስፋ ዘይብሉ ሰብ ልክዕ መኪና ብዘይ ጎማ እዩ። ካብ ኮነ ምፍልላይ ሕሱም እኳ እንተኾነ ካብ ኣኻኽቦ ይፍጠረልና ምባል ሓሊፍካ ምጭናቕ ፋይዳ የብሉን። ሕጂ እውን ደጊማ ደጋጊማ ጠመተቶ። ሳሚ ቁልሕ ክብል ኣይተራእየን። ከም ሰብ ረኺቡ ዘምጽኣ ንሱ እዩ። ንኡ ገዲፋ ምስቲ ኣብቲ ገዛ ዝጸንሓ ክትወጽእ ቅኑዕ ኮይኑ ስለ ዘይተሰምዓ ከብዳ ሕብጭጭ በላ። ከይተረድኣ እውን ንብዓት ጠብጠብ ከተብል ጀመረት። ሳሚ እውን በጃኺ ተረፊ ነዚ ገዛ ብርሃን ኮንኪ ኢኺ እንዳበለ ብውሽጡ ጸሎት ናብ ፈጣሪ እኳ የብጽሕ እንተነበረ ኣብ ኣውጺኡ ተረፊ ክብላ ግና ኣይተሰምዐን። እሞ ኣሕዋት ገዛይ ገዛኹም እዩ። ኣብ ድሌትኩም ሰዓት ምጽኣኖን ክመጻኩም እዩ። ዋላ ሳሚ ኣይትጥፋእ ድሕሪ ምባል ብኢዳ ሒዙ ማዕጾ ናይ መኪና ከፊቱ የእትዩ ሞተር ኣተስቲኡ ብልዑል ፍጥነት ካብቲ ከባቢ ዕልይ በለ። ህይወት ኣብ ሓድሽ ገዛ ሓደ ኢላ እኳ እንተጀመረት፣ የግዳስ ሰዓት መጸ ነብሳ ስኽፍክፍ እንዳበላ ተሸገረት። ፈጺማ ክትረግእ ኣይከኣለትን። ኤስሮም በንጻሩ ጸሓይ በሪቐሉ እዩ። እንታይ እሞ ነቲ ገዛ ኣቑሑት መሊእዎ ይገርም እዩ። ኣቑሑት ብኣቑሑት ድማ ኣነ ዝበለ ዝኸበረ ዋጋ እምበር ኣሕዋቱ እንተዝርእይዎ ነይሮም፣ ኪንስኻ ፈቐዶ ኣሜሪካ ኤሮጳ ንቀያየር ብዘይ ቀልዓለም ምስ በልዎ ነይሮም። ሳላ ኤደን እምበር ኣብ መስተ ደኣ ፈቐዶ ምስ ተደርበየ ነይሩ። ዋላ ደኣ ሰሪሑ ኣየምጻእ ደኣ እምበር ካብ ኣብ መስተን ኣዋልድን ዘጥፍኦ ኣብ ዝጠቅም ንብረት ከውዕሉ ይምረጽ። ሓር ደኣ ምናልባት ከፍእ ምስ በለቶ በብሓደ ኣውጺኡ ከይሸጦ እምበር ናብ ቤት ትምህርቲ ባዕሉ ኣብጺሑ ዝመልሳ ንዓ ከሐጉስ ዘይገብሮ ነገር የለን። የግዳስ ንኤደን ግና ጉዳይ ኣይመስልን። ሳሚ ተግባራት ኤደን ኣብ ሓንጎሉ እንዳመጸ ድቃስ ከልኦ፣ ካብ ደገጹ ሕልፍ ብዝበለ ሓልዮት ኣክብሮት ተርእዮ እንዳተጠንጠነ ኮፍ ከልኦ። ክንዲ ዝኾነ እውን ናብ ቤት ትምህርታ ብምኻድ ተሓቢኡ ርእይዋ ይምለስ ግና ከይዱስ ክዛረብ ኣይመረጸን። ካብ ኤደን እንታይ ከም ዝደሊ ንጹር መልሲ የብሉን። ግና በቃ ስቕ ኢሉ ይናፍቓ፣ ብኡ መጠን ድማ ኣብ ከመይ ኩነታት ኣላ እንዳበለ ይጭነቐላ። ሕክምና ከይዱ ልቡ እንተዝምርመር ግና ቦታ ተጋጊኻ ኣለኻ ምስ በልዎ ነይሮም። ምናልባት ዶ ኤደን መልሲ ምሃበቶ ነይራ? ኩሉ ነገር ሕውስውስ ኢልዎ። ክንዲ ዝኾነ እውን ኣብ ስርሑ ኮይኑ ብማሽን ጣውላ እንዳጨደደ ብዛዕባ ክሓስብ ኣብ ኣባይቱ ጸጋመይቲ ኢዱ ለኪሙ ምስቲ መሬት ኣጋጨዋ። ደም ሻሕሻሕ ምስ በለ መሳርሕቱ ብጉያ ናብኡ እክብ ኢሎም ኣለመለ ክብሉ ነታ ተቆሪጻ ኣብ መሬት ኣልዕሉኒ ትብል ዝነበረት ኣጻብዕቲ በቲ ክንዲ ገለ ጫምኦም ረጊጾም ረጋጊጾም ከም ዘይነበረት ገበርዋ። መወዳእቱ ድማ ናብ ሕክምና ወሲዶም ዘድሊ ክንክን ተገይሩሉ ናብ ገዝኡ ኣበለ። ኤስሮም ንኤደን ከሐጉስ ሕኽ እኳ እንተበለ፣ ጓል ግና ከም ድሌቱ ክትኮነሉ ኣይከኣለትን። ምስ መረሮ ግና፣ "ስምዕኒ ዶ ኤደን፣ ስለምንታይ ይመስለኪ ልዕሊ ዓቐን ዛሕሊልኪ ዘለኹም? ዘረባ ከየብዛሕኩ ክነግረኪ ዶ? ስለ ዘፍቀርኩ ኢኺ። ካብ ኮነ እንታይ ኮንኪ ኢኺ ከም ዝግደሰልኪ ዘይትግደስለይ? ምሽ የሐንቀኽኪ ኣለኹም? ገንዘብ እንተደሊኺ ድማ ናይ ገንዘብ ጸገም የለን። ማንካ ትበሃል ከይለዓልኪ ኣኹሪዐ ከንብረኪ ይኽእል እየ። በጃኺ ፍቕረይ ከምቲ ዝድለ ክገልጾ ዕድል ሃብኒ" ምስ በላ፣ "ኤስሮም ሓወይ፣ ፈቲኻ ኣፍቂርካ ከምዚ ትገብር ከም ዘለኻ መዓስ ስሒተ ኮይነ? ዘይሰንበድኩን ብኸምኡ እዩ። እምበርከ ኩሉ ነገራትካ ዋላ እኳ ኣፍ ኣውጺኻ እንተዘይተዛረብካ ይሕብር ስለ ዝነበረ። ስለ ዘፍቀርካኒ ድማ ብልቢ የመስግን። ግና ክሓተካ እንዶ፣ ፍቕሪ ብገንዘብ ክሽመት ይከኣል ዶ? ማለት ብገንዘብ ብሃፍቲ ገለ ክትጥብረኒ ትፍትን ስለ ዘለኻ ኢለ" ምስ በለቶ፣ "ኣቲ ኤዱ፣ ኣነ ደኣ እሞ መጀመርታ ፍቕረይ ኣቐዲመ ብገንዘበይ ድማ የሳልዮ ኣለኹ። ፍቕሪ እንዳለገስኩ እንተሕንቀቑስ እቲ ጸገም ኣብ ምንታይ እዩ? ንሱ ጸገም የብሉን። ንስኻ ስለ ዘፍቀርካኒ ኣነኸ ከፍቅረካ ኣለኒ ማለት ድዩ? ደሓር ድማ ነዚ ዓዲ ጋሻ እየ። ቀልጢፈ ኣብ ከምኡታት ክኣቱ ኣይደልን እየ። ሓንቲ ነገር ዶ ኣነጽር ኣቢለ ክነግረካ? ፈጺመ ኣየፍቅረካን እየ። ብጌጋ እውን ብዓይኒ ፍቕሪ ርእየካ ኣይፈልጥን። ስለቲ ሓልዮትካ ሕጂ እውን ብልቢ የመስግን። ስለዚ ቅበጸኒ፣ ከም ሓፍትኻ እንተረኣኻኒ ዝሓይሽ" ምስ በለቶ፣ "ደሓን ፈሊጠኪ ኣለኹ፣ ልብኺ ኣበይ ከም ዘሎ መዓስ ጠፊኡኒ መሲልኪ?" ሕርቃኑ ክቆጻጸር ስለ ዘይከኣለ ካብቲ ገዛ ነጢሩ ወጺኡ ኣብ ባሪ ተዓቒቡ። ክንዲ ዝኾነ እውን ነቶም ኣብቲ ገዛ ዝነበሩ ሰባት ከም ዝወጹ ገይሩ ባዕሉ ምሉእ ባር ተኻርዩ ዓጽዩ ነዚ ኣልኮላዊ መስተ እንዳሓወሶ ክሰሓሎ ጀመረ። እምቢ ምባላ ፈጺሙ ኣይተዋሓጠሉን። ዝከኣሎ ምስ ጨለጡን ምስናይ ስኽራኑ ኣብ መኪና ደይቡ እንቋዕ ሰብ ኣይለከመ ከመይ ኢሉ ከም ዝበጽሖን እዝጌር ዋንኡ ኣብ ኣፍ ደገ መኪንኡ ገቲሩ ሰንከልከል እንዳበለ ካንሸሎ ማዕጾ ከፊቱ ናብ ውሽጢ ገዛ ምስ ኣተወ እታ ኣብ ሳሎን ኮፍ ኢላ ዝነበረት ኤደን ብስንባደ ግልጽ ምስ በለት፣ "ርእኺ ኣለኺ፣ ኣብ ዓለም ክልተ ነገር ኣሎ፣ ሓደ ፍቕሪ፣ እቲ ካልእ ድማ ሓይሊ። ብፍቕሪ ተጓዒዝካ ምስላጥ እንተዓቢካ ናቱ መተካእታ ድማ ሓይሊ ትጥቀም" እንዳበለ ብዝተቆላለፈ ናይ ሰክራም ድምፁ ቁልፊ ናይ ስሪኡ ክፈትሕ ጀመረ። እንታይ ዝግብር ዘሎ እንዳበለት ብኣግርሞትን ስንባደ ብኮፋ ክትዕዘቦ ድሕሪ ምጽናሕ ቁልፊ ምፍታሕ እንዳቐጸለ ናብ ኣገጹ ቅርብ ምስ በለ ግና ህይወት ናይ መንቅሒ ደወል ኣስሚዕታ። "ተበራበሪ፣ እንታይ ትጽበዪ ኣለኺ? ብዘይ ድሌትኪ ድሌቱ ክገብር እንዳመጸ ናይ ምንታይ ቋሓመም እዩ? ያላ ልዕሊ ፍጥነት ድምፂ ተወንጨፍኪ ነብስኻ ድሕኒ። ሰብ ዝኾነ ነገር ፈትዩ ባሕ ኢልዎ ክገብር ኣለዎ እምበር ካልእ ሰብ ስለ ዘገደዶ ጥራሕ ሰኣን እምቢ ምባልን ነብስኻ ምክልኻል ኣብ ሓደጋ ክወድቕ ወይ መፍቶ ጓሓላሉ ክኸውን የብሉን። ጥዑይ ሰብ ኢልካ ዝጸናሕካ በንጻሩ ንሱ እዩ ንሕማቕ ቅድሚ ሰብ ዝዕጠቕ። ካብ ፈታዊ እምበር ኢሉ ዝተመሰለ ምስላ ንይምሰል ስለ ዘይኮነ ኪዲ ጎኒ እስከ እግረይ ኣውፅኒ በሊ። ኣቲ ጓል እንታይ ትጽበ ኣለኺ?" እንዳበለት ህይወት ደሃይ ምስ ገበረት ብዘይ ልባ ተሲኣ ድፍእ ኣቢላ ምስቲ ሳሎን ኣጋጭያ ማዕጾ ከፊታ ጥራሕ እግራ ምስ ናይ ገዛ ክዳና ንደገ ደገ ምስ ወፀት ዝተቐበላ ጸላም እዩ። ካብ ጸላም ናብ ጸላም፣ ጸልማት ብጸልማቱ ድማ ጻዕዳ ነገር ዘይትርእየሉ። ካይተረድኣ ክትጉይን ካብቲ ከባቢ ገዛ ቁሩብ ረሓቐት። እንታይ ትረግጽ ኣሎን ምስ ልባ ስለ ዘየላ ዋላ ሓደ ይርድእ ኣይነበረን። ኣይጸንሐትን ግና ዘባር ጥርሙዝ ንኸብዲ እግራ ጨዲዱ ምስ ገደፉ "ኣ" ኢላ ደው በለት እሞ ኢዳ ናብ እግራ ምስ ሰደደት ደም ተቐበላ። ኩሉ ሙሉ ተሓዋወሳ እንታይ ከም ትገብር ህርብት ስለ ዝበላ ደማ እንዳፈሰሰ የማን ጸጋም በቲ ጸልማት ቀባሕባሕ በለት። ቁሩን ጸፊኡ ጽቡቕ ገይሩ ናብ ልባ ምስ መለሳ ብስንባደ ካብቲ ገዛ ዝወጸት መብረ ናቱ ብቕጽበት ፍርሓት ተቐበላ። ዋላ ናብቲ ገዝኣ ክትምለስ እንተደለየት ኣንፈት በይን ከም ዘላ ስለ ዘይትፈልጥ ይሕሰብ እዩ። "እውይ ኣነ እቲ ጉዳይ፣ እውይ ናበይ ዝኸዶ?" እንዳበለት ልዕሊ ዓቐን ምንቅጥቃጥ ተታሕዘቶም። ኣብ ናይ ሞትን ምንባር ጉዳይ ኣትያ እንታይ ከም ትገብር በቃ ህርብት በላ። ካብቲ ጥርሙዝ ዝሃረላ ቦታ ኣይተንቀሳቐሰትን። ደማ ግና ምውሓዙ ኣይቋረጸን። ቴሌፎን ክትድውል ኢላ ኣብ ገዛ ከም ዝገደፈታ ስለ ዝተዘከራ፣ "ኣንታ ፈጣሪ ኣቦይ፣ እንታይ ገይረካ ነይረ? ካብ ዓዲ ኣውፂእኻ ኣብ ማእከል ጸልማት ደው ዘበልካኒ። ወረ ኣነስ እንታይ ኮይነ ኢለ ወፂአ? ቁሩብ እስከ እንጀራ ናይ ኣደይ ዘይጸግብ ነበርኩ። ሰብ ዶ ብዘይ ዕላማ ይንቀሳቐስ እዩ? መሓዛይ መፅእ ስለ ዝበለትን ጥራሕሲ ኩሉ ጠንጢና ክመፅእ?" ብዘይ ድሌታ ምስ ነብሳ ክትሟገት፣ ሰብ ኩሉ ግዜ ብዘይ መደብ ክንቀሳቐስ ከሎ ዝበዝሐ ግዜ ነገራቱ ንከንቱ ብላሽ ዝጠፍእ፣ ውፅኢት ናቱ ድማ ኣብ ዘይተደለየ ወጥርን ጭንቀትን ይኣቱ። ካብ ኮነ ጥዑይን ሕጉስን ህይወት ምእንታን ክትሓልፍ ቀዳማይ ብመደብ ካልኦት ዘይኮነ ብመደብካ ምጉዓዝ፣ ክቕጽል ድማ ነቲ ትገብሮ ንጥፈታት ሰዓታት ምፍላይ፣ ካብ ሰዓት ክንድዚ ክሳብ ሰዓት ክንድዚ ከምዚ ክገብር እየ እሞ በል፣ ሽዑ ብኡ ተመራሕ። ህይወትካ መስመሩ ንክሕዝን ብውጥንካ ንክትከይድ ስለ ዝሕግዝ፣ ብኡ መጠን ድማ ንኩሉ ክተርክበሉ ስለ ዝሕግዝ ዝተመዓራረየን ጥዑይ ህይወት ክትመርሕ ትኽእል ኢኻ። እንተዘይኮይኑ ከምዚኣ ክሰርሕ ኢልካ መደብ ኣውፂእኻ ኣክንድኡ ሙሉእ መዓልቲ ምስ ሞባይል ትውዕል እንተኮይንካ ድሒርካ ኣለኻ እሞ ተበራበር። መርኣያ ናቱ ድማ ነዛ ምስኺን ነብስኻ ደጊምካ ደጋጊምካ እንዳወቐስካ ኣይተዋጥራ። ሰለስተ ዝሰኸሩ ሰባት ሕሩግ ምስ በልዋ ኣብ ሓሳብ ከላ ከም በረድ መኺኻ ተረፈት። መንገብገብ ኣውፂኣ እንተተነፈረ ኣይምጸልአትን። ኣብ ስሪኣ ክትሸይን ቁሩብ ተረፋ። ግና ደሓን እተው ግዲ ከይገበሩላ ገዲፎም ሓለፉ። ልባ ልዕሊ ዓቐን ምህራማ ቀጸለት። ከምዚ እንተቐጺላ መፍቶ ገሊኦም ከም ትኸውን ስለ ዝተረድኣ ገለ ክትገብር ቀባሕባሕ ኣብዝሐት እሞ ነቲ ናይ ላዕሊ ረቂቕ ጃኬት መሳሊ ኣውፂኣ ኣብ ክልተ ጨዲዳ ነቲ ዝደሚ ዝነበረ እግራ ከረው ኣቢላ ምምእሳር፣ ካልእ ዝተረፈ ክሳብ ዝወግሕ ኣብ ኣፍ ማዕጾ ገዛይ ጭብጥ ኢለ ክድቅስ ብምባል ሃንከስ እንዳበለት ኣንፈታ ደልያ ክትምለስ እንዳበለት ግና በየን መጺኦም ዘይተባህሉ ሰረቕቲ ብኣፋ ኣፊኖም ወሰድዎም። ግደፉን ኢላ እኳ እንተተቓለሰት መን ክሰምዓ? ኤስሮም ኤደን ምስ ደፍአቶ ምስቲ ሳሎን ተላቲሙ ክትስእ ስለ ዘይከኣለ ምስቲ ስኽራን ተሓዋዊሱ ኣብኡ እንከሎ ደቂሱ ምስ ወሀገ እውን ቁሪ ስለ ዝገበረሉ ተበራቢሩ ቀባሕባሕ ምስ በለ ነብሱ ኣክንዲ ኣብ ዓራት ኣብ እግሪ ሳሎን ምስ ረኸባ እንታይ እዚ ክብል ጸኒሑ ካይፈተወ ናብ ዝኽሪ ተመልሰ። ኩሉ ምስ ተዘከረ እውን ኣሕ ወይ ኣነ ዓሻ ፍጥረት እንታይ ገይረ ማለት እዩ? ኣታ ኣነ ክንደይ ይከፍእ መጋብረይ? እዊ መን ስኸር ኢሉኒ ወደይ? ኣሕ፣ እዊ ባዕለይ ብትዕግስቲ ፍቕረይ ከይጽበስ ዘይሕሰብ ሓሲበ ፋሕ ከብሎ። ኣታ ክንደይ እሺ ወረ እንታይ ክገብር ኢለ ቁልፈይ ፈቲሐ? የፍቅረይ እንዳበልኩስ ኣብ ልዕሊኣ ዘይኮን ክፍጽም ፍቕሪ እንታይ ማለት ድዩ? ወይ ኣነ ብላሽ ኣሕ። ወረ መውጻእሲ ወጺኣ ነይራ። ተመሊሳ ዶ ኸ ትኸውን? እዊ ሰብ ኣታ ግዲ ጓል ሰብ ኣጥፊእ እንዳበለ ብግብሩ ስለ ዝተጠዓሰ እንዳማረረ ነቲ ገዛ ኤደን እንዳበለ እንተኾለለ እኳ ኤደን እንተበልካ ኤደን ትመስክር ሽታ ማይ ኮይና ደኣ ተረፈት። ውይ ኣቱም ሰባት ጓል ሰብ እምበር ኣጥፊኤ ኣበይ ኣላ ቴሌፎን እንዳበለ ጅብኡ ሓሰስ ኢሉ ምስ ደወለ ጻውዒት ስለ ዝሰምዐ ዓይኑ ናብቲ ሳሎን ምስ ሰደደ ቴሌፎን ኤደን ድምፂ ክትገብር ተዓዘበ። እውይ እዛ ጓል ደኣ ሽዓ ምስ ወፀት እያ ማለት እኮ እዩ። ኣሕ! ብጉያ ናብ ደገ ወፂኡ ኤደን ኤዱ ኤደን እንዳበለ ነቲ ገዛውቲ ክልተ ገበሮ። ኤደን ካብ ኣነ ዝበለ ነብሰ ምስ ሓዲ ድቃስ ምስ ተበራበረት ከባቢ ሰለፋ ቃንዛ ስለ ዝገበረ ኣህ ኣዴም ኣረይ በለት እሞ ብዘይ ልባ ንመላእ ኣካላታ ምስ ተዓዘበት ስሪዓ ገለ ተቐዳዲዱ ምስ ረኣየት እታ ምሸት እንታይ ከም ዘጋጠማ ስለ ዝተዘከራ እዩ ባለ ነታ ብቴንዳ ወዲ ቴንዳ ፌስታል ወዲ ፌስታል ዝተለቃቐበት ጽግ ኢላ ዝተሰርሐት ገዛ ድያ ክትብላ ገእ ጥራሕ ከተፍርሳ ቁሩብ ተረፋም። ሰፍሲፎም ምስ ወሰድዋ ዋላ እኳ ክሰርቅዋ ጥራሕ እንተሓሰቡ የግዳስ ገለ ነገር ስለ ዘይረኸብዋ መካሓሲናቱ ነታ ዋላ ሓንቲ ዘይትፈልጥ ጓል ተተበራርዮም ንሰለስተ ዝተሰሓልዋ ኮይኑ እውን ኣብዚ ኣዳ ብጋሻኣ ብዘይትፈልጦም ሰባት ድንግልና ብዘይፍቃዳ ድሌታ ተወሲዱ ተጋሲሶም መወዳእቱ ኣብዛ ጥቓ እዛ ፌስታ ገዛ ግሂፎማ ከይዶም። ንብኣታ ንእላቱ ከም ጋሻ ውሕጃሕጃሕ ክብል ጀመረ። ኣቲ ደይ መዓረይ ንእባ ሕጂ ኣብ ሕቑፎ ክሸጉጥኒ ሰብ ዶ መኸራ ክርኢ ኢሉ ካብ ገዝኡ ይወፅእ። ኣሕ፣ እውይ ኣደይ መዓረይ ሞት ኩልኪ ኣትደዋ። እውይ ቃንዛ እምበር ይገብረለይ ኣሎ። እውይ ሰብ ክኸውን ደ ሕጂ? እውይ ኣነ፣ እውይ እንዳበለት ከላ እታ ሕማቕ ሪኣ ናብቲ ናይ ፌስታል ገዛ ዝኣተወት ዓባይ ሰበይቲ ደገ ጸኒሓ ደኒላ እንዳኣተወት፣ "ልጄ ተነሳሽ እንዴ? እኔ ደግሞ ወድቀሽ ሳይሽ መነካት ብዬ እኮ ነው ወደዚህ ያስገባሁሽ" እንዳበለት በአምሓርኛ እንዳተዛረበት ከም መስማዕ ኣበይ እሞ ክትሰምዓ ግና ምእንቲ ርእሱ ምስ ነፍሳ ትዛረብ ስለ ዝነበረት ግዳይ ገበረትላን። ኤስሮም ደልዩ ምስ ቀበጸ ምናልባት ናብ እንዳ ሳሚ ከይዳ ከይትኸውን ብምባል ቴሌፎን ኣውፂኡ ናብ ሳሚ ክድውል ጀመረ። ሳሚ ምእንቲ ርእሱ ብናይ ኣጻብዕቲ ምቑራጽ ምኽንያት ዕረፍቲ ስለ ዝተፈቐደሉ ገዛ ስለ ዝነበረ ትቕብል ኣቢሉ ብኩርዓት ድምጺ፣ "ሃይ ኤስሮም፣ ደሓን ዶ?" ምስ በሎ፣ "ሳሚ ሓወይ፣ እንታይ ደ ክብለካ ደሊ?" ገና ኤደን ምስ በለ፣ "እሂሞ ኤደን!" በለ ሳሚ ካብቲ ሳሎን እንዳተስአ ገዲ ነብሱ ነጊርዎ ኮይኑ፣ "ኣታ ሳሚ፣ ንገዛኹም መጺኣ ዶ ትኸውን? ገዛ ሓደረትን መስለኒ" ምስ በለ፣ ህርቃን በይን ከም ዝመጾ ንዕለቱ መላእ ኣካላቱ ወሪሩ፣ "እንታይ ኢልካ? እንታይ ኢልካ? ገዛ ሓደረትን? ከመይ ማለት እዩ? እንታይ ኮይና ገዛ ዘይትሓድር? ተባኢስኩም ዲኹም? ገለ ክትገብራ ፈቲንካ ዲኻ? ዋላስ ናብ ገሊኡ ምስ ወጸት ገዛ ጠፊእዋ?" ኣድራጋ ዘረባ ምስ ፈነሉ፣ "ኣታ ሳሚ፣ ህድእ ክትብል ዘይትፍትን? ጥራሕ ናባኻ መጺኣ ድያ መጸትን ንገረኒ" ምስ በሎ፣ "ኣታ ሰብ፣ ናብዚ ደኣ እንታይ ክትገብር ክትመጽእ? እሞ ሕጂ ገዛ የላን ዲኻ ትብል ዘለኻ?" "የላን ሳሚ፣ እንታይ ከም ዝገብር ህርብት ኢሉኒ ዘሎ" ምስ በሎ፣ "ገዛ ጥራሕ ጽናሓኒ መጻኹ" ብምባል ቴሌፎን ኣጽዩ ናብቲ ካራ ዝቕመጠሉ እንዳጎየ ብምኻድ፣ ንእሽተይ ግና በራሕ ካራ ስለ ዝረኸበ፣ ምስናይ ሸበጡ እንዳጎየ ካብቲ ገዛ ክወጽእ ክብል፣ ወዲ ገዝኡ ድማ ክኣቱ ኣፍ ማዕጾ ስለ ዝተጋጨዎም፣ እታ ኣብ ኢድ ሳሚ ዝነበረት በላሕ ካራ ወዲቓ ጫሕ ጨርባሕ ዝብል ድምጺ ኣስምዐት። ነዚ ዝረኣየ ወዲ ገዝኡ፣ "ዋእ ሳሚ፣ ደሓን ዲኻ? ካራ ሒዝካ ደኣ ናበይ እዚ ኩሉ ጉያ?" ምስ በሎ፣ "ክላ ተኣለ ንስኻ ድማ ጓል ሰብ ኣጥፊና" እንዳበለ ነቲ ካራ ኣልዒሉ ንደገ ምስ ወጸ፣ ወዲ ገዝኡ ነገር ናይ ደሓን ስለ ዘይበለ፣ ደሓን እቶም ደድሕሪኡ ሰዓበ። ኤደን ካብታ ኮፍ ዝበለትላ ከይተስአት ነቢዓ ነቢዓ ምፍጣራ ጸሊኣ ብድኻም ጥሜት ካልእ ተሰኒፋ ኣብታ ዝነበረታ ዘርጊሓ በጥ በለት። ሰበይቲ ኩነታታ ተገንዚባ እንታይ ከም ዘጋጠማ ክትግምት ኣይተጸገመትን። ቋንቋ ከም ዘይትፈልጥ እውን ተረዲእዋ እዩ። ብልቢ ስለ ዘደንገጸታ እውን ንሳ ብድቁሳ ጨርቂ ማይ እንዳተርከሰት ኣብ ትሕቲ ሰለፋ ኣይትበል ኣብ ካልእ ንዝነበረ ደም ቀስ እንዳበለት ደረዘትላ እሞ ሓግዝኒ ኢላ ተማዊታ ናብ ሕክምና ወሲዳ ዘጋጠማ ነገር ብዝርዝር ሓበረት። ሓካይም ድማ ዘድሊ ምክትታል ምስ ገበሩላ ጉዳይ ናብ ፖሊስ ኣመሓላለፍዎ። እዚ ኩሉ ክግበር ከሎ ግና ሃለዋታ ኣጥፊኣ ስለ ዝነበረት ዋላ ሓደ ኣፍልጦ ኣይነበራን። ካይተበራበረት እውን ሰለስተ መዓልቲ ገበረት። እታ ዓባይ ሰበይቲ ሓምሊ ወዲ ሓምሊ፣ ኮሚደረ ወዲ ኮሚደረ ዘርጊሓ እንዳሸጠት ትናበር ሰበይቲ እያ። ስርሓ ገዲፋ እውን ኣብ መንጎ እንዳመጸት ትሪኣ ነይራ። ብኡ ኣቢላ ድማ ናብ ቤተ ክርስቲያን እንዳኸደት ጸሎት ትገብረላ መብጽዓ ከማን ኣትያትላ እያ። ጸሎታ ሰሚሩ እውን ዝለመንካዮ ዘይከልእ ኣምላኽ ኣበራበራ። ሰበይቲ ኣጋጣሚ ኣብኡ ስለ ዝጸንሐት ከምዛ ድሕሪ ክንደይ ዓመት ንውሉዳ ዝረኸበት ብዘይ ቀልዓለም ብልቢ ተሓጎሰት። ኤደን ግና ኣበይ ዘለኹ እንታይ እዩ እንዳበለት ድንግርግር ክትብል ጸኒሓ ኣብ ሕክምና ከም ዘላ ስለ ዝተረድኣን ነታ ሰበይቲ ምስ ረኣየት ብምንታይ ምኽንያት ኣብኡ ከም ዘላ ኣይጠፍኣን። "ተነሳሽ ልጄ፣ ኣይዞሽ ልጄ፣ ኣይዞሽ" እንዳበለት ብኣምሓርኛ ግንባራ ሰዓመታ። ኤደን ግና ስቕ ኢላ ካብ ምዕዛብ ሓሊፋ ዋላ ሓደ ክትብል ኣይተሰምዐትን። ሳሚ ጠንበርበር እንዳበለ ናብ እንዳ ኤስሮም ገዛ በጽሐ እሞ፣ "ኣታ ጨናዊ፣ ክከናኸና ኢልካ ወሲድካሲ ኣይሰሙን ሳልስቲ ጓል ሰብ ክተጥፍእ፣ ሰብ ኣጥፊእኻ እሞ ቀሲንካ ኣይክትሓድርን ኢኻ" እንዳበለ ነቲ ሒዝዎ ዝመጸ ካራ ኣውጺኡ ክሸኽለሉ ወስ ምስ በለ፣ ነዚ ዝረኣየ ኤስሮም እግሪ ኣውጽእ ንምባል እንዳጎየ ናብ መደቀሲ ክፍሊ ኣትዩ ማዕጾ ሸገጡ። "ንኣታ ሓዳሚ ውጻእ" እንዳበለ ምስ ማዕጾ እንዳተቓለሰ ከሎ ወዲ ገዝኡ ኣርከቦ። ብዝረኣዮን ብጣዕሚ ስለ ዝተደንጸወን ሰንበደ። "ኣታ ሳሚ፣ እንታይ ትገብር ኣለኻ? እዚ ኩሉ ጸደፍደፍሲ ናብዚ ንምምጻእ እዩ? ምስ መን እዩ ባእስኻ? ምስ ኤደን ዋላስ ምስ ኤስሮም?" እንዳበለ ነቲ ካራ ክሕድጎ እንተፈተነ፣ "ተዓለ ንስኻ ድማ ትፈልጦ ነገር የብልካን። ኣታ ሓዳሚ፣ በዚ ትሓልፈልካ ከይመስለካ። እዛ ጓል እሞ ኣይትራኸብ፣ ዝድቅሰልካ ከይመስለካ።" ማዕጾ ምኽፋት ስለ ዝኣብዮም ነቲ ካራ ኣብቲ ምድሪ ሰው ኣቢሉ ምስናይ ሕርቃኑ ጸርጸር እንዳበለ ካብቲ ገዛ ህልም በለ። ከም ዝኸደ ምስ ኣረጋገጸሉ መሰስ ኢሉ ካብቲ ክፍሊ ወጺኡ የዕሚቑ ኣስተንፈሰ እሞ፣ ኣታ ነዚ ዓለም ከይሓንቀቕናና ማንካ ከይለዓልና ሓደ ኣፊቱ ኣጥፊኡና ነይሩ። እዚኣ ጓል ገለ ክህልዋ ኣለዎ እምበር ትማሊ ተላልያሉስ ከቃቢ ጸኒሕኻ ምስ በለ እንዳበለ ኣብቲ ሳሎን ኮፍ በለ። ወዲ ገዝኡ ነበር ድማ ኩሉ ምሉ ስለ ዝተሓወሶ ብዝተደናገረ ስምዒት ስምዓኒ እንዶ ኤስሮም፣ እንታይ ጸገምኩም ምስ በሎ፣ ጸገምና ደኣ ኤደን ገዛ ኣሕደረትን ምሳኻ ዳዛለለ ደዊለሉ። ከምዛ ዝረኣኻዮ ድማ ነዲሩ መጺኡ ምስ በሎ፣ ኣነ ኸኣ ካራ ሒዙ ምስ ረኣኹ ከየ ደድሕሪ ስዒበ። ከምዚ ዝርእየኩም ዘለኹ ብሰንኪ እዛ ጓል ክትዋድኡ ኢኹም። ንስኻስኮ ደሓን ዋላ እንተመትካ መተካእታ ኣሕዋትካ ኣለዉ። ንሱስ ምስኪናይ ዝሕግዞ የብሉ፣ ዝኣልዮ ምእንቲ ስድሩ ከርተት ዝብል ዘሎ ሰብሲ ስቕ ኢልካ ዘይከውን ኣይትስራሕ። ደሓር ድማ ብጣዕሚ ከም ዝሓሊላ ኩላሕና ንፈልጥ ኢና። ስለዚ ክከናኸና ኢልካ ምሽ ፈሊኻ ወሲድካያ፣ ጽቡቅ ጌርካ ድማ ትሕልዋ። እንታይ ስለ ዝኾነት ገዛ ዘይሓደረት ምዃን ግብርኻ መዓስ ጠፊእና ኮይኑ ፍሉጥ እዩ። ክትሓኩራ ሓሲብካ ነርካ ትኸውን ምስ በሎ፣ እንተሓኮርክዋ እሞ እንታይ ጸገም ኣሎ? ጓል ንኸምኡ ኢላ ዶ ኣይኮነትን ተፈጢራ? ስቕ ኢልካ ኣብ ዘይትፈልጦ ጉዳይ ኣይትዛረብ። ደሓር ድማ ንስኻስ መዓስ ትገድፍ ኮንካ? ደድሕሪ ኣዋልድ ክትከይድ ዶ ኣይኮነን ሃይልኻ ተጸንቂቑ ቋንጣ መሲልካ ዘለኻ? ብዝኾነ ሃተፍተፍ ገዲፍካ ንዓናይ ኣብ ገሊኡ ንድለያ እንዳበለ ብድድ በለ። ምሽ ዶ እቲ ናታስ ንሓማታ ድዩ ዝበሃል ይኹነልካ እንዳበለ ንሱ እውን ብድድ በለ። ፖሊስ ኤደን ከም ተበራብረት ምስ ፈለጠ ቃላ ብኣስተርጓሚ ገይሩ ወሲዱ ናብ ቤት ጽሕፈት ስደተኛታት ኣብጽሓ። ኩነታቱ እንተረኣዩ ጉዳያ ብፍሉይ ተመዝጊቡ ናይ ከተማ ስደተኛ ወረቐት ብቕጽበት ተዋህባ። እዚ ኩሉ ክግበር ከሎ ሰበይቲ ካብ ጎና ከይተፈለየት ምስኣ ኮለል ትብል ነይራ። ንኤደን ናብቲ ትደልዮ ክትከይድ ወይ ምስ ሰባት ክጸግዋ ብዙሕ ኣማራጺታት ሂቦማ እኳ እንተነበሩ ምስታ ሰበይቲ ይሕሸኒ ስለ ዝበለት መወዳእትኡ ናብታ ቴንዳ ገዛ ኣበለት። ግና እቲ ኣብ ልዕሊያ ዝወረደ ግፍዒ በደል ዓመፅ ፈጺሙ ድቃስ ክህባ ኣይተረኣየን። ገለ ኳሕ ኣብ ዝበለሉ ሰዓት እንዳሰንበደት ተዋረደት። መግቢ ውረድ እንተበልካዮ ክሕግዝ ኣይከኣለን። ኣቕበጸ ደኣ ሰበይቲ ብነብሳ ብርኽቲ ስለ ዝኾነት ነዚ ክፉእ እንዳረኣኹሞ ስቕ ኣይብልን ብምባል ማጨሎት ክትወስዳ ጀመረት። ሳማ ኣይትበል ኤስሮም ኩሎም በብወገኖም እንተደለይዋ እኳ ግና ፈጺሞም ድሃ ክረኽቡ ኣይከኣሉን። ብፍላይ ሳሚ ክኸይድ ዶ ክተርፍ ዝበለቶ ዘረባ እንዳዘከረ ሕርር ኩምትር በለ። ትረፊ ኢልያ ነይራ እንተዝኸውን ኣይምስጠፈጥን ነይራ። ኤስሮም ዘይኮነ በዲልዋ ኣነ ልባ ምሳይ እምበረ ምስኡ ኣይነበረትን። ዘይፍታሕ ገጽ ሒዘ ጸወገግ ምስ ኣብዛሕኩላ ብዘይ ድሌታ ምስ ዝርኩስ ተጠርኒፋ። ሕጅስ ኣብ ምንታይ እያ ትበሃል? ሓደ ኣፊቱ ሽታ ማይ ኮይና ክትተርፍ እንዳበለ ንነብሱ ካብ ሓደ ምሽሕ ግዜ ነቒፉ ግና ፍታሕ ከምጽእ ኣይተረኣየን። ኤደን ክልተ ሸውዓተ ማጨሎት ብናይታ ሰበይቲ ደገፍ ምስ ተመላለሰት ብመጠኑ እኳ እንተተባህለ መንፈሳ ክረግኣላ ከኣለ። የግዳስ ሓደ ዓብዪ ጸገም ግና ካብ ውሽጣ ምውጻእ ኣበየ። ኣወዳት ረኣኹ፣ ሸይጣን ረኣኹ ኮነት። እቲ ዝወረደ ኣደራዕ ብጣዕሚ ኣስካሕኪ ኣብ ኣእምሮኣ ስለ ዝተወቀጠ ኣብዚ ዓለም ጥዑይ ዝበሃል ወዲ የለን ኣብ ዝብል መደምደምታ በጽሐት። ምስታ ሰበይቲ ግና ጥቡቕ ዝምድና ክትፈጥር ከኣለት። ክረዳድኣ ከለዋ ገሊኡ ብምልክት እዩ ነታ ሰበይቲ የስሕቓ ነበረ። ግዳስ ሓሳበን ካብ ምግላጽ ግና ኣየንቀጸን። ህይወት ብኸምዚ እንዳቐጸለት ከላ ግና ኣብቲ ከባቢ ተጸጊኡ ተለጣጢፉ ዝተሰርሐ ገዛውቲ ዘይሕጋዊ ስለ ዝኾነ ይፍረስ ስለ ዝተባህለ ናይ ሰሙን ዕድል ሂቦም ኣፈራረስዎ። ኤደንን ሰበይትን ኣብ ጎልጎል ሜዳ ተደርብዮም ተረፉ። ክልተ ትንፋስ ወዲ ሰብ ኣብ ምልክት ሕቶ ኣተወ። ሰበይቲ ብገዛእ ዓዳ ጸግዒ ክትስእን ከላ፣ ኤደን ድማ ስደታን ኣብ ርእሳ ዘሎ በሰላ ገና ከይነቐጸ ተወሳኺ ኣደራዕ። ፈተነ ንዓለም ኣብዚ ዝጅምር። ምናልባት ገሊኡ ወዲ ሰብ ንመዓልቲ ኣርባዕተ ግዜ እንዳበልዐ የማርር ይኸውን። የግዳስ ቁራስ እንጀራ ከይለኸፈ ዝውዕል ዝሓድር ከም ዘሎ ግና ክዝንጋዕ የብሉን። ኣብ ኣነ ዝበለ ዝተነጸፈ ጽፉፍ ዓራት ገሊኡ ሰብ ጠንቀላዕላ ክብል ይሓድር እሞ ምስ ወግሐ ኮርኪሕን ኢሉ የማርር ይኸውን። እቶም ጋዜጣ ተነጺፎም ዝሓድሩ ኣይስምዑ እዩ ዘብል። ሽግር ምስ ገጠመካ ጥራሕ ንፈጣሪኻ ምምራር ዋጋ ስለ ዘይብሉ ተመስገን ምባል ፈውሲ ኩሉ መፍትሕ ናይ ምንባር እዩ ካብ ኮነ፣ ስለቲ ብሰላም ኣደቂሱ ዘተስኣካ ተመስገን በል። ልዕለኻ ምርኣይ ጽቡቕ እኳ እንተኾነ ምስናይ ስስዐ ክኸውን የብሉን። እምበርከ ህይወት ኣጊባ ኣይክትኣግብን እያ። ብእግሪ ክትከይድ ከለኻ ሳይክል ትምነ፣ ሽዑ መኪና ትብል፣ ቀጺልካ ነፋሪት። ድሌት ወዲ ሰብ መወዳእታ ስለ ዘይብሉ፣ ነቲ ንስኻ ዝረኸብካዮ ካልእ እውን ሃንቀው ከም ዝብሎ ኣስተብሂልካ ተመስገን በል። ጉያኻ ጉያ ጸደፍደፍ ዘይኮነ ተረግኣሉ፣ ተመስግነሉ ምእንታን ክኸውን ድማ ብምስትብሃል ተጓዓዝ። ሰበይቲ ምስኣ እንተትማላእ ኣይምጸልአትን ነይራ። የግዳስ ምስ ናታ ከርፋሕ ህይወት ዕድላ ክተጸልምተላ ስለ ዘይደለየት፣ ዕድልኪ ርኣዪ ፈትኒ ኢላ መሪቓ ቁጽሪ ቴሌፎና ኣብ ወረቐት ጽሒፋ ሂባ። ብንብዓት ተደናፊቐን ኣዕጭዐን ከልዕላ ተፈላለያ። ግና ጉዕዞ ኤደን ናበይ? ንላዕሊ እንተጠመትካ ሰማይ፣ ንታሕቲ እንተጠመትካ ምድሪ። ዓዲ ሰብ ከላ ኣብ ምድረ በዳ ዝሰፈረት ኮይኑ ተሰምዓ። ከምዚ ኢላ ናብ ሳሚ ክትከይድ ኣይመረጸትን። ምእንቲ ርእሱ እውን እቲ ፈለማ ካብ ሕክምና ምስ ወጸት ናብኡ ክትከይድ ምስ ከኣለት ነይራ። የግዳስ ድሕሪ እዚ ኩሉ ነገር መሊሰ ሸኽሚ ክኾኖ ኣይደልን ስለ ዝበለት እያ ምስዛ ሰበይቲ ተጸጊዓ ዝነበረት። ምስ ምድሪ ቀባሕባሕ በለት እሞ እግራ ናብ ዝመርሓ ናብ ቅድሚኣ ክትጓዓዝ ጸኒሓ ስለ ዝደኸመት፣ ቤት መግቢ ዝብል ምስ ረኣየት፣ ነታ እታ ሰበይቲ ዝሃበታ 100 ቅርሺ ጥምት ኣቢላ ከብዳ እውን ስለ ዝቐንጠዋ ናብኡ ተኣለየት። እቲ ቤት መግቢ ግና ቤት መግቢ ጥራሕ ኣይነበረን። ኩሉ ዘአንግድ እዩ። መስተ ኣይትበል ካልእ ብጣዕሚ ዕሙር ስለ ዝኾነ ሰባት በዚሖሞ ናብትን ናብትን ክብሉ ቀልጢፉ ክሰምዓ ዝኽእል ሰብ ኣይረኸበትን። ሽዑ ግና ሓደ ነገር ብቕጽበት ኣብ ሓንጎላ መጽኣ። ስራሕ ዘይጅምር ከም ናይታ ሰበይቲ ሓለኽለኽ ሰብ ብስራሕ ከም ዝኸብር ስለ ዝመሃራ ብዓቕሊ ክትጽበ ጸኒሓ ንሓንቲ ኣሳሳይት ተጸጊማ ስራሕ ኣሎ ዝብል ቃል ብኣምሓርኛ ኣምለቐት። ኣሳሳይት ኩለንትናኣ ካብ ጽፍሪ እግራ ክሳብ ጸጉሪ ርእሳ ተዓዚባ ዘረባ ከይወሰኸት ከይዳ ንሓንቲ ዳርጋ መላእ ኣካላ ዘርኢ ክዳን ዝተኸደነት ሒዛትላ መጺኣ ናብ ስርሓ ኣበለት። ክረዳድኣ እንተበላ እኳ ግና በየን ናይታ ምስታ ሰበይቲ ዝነበረቶን ኣብቲ ቤት ትምህርቲ ዝሰምዐቶ ቁሩብ ተፈቒዱ ዝቁጸር ክትዛረብ ትኽእል። ነዚ ምስታ ዝተባህለት ጓል ሓደ ግርም ኣጋጣሚ ረኺባ ኮይና ስራሕ ኣሎ ጸገም ዝበሃል የለን እንዳበለት ናብ ሓንቲ ክፍሊ ወሲዳ ነብሳ ከም ትሕጸብ ገይራ መሻሺጣ ኳሓሒላ ኣጥባታን ሰለፋን ጽቡቕ ገይሩ ዘርኢ ክዳን ከዲና ምስ ስፒል ጫማኣ ምስተን ኣብ መንጎ ብዙሓት ተኳሒለን ንወዲ ተባዕታይ ክፈታተና ተደርዲረን ኮፍ ኢለን ዝነበራ ጽቡቓት ኣዋልድ ሓወሰታ። እንታይ ትገብር ኣላ ኤደን ዋላ ሓደ ይርዳእ ኣይነበረን። የግዳስ ሰለፋ ክትቀልዕ ከም ተሓረየት መን ምስ ነገራ? እቲ ቤት መግቢ ዕሙር እዩ። ፋዱስ ክንሱ ግና ካብቶም ዝበልዑ ዝነበሩ ሰባት ዝሰትዩ ይበዝሑ። ናይ ዕብዳን ቦታ እዩ ዝመስል። ግና ዕብዳን ክበሃል ከሎ ዝበዝሐ ሰብ ብምርጭኡ ዝኸዱ። ፈቲኻ እንተመጺኻዮም ድማ ከምቲ ትደልዮ ገይሮም የአንጊዶም ይሰዱኻ። ዓለም ዕጫ ድያ ምርጫ ኢሎም ብዙሓት ሰባት ይከኣቱ እዮም። ብኡ መንጽር ድማ ነናቶም ርእይቶ የፍስሱ። መወዳእቱ ግና እቶም ምርጫ ዝበሉ ዳርጋ ብውሑድ ሚእታዊት እንተኾኑ ይዕወቱ። እምበርከ ክትውለድ ከለኻ ብምርጫኻ ኣይኮነን፣ ካብ ኮነ ዕጫኻ ክተልዕል ናብዚ ምድሪ ትቕልቀል። ልቢ እንዳገበርካ ምስ መጻኻ ግና እንሆ ሜዳ እንሆ ፈረስ፣ ዝሑልን ውዑይን ተቐሪቡልካ ስለ ዘሎ መሪጽካ ተሓጸብ። ስለዚ ምርጫኻ ባዕልኻ ካብ ወሰንካ፣ ዓለም ምርጫ ኢሎም ዝበዝሑ እንተተካትኡ መርትዖ ስለ ዝኾንካዮም ዕጫ ዝበልካ ክትሰዓር ግድን እዩ። በቲ ኩን በቲ ትመርጾ መንገዲ ብዝተኻእለ መጠን መንገዲ የማን መሪሑ ህይወትካን ህይወት ከባቢኻን ክቕይር ክኽእል ኣለዎ። እንተዘይኮይኑ ሰኣን ጽቡቕ ስጉምቲ ምውሳድ ኣሕ ናተይ ዕጫ እኮ እንዳበልካ ምምራር ፋይዳ የብሉን። ዝድንግጸልካ ሰብ ድማ የለን። ደሓን ኢልካ ዝመረጽካዮ መንገዲ እውን እንቅፋት ክበዝሖ ስለ ዝኽእል መስርሕ ናይ ህይወት ምዃኑ ኣሚንካ ኢድካ ካብ ምሃብ ተቖጠብ። እቲ ምንታይሲ ኪኖ ጸላም ብርሃን ንወጋሕታ ስለ ዘለዎ ካብ ኮነ፣ ምናልባት ጌጋ እንተፈጺምካ ካብ ጌጋኻ ተማሂርካ ንቅድሚት ሰጉም እምበር ከይትርመስ። ብካልእ መንገዲ ግና ከምዚ ናይ ኤደን ዘይሓሰብካዮ ብዘይድሌትካ ውሳነኻ ምርጫኻ ሓደጋ ከጋጥም ይኽእል እዩ። ሓደጋ ግና ሓደጋ እዩ፣ ወዝሚ ድማ እዩ። ፈቲኻ ተምጽኦ ነገር እኳ እንተዘይኮነ፣ ዋላ እኳ ናብ ዕጫ ገጹ ዝገማገም እንተኾነ፣ ዕጫ ኢልካ ግና መደምደምታ ክትህበሉ ኣይትኽእልን ኢኻ። እቲ ምንታይሲ ከምዚ ናይ ኤደን ባዕልኻ ንሓደጋ ኣብ ዘቃልዕ ቦታ ተረዲእካ ዶ ከይተረዳእካ ክትጸንሕ ስለ ትኽእል። ኤደን ኣብ ማእከሎም ኮፍ ኢላ እንታይ እዚ እንዳበለት የማን ጸጋም ኣቕባሕበሐት። መሊሳ ድማ ነቲ ክዳና ተዓዘበት እሞ ብህይወታ ማዕረ ክንድኡ ዝተቐላለ ክዳን ተኸዲና ስለ ዘይትፈልጥ ብናይ ተፈጥሮኣዊ ቁሪ ዘይኮነስ ብስክፍታ ቁሪ ቁሪ ኣበላ። ብኸፋ እውን ነቲ ዳርጋ ናይ ውሽጢ ክዳና ከርኢ ቁሩብ ተሪፍዎ ዝነበረ ክዳን ጎቲታ ናብ ብርካ ገጹ ክትስሕቦ ሒኽ እንተበለት፣ ወዮ ክዳን ግና ንሱስ ስርሐይ ኣይኮነን ኢሉ ኣድማ ዝገበረ እዩ ዝመስል ወይ ከ ኣቕበጻ ደኣ። ክንዲ ዝኾነ እውን ኮፍ ኣባሃላ እግራ ምስ እግራ ኣጋጫ ኣማዕረያ ንፋስ ካብ ዝኣቶ ክትከላከል ጀመረት። ኣይጸንሐትን ግና መመሊሱ ዘገርም ነገር ክትዕዘብ ከኣለት። ኣወዳት መመጺኦም ካብተን ተደርዲረን ዝነበራ ሒዞም እንዳሰኣሙ እንዳደረዙ ክወስድወን ምስ ረኣየት ነገር ናይ ደሓን ከም ዘይኮነ ኣይሰሓተትን። ግና ሪጋኣ ዝበጽሐ መሰላን እታ ናብኡ ዘዳለወታ ጓል ምስ ሓደ መንእሰይ ወዲ እሙር ዕላል ሒዛ ጸኒሓ፣ በል ሎማዓንቲ ሓንቲ ሓዳሽ ጓል መጺኣትና ኣላ፣ ንኣኻ ክቡር ዓሚል ኢለ ኣጽኒሐያ ኣለኹ። ዋላ ሓደ ዘይትፈልጥ ጽብቕቲ ዘይተጣዕመት ጓል እያ፣ ግና ዋጋ ሕፍስ ክተብል ኣለካ እንዳበለት ነታ ክብርቲ ፍጥረት ጓል ሰብ ከም ናውድ ዓመት ዝተቐረበት በጊዕ ዋጋ ዕዳጋ ገበረትላ እሞ ዝርርቦም በቲ ናይ ኣዶም ቋንቋ ኣምሓርኛ ነይሩ። መወዳእትኡን መንእሰይ ብሕፍስ ዝበለ ገንዘብ ተሰማሚዑ ናብታ ኣብ ዜናታት ዓለም ኣትያ ተቕባሕብሕ ዝነበረት ኤደን ገጹ ብፍሽኽታ ጥዑም ግዜ ከሕልፍ እንዳተርኣዮ ኣበለ። ኮይኑ እውን ይሄቲ ጽብቕቲ ንዕነበሊ ብኣምሓርኛ እንዳተዛረበ ኢዱ ሰደደ። ንዓይ ዶ እንዳበለት ፈጠጠጥ ምስ በለት ግና መሊሱ፣ ሓፊርኪ ዲኺ ኣጆኺ? ሓዳሽ ምዃንኪ ደኣ ነጊራትኒ እንድያ፣ ግናሲ ጽቡቕ ገይረ ደሓን ክከናኸና ኣይትሰከፊ ምስ በላ፣ ዋላ ሓደ እኳ ክትርድኦ እንተዘይከኣለት የግዳስ ንእምሳይ ደቅሲ ይብላ ከም ዘሎ ግን ኣይሰሓተትን። መመሻሸጥያ ከምዚ ኢላ መመጸባበቂኻ ምኽንያት ንኸምኡ ምዃኑ ስለ ዝተሰወጣ ገለ ስጉምቲ ክትወስድ ከም ዘለዋ ምስ ነብሳ ተረዳድአት። ክሸይን መጻኹ ብምባሉን ተቐላጢፋ ናብቲ ክፍሊ ብምእታው ክዳና ቀያይራ ተኸዊላ ካብቲ ቤት መግቢ ተሰውረት። ኣወዳት ጸላእኹ እንዳበልኩስ እሞ ኸኣ ምስ እልፊ ገለመለ ምስኦም ጠንቀላዕላ ክብል ኣብ ምንታይ መንቀራቕሮ ነብሰይ ደርብየያ እንድዒ። ምዃነ ነዞም ኣብ ዕሸት ዕድመይ ዝተጻወቱለይ ኣወዳት ሕነይ ፈድየ ዋግኦም ክህቦም ነይሩኒ። እቲ ቤት መግቢ ድማ ግርም ምስ ኣወዳት ዘራኽበኒ ቦታ እዩ። ስለዚ ናይቲ ዘመራስሑኒ፣ ናይቲ ዝዓመጹኒ ኣወዳት ዘበሉ መቕጻዕቲ ክወሃቦም ኣለዎም። ጓል 17 ዓመት ናብ 18 ዝገማግም ዘለኹ እየ። ሻብዓይ ክፍሊ ከለኹ መምህር ብቐጻሊ እንታይ እዩ ዝብል ነይሩ እሞ፣ ብፍላይ ካብ 16 ክሳብ 20 ዕድመ ዘላ ግዜ ጽቡቕ ጌርኩም መጻኢኹም ተነጽሩላ ስለ ዝኾነ ጥንቅቕ በሉ ይብል ነይሩ። መጻኢ ዘነጽረለይ እኳ እንተነበረ፣ ሕጂ ግና በሪሁለይ ኣሎ። ነወዳት ዘበሉ ምብካይ፣ ካልእ ዋላ ሓደ ስራሕ የብለይን። ሓንጎለይ ዘይበሰለ ይኸውን ግና፣ ክፍኣት ንምስራሕ ምብሳል ኣየድልየካን እዩ። ሰብ ክነድቕ እምበር ከፍርስ ግዜ ኣይወስደሉን ድዩ ዝብል ነይሩ መምህር። ስለዚ በቃ ሕነ ምፍዳይ ስራሕ ኢለ ተታሒዘ ኣለኹ። ኣኸለ ኣርባዕተ ነጥቢ ኢላ ኣንፈታ ናብቲ ቤት መግቢ ደኣ ኣቕንዐት። ብነብሳ እውን ክጅመር ከሎ ደፋር ብኡ መጠን ድማ ኣስተብሃሊት እያ ዝነበረት። የግዳስ ንመሓዛኣ ምስ ሰኣነታ እሞ ኸኣ ኣብ ዘይትፈልጦ ሃገር በይና ኮይና ቀባሕባሕ ምስ በለት ብመጣሎ ተዳሒላስ ገና ጽቡቕ ገይራ ደልዲላ ከይረገጸት ከላ ድማ ተዓሚጻ ኩሉ ናይ ውሽጣ ብርትዐ ኣጥፊኦምላ እምበር ከምቲ ኣብ ሃገራ ዝነበረቶስ ንዝኾነ ነገር ኣይምሰነፈትን ነይራ። ሕጂ ግና ሕነ ምስ ሓሰበት ዝተበራበረት እያ ትመስል። ኣብቲ ኣፍ ደገ ቤት መግቢ በጺሓ ክትኣቱ ክትብል ግና ኤደን ዝብል ድምጺ ኣንፈታ ከም ትቕይር ገበራ። ጥውይ ምስ በለት እቲ ዝጸውዓ ሰብ ወዲ ገዝኡ ንሰብ ማለት እዩ እንዳጎየ ከይዱ ተጠምጢሙ ደጋጊሙ ሰዓማ። ብስንባደ ዋላ ሓደ ክትዛረብ ኣይተሰምዐትን። ኣቲ ኤዱ፣ ኣነ ኸኣ ብርሑቕ ርእየክስ ንሳ ድያ ንሳ እንዳበልኩ ደድሕረኺ ክመጽእ ጸኒሐ። ኣቲ ኤዱ፣ ኣበይ ደኣ ከይድኪ? ብሰንክኺ ገዛ ሰለሎ ከም ዝኣተወ መን ምስ ነገረኪ? ኣቲ ኤዱ፣ እውይ፣ ቤን ቤን ደኣ እንዳበለ ኣድራጋ ሕቶታት ምስ ኣቕረበላ፣ ካብቲ ስንባደ ብምውጻእ፣ ንፋለጥ ዲና? ምስ በለቶ፣ ትላገጽ ዘላ ስለ ዝመሰሎ ፍሽኽሽኽ ምስ ኣብዝሐ፣ ሓድሽ ሜላ መላለዪ ምዃኑ ድዩ ገዲፋቶ ብግስ ምስ በለት፣ እንታይ እያ ትብል ዘላ እንዳበል፣ እዋእ ኤዱ፣ ረሲዕኽኒ ዲኺ? ሕራይ እስከ ንዓይስ ረስዒ፣ ሳሚ ዒስሮም ከ ገለመለ ምስ በላ፣ የሕመካ ድዩ? ኣይፈልጦምን ይፈንወኒ ግዳ። ፈንጺጋቶ ብግስ በለት። ዋእ፣ እዚ ደኣ ዘይከውን ገለ ኮይና ኣላ ማለት እኮ እንዳበለ ቴሌፎን ኣውጺኡ ንሳሚ ብምድዋል ደድሕሪኣ ኣትዩ የዒንቱ እኳ ናብቲ ዕሙር ሰብ እንተለኣኸ ክርኢ ኣይከኣለን። ናበይ ደኣ ከይዳ እንዳበለ ቀባሕባሕ ክብል ጸኒሑ ኣብ ነጻ መንበር ከይዱ ሳሚ ክሳብ ዝመጽኦ ኮፍ ኢሉ ክጽበ ጀመረ። ከይጸንሐ ግዳ ዘይእመን ነገር ክዕዘብ ከኣለ። እታ ከማን ሳሚ ኣብ መንገዲ ረኺቡ ሒዝዋ ንገዝኦም ዝመጸ ጓል፣ ከምተን ኣብኡ ዳርጋ ጥራሕ ነብሰን ናብዝን ናብትን ዝብላ ዝነበራ ኣዋልድ ተኸዲና ምስ ረኣየ፣ ተጋግዩ ከይከውን ደጊሙ ደጋጊሙ ዓይኑ ሓስዩ ምስ ጠመተ፣ ዝተቐየረ ነገር ክዕዘብ ኣይከኣለን። እንታይ እያ ትገብር ዘላ እንዳበለ ብፍጥነት ናብኣ ብምኻድ፣ እዋእ ኤዱ፣ እንታይ ደኣ ምስ በላ፣ ኣንታ ሰብ፣ የሕመካ ድዩ? ኣይፈልጠካን እየ ምሽ ኢለካ፣ ዘይትምህረኒ ምስ በለቶ፣ ከመይ ኢሉ እሞ ክገድፋ? ኣብዚ ጥራሕ ስራሕ ጀሚረ ኢኻ ትብለኒ ምስ በላ፣ ይምልከተካ? ገጽ ክትህቦ ስለ ዝደለየት እያ ከም ዘይትፈልጦ ኮይና ትዋሳእ ዘላ። በቲ ሓደ ድማ ሕነ ክትፈዲ እንተኾይና ምስ ሳሚ ክትቀርብ የብላን። ምናልባት ንኡ ከይትጎድኦ ስለ ዝፈርሐት እያ። ኣሕ፣ ኣብዚ ዲና ተባጺሕና እንዳበለ ከሎ፣ እታ ኣቐዲማ ኣዳልያታ ዝነበረት ጓል ብጽፍዒት ንኤደን ኣላደደታ እሞ፣ ኣቲ ረሳሕ፣ ኣንተይ ምስ ዓሚለይ ኣባኢስክኒ ናበይ ከይድኪ? ሕጂ ኸኣ ቤን ቤን ኣቲኺ እንዳበለት ምስ ኣጓጠጠትላ፣ ወዲ ገዝኡ ንሳሚ ብዝረኣዮ ነገር ስለ ዝሓረቐ፣ ነታ ጓል ግርም ገይሩ ብጽፍዒት ኣላዲዱ፣ ነታ ማርማር ኢልዋ ገጻ ትደርዝ ዝነበረት ኤደን ጎቲቱ ናብ ደገ ሒዝዋ ብምውጻእ፣ ናይ ኣጋጣሚ ታክሲ ሰብ ክተውርድ ደው ምስ በለት፣ ቅያር ናይቲ ዝወረደ ብሓይሉ ጎቲቱ ምስኣ ብምድያብ ንቅድሚት ክኸይድ ንመራሒ መኪና ኣዘዞ። ኤደን ግና ከፊታ ክትወጽእ ትቃለስ ነበረት። ናበይ ማይ ክትከድኒ ኢኺ? ናብ ሳሚ ከረክበኪ፣ ሽዑ ኣብ ኢዱ ምስ ኣተኺ ናብ ድላይኪ ትኸዲ ብምባል ሞባይሉ ኣውጺኡ ናብ ሳሚ ብምድዋል ገዛ ክጸንሖ ሓበሮ። ሳሚ ድሮ ተቃሪቡ እኳ እንተነበረ፣ በታ ኮንትራት ታክሲ መሊሱ ኣንፈቱ ቀይሩ ንገዛ። ናይ ኣጋጣሚ ኮይኑ ዳርጋ ብሓደ ኣብ ኣፍ ደገ በጽሑ። ሳሚ ርእይ ምስ ኣበላ ብጣዕሚ ሰንበደ። ንሳን ክዳናን ኩሉ ምሉ ምስቲ ስምዒቱ በቃ ተሓዋወሱ። በቲ ሓደ ናፍቆት፣ በቲ ሓደ ድማ ናይ ኩነታታ። ጠፊኣት ከሎም ብናፍቆት ዝተሰቃዩ ባዕሉ እዩ ዝፈልጦም። ኤደን ዋላ እኳ ንሳሚ ምስ ረኣየት ገለ ስምዒት እኳ እንተተሰምዓ ግና ገጽ ክትህብ ኣይመረጸትን። እንተ ደኣ ሳሚ ሳሚ ኢላ ሕነ ናይ ምፍዳይ ጉዳያ ከም ሳሙና ሓቒቑ ክተርፍ እዩ። ክንዲ ዝኾነ እውን እንዳጎየ መጺኡ ክሕቅፋ ክብል ብኣእዳዋ ድፍእ እንዳበለት መን ኢኻ ንስኻ ምስ በለቶ ንወዲ ገዝኡ እንዳጠመተ ብኣግርሞት እዋእ ኤዱ ጋጊኽኒ ዲኺ? ሳሚ እኮ እየ፣ ከመይ ከመይ እዩ ደኣሉ ክዳንኪ እንዳበለ መላእ ኣካላታ ተዓዘበ። መን ሳሚ? ኣይፈልጠካን እየ። ብሓይሊ ጨዊኹም ገለ ክትገብሩ ደሊኹም ምሽ? ኢላ ነቲ ገዛውቲ ብዓዋት ክልተ ምስ ገበረቶ እንታይ እያ ትገብር ዘላ እንዳበሉ ብስንባደ ሳምን ወዲ ገዝኡን ናብ ኣፋ ምእባስ ተጓዩ። እንታይ ኣውያትካ እንዳበለ ሳሚ ንኣፋ ኣቢሱ ምስ ሓዞ ፈንጠርጠር ስለ ዘብዝሐት ፈነዋ እሞ እዋእ ኤዱ እንታይ ጸገምኪ እንዳበለ መላእ ሰብነታ ብኣግርሞት ተዓዘበ። እንታይ ይኹን ብዘየገድስ ይምልከተካ? ንስኻ ድማ እንታይ ኢኻ ትገብር ብሓይሊ ሒዝካኒ መጺኻ? ነቲ ወዲ ገዝኡ ኣጓጠጠትሉ እሞ ገዲፋቶም ኣንፈታ ጠውያ ክትከይድ ክትብል ዋላ ሓደ ምርዳእ ዝኣብዮም ኣወዳት ነንሕዶም ተጠማመቱ እሞ ናበይ ኢኺ ክትከዲ ብምባል ሳሚ ከረው ኣቢሉ ብኢዳ ሓዛ። ኣንታ ሰብ ዘይትፍንወኒ ባዕልኻ ውርደትካ ትዕድም ምስ በለቶ ዋላ የዕውኺ ሃገር ብምልእታ ዘይትእክቢ ኣይግድሸኒ ብምባል ሰፍሲፉ ተሸኪሙ ንውሽጢ ገዛ ሒዝዋ ኣተወ። ክትወርዶም ፈንጠርጠር እኳ እንተብዝሐት ከይዓጠጦ ኣብቲ ሳሎን ሰንደዋ እሞ ንወዲ ገዝኡ ገዛ ክሽግጥ ሓበሮም። ሕጂ ዝኾንክዮ ተዛረቢ። እንታይ ጸገምኪ? ኣበይ ኢኺ ቀኒኺ? እንታይ እዚ ክዳንኪ? ናይ ሕቶ መንደራጋሕ ምስ ፈነወላ ንብዓታ በየን መጺኡ ከይተባህለ ፈርሸሐቶ። ገለ ከም ዝወረዳ ክግምት ኣይተጸገመን። የግዳስ ብንጹር ግና ክበርሃሉ ኣይከኣለን። ዘረባ ከየብዝሐ ናብ መደቀሲኡ ብምኻድ ቱታ ናቱ ክዳን ሒዙ ተመልሰ እሞ፣ ሕጂ ተሲእኺ ናብ መደቀሲ ኣቲኺ ኣዕርፊ፣ ቀሲንና ክንዘራረብ እንዳበለ ኣብ ኢዳ ኣረከባ። ክትንቀሳቐስ ወይ ክትዛረብ ኣይተረኣየትን። ንዓኺ እኮ ምስ በላ ደጊሙ ዋላ እኳ ፈቲያ እንተኾነ የግዳስ ኣወዳት ዘብል ቅጭ ስለ ዘምጽኡላ በቲ ሪሞት ጌርኪ ፈጋዕ ኣብልዮ መጽኣ። ኣጠማምታ ብጣዕሚ ስለ ዘፍርሖ ናብ ወዲ ገዝኡ ደሓን ድያ ዝዓይነቱ ጥምት ኣበለ እሞ፣ ደሓን በሊ ድሌትኪ ግበሪ ጥራሕ ካብ ገዛ ከይትወጽኢ ብምባል ኣብ ሳሎን ኮፍ በለ። ንሳ እውን ዝገድፈኒ ኣይመስልን ስለ ዝበለት ተሲኣ ናብ መደቀሲ ክፍሊ ከደት። ኤስሮም ኤደን ኣብ እንዳ ሳሚ ገዛ ከም ዘላ ምስ ሰምዐ ልዕሊ ፈጣን ባቡር እንዳተወንጨፈ መጺኡ ማዕጾ ምስ ኳሕኳሐ ክኽፈተሉን ኤደን ኣበይ ኣላ እንዳበለ ናብ ውሽጢ ምስ ኣተወ ምስ ሳሚ ገና እግሩ ከይረገጸ ቋይቒ ንቋይቒ ኮነ። እቲ ሓደ ዓው ኢሉ ይዛረብ፣ እቲ ሓደ ኸኣ ብዓውታ ይምልስ፣ ብኣንጻሩ ኸኣ ከምኡ። ሕርቃን እንታይ ከም ዝጠንስ ምስ ተወለደ ጥራሕ እዩ ዝፍለጥ። ሓዊ ንሓዊ እንተተጋጭዮም ሃልሃልታ ሓዊ ዝፈጥር፣ ማይ ምስ ሓዊ ግና እቲ ሓዊ ክጠፍእ ይኽእል እዩ። ሓደ ሰብ ዓው ክብል ከሎ ኣክንዲ ምስኡ ዓው ትብል፣ ኣብቲ ሰዓት ኣነ ይሓይሽ ብምባል ሕርቃንካ ብዝተኻእለካ መጠን ተቖጻጺርካ ክትርሕቕ ኣለካ እምበር፣ ዝኾነ ምስ ኣጋጠመ ኣብ ሸይጣን ምምኽናይ ዓሻ ከቑጽረካ እንተዘይኮይኑ ትርጉም የብሉን። ካብ ኮነ ዋላ ተበዲልካ ክንስኻ እስከ ይኹን ምባል ክሳብ ካብ ሕርቃንካ ትዝሕል ካብቲ ጉዳይ ምእላይ ነገራት ካብ ቁጽጽር ወጻኢ ከይከዱ ይሕግዝ እዩ። ድምጾም ነቲ ገዛ ቀዲዱ ክወጽእ ቁሩብ ተሪፍዎ። ኣብቲ መደቀሲ ኮይና ክትሰምዖም ድሕሪ ምጽናሕ መሊሶም ደማ ስለ ዘፍልሕዎ ዳርጋ ክተሃራረሙ ክብሉ ኣብ መንጎም ኣትያ ደው በለት እሞ፣ ንስኻ ይኹን ንስኻ ክልቴኹም ብዛዕባይ ኣይምልከተኩምን እዩ። ኣብ ድሌተይ ይኺድ ይእተው ይምጻእ ይጥፋእ ኣብ ህይወተይ ዋላ ሓደ ዝምልከቶ ሰብ የለን። ብፍላይ ንስኻ ድማ እንታይ ክትገብር መጺኻ እንዳበለት ንኤስሮም ምስ ኣጓጠጠትሉ፣ ኣቲ ኤዱ ሓፍተይ ኣበይ ደኣ ጠፊእኺ? በቃ ሓደ ኣፊቱ ክሻቐል ኣይትብልን? ከመይ ድየ ብኣኺ ክሓስብ ተካል ይቐኒ እንዳበለ ኢዳ ክሕዛ ክብል ብጽፍዒት ኣባሓጎታቱ ክሳብ ዝረኣይዋ ኣላደደቶም። ስምዒታ ዋላ ሓደ ክትቆጻጸር ኣይከኣለትን። ኩሉ ነገር ተገላቢጦሽ ኮይኑ፣ ደሓን ዝነበረት ጓል ጨካን ተቐይራ። ኣጽዲፍዮም ኣጽዲፍዮም ገለ ግበርዮም ጥራሕ እዩ ዝመጽኣ። መሊሳ ካልኣይ ክትደግሞ ክትብል ግና ሳሚ ጎቲቱ ናብቲ መደቀሲ ወሲዱ ከይትወጽእ ብምባል ንኤስሮም ካልኣይ ግዜ ናብዚ ገዛ ምስ ትቕልቀል ወይ ኤደን ምስ ትብል ንህይወትካ ሕሰበላ ብሰንክኻ ገለ ከም ዝኾነት መዓስ ጠፊኡኒ እንዳበለ ናብ ደገ ኣውፂኡ ሰንደዎም። ኤደን ዋላ እኳ ካብቲ ገዛ እንተዘይወፀት የግዳስ ኩሉ ነገራታ ስለ ዝተቐያየሮም ኣብታ ገዛ ዘለዉ ኣወዳት እንኩላይ ሳሚ ሓዊስካ ከይተገረሙ ኣይተረፉን። ክሳብ ፋዱስ ትድቅስ፣ ዝሰርሑላ ትበልዕ፣ ገዛ ኣይትለዓል፣ እኳ ደኣ በንጻሩ ዝበልዐትሉ ሰው ኣቢላ ትኸይድ፣ ቴሌቪዥን ትውልዕ፣ ዘረባ ከየምለቐት ትርኢ፣ ተሲኣ ትድቅስ። ካብ ገዛ ብጀካ ናብቲ ቤት መግቢ ከይዳ ወረቐታ ኣብቲ ስሪዓ ስለ ዝነበረ ክተምጽእ ምስ ሳሚ ማለት እዩ ከይወፀት ምስ ዋላ ሓደ ከይተዛረበት ክልተ ሰሙን ገበረት። ምእንቲ ርእሱ እውን ክትወፅእ ወይ ክትሓድም ዘይሕሰብ እዩ። 24 ሰዓት በብሪጋ ተተኣየር እውን ዘሕልዋ። ኤስሮም እውን ናብቲ ገዛ ካብ ምምላስ ኣደ ይውዓለን። የግዳስ ክትረክቦ ፈቃደኛ ስለ ዘይነበረት ካብ ኣፍ ደገ ገዛ እዩ ዝምለስ ነይሩ። ሳሚ እንተኾነ ክሳብ በዓላ ገለ ትብል ብምባል ስቕ ኢልዋ እዩ። ክንዲ ዝኾነ እውን ምናልባት እቶም ደቂ ገዝኡ ከይዘምዝሙ ነቲ ፋሕ ዝበለ ገዛ በዓሉ የለዓሉ፣ ኣቑሑት ይሓጽብ፣ ከም ተወሳኺ እውን መግቢ ይሰርሓሎም። ኤዱ መቸም ማዕረ ክንደይ ከም ተሻቐልኩ ትዝንግዒ ኣይመስለንን። ክሳብ ሕጂ ባዕልኺ ገለ ክሳብ ትብለይ ክጽበ ጸኒሐ። ፈጺምኪ ጽቡቕ የለኽን። ዝኾንክዮ ነገር እንተሎ ዘይትነግርኒ ምስ በላ ክትምልስ ኣይተሰምዐትን። ኤዱ ንዓኺ እኮ ብሰንክኺ ኩላ ተረቢሻ ቀንያ። ሕራይ ኣበይ ቀኒኺ ጥራሕ ንገርኒ ምስ በላ ሳሚ ኣብ ዝቐነኹ ይቐኒ ኣይምልከተካን እዩ። ብሕጂ ሚልዮን ግዜ እንተተሓተኒ ኸማን ኣይክምልሰልካን እዩ። ስለዚ ክትገድፈኒ ዶ እንዳበለት ብድድ በለት። ምግዳፍ እሞ ኣይክገድፈክን እንዴ እንዳበለ ንሱ እውን ብውሽጡ ብኸመይ ናብ ንቡር ከም ዝመልሳ ከሰላስል ጀመረ። ድራር ተኣኪቦም እንዳበልዑ ወዲ ገዝኦም ብዛዕባ ጓል ኣልዒሉ ክዛረብ ጸኒሑ። ሓንቲ ኸዓ እንታይ ድዮም ገይሮማ? እዘን ኣዋልድ እኮ ጽጋበኛታት እየን። ሕምብርታ ኣይትበል ሰለፋ ወረ ጥራሕ ነብሳ ክትብላ ትቐልል ገይራ ዞዞ ክትብል ዘይሓሰብዎ ኮፍ ኢሎም ዝነበሩ ኣወዳት ሃባ ሃባ ነበላ ኢሎም ድሌቶም ገይሮሞ ኸይዶም። እዚኣስ ሕጅስ በዓላ ንኸምኡ ኣዲማ ተዓሚፀ እንተበለሲ መን እዩ ክሓዝነላ? ኣብ ነፍሲ ወከፍ ዘረኡ ግና ቁስሊ ኤደን ይሓክክ ከም ዝነበረ ኣይተረድኦን። ዝኣኽላ ምስ ተጸመመት ኣግኣሎ ስለ ዝሰኣነት ነቲ ከቢቦም ኢዶም ዝሰድሉ ዝነበሩ ሸሓኒ ገልቢጣ ጸርጸር እንዳበለት ተሲኣ ኸደት። እዋ እንዳበሉ ኩሎም ፈጠጠጠጥ ኩኑ ድንግርግር ስለ ዝበሎም ነንሕዶም ደጊሞም ደጋጊሞም ተጠማመቱ። ሳሚ ግና መጻኹ ምባል ናብቲ ክፍላ ብምኻድ ማዕጾ ኳሕኲሑ እቶ ከይበለቶ ኣተወ። ኣብ ዓራት ብኸብዳ እግራ ኣንጠልጢላ ደቂሳ ምስ ረኣየ ጸገማ እኳ እንተሓተታ ዋላ ሓደ ከይመለሰትሉ ን10 ደቓይቕ ተጸቢዩ ረብሪቡ ወጸ። ሳሚ ነዚ እንዳረኣየ ስቕ ክብል ስለ ዘይመረጸ ዝኾነ ትኹን ብዘየገድስ ምእንቲ ሓንጎላ ክሕደሰላ እንዳበለ ካብ ስራሕ ምስ ተፈደሰ ድዩ ግዜ ኣብ ዝረኸበሉ ደኺመ ሰልችኒ ከይበለ ናብ ዝተፈላለየ መዘናግዒ ቦታ ድዩ መንፈስ ዝሕድስ እንዳወሰደ ብመጠኑ እንተኾነ ድሕሪ ክንደይ ውረድ ደይብ ከረጋግኣ ከኣለ። እዚ ኩሉ እንዳንጸርጸረትሉ እንዳጸረፈቶ ከማን ዝኾነ ሕማቕ ግብረ መልሲ ብዘይምርኣይ ከየገረማ ኣይተረፈን። ሽሕ ግዜ ኣወዳት ዘበሉ ትጽላእ ደኣ እምበር ምእንቲ ርእሱን ትፈትዎ ስለ ዝነበረት ሃልዩ እቲ ኩሉ ነገሩ ተደማሚሩ ኣብ ልዕሊኡ ዘለዎ ኣኽብሮት ፍትወት ዝያዳ ተዓጻጸፈ። ስምዓኒ እንዶ ክሓተካ ሳሚ ምስ በለቶ ንመጀመርታ ግዜ በዓላ ጠዊቓ ስለ ዝተዛረበቶ በተሓጓስ እንታይ ክሰምዓኪ ኤዱ በላ። እዚ ኩሉ ሕማቕ ገጽ እንዳረኣኻስ ዋላ ሓደ ዘይበጽሓካ ክንሰ ንምንታይ ኢኻ ማዕረ ክንድዚ ትሓልየለይ ምስ በለቶ ሓሊልኪ እኳ ኣይብልን እንዴ? እንተ ሓሊልኪ ድማ ሓደ ምንኣስ ሓፍተይ ኢኺ። ካልእ ከም ኤርትራዊት መጠን ድማ ክሓልየልኪ ግድን እዩ። ክስልስ ከም ሰብ መጠኑ ንዝኾነ ሰብ ዝኾነ ሰብ ሓልዮቱ ከርእዩ ግቡእ መስለኒ። ንሰብ ሓልዮትካ ለጊስካ ማለት ከኣ ንመጻኢ ወፍሪ ተካይድ ኣለኻ ማለት እዩ። እቲ ወፍሪ ድማ ኣብ ዘይሓሰብካዮ ግዜ ብዘይተጸበኻዮም ሰባት ገይሩ ተዓጻጻፊ መክሰብ ሒዙልካ ይጸንሕ። ካብ ኮነ ጽቡቕ ይገብር እንተለኹ ንኣኺ ዘይኮነስ ንነብሰይ ክብል እየ ምስ በላ ኣላ ሳሚ ሓቂ ደኣ ተዛረብ፣ ካልእ እንተለካ ደኣ ምስ በለቶ ናበይ ኣንፈት ገጻ ትኸይድ ከም ዘላ ስለ ዘይሰሓተ ኣርእስቲ ክቕይር ጀመረ። ኤስሮም ኣካይዳ ናይ ኤደንን ሳምን ብደቂቕ ይከታተል ስለ ዝነበረ ዋላ ሓደ ቅሳነት ኣይሃቦን። ንኡ ገጽ እንዳኸልአት ፈቐድኡ ምስኡ ክትከይድ ኣይተውሓጠሉን። ክንዲ ዝኾነ ኸኣ ብቕንኢ ጣቕ ኢሉ ሓደ ሕማቕ ሓሳብ ሓሲቡ ኣሎ ዝበሃል ኣባሉ ናይታ ከተማ ኣኪቡ ብገንዘብ ኣሕዋቱ ዝኽፈል ከፊሉ ከምዛ ምስኡ በሊዑ ዘይሰተየ ኣብ ልዕሊ ሳሚ ሓደጋ ከውርዱ ትእዛዝ ኣመሓላለፈ። ሳሚ ብስራሕ ኣምስዩ ማዕጾ ካንሸሎ እንዳከፈተ ከሎ በየን መጺኦም ዘይተባህሉ እስለ ኣጓብዝ ብድሕሪ ሒዞም ናብ መሬት ብምዝርጋሕ ብእግሮም ኣይትበል ብኢዶም ረጊጾም ረጋጊጾም ኣእ ክብል ጸኒሑ ድምጺ ምስ ኣጥፈአ ገዲፎሞ ካብቲ ከባቢ ተሰወሩ። ኣብቲ ጸላም ረዳኢ ዘይብሉ በታ ንደገ ዝወጽእ ንገዝኡ ከይተመልሰ ብኣፍንጭኡ ኣይትበል ብኣፉ ደም እንዳወጸ ኣፍ ደገ ደኣ ነቐጸ። ብጀካ ኤደን ኣብ ሳሎን እምበር ዝተረፉ ደቂ ገዝኡ መመደቀሲኦም ሒዞም ሞባይል ይጠዋወቑ ነበሩ። ንሳ ግና ቴሌቪዥን ክትርኢ ጸኒሓ ነታ ኣብ መንደቕ ዝተንጠልጠለት ሰዓት ምስ ረኣየት ከባቢ ፍርቂ ለይቲ ትብል ስለ ዝነበረት እንታይ ደኣ ከይረኣኹ ኣትዩ ደቂሱ ማለት ድዩ እንዳበለት ተሲኣ ናብ መደቀሲ ክፍሊ ምስ ከደት ኣይጸንሓን። ክሳብ ሕጂ ኣየእቶን ማለት ድዩ? ኣበይ ደኣ ኣቢሉ ምስ ነብሳ ትዛረብ ዘላ ኣይጸንሐትን እውን። ነታ ሳሚ ዝገዝኣላ ሓዳሽ ሞባይል ኣልዒላ ምስ ደወለትሉ ከም ምጽዋዕ እንተጸውዐት እኳ ግና መልሲ ኣይረኸበትን። እዋእ ብምባል መሊሳ እውን ደገመትሉ። ሕጂ እውን ዝቕበላ የለን። ከይተረድኣ ክትጭነቐሉ ምስ ኣስተብሃለት፣ ወረ እንታይ ኮይነ ነዞም ኣወዳት ዝጭነቐሎም? ብሰንኮም ዶ ኣይኮንኩን ክብረይ ብዘይድሌተይ እሞ ኸኣ ኣሕ በለት። እቲ ኩነታት ኣስካሕኪሕዋ ግዲ። መሊሳ ድማ፣ ሳሚ ቁሩብ ካብ ናይ ሰብ ፍጥረት ፍልይ ዘብል ነገር ስለ ዘለዎ፣ ምስቶም ጨካናት ኣወዳት ክጽንብሮ የብለይን። ካብ ስራሕታት ተፈዲሱ ካልእ ደኺሙ ከይበለ ከቀባጥረለይ ተኸኽ እንዳበለ ክጸልኦ ፈጺመ ንጣብ ትኹን ንኡ ዘጸልእ ነገር ክሓስብ የብለይን። ምስ ነብሳ ብከምኡ ተረዳዲኣ ኣብቲ ሳሎን የማን ጸጋም ነኖጀ ክትብል ጸኒሓ መሊሳ ሰዓት ናይ መንደቕ ምስ ተዓዘበት ፍርቂ ለይቲ ሰጊራ 10 ደቂቕ ከማን ኣሕለፈት። ኣክኣሎ ስለ ዘይሃባ ደወለት። መልሲ ምስ ሰኣነት ብዘይ ልባ ማዕጾ ካንሸሎ ከፊታ ውጽእ ክትብል ዘሰንብድ ነገር ስለ ዝረኣየት ከይተረድኣ ኡይ በለት እሞ ማዕጾ ግም ኣቢላ ንውሽጢ ኣተወት። የግዳስ ከም ብሓድሽ ከፊታ ብዝተኻእላ መጠን ገጹ ክትርኢ ምስ ፈተነት፣ እቲ ከማን ዝሓልየላ ሳሚ ምዃኑ ምስ ፈለጠት፣ ጽልኣት ኣወዳት ንዕለቱ በኒኑ ሳሚ ሓወይ እንዳበለት ምስ ናይ ብርባሽ ዝተሓወሶ ስምዒት ሓፍ ክተብሎ ፈተነት። የግዳስ ስለ ዝኸበዳ እንዳጎየየት ንውሽጢ ኣትያ ናብቶም ኣወዳት ብምኻድ ምስ ነገረቶም፣ ሞሞባይሎም ሰው ድሕሪ ምባል ገሊኦም ጥራሕ እግሮም፣ ገሊኦም ድማ የማን ጸጋም ገላቢጦም ጉያ ንደገ። ብዝተረኣዮ ነገር ብጣዕሚ ስለ ዝሰንበዱ ብቅጽበት ሰፍሲፎም ንገዛ። ኣብቲ ሳሎን ኣደቂሶም ብብርሃን ተዓጂቦም መላእ ኣካላቱ ምስ ተዓዘቡ ዝተረፎ የብሉን። እንታይ ከም ዝረኸቦ ምሽ ንሳቶም ዋና እቲ ጉዳይ ከማን ኣፍልጦ የብሉን። ኤደን ዝመተ ስለ ዝመሰላ ክትበኪ ጀመረት። ኣትን እባ ኢሎም ምስ ሓዝዋ ግና ከይፈተወት ስቕ በለት። ከምቲ ዝረጋገጾ ክመውት ምስ ተገብኦ ኣምላኽ ኣለኻ ስለ ዝበሎ ግና የስተንፍስ ነበረ። ክንዲ ዝኾነ እውን ነቲ ደም ዘበለ ጸራሪጎም ነፋስ ክረክብ ምስ ኣሽረፍሉ ድሒሩስ ተበራበረ። ግና ክርትምትም ስለ ዘበልዎ ክንቀሳቐስ እንተኾይኑ ኣእ ዝብል ናይ ቃንዛ ድምጺ ግድን ከስምዕ ኣለዎም። ነዚ ምስ ረኣዩ ደቂ ገዝኡ ቀስ ኢሎም ናብ መደቀሲኡ ወሲዶም ክዳኑ ቀያይሮም ኣብ ዓራት ኣደቀስዎም። እንታይ ረኺቡካ ካብ ምባሉ ኣይሓንገዱን ግና በየን መልሓሱ ክዛረብ ኣይ ግርም ገይሮም እንድዮም ግዲ ጀፊኦሞ። ንሳቶም ምስ መጹ ኤደን ናብ መደቀሲ ብምእታው ብድንጋጸ መንፈስ እንዳተዓዘበት፣ "እዚ ዓዲ ኣይመባልዕተይን ዶ ክብል? ቅድም ንዓይ ሕጂ ኸኣ ንፈታዊ ከመይ እዚ ጉዳይ?" እንዳበለት ነቲ ዘምጸኣቶ መንበር ኣብ ጥቓ ዓራት ገይራ ኮፍ ድሕሪ ምባል ዓይን ዓይኑ ክትዕዘብ ጀመረት። ካይተረድኣ እውን በታ ዘላታ ብኮፋ ካብቲ ክፍሊ ካይወጸት ኣብኡ ደኣ ሓደረት። ንጽባሒቱ ምስናይ ቃንዝኡ ክዛረብ በቒዑ። ተኣኪቦም ከም ዝወቀጥዎ ምስ ሓበሮም፣ ሰረቕቲ ከይብሉ ሳንቲም ትኹን ስለ ዘይወሰደሉ፣ ገለ ዝቐየሙ ወይ ዝተባኣስዎም ሰባት እንተለዉ ሃሰስ ክብል ምስ ተወከስዎም፣ ክሳብ ዝርድኦ ምስ ኩሉ ተኸባቢሩ ስለ ዝኸይድ ከምዚ ክብል ኣይከኣለን። ኩላቶም ተዋጠሩ። ሕልፊ ግና ኤደን። ጽላኣት ኣወዳት ኣብ ሳሚ በጺሑ ዝሰርሕ ኣይመስልን። ኣብ ነፍሲ ወከፍ ንሱ ዝቕንዞ ትቕንዞ ነበረት። ኤስትሮም ተልእኾ ብዓወት ስለ ዝዛዘመ ምልእቲ ለይቲ ክሰቲ ሓዲሩ። ምስታይ እንተበለ ድማ ሓደ ኤደን ገጽ ናይ ዝኸልአቶ ናይ ሕርቃንን እቲ ካልእ ድማ ሕነ ሕርቃኑ ኣብ ሳሚ ስለ ዘውጽኦ፣ ምቕታል ከይትቀትሎ ክሳብ ሃለዋቱ ዘጥፍእ ጥራሕ ተሳሓልዎ ዝብል ትእዛዝ ጥራሕ ኣመሓላሊፉ። እንተ መይቱ መይቱ እዩ፣ ንሱ ኣይሰምዕ ኣይሓዝን። እንተሎ ግና ብደው ቃንዛ ስለ ዝጥዕሞ ስቓይ ጽቡቕ ገይሩ ክርድኦ እዩ ዝብል ኣተሓሳስባ ስለ ዘንቀለ እዩ ክነብር ዝገደፎ። ቅንኢ ዝተፈላለየ ነገር ሒዙ ይመጽእ። ክልተ ዓይነት ቅንኢ ድማ ኣሎ፣ ሕማቕን ጽቡቕ። ሕማቕ ቅንኢ መለሳ ዘይብሉ ክፉእ ነገር ሒዙ ደበኽ ይብል። ጽቡቕ ድማ ጽቡቕ እዩ፣ ቅዱስ ቅንኢ ድማ ይበሃል። ሓደ ሰብ ሃብቲሙ ኣነ እውን ናቱ ደረጃ ክበጽሕ ኣለኒ ኢልካ ለይትን መዓልትን ጽዒርካ ምስ ትሓልፎ ወይ ምስ ትበጽሖ ኣገናዕ ዘብል ቅዱስ ቅንኢ። በንጻሩ ግና ንስኻ ምድሪ ንሱ ሰማይ ምስ ዝኸውን ሕማቕ ቅንኢ ምስ ዝዓስለካ ብኸመይ ከውድቖ ኣለኒ ኢልካ ከይደቀስካ ትሓድር። ሽዑ ዝገበርካ ጌርካ እንተ ፈታዊ ዲኻ ተመሲልካ እንተስ ብካልእ ከተውድቖ ማዕረኻ ክትስራዕ ትጽዕር። ልምሉም እንተ ጸኒሑ እቲ ሰብ ድማ ትዕወተሉ፣ ተተሓሒዝኩም ትርመሱ። ክጭለጥ ሓዲሩ እውን ምስ ተበራበረ ነብሱ ዝረኸባ ኣብ ጥቓ ጓል እዩ። ብኸመይ ሒዝዋ ናብኡ መጺኡ እንዶ የብሉን። ምስ ኤደን እምበር ምስ ካልእ ጓል ኣይድቅስን ኢሉ ወሲኑ ስለ ዝነበረ ጥምት ኣቢልዋ ኣብ ኣነን ዝበለ ድቃስ ከም ዘላ ምስ ኣስተብሃለ ጓል ተጉማማ እንዳበለ ብእግሩ ደፊኡ ካብቲ ዓራት ኣጽደፋ። ከምታ ዝተፈጠረታ ስለ ዝነበረት ዝሓሊ ተቐቢሉ ስለ ዘበራበራ ምስክነይቲ ጓል ተንከራርያ ዝጸደፈት ስለ ዝመሰላ መሊሳ ክድይብ ክትብል ግና ካብ ጅብኡ ክንደይ ምዃኑ ከይፈለጠ ኣማኢት ኣውጺኡ ኣብ ገጻ እንዳደርበየ ሰላሕ ኢላ ክትወጽእ ሓበራ። ገንዘባ ጠራኒፋ ምስ ፍጥነት ድምጺ ተቐዳዲማ ኣጠማምትኡን ህድኡን ስለ ዘፍርሓ ክዳና ከም ዝመጽኣላ ተኸዲና ሰላሕ ኢላ ወጸት። ንሳ ምስ ከደት ኣሕ እንዳበለ ብጣዕሳ ጣዕ ክብል ደለየ። ምስ ኤደን ፍቕሪ ካብ ዝሕዞ ምስ ዝኾነት ጓል ከይድቅስ ምስ ነብሱ ቃል ኣትዩ። እዛ ጓል ክተጸልነ እንዳበለ ብዙሕ ከሰላስል ድሕሪ ምጽናሕ ሓደ ሓሳብ ኣብ ሓንጎሉ ስለ ዝመጾ ሕጉስ በለ። ግን ዝኾነ እውን ብኸመይ ጨውዩ ከም ዝወስዳ ሓሳቡ ምግምዳሕ ቀጸለ። መሓረምቲ ሳሚ ንኤደን ሳሚ ግርም መቀራረቢ ምኽንያት ኮይንዎም እዩ። ሳሚ ኢዱ ሰዲዱ ክበልዕ ስለ ዘይክእል ንሳ እያ ተኾልሶ። ጸጉሩ ተሓጽቦ፣ ጭሕሙ ተሰደሉ፣ ነብሱ ምሕጻብ ጥራሕ ተሪፍዋ። ንሰብ ዘይኮነ ንነብሰይ ዝሕግዝ ክትብልባ ሓቅኻ ኢኻ። ሕጂ ዝወፈርከ ግርም ይምለሰካ ኣሎ በለት። ነቲ ብመረቕ ናይ ስጋ በጊዕ ዝተፈትፈተ እንጀራ ብማንካ ክትኮልሶ ኢዳ እንዳሰደደት። ዘረብኡ ስለ ዝተዘከሮ ፈሸኽ በለ። ይኣኽለኒ ኤዱ፣ ብማሕረምቲ ዘይሞትኩስ ብመግቢ ክትቀትለኒ? ንዓ ደኣ ሳሚ፣ ቀልጢፍካ እባ ክትጽገን። ንዓኻ ክኹልስ ከመይ ድየ ዝርብርብ ዘለኹ? ምስ በለቶ እንዳሰሓቐት፣ በሊ ናይ መወዳእታ እንዳበለ ኣፉ ምስ ከፈተ፣ ደሓን ነዚ መኾለስ ሽዑ ክንርኢ ኢና እንዳበለት ኣኮለሰቱ። ቀው ኢሉ ጠመታ እሞ እንታይ ከም ዝኾነ ኩለንተንኣ ደንገጸ። እዚኣ ኣብ ሕቕፎ ኣዲኣ ኮይና ክትሕንቀቕ ነይርዋ እምበር ስደት እንታይ ኣፍለጣ? መጻኢኣ ኸ እንታይ ክኸውን? ንሽሙ እያ ትዛረብ ዘላ እምበር ህልና ይኹን መንፈሳ ምስኣ የለን። እንታይ ምዃኑ ዘይፈለጥክዎ ኮይነ እምበር ገለ ኣዝዩ ከቢድ ነገር ከም ዘጋጠማ ኣብ ገጻ ግርም ይንበብ ኣሎ። ምሳይ ኮላ እንድሕር ኤስሮን ገዛ ኩለንተንኣ ኣዝዩ ፍልልይ ኣለዎ። ግናሲ እንታይ ይኸውን ረኺብዋ? ዋላ ተሕርቐ ደኣ እምበር ክሓታ እየ ብምባል ስምዕኒ እንዶ ኤዱ። መቸም ከምዚ ኢለ ከለኹ ኣይነግረካን ምስ ትብልኒ ኣብ ርእሲ ቃንዛይ ቃንዛ ክትኮንኒ ኢኺ። ኣብ ህይወትኪ ገለ ነገር ወሪዱኪ ኣሎ ክትነግርኒ ዶ ምስ ከኣልኪ? ምስ በላ ክምስ ክትብል ከምዛ ዘይጸንሐት ንዕለቱ ገጻ ተለዋዊጡ በርበረ መሰለ። ከይተረድኣ ከይድኪ ሕንቕ እዩ መጻ። እቲ ኣርእስቲ ፈጺሙ ክለዓል ኣይደልን እያ። ነዚ ምስ ረኣየ ልዕሊ ዓቐን ሰንበደ። ስማዕ ሳሚ፣ ካብዚ ገዛ ክወጽእ ትደሊ ዲኻ? ምሽ ከይትሓተኒ ኢለ ደጊመ ደጋጊመ ኣጠንቂቐካ። ኪድ ባዕልኻ ትፈልጥ፣ ከም ድሌትካ ጌርካ ብላዕ ብምባል ኣብ ናይ ሳሎን ጣውላ ነቲ መግቢ ሱቕ ኣቢላ ድሕሪ ምቕማጥ ጸርጸር እንዳበለት ንደገ ወጸት። ኢለ እንዴ ኣዝዩ ከቢድ ነገር እዩ፣ ብምንታይ ብልሓት ክወጻጽኣ ይክእል እንዳበለ ከሎ ቴሌፎና ድምጺ ገበረት። የግዳስ ብርኽቲ ሰበይቲ ዝብል ዝተጻሕፎ ትድውል ከም ዘላ እንተፈለጠ እኳ በይኑ ዶ ክቕበላ? ዋና ቴሌፎን ኤደን ድማ ንደገ ወጺኣ እንዳረኣየ ሰምዓ ወዲኣ ተዓጽወት። ኣይጸንሐትን፣ መሊሳ ደወላ ኣስምዐት። ተማዊታ ከልዕላ ክብል ግና ኤደን ንገዝኣ ስለ ዝተመለሰት ናብ ሞባይላ ምስ ኣበለት ብርኽቲ ሰበይቲ ዝብል ምስ ረኣየት ብስንባደን ሸበድበድን ናብ መደቀሲ ክፍሊ ሂዛ ተሓደመት። መን ደኣላ ብርኽቲ ሰበይቲ? ሓዳሽ ቁጽሪ ካብ ተውጽእ ምስ ዝኾነ ሰብ ኣይተራኸበትን እንዳበለ ምምርማሩ ቀጸለ። ኤደን ምስታ ኣብ ጸገማ ዝወዓለት ሰበይቲ ደሃይ ተሓታ ቴሌፎና ምስ ዓጸወት ዝሓብአቶ ሚስጥር ንስክላ ካብ ምምላቕ ብምድሓኑ ብጣዕሚ እንዳሓጎሳ ኣብቲ ዓራት ብድሕሪኣ ዝርግሕ ኢላ እግራ ናብ መሬት ገጹ ሕቖኣ ድማ ኣብ ዓራት ዘበለት። ሳሚ ክመራመር ድሕሪ ምጽናሕ ጉዳይ ናይዛ ብርኽቲ ሰበይቲ ከጻሪ ኣለኒ፣ ናብ ሓደ መደምደምታ ከብጽሓኒ ይኽእል እዩ ኣብ ዝብል ውሳነ በጽሐ። ኣቲ ኤዱ፣ ንዕባ እዚ ጭሕመይ ከም ገለ ግበርዮ፣ ክሳብ ሕጂ ኮሪኺ ዲኺ ዘለኺ? ምስ በላ፣ ነቶም ኣወዳት ከምኡ በሎ። ኣይትዛረብን ምሽ ኢለካ? ካብ ክሳድ ላዕሊ ሕጅስ ኮርነፍነፍ ትብል ዘላ። ካብ ሰብ ምጽባይ ክሓስም ደሓን በሊ። ምዕጉርተይ ወይ መንከሰይ እንተተሓሪደ ግና ንስኺ ክትሕተቲ። ተጸጊሙ እንተኾነ ክገብሮ እየ። ከም ዘይጭክነሉ ስለ ዝፈልጥ ብድድ በለ። ስቕ ኢላ ክትዕዘቦ ድሕሪ ምጽናሕ ገልጠምጠም ምስ ኣብዝሐ ግና ኪድ ርሓቕ ብምባል ዘድሊ ነገር ቀራሪባ ክትኣልየሉ ጀመረት። ነቶም ኣወዳት እስከ ዘይትሓቶም? ምስ በለቶ ዘልመደ ኢደ ኣይክልኣካ ኢለ። ምሽ ዶ? ኣነ እኮ ይጥርጥር ኣለኹ። ኩለንትናኻ ክርእዮ ከለኹ ዝፈተኻኒ ኢኻ ትመስል ምስ በለቶ ብስንባደ ካብኣ ክሃድም ክብል ጨንዲሑ ስለ ዝሓደጎ ኣብ ምዕጉርቱ ደም ተርኣየ። እውይ ሳሚ ሓወይ፣ ደም እንዲኻ ደኣ ወጺኻ? ወረ እንታይ ማዕረ ክንድዚ ሰንቢድካ? ናይ ብሓቂ ትፈትወኒ ዲኻ? መን? ኣነስ ንዓኺ ክፈቱ? በለ ብተብተብ። ንዓይ እምበር ነዚ መላጸ ኣይብለካን መቸም። ንስኺ እኮ ገና ፓምፐር ዘይቀየርኪ ህጻን ቆልዓ ኢኺ። ከመይ ኢለ ንዓኺ ክፈቱ ትሓስቢ? ሕጅስ ከኣ ፓምፐር ዘይቀየርኪ ክትብል ግና ሓቂ። ትፈትወኒ ኢኻ ሓቀይ? ምስ በለቶ ፍርቂ ፍርቂ ገና ከይተወድአ ተሲኡ ገዲፍዋ ከደ። ፍሉጥ እዩ። ይፈትወኒ ማለት እኮ እዩ። ኣነ እውን ይፈትዮ ግና ፍትወተይ ንውሽጢ ክቐብሮ ኣለኒ። ኣነ ንሳሚ ክበቅዕ ዘይክእል ሰብ እየ። ሓንሳብ ኣመራስሒ እውን እየ። ንሱ ንጹሕን ገርሒ ሰብ እዩ። ንከምዚኦም ዓይነት ሰባት ከኣ ጽሩይ ነገር ሒዝካ ክትጽግዖም ኣለካ። ኣፉ ኣይፈትወክን እንተበለ ኩልንቱ ነገሩ ግና ናይ ፍትወት እዩ። ንዓይ ዶ እዚ ክጠፍኣኒ ኮይኑ? ኣታ ሳሚ፣ ሽዓ እንዲኻ ተጋጊኻ። ክኸይድ ዶ ክተርፍ ክብለካ ከለኹ ንምንታይ ኣይትኺድ ኢልካ ጨቢጥካ ዘይትሕዘኒ? እንዳበለት ከይተረድኣ ኣው ምስ በለት፣ ኤዱ እንታይ ደኣ በይንኺ ትዛረቢ ናይ ደሓን? ምስ በላ ወዲ ገዝኣ ይምልከተካ እንዳበለት ገዲፋቶ ከደት። ብጀካ ንሳሚ ነቶም ካልኦት ከምቲ ዝድለ ገጽ ኣይትሃቦምን እያ። ዝገበራ ዘይብሉ ክንሶም እኳ ደኣ በንጻር ኦፍ ኦፍ እንዳበልዋ ድሕሪ እቲ ፍጻመ ፍሽኽታ ከማን በቒቓትሎም እያ። ግርም እባ ኣፈላላይ ሕጅስ እምበር ኣብዚሓቶ እንዳበለ ንሱ እውን ንደገ ገጹ ወጸ። ኤስሮም ነቲ ዝሓሰቦ ነገር ክገብር ፈጺሙ ከይደቀሰ ቀንዩ። ኩሉ ምድላዋቱ ምስ ኣጻፈፈ፣ ኣወዳት ናይታ ገዛ ኩሎም ከም ዝወጹ ምስ ኣረጋገጸ፣ ሓንቲ ጓል ናብ ማዕጾ ገጹ ለኣኸ። መን ደኣሉ እንዳበለት ማዕጾ ምስ ከፈተት ኤደን፣ ሳሚ ኣብቲ ኣንጎሎ ወዲቑ ጸውዕለይ ኢሉኒ ምስ በለታ፣ ሳሚ ዝብል ሽም ምስ ሰምዐት፣ ንፋስ ክወስድ ኢልዋ ወጺኡ ስለ ዝነበረ ብዘይ ልባ ክትጎይ፣ በየን መጺኦም ዘይተባህሉ ኣወዳት ሰብሲቦም ናብታ ተዳልያ ዝነበረት ዕሽኽቲ መኪና ኣእትዮም ብልዑል ፍጥነት ህልም በሉ። እዋይ ኣነ ትዕድለይ ክንደይ ከፊኡ፣ ሕጂ ከ ናይ ምንታይ መዓት እዩ ገጢሙኒ፣ ኣንቱም በጃኹም ኣውርድኒ እንዳበለት የማን ጸጋም ኣቕባሕበሐት። የግዳስ እቶም ኣብ ማእከሎም ኮፍ ኣቢሎምዋ ዝነበሩ ኣጎብስ ክዛረባ ኣይተሰምዑን። ከም ዝሃባ እውን ፈንጠርጠር ኣብዝሐት። እቲ ፈንጠርጠራ ግና ናይ ዝተሓረደ ደርሆ ነበረ። ናቱስ እኳ ፍሉጥ ዕጭ ሞት እዩ። ናታ ግና እንታይ ይጽበያ ከም ዘሎ ዋላ ሓደ ኣፍልጦ የብላን። መኪና ብልዑል ፍጥነት ክትሕንበብ ጸኒሓ እንዳዛሓለት መጸት እሞ ደው ምስ በለት፣ ሓደ ዓቢ ካንሸሎ ተኸፊቱ ንውሽጢ ምስ ኣተወት፣ ብሰላም ውረዲ ምስ በለዋ ስለ ዘቕበጸት ከም ዝሃቦም ሰብሲቦም ነቲ ዓቢ ቪላ ገዛ ማዕጾ ከፊቶም ንውሽጢ ኣተዉ። እቲ ገዛ ብዝተፈላለየ መሸላሊ ማዕሪጉ ነበረ። ፍሕኛታት ኣይትበል፣ ዝተነስነሰ ዕምባባ፣ ፈቐድኡ ዝተወልዐ ሽምዓ፣ ኣብቲ ጣውላ መመገቢ ድማ ዝተፈላለዩ መግቢ መስተታት። እንታይ እዚ እንዳበለት ብዝተሓወሰ ስምዒት እንዳተዓዘበት ከላ፣ ፈትኽዮ ዶ? ንዓኺ ኢሉ ዝተዳለወ እዩ ዝብል ድምጺ ንድሕሪት ገጻ ቆላሕ ከም ትብል ምስ ገበራ፣ ኤስሮም ሙሉእ ባላ ተኸዲኑ፣ ኣብ ኢዱ ብኬሪ ዋይን ሒዙ፣ ነታ ሓንቲ ኢዱ ድማ ኣብ ጅቡ ኣእትዩ፣ ተፈሲሑ ናብኣ ገጹ ክመጽእ ምስ ረኣየት፣ ንዕለቱ ደማ ስለ ዝፈልሐ እንዳጎየት ከይዳ ክሳዱ ክትሓንቆ ክትብል፣ እቶም ዘዳለዎም ዓጀብቱ ሰፍሲፎም ናብታ ዝነበረታ መለስዋ። ከምዚኣ እንተ ጌርኪ ክትሓርቕኒ ኢኺ፣ እንተ ሓሪቐ ድማ ክበድለኪ ይኽእል እየ። መደበይ ግና ንሱ ኣይኮነን። ተረጋግኢ። ኣዝየ ስለ ዘፍቅረኪ ንዓኺ ዘዳለኽዎ በረኸት እዩ። ብኽብረት ክረኽበኪ ጽዒረ እየ። ዘትረፍክዎ ድኻም ጥራሕ ስለ ዝኾነ ካልእ ኣማራጺ ተጠቂመ። ጽቡቕ ገይረ ምሽ? ምስ በላ፣ ኣንታ ሰብ ዘይትገድፈኒ ኢኻ። ኣነስ ኣብ ምንታይ ካብ ኢለ ትሕቲ ዕድመኸ ጨዊኻ ከም ዘለኻ ይርድኣካ ድዩ? ኦ፣ ትሕቲ ዕድመ ዲኺ? ዘይፈለጥኩ? ናይ ኣባ ጨው ዘረባ እዩ። ሃላ ንስኺ እንታይ እሞ ትሕቲ ዕድመ? ሕማቕ ክገብረኪ ኣየምጻእኩን። ንሱ ገዲፍኪ ንዓኺ ተዳልዩ ዘሎ እዚ ሽሻይ። ኣብቲ ፌስታል ሓድሽ ክዳን ኣለኪ፣ ነብስኺ ተሓጻጺብኪ ከም ጸሓይ እንዳንጸባረኪ ከም ወርሒ ደሚቕኪ ምጺ። ኤስሮም፣ ብሓይሊ ፍቕሪ ይርከብ ድዩ? በጃኻ ግደፈኒ። ምሽ ሽግረይ ትፈልጦ ኢኻ። ኣነ ኣብዚ ዓዲ መን ዶ ጸግዒ ኣለኒ? እቲ ካልእ ዝኣኽለኒ፣ በጃኻ ፈኑኒ። ኣይትድከሚ፣ ኣይክሰደክን እየ። ናብ ሳሚ ዲኺ ክትከዲ ደሊኺ? ሳሚ ክመውት ነይርዎ፣ ክገድፎ ኣይነበረንን ምስ በለ፣ ኣሃ፣ እምበኣር ንሳሚ ንስኻ ኢኻ ጨፍጪፍካ ዝመተ መሲልካ ገዲፍካዮ ኬድካ። ኢሂ፣ ኣደንጊጽኪ፣ ሓሪቕኪ፣ ሓዚንኪ፣ ኣላ ጅብዕተይ። ፍቕሪ ከምኡ እዩ። ምስ ፈታዊየይ ከማን ኣባኢሱኒ፣ ጠንቁ ድማ ንስኺ ኢኺ። ሕጂ እውን ፍቕሪ ምስ ትሕሰምዮ ክቐትሎ እየ። ዘረባ ግድፊ፣ ኪዲ ተሓጸቢ። እምቢ ኢላ ምስ ኣገርገረት ብዓይኑ ጥራሕ ጠሚቱ ንዓጀብቱ ከም ዝወስድዋ ገበረ። ኣብቲ ባኞ ኮይና ኣብ ክንዲ ትሕጸብ ግና ማዕጾ ኣዝያ ተነኽኒኻ ምብካይ ጀመረት። ካብ ሕጂ ሕጂ ትመጽእ እንዳበለ እንትትጸበ እኳ ኤስሮም ከይወጸት ደኣ ልዕሊ 40 ደቂቕ ምስ ገበረት፣ ኣታ እዛ ጓል ዓሳ ቀይሕ ባሕሪ ድያ ተቐይራ ዋላስ መዓንጣ ከይተረፈት እያ ተጽሪ ዘላ እንዳበለ ከይዱ ማዕጾ ኳሕኮሐ። ኤስሮም ሓወይ በጃኻ ከይትግደፈኒ እንዳበለት ካብ ብልባ ተማሕጸነቶ። ንክፍንዋ ስለ ዘይዓጸዋ ግዳ ኣቕበጸ። ከይፈተኹ ሓይሊ ክጥቀም ተገድድኒ ኣለኺ። ካልእስ ይትረፍ ተሓጻጺብኪ ምጺ ሽዑ ንረዳዳእ ምስ በላ፣ ከይፈተወ ተሓጻጺባ ነቲ ዝሃባ ክዳን ተኸዲና ክትመጽእ ምስ ረኣየ፣ ኣፉ ከፊቱ ተኣኒዱ ደኣ ተረፈ። ነዚኣ ትመስል ሰብ እንዳረኣኹ ፈጺመ ኣሕሊፈ ክህብ የብለይን። ብዘይ ምኽንያት ኣይኮንኩን ሕልፊ ካልእ ሰብ ኣፍቂረያ እንዳበለ ምስ ነብሱ ክዛረብ ኣብ ጥቕኡ በጽሐት። መሪሑ ናብቲ መኣዲ ወሰዳ። የግዳስ ቤን መግቢ ክወርደላ። ሳሚ ኣብ ኣፍ ደገ ካንሸሎ ምስ በጽሐ፣ ሃህ ኢሉ ምስ ጸንሖ፣ መን ደኣሉ ከየግጥሞ ከይዱ እንዳበለ ንውሽጢ ገዛ ኣትዩ፣ "ኤዱ፣ ደንጉየ ዶ ሓቀይ?" ዝብል ድምጺ እንዳኣስምዐ ኣብ ስካሎ ኮፍ በለ። የግዳስ መልሲ ስለ ዘይረኸበ ደቂሳ ማለት ድዩ ኢሉ ብዙሕ ከይተገደሰ ውራይ ቴሌቪዥኑ ምርኣይ ገበረ። ኤደን ዋላ ሓደ መግቢ ከይለኸፈት ደቃይቕ ምስ የሕለፈት፣ ነቲ ክኩልሶ ጠቕሊልዎ ዝነበረ እንጀራ ናብቲ ብያቲ እንዳሰንደወ፣ "ስምዕኒ እንዶ ኤደን፣ ሰብ ከክብረኪ፣ ንግስቲ ገይረ ክከናኸነኪ እንዳበለኪ ንምንታይ ኢኺ ትሕሰሚ? ኣነ እኮ ንመዓልቲ 1000 ጓል ከውጽእ ዝኽእል ሰብ እየ። ናይ ብልቢ ስለ ዘፍቀርኩኪ ኣብ ዘይኮን ጉዳይ ኣትየ። ቁሩብ ኣየደንግጸክን ድየ? ደሓር ከኣ ብልዒ እንታይ ኢኺ ተነፊሕኪ?" ምስ በላ፣ "ኣታ ኤስሮም፣ ኣነ ስለቲ ዘፍቀርካኒ ብልቢ ዘመስግነካ፣ ግናሲ ንዓኻ ዝኾን ቦታ የብለይን። ኣኹሪዕካ ከም ተንብረውን ኣየጠራጥርን። የግዳስ ብሓይሊ ዝኾን ነገር ኣሎ ድዩ?" ክትለማለም ከም ዘለዋ ንነብሰይ ኣሚነያ እምበርከ ከም ዘይምሕራ ስለ ዝተሰወጣ፣ ብውሽጣ ግና ንስኻ ብዘይ ኣሕዋትካ ብላሽ ኢኻ ትብል ነበረት። በቲ ሓደ ድማ ንፈውሲ መሓላ ይኹን ኣብ ውሽጣ ናይ ፍትወት ምልክት የብላን። ንሱ ጥራሕ ዘይኮነን ብሰንኩ ሓሲባቶ ኣይኮነ ተሓሊማቶ ዘይትፈልጥ ነገር ስለ ዝገጠማ፣ ንሱ ንሳን ኣብዚ ዓለም በይኖም እንተዝተርፉ ተሓኒቓ ምማት ይቐላ እምበር ክትቅበሎ ዘይሕሰብ እዩ። እሞ ሕጂ ንፍቅርኻ ኣይቅበሎን ዲኺ ትብሊ ዘለኺ? በሊ፣ ምእንታኺ ሓዚነ እንድየ ገዲፈ ነይረ፣ ሕጂ ርእሲኡ ሒዘልኪ ንሳሚ ክመጽእ ምስ በላ፣ ኣንታ ሰብ፣ ካብ ንጉስ ዝኾንካ ኮይኑ ድዩ ተሰሚዑካ? ኣላ ንስኺ ንጉስ ምዃነይ ኣይትፈልጥን ዲኺ? ገንዘብ የንግስ፣ እንተደልዩ ድማ ጊላ ይቕይረካ። ኣነ ድማ ብገንዘበይ ንጉስ እየ ኢለ ዝዛረብ። ሳሚ ኣብ መንጎና ዝፈልጦ ስለ ዘይብሉ በጃኻ ግደፎ። ገጽ ከኣ ሂበኪ ሓቀይ፣ ክልተ ምርጫ ጥራሕ እዩ ዘለኪ። ወይ ተቀበለኒ ወይ ድማ ሞት ፈታውየይ ትብልዮ ምረጺ። ን1 ሰዓት ዕድል ሂበኪ ኣለኹ። በሊዓ ምስ ወደአት ኣብቲ ክፍሊ የእቲኹም ዕጸውዋ ትእዛዝ ኣመሓላሊፉ ንደገ ወጸ። እንታይ ከም ትገብር ሕርብት በላ። ካብቲ ገዛ ሃዲማ ክትወጽእ ዘይሕሰብ እዩ። ክንደይ ከፊልዎም እልፊ ኣፍ ልቦም ዝሓበጠ ኣወዳት ካንሸሎ ምልእቲ ደርዲሩላ ኣሎ። ይጻወት ከም ዘየለውን በሪሁለይ ግና መንቀሊ ሽግራ ምስ ዝኾነ ሰብ እሞ ኸኣ ዘይትፈትዎ ክንሳ ምስኡ ብሓይሊ ክትቁረን ዝወሓጠላ ኣይኮነን። በቲ ሓደ ድማ ነቲ ተሓሊሉ ትፈትዎ ሰብ ከም ዘይምሕሮ ስለ ዝተረድኣ ትገብሮ ጨኒቕዋ ኣዕለበጠት። ነታ ንስደት እግራ ዘልዓለትላ መዓልቲ እውን ደጋጊማ ረገመት። ግና ኣብቲ ሰዓት ብዛዕባ ምምራር ስደት ንኣ ጥራሕ ዝምልከታ ኮይኑ ተሰሚዕዋ ከውን። የግዳስ ፈቐዶ ኣኣብ ዝኸዶ ሰብ ስደት ግናይ ክብል ይውዕል ከም ዘሎ መን ምስ ነገራ፣ እቲ ዘይተሰደደ ሰብ ክስደድ ለይትን መዓልትን ድቃስ ክስእን ከሎ፣ እቲ ዝተሰደደ ድማ ብፍላይ ኣብ ምዕቡል ዓለም ዝነብር ገሊኡ ሰብ ዝብላዕ ዝስተ ጅብኡ ዘይጎደሎ ክንሱ ይጭነቕ የማርር። ስለምንታይ እንተተባሂሉ ግና ውሽጣዊ ዕጋበት ስለ ዘይርከብ እዩ። ውሽጣዊ ዕጋበት እንተዘይሃልዩ ድማ ኣእምሮ ክርበሽ ግድን እዩ። ካብ ኮነ ብፍላይ መሬት ኣደኻ ጽቡቕ ጌርካ ዝዓንደርካሉ እንተኾይንካ ሓመዳ ትናፍቕ እሞ ነታ መጀመርታ መዓልቲ ንስደት ዝወጻእካላ መዓልቲ ትነቅፍ። በቲ ኮይኑ በቲ ሰብ ነናቱ መስደዲ ምኽንያት ዕላማ እንተሃለዎ እኳ ናይ መወዳእታ መልሲ ናይ ዝበዝሐ ሰብ ግና ስደት ጥዑም ድዩ ኢሉ ምስ ዝሕተት ግናይ ዝብል ሓጺር መልሲ ዝህበካ። የግዳስ ህይወት ከም ዝገበርካዮን ትሕቲ ሰማይካ ሓድሽ ነገር ስለ ዘየለ ካብ ወጻእኻ ብዝተኻእለካ መጠን ስንኻ ነኺስካ ምድርጋም እዩ። ሳሚ እንታይ ደኣ ክሳብ ሕጂ ደቂሰ ብምባል ኤደን ኢሉ እንተጸውዐ መልሲ ስለ ዘይረኸበ ናብ መደቀሲ ክፍላ ምስ ከደ ክሪኣ ስለ ዘይከኣል እዋእ ናበይ ደኣ ከይዳ እንዳበለ ነቲ ኣብቲ ገዛ ዘሎ ክፍልታት በብሓደ ፈተሸ። የግዳስ ኤደን ተበልካ ወይከ እዋእ ኣቱም ሰባት ሕጂ ኸ ሃዲማ ማለት ድዩ? ኣንታ ተረጋጋእ ኢልና ምሕላው እንተገደፍናያስ ኣይሰሙን ሰለስተ ሕጂ ኸኣ ክትጠፍእ ዘይከውን እንዳበለ ደወለላ። ድምፂ ሞባይላ ኣብቲ ሳሎን ገጹ ምስ ሰምዐ ኦሮማይ ሕጂ ኸ ኣበይ ኢልና ኢና ክንደልያ? ኣሕ፣ ኣዘንጊዓትና። ነዛ ጓል ብኻ ዘይፈለጥኳ ብኻ ሂዝያ ዘይመጻኹ ድቃስ እምበር ከሊኣትና። ምሽ ኩላህና ኦፍ ኦፍ ንብላ ኣለና። እንታይ ከፊእዋ ኣብ ዘይትፈልጦ ዓዲ በዓላ ሰብኣይ ትመርጽ? ነቶም ደቂ ገዝኡ ከካብ ዘለዎ ጸዊኡ ንሱ እኳ በየናይ ዓቕሙ ክጎይ ክደልይዋ ንኹሎም ደኣ ኣዋፈሮም። ኤደን ኣብታ ዝተዓጸወታ ክፍሊ ኮይና ብብኽያት ጭንቀት ተወጢራ ከላ፣ ማዕጾ ክኽፈት ምስ ሰምዐት ጎያ ክትሃድም ክትብል ብዘይ ልባ ምስ ኤስሮም ተጋጨወት። ናበይ ደለኺ ኣቲ ጓል? ክብረት ኣየፍትወልክን ድዩ? ንሓደ ሰዓት ዕድል ዝሃብኩኺ ምእንታን ጽቡቕ ጌርኪ ክትሓስብሉ ምባል 2 ሰዓት ጌረ መጺእኪ ኣለኹ። ኣብ ምንታይ መደምደምታ በጺሕኪ? ኣታ ኤስሮም በጃኻ ግደፈኒ። ከም ሓወይ ክትከውን ኣይትኽእልን ዲኻ? ምስ በለቶ ብጣዕሚ ስለ ዝሓረቐ ከይተረድኦ ብጽፊት ርእሳ ክሳብ ዘራ ኣላደዳ። የግዳስ ንዕለቱ ተጣዕሰ። ኮይኑ ግና ገጽ ክህባ ስለ ዘይደለየ ገጹ ጠውዩ፣ በሊ ክሳድ ሳሚ ሂዘልኪ ክመጽእ ብምባል ማዕጾ ግም ኣቢሉ ዓጽዩ ካብ ጥቓኣ ረሓቐ። ኤደን ካብ ሕጂ ሕጂ ኤስሮም ንሳሚ ገለ ክገብሮ እንዳበለት ብፍርሃት ጭንቀትን ተወጢራ ከላ ናብቲ ክፍሊ ኤስሮም ተመሊሱ ኣተወ እሞ፣ ስምዕኒ ኤደን፣ ምእንታኺ ክብል ክዝሕል ይጽዕር ኣለኹ። ነዚ ጉዳይ ብሰላም ዶ ክንፈትሖ ዋላስ ብሓይሊ ምስ በላ፣ ኣታ ኤስሮም እንታይ ኢኺ ግበር ትብለኒ ዘለኻ? ኣነ እኮ ንብረት ወይ ኣስቤዛ ኣይኮንኩን ዋጋ ዕዳጋ ጌርካ ክትወስደኒ። ሰብ እየ፣ ሰብ ብሰቡ ከኣ ክብርቲ ክንሰይ ዝተወጻእኹ። ንምንታይ ኢኻ ስቕ ኢልካ ቁስለይ ትሓኮ? ከም ድሌተይ ክነብር ዘይትገድፈኒ? ምስ በለቶ፣ ናይ ምንታይ ቁስሊ እዚ? ኣነ ህይወት ክዘርኣልኪ እየ ዝብለኪ ዘለኹ። ደሓር ድማ ተራ ፍቕሪ ኣይኮነን ምሳኺ ሒዙኒ ዘሎ። ስለዚ ሓንቲ ምርጫ ጥራሕ እያ ዘላትኪ፣ ብፍትወት ሓራይ፣ ብሓይሊ ሓራይ ምስ በላ፣ እሞ ኣነ ኣየፍቅረካን እየ፣ ፍትወት ዝበሃል የብለይን። መዋእለይ ተጸዊገ ምሳኻ እንተነበርኩ እንታይ ፋይዳ ኣለዎ? ጥራሕ ንስኺ ኣብ ጎነይ ሃልዩ እምበር ጸገም ዘሎ ነገር ኣይኮነን። በል ናይ መወዳእታ መልሲ ዶ ክነግረካ ኣይከውንን እዩ ምስ በለቶ፣ ኢልኪ? ጽቡቕ። ኣብዚ ገዛ ኣጼ በብሓደ እንዳውረድኩልኪ መውዓሊ ህጻናት ክንቅይሮ ኢና። ሰማይ ምድሪ ይላገብ ኣይክሰደክን እየ። ካብ ድሕሪ ሕጂ ናትካ ዓለም እዚ ገዛ እዩ። ብጌጋ ጸሓይ ይኹን ብርሃን ናይ ደገ ክትርኢ ማለት ዘይሕሰብ እዩ። ዋላ ሓደ ዝሓርሶ ግራት የብለይ፣ ዝኹስኩሶ መሬት፣ ዘፍርየሉ ትካል። ስርሐይ ንዓኺ ምሕላው ጥራሕ ክኸውን እዩ። ግና ብሓይሊ ኮፍ ከም ትብሊ እንተ ገይረ ምስናይ ስቓይ እዩ። ንመወዳእታ ግዜ ክትሓስብሉ ዕድል ክህበኪ እየ። ኣይትሓዝለይ ከኣ፣ ውሽጣዊ ፍቕሪ ስለ ዝበርትዓኒ ደፊኡ ደፋፊኡ ስምዒተይ ክቆጻጸር ስለ ዘይከኣልኩ እየ። መልሳ ከይሰምዐ ካብቲ ክፍሊ ወጸ። ደቂ ገዝኡ ንሳሚ ከካብ ክደልይዋ ፋሕ ዝበሎ ቦታ ድኻም ጥራሕ ተሸኪሞም በብሓደ ደበክ ምስ በሉ ብሃንቀውታ ክትጽበዮም ዝጸንሐ ካብ ሓደም ሓደም ገለ ደሃይ ከምጽእሉ ተስፋ ስለ ዝነበሮ ንዕለቱ ቀምሲሉ ደኣ ተረፈ። ብጣዕሚ ሓረቐ፣ ተበሳጨወ። ካብ ኩሉ ዘሕርቆ ግና ብዘይ ቀልዓለም እንዳሓልዩላ ዝጎደላ ዘይብላ ምሕዳማ እዩ። ኣብ ምንታይ ኣትያ እንታይ ውሒጥዋ ይኸውን እንዳበለ ልዕሊ ዓቐን ሓሰበ ተወጠረ፣ ግና ፍታሕ ክኾኖ ኣይተርኣየን። ደቂ ገዝኡ ንሳሚ ማዕረ ክንድዚ ምሕሳቡ ናይ ነገር ደሓን ከም ዘይኮነ ኣይሰሓቱን። ይፈትዮ ዝብል ትዕዝብቲ ካብ ዝወስዱን ቀንዮም እዩ። ሕጂ ድማ ኩነታቱ ምስ ረኣዩ ይፈትዋ ጥራሕ ዘይኮነስ ብፍቕራ ይቃጸል እምበር። ስምዓኒ እንዶ ሳሚ፣ ሓቀይ ዶ ኣመና ትጭነቐላ ኣለኻ ነዛ ጓል? ንሕና ኣይሰጎግናያ እያ። ብድሌታ ካብ ወጻኢ ሕደ ክትብል ዘይትፍትን። ዋላስ ንሕና ዘይንፈልጦ ነገር ኣሎ ምስ በለ ወዲ ገዝኡ። ኣንታ ሓወይ፣ ከመይ ዘይጭነቐላ? ኣይ ህጻን ቆልዓ እንድያ ግዲ። ደሓር ድማ መን ድዩ ዝኣልየኒ ዝከናኸነኒ? ንሳ ዶ ኣይኮነትን ጭሕመይ ከይተረፈ ትሰደለይ? ምጭናቕ ከማን እንዳወሓዳ ምስ በለ፣ ኦይ፣ ውራይ ጥዕናኻ ግበር፣ ኣብ ዝኣተወቶ ኣቲና ኣንጠልጢልና ክነምጽኣ ኢና እንዳበለ ብድድ በለ። ኤደን ብብኽያት ምዕጉርታ ጥራሕ ዘይኮነስ እንኮላይ ነቲ ዓራት ኣጠልቅያቶ እያ። ኣብ ዘይትወጾ ዓዘቕቲ ምእታዋ ልዕሊ ማንም ነገር ኣፍርሓ። የግዳስ ብሓይሉ ድሌት ይግበር ደኣ እምበር ፈጺመ ዘይፈትዋ ክንሳ ኣይቅበሎን እየ ኣብ ዝብል መደምደምታ ምስናይ ፍርሓታ በጽሐት። ነዚ ምስ ሰምዐ ኤስሮም ብኽብረትካ ኣበኽ ብምባል ከምቲ ዝሓሰቦ ክፍጽም ናብቲ ዓራት ገጹ ናይ ላዕለዋይ ካምችኡ እንዳውጽአ ክስጉም ምስ ረኣየት ብፍርሃት ኣንቀጥቂጣ ብዘይ ልባ ነቲ ገዛ ኣውያት ኣውያት ገበረቶ። ግና ንምንታይ ብስፒከር ተደጊፋ ዘይተእዊ ዝሰምዓ ሰብ የለን። ምእንቲ ርእሱ እውን እቲ ገዛውቲ እንዳ ሃፍታማትን ብጌጋ እኳ ሰብ ዘዛውር ኣይኮነን። ዘእወየት እንተእወየት፣ ዝገኣረት እንተገኣረት፣ ኣስሚ ጻምኣ ትርፊ ድኻም ጉሮሮ መሊኣ ጥራሕ እዩ። ኣብ ጥቓኣ እንዳቀረበ ኣብ ዝመጽኣሉ ነዛ በጃኻ ትብል ቃል ኣብ ካልኢት 100 ግዜ ጸዊዓታ ትኸውን እያ። ንዕለቱን ኣብ ሓንጎላ ብሓይሊ ክዕምጽዋ ከሎ እስለ ኣውደቕ ክቕጀላ ስለ ጀመረ ኣሻባ ሓራስ ነብሪ ተቐይራ ሓይሊ ቤን ከም ዝመጻ እዝግሄር ዋኑ ብጸጉሩ ኣይትበል ብእዝኑ እንዳወጠጠት ብጽፍራ ገይራ ብሓናጪራ ነኺሳ ነኻኺሳ ደፊኣ ካብቲ ክፍሊ ወጸት። ተጨቢጣ ስለ ዝነበረት ዋላ ሓንቲ ኣይትገብርን ዝብል እምነት ስለ ዝነበሮ ስለ ዘይተዳለወ ተጻዊታትሉ ዝወጸት። ገጹ ኣይብላዕ ኣይስተ ኮይኑ ደሙን ቲፍ ቲፍ ይብል ነበረ። እምበርበር እንዳበለ ዘለዎ ሓይሉ ተጠቂሙ ሒዝዋ እንዳወጨጨ ካብቲ ክፍሊ ምስ ወጸ ንገሊኦም ኣፋንይዎም ንገሊኦም ድማ የዕርፉ ኢልዎም ስለ ዝነበረ ነቲ ዝጻወቶ ዝነበሩ ካርታ በታቲኖም ደድሕሪ ብናህሪ ትጎይ ዝነበረት ኤደን ኣበሉ። ተማዊታ ካንሸሎ ከፊታ እንታይ ትገብር ኣላ እውን ንባዕላ ይርዳእ የለን። ብዘይ ሰኣኒ እግራ ናብ ዝመርሓ ንቕድሚት። ከክንዲ ገለ ዝኾኑ ኣወዳት ደድሕሪኣ ካብ ምጓይ ኣደ ይወዓሉን። ናይ ዕድል ግና ሰብ ዝጽበ ዝነበረ ታክሲ ምስ ኣጋጠማ ብዘይ ልቢ ኣትያ ንቕድሚት ክኸይድ እንተሓበረት እኳ ብዘይ መደብ እሞ ናበይ ክኸይድ ኣቕሚጥዋ እኳ እንተነበረ እልፊ ኣወዳት ይጎያ ከም ዘሎ ምስ ኣስተብሃለ ግና ሞተር ኣተሲኡ ከም ዑፍ ተወንጪፉ ካብቲ ከባቢ ተሰውረ። ብነብሱ ሕያዋይ በዓል ታክሲ ስለ ዝጸንሐ ነታ ሕማቕ ኣሎ ጽቡቕ ኣሎ ኢላ ብሓንጎላ ሒዛታ ዝነበረት ቁጽሪ ሞባይል ሳሚ ምስ ሃበቱ ሞባይሉ ጠዋዊቑ ናብ ሳሚ ደወለ። የግዳስ ሳሚ ሞባይሉ ገዲፉ ኣብ ውሽጢ ገዛ ብዛዕባ እንዳተጨነቐ ኣብቲ ኣፍ ካንሸሎ የምኣዱ ስለ ዝነበረ ኣይሰምዓን። ደገዝኡን ኩነታቱ ምስ ረኣዩ ከይፈተው ከም ብሓድሽ ኣብ ምድላይ ተዋፊሮም እዮም። በጃኻ ዳጊምካ ፈትን ምስ በለቶ ደገመ። መልሲ የለን። ሰለሰ ረብዐ ብውህዱ ክሳብ 10 ግዜ ፈቲኑ ይኾን እዩ። እሞ ገዛ ክትፈልጥዮ እንተኾንኪ ከብጽሓኪ ምስ በላ እንትርፎ ሽም ገዛውታ እንተዘይኮይኑ እምበር ቤን ቤን ክትብሎም ኣውቲስታ ዝገብሮ ጠፊእዎ እንዳሓሰበ ከሎ ግና ሞባይሉ ድምፂ ምስ ኣስምዐት እታ ክድወለላ ዝጸንሐ ቁጽሪ ምዃኑ ምስ ረኣየ ብታሓጓስ ምስ ኣቐበላ ሄሎ ሄሎ ሳሚ ሓወይ ኣነ ኤደን እየ ምስ በለት ኣቲ ኤደን እምበኣር ከምኡ ጌርኪ ሰብ ይጭነቕ ኣይትብሊ ስቕ ኢልኪ ሽርብ ክትብሊ ቁሩብ ኣበይ ኣለኺ ሕጂ እንዳበለ ቁጥዕ ቁጥዕ ምስ ኣብዝሐ ኣታ ሳሚ ሓወይ ሕጂ ንከምኡታት ግዜ የብለይን። ብናይ በዓል ታክሲ ቁጽሪ ገይረ ዝድውለልካ ዘለኹ ኣድራሻ ገዛ ሓብሮ ጽቡቕ ጌርካ ሒዙኒ ክመጽእ እዩ። መልሱ ከይሰምዐት ንበዓል ታክሲ ቴሌፎን ኣቐበለት። ዋላ እኳ ብልሓቱ እንተዘይተረድኦ ሳሚ ኣድራሻ ሂቡ ብተርባጽ ክጽበ ጀመረ። ሳሚ ኤደን ካብ ሕጂ ሕጂ መጽያ እንዳበለ ኣብ ኣፍ ደገ ከቆመ ድሕሪ ምጽናሕ ድሕሪ ክንደይ ትጽቢት ታክሲ መጽያ ኣብ ቅድሚኡ ደው ምስ በለት ኤደን ብዘይ ልባ ብምውራድ ቁስሉ ከይበለት ከይዳ ኣብ ሕቕፍኡ ተሸጎጠት። ጉዳይ ዘይነጸረሉ ሳሚ ዋላ እኳ ገጻ ብምርኣይ እንተተሓጎሰ ብድሌታ ሓዲማ ዝኸደት ስለ ዝመሰሎ ሕውስስ ኢልዎ ዋላ ሓደ ክብል ኣይተሰምዐን። ንሳ ግና ክትፍኖ ኣይተረኣየትን። በዓል ታክሲ ክኸይድ ስለ ዝነበሮ ሕሳብ ደልዩ ክላክ ምስ ገበረ እውይ ሳሚ ሓወይ ክፈለባ ምስ በለቶ ካብ ሕቕፎ እንዳወፀት ካብ ጅብኡ ገንዘብ ክተውፅእ ምስ ሓበራ ኣብ ቅድሚያ ጽናሕ ስሒባ ንዋና ታክሲ ኣመስጊና ኣፋነወቶም። መላእ ሰብነታ ደጊሙ ደጋጊሙ ክዕዘብ ድሕሪ ምጽናሕ ክሓታ ግድን ስለ ዝነበሮም ቅድሚ ዝኾነ ምባለይ ኩሉ ዶ ባዕልኺ ኣሕፅር ኣቢልኪ ክትገልጽለይ እምበር ህርቃን ሓጎስን ተፈራሪቑኒ ዘሎ ምስ በላ ኣታ ሳሚ ሓወይ ብኸመይ እሞ ክረዳእከ በቃ ጨውዮም ወሲዶምኒ ሕጂ ኸዓ ሃዲመ መፂእ ኢላ ገና ዘረብኣ ከይወድአት ከላ ናይቲ ጥራሕ እግራ ዝጎየቶ ሽዑ ዘይተረዳእ ሕጂ ቃንዛ ስለ ዝገበረላ ኢላ ርኽምሽ በለት። ብስምባደ ኣቲ ኤዲ ኢሉ ድንን እኳ እንተበለ ደሓን ኣይትሸገር ሳሚ ሓወይ እንቋዕ እሞ ከምዚ ኢለ ገጽካ ረኣኹ ንሓዋሩ ከማን ዝረኸበካ ኣይመሰልን እንዳበለት ቀስ ኢላ በድድ በለት እሞ ንውሽጢ ገዛ ክንኣቱ ዶ ብዙሕ ዘይተመለሰ ሕቶ ዘለካ ኢኻ ትመስል እንታይ ከደኣ ገጽካ ጸለሎ መሲሉ ምስ በለቶ ናይ ገጸይ እሞ ጽናሓልኪ መን ይጨውይኪ ምስ በላ ክነግሮ ዶ ዋላስ ስቕ ክብል ኢላ ተማትአት። እምበርከ ኤስሮም ከምዚ ገይሩን እንተኢላቶ ከም ዘይምሕሮ ዘይከሓድ ሓቂ እዩ። ኣብ መንጎኦም ካብ ምእንቲ ኤስሮም ዘይኮነሲ ምእንቲ ሳሚ ክትብል እምባጋሮ መሊሳ ክትኣጉድ ኣይደልን እያ። እቲ ምንታይሲ ክልተ ኣንጻር ሰባት ስለ ዝኾኑ ከም ዘስተባህለትሎም እንተኮይና ኤስሮም ዕላማ ዘይብሉ ንቅድሚኡ ዝኸይድ ሰብ እዩ። ገንዘብ ሳላ ኣብ ፈቐድኡ ኤሮፕ፣ ኣዶ፣ ኣሜሪካ ካልእን ዘሎ ኣሕዋቱ ዝሰኣኖ ስለ ዘይብሉ ብኣእምሮ ዘይኮነ ዝሓስብን ብገንዘብ እዩ። ኣብ ገንዘብካ እምነት ተሕድር እንተኾንካ ድማ ገንዘብ ዓራት ምናልባት ክገዝእ ይኽእል እምበር ልዋም ለይቲ ኣይሕድርን እዩ ገለ ካብቲ ዝበሃል ዘረባታት ስለ ዝኾነ ንሱ ኣብ ዝተሰኣነሉ ግዜ እሞ ከዓ ጽግዕተኛ ሰብ ዝነበርካ ከም ትድርበ መስክሩለ ዘየድልዮ ፍሉጥ ነገር እዩ። ካብ ኮነ 1000 እንተሰዲዶምልካ ከመይ ገይረ 2000 ክገብር ኣለኒ ኢልካ ምሕሳብ እምበር ብኸመይ ኣጥፍኤ ክሳብ ትመጽእ ወርሒ ኢድ ሰብ ክጽበ ክትብል የብልካን። ግና እቲ ዝህብ ስለምንታይ ኢሉ ካብ ዘይሓተተ ዝቅበሉን ብመጠኑ እንተኾነ ጌጋ የብሉን ክትብል ትኽእል ኢኻ። ትዕዝብቲ ኣብ ልዕሊ ኤስሮም ንሱ ስለ ዝኾነ ከምኡ እያ ትብል። ስለዚ ዕላማ ካብ ዘይሃለዎ ክሓስስ ከሎ ሒዙካ ክርመስ ስለ ዝደሊ ዝኾነ ይኹን ስለ ዘየገድሶ እንከሎ ንነብሱ ዋላ ለኪሙ እንተመተ እጥጥ ኣይብሎን እዩ። ይህዋዩ ሳሚ ድማ ዝሕግዞ ዘይብሉ ብርሓጹ ጨቕ ኢሉ ዝነብር ዝተደላደለ መጻኢ ናቱ ናይ ስድሮ ክርኢ ኣበርቲኡ ዝቃለስ ሰብ እዩ። ካብ ኮነ ኤስሮም ከምዚ ገይሩ እንተኢላቶ እምባጋሮ ተፈጢሩ ካብ መንገዱ ክኣልዩ ስለ ዝኽእል ካልእ ከመኽን ይሓሽ ኣብ ዝብል መዕለቢ መወዳእቱ በጽሐት። ግና ክልተ ከቢድ ሚስጥር ተሓብኣሉ ከም ዘላ ይፍለጥ የለን። ሓደ ብሰንኪ ኤስሮም ብእስለ ኣወዳት ከም ተዓመጸት ክቕጽል ድማ ንሕጂ ናብቲ ገዛ እንዳሓንከሰት ኣተወት እሞ ተማዊታ ማይ ቀዲሓ ሰትያ ኣብቲ ሳሎን ኮፍ ድሕሪ ምባል ኣዕሚቓ ምስ ኣስተንፈሰት ዓይን ዓሚታ መጀመርታ ንፈጣሪኣ ኣመስገነት እሞ ነቲ መልሲ ዝጽበ ዘሎ ሳሚ ምስ ጠመተት ኣይገድፈንን ስለ ዝበለት፣ ሳሚ ሓወይ፣ ምስ ደንጎኻኒ ንዓኻ ክርኢ ኢለ ምስ ወጻእኹ በየን መጺኦም ዘይተባህሉ ኣወዳት ጨውዮም ወሲዶም ብሓይሊ ከም ዝምሽ ኣለካ ኣብ ባር ገለ ከስርሑኒ ምስ በሉ ሃዲመ ወጺአ ምስ በለቱ ምስቲ ተኸዲናቶ ዝነበረት ክዳን ኣብ ግምት የእቱ ቀልጢፉ ክኣምን ተገደደ። ግና ገለ ገይሮማ ከይኮኑ ስለ ዝፈርሐ እሞ ኣብ ነብስኺ ዋላ ሓደ ሓደጋ ኣየውረዱልኩም ማለት ክዕምጽኹ ገለ ኣይፈተኑን ምስ በላ እዛ ዓመጽ ትብል ቃል ምስ ሰምዐት ብዘይ ልባ ኡይ በለት። ልቡ ነጢራ ክትወጽእ ቁሩብ ተረፋ። ኦሮማይ ነዛ ጓል ደኣ ተጻዊቶምላ ኣለዉ ማለት እኮ እንዳበለ ኣቲ ኤዶ ሓፍተይ እዋእ እንታይ ደኣ ገለ ገይሮምኺ ማለት ድዩ ምስ በላ ነብሳ ብቕጽበት ክተረጋግእ ከም ዘለዋ ስለ ዝተረድኣ ደሓን እየ ሳሚ ሓወይ ቁሩብ እግረይ ቃንዛ ስለ ዝገበረኒ እሞ ከይደ ዶ ከዕርፍ ደሓር ክንዘራረብ ምስ በለቶ እምበር ዋላ ሓደ ኣይገበሩኽን ምስ በላ ሕጂ ምእማኑ ስለ ዝተጸገመ ኣታ ሳሚ ሓወይ ሃዲመ መጺአ እንዳበልኳስ ምስ በለቶ ሃረይ በሊ ኪዲ ኣዕርፊ እንዳበለ ብዓይኑ ኣፋነዋ እሞ እንታይ ዝገበረት ጓል እያ ዝፈታተንዋ ቀትሪ ምድሪስ ሰብ ክጨዊ ከመይ ድዩ ኮይኑ እዚ ኣዲ እንዳበለ ነቶም ደቂ ገዝኡ ገዛ ከም ዝመጸት ደዊሉ ሓበሮም። ኤስሮም ኤደን ካብኡ ሃዲማ እንዳ ሳሚ ከም ዝተዓቆበት ድሮ ወረ በጺሕዎ ነበረ። የግዳስ ደጊሙ ብሓይሊ ክወስዳ ኣይመረጸን። ፍትወቱን ክውስኽ እምበር ክንከ ኣይተርኣየን። ብኸመይ ኣብ ትሕቲ ቁጽጽሩ የእትዩ ናቱ ከም ዝገብራ እንዳሓሰበ ከሎ እቲ ካብ ሓደም ክልተ ግዜ ብጽጋቡ ዝነጸጎ ፕሮሰስ ናይ ኤውሮጳ ጠንበርበር እንዳበለ ኣብ ገጹ ደበክ በለ። ብቀደሙን መደብ ዘይነበረ ሰብ ሕጂ ድማ ዝፈትዋ ሰብ ገዲፉ ክኸይድ ዘይሕሰብ ስለ ዝኾነ እታ ናይ በኣሲ ሽግ ዳግማይ ክርቢት ሸርጢጡ ወልዓ። ቅድሚ ሕጂ ንዓ ውጻእ ተባሂሉ ዝለመዶ ሆይሆይ ጓል ምቕያር ዝደለዮ ጠጥዑሙ ምብላዕ ምስታይ ገዲፉ ናበይ ክኸይድ ከሳሊ ንኸራ ስለ ዝበለ ካብ ሓደም ክልተ ግዜ ፕሮሰስ ፈሺልዎም እዩ። ገሊኡ ብማይ ገሊኡስ ኣብ ማይ ክበሃል ከምዚ ምስ ዝርከብ እዩ። ግና ንመን ክሕቦ ዝከፈሉ ከፊሎም ምስ ኣስለጥሉ ሕጂ ምስ ተሓሰሙ ኣሕዋት ኣሓት ኣብ ክልተ ተገምኡ። እቶም ሓደ ንሕና ቆልሕ ዘይምላይ መን ክብሎ ክሳብ ልቢ ዝገብር ከም ዝሓበና ኣለመለይ ንበሎ ክብሉ ከለዉ፣ እቶም ዝተረፈ ድማ በዓሉ ይፈልጥ። ንሕና ዝከኣለና ጌርና ኢና፣ ካብ ኣቐበጸ ድለ ይኹን ዝበሉ። መወዳእቱ ግና ድሕር ክንደይ ምስልሳል ንኩሎም ከቀራርብ ዝኽእል ነጥቢ ኣምጽአ። ከም ምኻድ ናብ ዝበልኩም ንኸይድ የግዳስ ዝፈተዋ ጓል ስለ ዘላ ዝገበርኩም ጌርኩም ናብቲ ኣነ ዝኣትዋ ሃገር ተኣትዋ ግና መንነትና ፈጺሙ ክፍለጥ የብሉን ኣይ ምስ ትብሉ ምስ በሎም ወሸለ ወፂሎም ናይ ገንዘብ ጸገም እውን ስለ ዘይብሎም ሃራ ኢሎም ተፈናቲቶም ዝነበሩ ኣሕዋት ብሓደ ንሓደ ዕላማ ክጽዕሩ ተሰማምኡ። ሳሚ ጥዕንኡ ተማሒሹ ስራሕ ካብ ዝጅምር ወርሒ ኣሕለፈ። ኤደን ግና ሓንቲ ለይቲ ትኹን ቀሲና ሰላም ኣየበለትን። ካብ ሕጂ ሕጂ ኤስሮም ንዓይን ንሳሚን ገለ ክገብረና እንዳበለት ፈጺማ ቅሳነት ኣይረኸበትን። ቀትሪ ረጊኣ ኮፍ ኣይትብል፣ ምሸት ትብሕረር ትሓልም፣ ትረግጾ መሬት ከይተረፈ እዩ ዘፍርሓ። ኣብ ርእሲ ድማ ኤስሮም ዝኾነ ዳሕዊ ነገር ዘይምግባሩ ተወሳኺ መርዘን ርእሲ ይኮንዎ እዩ። ሳሚ ነዚ ኣስተብሂሉ የግዳስ ናይቲ ዝተጨወየቱ ስምባደ ገይሩለ ስለ ዝበለ ብዙሕ ኣይተመራመረን። ግና ሃሊቱ ከም ዛራ ማይ ምፍሳስ ኣየቋረጸን። ብኡ መጠን ድማ ልዕሊ ኣቐን ኣፍቂራቱ እያ። እንተኾነ ግና ዋላ ደኣ ልዕሊ ሰብ ዝሓስቦ ተፍቅሮ ደኣ እምበር ዝተመርሓሳ ክጓል ንኡ ኣይበቀን ስለ ዝበለት ንውሽጢ ቀቢራ ትጓዓዝ ኣላ። ሳሚ እንተኾነ ኣየፍቀራኒ ኣይፈትዋኒ ክበሃል ዝሕሰብ እዩ። መፍቃር ጥራሕ ዘይኮነ ፈርቓን ከኣ እምበር የግዳስ ብዓይኑ ንሳ ገና ህፃን እያ ዘላ። ኣብ መንጎኦም ዳርጋ ናይ 10 ዓመት ፍልይ ስለ ዘሎ እሞ ከዓ ምስቲ ትሕቲ ዕድመ ምዃና ከም ሓላፍነታዊ ሰብ መጠን ስለ ዝኸበዱ እንዳተፋቀሩ ክንሶም ባዕሎም ብዘንቀልዎ ሓሳብ ሕቆን ከብዱን ኮይኖም ዝኸዱ ዘለዉ። ኤደን ኣብ መደቀሲኣ ከላ ቴሌፎና ድምፂ ገበረት። መን ደኣሉ እንዳበለት ካብቲ ኮመዲኖ ስሒባ ሄሎ ምስ በለት ሓቀይ ኤደን ዝብል ድምፂ ወዲ ተባዕታይ ተቐበላ። እወ ኤደነይ መን ክብል? ኣይትፈልጥን ግና ብሓደ ኣገዳሲ ጉዳይ ደሊክ ነይረ። እሞ መጀመርታ መን ምዃንካ ዶ ክትነግረኒ? ጸገም የለን ሄኖክ ዝበሃል ግና ብሓደ ኣገዳሲ ጉዳይ ስለ ዝደለኹኺ ኣበይ ክረኽበኪ ይኽእል? ብምንታይ ጉዳይ ወደይ ደሊኻኒ? ድሓን ምስ ተራኸብና ዶ ይኹነልና? ሰብ ምእማን ኣብዚ ሰዓት ቀሊል ነገር ኣይኮነን። ከመይ ኢላ ክትሰማዕ ኣይኮን ኢላ ኣጽወቶ ግዳ ወዲ ካልኣይ ግዜ ምስ ደወለ እሞ ምስ ካልኣይ ኮይነ ክመጽኣካ ምስ በለቶ ጸገም የለን ዋላ ምስ 10 ሰብ ክትመጽእ ትኽእል ኢኺ ምስ በላ ሓራ ኢላ ሰዓትን ቦታን ተሰማሚዓ ቴሌፎና ምስ ኣጸወት እንታይ ይኮን እንዳበለት ብተርባጽ ተቐልወት። ኤደን ንዓይ ዝደሊ መን ደኣሉ እንዳበለት ኣብቲ ገዛ ኣዕለበጠት። ስድርኣ ከይኮኑን ብጣዕሚ ተሰከፈት። እምበርከ ኣይትኸድን እንዳበልዋ ብሓይሊ ኣዘንጊኣቶም ዝወፀት ኮይኑ ብጀካ ብሰላም ኣትየላ ምስ ነገረቶም ክሳብ ሕጂ ዋላ ሓደ ድሓይ ኣይገበረትሎምን። ኣበይ ከም ዘላ እንተፈሊጦም ኣንጠልጢሎም ከስድዋ ስግኣት ስለ ዘለዋ ፈጺማ ጽቡቕ ጌራ ከይደለለት ከላ ናይ ምርካብ ድሌት የብላን። ኦሮማይ ኣቦይ እንተኮይኑ እሞ ሓኒቆ ፈረጥ ከብለኒ እዩ። ወራይ ትምህርቲ ክግበሪ ስደት ኣበልክዮ ኣላይ ዘይብልኪ ገና ልቢ ከይገበርኪ ምስ ትወፂ ክድርበይ ትኽእል ኢኺ። ኣይኳን ዶ ንስኺ ዘይበሰልኪ ነቶም ዓበይቲ ከማኑ ፈታን እዩ። ጽባሕ ንግሆ ኣብ ኣዘቕቲ ምስ ተሸመምኪ ኣሕ ምባል ትርጉም ስለ ዘይብሉ፣ እግርኽን ኢድክን ኣርኒብኪ ኣብ ትምህርትኺ ጥራሕ ኣድህቢ። ናይ ኣቦኣ ዘረባ እዩ። ነዚ ጥሒሳ መሓዛኣ ጥራሕ መጺእ ስለ ዝበለታ ስለ ዝወጸት፣ ካብ ኣቦኣ ዝተለኣኹ ሰባት ከይኮኑ ልዕሊ ዓቐን ተወጠረት። ከይተረድኣ እውን ሓንሳብ ናብ ክሽነ፣ ሓንሳብ ናብ ሳሎን መደቀሲ ኔው ነጀው ምስ ኣብዝሐት፣ ኣብ ሳሎን ዝነበሩ ኣወዳት ነንሕዶም ተጠማሚቶም ተገሪሞም ይዕዘብዋ ነበሩ። ካብታ ዝተደወለላ ሰዓት ክሳብ ሳሚ ተፈዲሱ ዝመጽእ ቀሲና ኮፍ ክትብል ኣይተርኣየትን። እንታይ ረኺባ ደኣ ምስ ሓተተ ሳሚ ወዲ ገዝኡ ትቅብል ኣቢሉ፣ ንስኻ ናይ ሕጂ ትብል ኣለኻ። ቅድመኻ ክንደይ ግዜ ደኣ ነዚ ገዛ ኮሊላቶ? ገለ ፍቕሪ ሂዝዋ ደኣ ከይኮን? ኣነ ናትካ ነገር እኮ ግርም እዩ ዝብለኒ። ብጀካ ኣፍቂራቶ፣ ኣፍቂርዋ ትፈልጥ ዶ? ወረ መዓስ ኢኻ ብዛዕባ ከምዚታት ምዝራብ ደድሕሪ ኣዋልድ ምኻድ ክትገድፎ? ምስ በለ ሳሚ፣ ኣላ ሳሚ ሓወይ፣ ንሱ ደኣ ሙያና እንድዩ። ምስ በለ ሳሚ ትቕብል ኣቢሉ፣ ሙያኻ ደኣ እወ ሙያኻ እዩ። ይዋዕየን እተን ኣዋልድ እምበር መሻኽን። ገና ብጋሽዐን ከለዋ ተተቐቢልካ ድሌትካ ትገብረን ምስ በሎ፣ መልሓሰይ ንከምኡ ኢላ እንተተፈጠረትከ? ደሓር ድማ ብፍትወተን ዝደለኽዎ እንተሓባን እንታይ ጸገም ኣሎ? ክቕጽል ድማ፣ ንዝኾነ ሰብ መዓስ ዲኻ ተድምዓሉ መሲልካ ጋሻ ከሎ ጠንበርበር እንዳበለ ከሎ ማለት እዩ። ኩሉ ምስ ፈለጦ ደኣ፣ ኣይ ምሳኻ እንድዩ ክስራዕ ምስ በለ፣ ኣላ ንስኻ እሞ ብኮ ናይ ሰብ መዝሚዝካ ክትጥቀመሎም ጸብቕ ዶ? ምስ በለ ሳሚ፣ ከምኡ ዘይኮነ ንሳቶም ይጥቀሙ፣ ንስኻ ድማ ትጥቀም ማለት ካብ ምግያሽ ተናግፎም ኣለኻ እንዶ እዋእ ምስ በለ፣ ልቢ እንተገበርካ ምሓሸ። ንሱ እሞ ይጽናሓልካ፣ እንታይ ኮይና ኤደን ምስ ሓተተ ደጊሙ፣ ኤዱ ካብ ንዓና ንዓኻ ትቐርበካ። እንታይ ኮንኪ በላ። ሓቂ ተዛረብ ሳሚ። ፍቕሪ ሒዙካ ኣሎ ምሽ ምስ ኤደን ምስ ሓተተ፣ ይምልከተካ እንዳበለ ብድድ በለ እሞ፣ ነታ ተዕለብጥ ዝነበረት ኤደን እንታይ ከም ዝኾነት ምስ ሓተተ፣ ብዛዕባ እቲ ወዲ እሪ ቁጽር ኣቢላ ምስናይ ናይ ስድርኣ ስክፍታ ነገረቶ። ስምዕኒ እንዶ ኤደን፣ ስድራይ ገለ ክትብሊ ጸኒሕካ ሓቀይ? ቅድሚ ሕጂ የዕልለኪ ጽቡቅ ጌርኪ ኣይነገርከንን። ሓቀይ ደሃይ ዝበሃል ኣይገበርክ ብጀካ ሓደ ግዜ ምስ በላ፣ እወ ስለ ዝበለቶ፣ ሻቕሎቶም ኣብ ቅድሚኡ ስለ ዝተገተረ ብጣዕሚ ሓዘነ። እሞ ኸኣ ትሕቲ ዕድመ ጓል ኣጥፊኦም ቀሲኖም ከም ዘይሃድሩ ዘይከሓድ ሓቂ ስለ ዝኾነ፣ ናታ ጌጋ ጥራሕ ዘይኮኑ ንሱ ጸቒጡ ዘይምዝራቡ እንዳጠዓሶም፣ በሊ ዝኾነ ይኹን ክንከይድ ኢና። ስድራኺ እንተኾይኖም ጽቡቕ፣ ስድራኺ ምስ ዘይኮኑ ድማ ጽባሕ ግድን ደሃይ ክንገብረሉ ኢና ምስ በላ፣ ክሳደይ ንኻራ ኢላ ኣቕበጸት። ኣንታ ሓፍተይ፣ ማዕረ ክንድዚ ደኣ ገለ ኣጥፊእኺ ዲኺ ወጺኺ? ምስ በላ፣ ንብዓት ሕንቕንቕ በላ። ንሳ እውን መዓስ ዘይናፍቐቶም ኮይና፣ የግዳስ ኩሉ ገልታዕታዕ ተሓዊሶ ልባ ስለ ዘይረግኣላ፣ ከምቲ ዘላቶ ኮይና ክትረክቦም ስለ ዘይደለየት እያ። ምስቲ ከይወስድዋ ዘለዋ ፍርሓት ኣብ ቦትኡ ከሎ ማለት እዩ። በሊ ደሓን ከይትበኺ፣ ጽባሕ ብሓንሳእ ክንከዶ ኢና፣ ድራር ጥራሕ ቀርቢ ሕጂ ምስ በላ፣ ሓራይ በለት ንቕድም ገጻ ክትሕጸብ እንዳተበገሰት። በቲ ቆጸራ መሰረት ምስ ሳሚ ተታሒዞም ምስ ከዱ፣ ሓደ መንእሰይ ወዲ ተቐበሎም። ድሕሪ ሰላምታ ምልውዋጡን ዝስተ ነገር ክእዝዙ ኣሳሳይ ጸውዓሎም። ክልቲኦም ደስ ዝበሎም ኣዚዞም፣ ኣብ መንጎኦም ግና ንገለ ካልኢታት ድምጺ ምስ ጠፍአ፣ ሳሚ ክዛረብ ስለ ዝነበሮ፣ "ሄኖክ እንዲኻ ኢልካኒ ሓቀይ? ንኤደን ደኣ ንምንታይ ኢኻ ደሊኻያ?" ምስ ሓተተ፣ ቅድሚ ንምንታይ ከም ዘለኹ ምንጋረይ፣ "ንስኻ እንታይ ኢኻ?" ምስ ሓተተ፣ ንባዕሉ እንታይ ከም ዝኾነ ይርድኦ ስለ ዘየለ፣ ቀባሕባሕ በለ። ግና መልሱ ይጽበ ከም ዘሎ ምስ ኣስተብሃለ፣ "ሓፍተያ ምሳይ ትቕመጥ" ምስ በለ፣ ኤደን እውን እንታይ ክብል ኢላ ኣተኲራ ትጥምቶ ነበረት። ሓፍተይ ትብል ቃል ምስ ሰምዐት ዋላ ደኣ ንኡ ዝበቅዕ ኣይኮንኩን ትብል እንተኾነት ባህ ግን ኣይበላን። ሓራይ ብዝኾነ ንኤደን ዝደለኹ ምኽንያት ፕሮሰስ ንኤውሮጳ ክንጅምረላ ስለ ዝደለኩ እየ ምስ በሎም ሳሚ ከይተረድኦ ሃፍ ኢሉ ኮፍ በለ። ከምዛ ሕጂ ካብ ጥቕኦም መንጢሎም ዝወስድዋ ስለ ዝመሰሎ ኣብ ጎኑ ከላ ክንሳ ቁሪ ቁሪ ኣበሎም። እንታይ ደኣ ሰንቢድካ ምስ ሓተተ ሄኖክ፣ ዘይተጸበኽዎ ኮይኑ ንወደይ መለሰ ሳሚ። ኤደን እውን እንተኾነት ብምግራም ኣፋ ተለጊሙ እዩ። ርኢኺ ኣለኺ ኤደን፣ ሓደ ብርሑቕ ጸገምኪ ዝፈልጥ ሰብ ከተሓጋገዘኪ ፍቃደኛ ስለ ዝኾነ ናብ ኤውሮጳ ክትከዲ ፕሮሰስ ክንጅምረልኪ ኢና እሞ እንታይ ይመስለኪ ምስ በላ፣ ኤደን ቀልጢፉ ኣብ ሓንጎላ ዝመጸ ጉዳይ ኣብቲ ስደተኛታት ከም ጸገም ተመዝጊቡ ስለ ዝነበረ ንሱ እዩ። የግዳስ ኣብ ቅድሚ ሳሚ ኮይና ብዛዕባኡ ክትዛረብ ድሌት ስለ ዘይብላ ዋላ ሓደ ክትብል ኣይመረጸትን። ደሓን ቀስ ኢልኪ ሕሰብሉ። ሎሚ ከም መላለይ እንድዩ፣ ግና ናይ ለባማት ሕሰቢ። ነዚ ዕድል እንዳደለይዎ ክንሶም ክንደይ ዘይረኽቦ ሰባት ከም ዘሎ ኣይትረስዒ እሞ፣ ኣነ ተሃዊኸ ስለ ዘለኹ ክገድፈኩም። እንታይ ከም ዝሓሰብኪ ደዊልኪ ንገርኒ ኢኺ፣ ሓራይ ዶ? ቻው ብምባል ገዲፍዎም ከደ። ሳሚ ድሮ መንፈሱ ኤውሮጳ ገይሹ ኣብ መኪና ተጸጊዓ ስእሊ ክትሰደሉ ይረአ ነበረ። ብውሽጡ እውን ከይተረድኦ ክቃጸል ጀመረ። ገጹ በርበረ መሲሉ ነበረ። ክልቲኦም ብሓሳብ ተጸሚዶም ክዛረቡ ኣይተሰምዑን። ጸኒሑ ግና፣ ቅድሚ ሕጂ ትፈልጥዮ ዲኺ ነዚ ወዲ ምስ ሓተተ፣ ኣይፈልጦን እየ ሳሚ። እሞ ካብ ምንታይ ተበጊሱ ደኣ? እሞ ኸኣ ዘይትፈልጥዮ ሰብ ፕሮሰስ ዝኣክል ምስ በላ፣ እንታይ እሞ ክብል እየ ሳሚ፣ ዘይኣነስ ሕጂ ምሳኻ ዝርእዮ ዝሰምዖ ዘለኹ ምስ በለቶ፣ መሊሱ ደኣ ብሓሳብ ተዓዝረ። ሄኖክ ካብ በዓል ኤደን ተፈልዩ ትኽ ኢሉ ናብቲ ዝለኣኾ ኤስሮም እዩ ኣቢሉ። ኮይኑ እውን ከም ዝሓበራ ምስ ነገሮ፣ እንታይ ደኣ መሊሳ ክብል እዩ ብቕጽበት ሓቲትዎ። ዝኾነ ኣይበለትን ምስ ኣስምዖ፣ ኣይትሕሰውን እባ ትኸውን እንዳበለ ምስ ኣብ ኤውሮጳ ኣትዩ ብበረድ ክገጫጨብ ስለ ዝተረኣዮ፣ ክምስምስ በለ። እንታይ ደኣ ዝተሓጎስካ ትመስል? ማዕረ ክንድኡ ዲኻ ትፈትዋ? ምስ ሓተተ ሄኖክ፣ ሽሕን ሚእትን ኣዋልድ እንዳፈለጥኩም ብህይወተይ ንመጀመርታ ግዜ ዘፍቀርክዋ ሰብ ንሳ እያ። ካብ ምስ ተፍቅሮ ሰብ ምንባር ዝዓቢ ነገር ኣሎ ኢለ እውን ኣይሓስብን እየ። ሓቀይ እንዴ? ምስ በለ ፈሸኽሸኽ እንዳበለ፣ ጽቡቕ ኣለኻ፣ የሳልጦ ጥራሕ እዩ ምስ በለ ሄኖክ፣ ኣንታ ጥራሕ ንሳ ሕራይ ትበል እምበር ኩሉ ተዳልዩ እንድዩ፣ ኣይ ሰሙን ሳልስቲ ክትከይድ ትኽእል እያ ምስ በለ፣ ክነግረካ ዶ ኤስሮም፣ ኤደን ምናልባት ኣይደልን እየ ምስ ትብልከ፣ ሕጂ ኸ ነቲ ፕሮሰስካ ክትገድፎ ማለት ድዩ? ምስ ሓተተ፣ ንሱ ግዜ ዝምልሶ ነገር እዩ። የግዳስ ልበይ ኣብዚ ገዲፈ ኤውሮጳ እንተሰፈርኩ እንታይ ፋይዳ ኣለዎ? ምስ በሎ፣ እሞ ናትካ እኮ ተወዲኡ፣ ቁሩብ ኣሕዋትካ ገለ ኣየደንግጹኻን ድዩ? ምስ በሎ፣ እንታይ ይምልከተካ እስከ? ሓቀይ ዶ ገጽ ርኢኻ? ዝተባሃልካዮ ጥራሕ ግበር። ንኣይ ከኣ ይቀርቡኒ መስለኒ። ደሓር ድማ ንሳቶም ኣብ ዘብለጭለጭ ሃገር ኮፍ ኢሎም ንኣይ ኣብ ሳልሳይ ዓለም ዝነብር ሓደ ሓዎም እንተተጻገሙ፣ እንተተጨነቑ፣ እንተሓረቑ፣ እንተተበሳጨዉ እንታይ ጸገም ኣሎ? ምስ በለ ብህርቃ፣ ኦይ! ንግደፎ ነዚ ዘረባ፣ ኣነስ ወደይ ከምቲ ዝሓልዩልካ ዘይትሓልዮም ክብል ደልየ በለ ቢርኡ ኣልዒሉ እንዳጨለጠ። ሳሚ ካብታ ፕሮሰስ ዝሰምዓላ ሰዓት ፈጺሙ ልዋም ለይቲ ክሓድር ኣይከኣለን። ኣብ ምልክት ሕቶ ዝነበረ ጉዳይ ፍቕሪ ጽቡቕ ገይሩ ዝበርሃሉ እዩ ዝመስል። ካይነገራ ገዲፋቶ ምስ ትኸይድ ዘይወፀ ጣዕሳ ኣብ ልቡ ክውቀር ምዃኑ ስለ ዝተሰወጦ የፍቅረኪ ዶ ክብላ እንዳበለ ልዕሊ ዓቐን ሓሰብ ኣሰላሰለ ተጨንቀ። ግና ፈጺሙ ክደፍር ኣይተርኣየን። ዘይመድፈሪኡ ምኽንያት ናይ ዕድመ ፍልልይ ስክፍታ እዩ። ኣብ ቅድሚ ማሽን ጠጠው ኢሉ ፈዚዙ ምስ ረኣየ መሳርሕቱ ሕጂ እውን ኣጻብዕቱ ከይስእን ስለ ዝፈርሐ ሳሚ ኢሉ ምስ ኣበራበሮ ኮምፕላሲኑ ደርቢዩ ብዘይ ልቡ መንገዲ ንገዛ ተተሓዞ። ክሓታ ድዩ ዋላ ስቕ ክብል ግና ኣብኡ ምስ በጽሐ ዝምለስ ሕቶ እዩ። ሳሚ ግዜ ከይረፈደ ከሎ ፍቕሩ ክገልጸላ ይጓ ነበረ። ኣብ መንገዲ ኮይኑ ምስልሳል ኣይቋረጸን። እንታይ እሞ ካባይ ብ10 ዓመት እንተነኣሰት ፍቕሪ ዶ ዶብ ኣለዎ እዩ? ፍቕሪ ኩነታት ይመርጽ ድዩ? ፍቕሪ ማይ እዩ። ናይቲ መትሓዚኡ ቅርጺ ዝሕዝ ካብ ኮነ ዝስከፈሉ ኣብነት የብለይን። ድሓር ድማ ናይ 20 ዓመት ፍልልይ ከለዎም ከማን ይምርዓዉ፣ ሓዳር ይገብሩ፣ ይፋቐሩ ኣለዉ። ናትና ደኣ ዓይናይ ኮይኑ ጥራሕ ልብና ይናበብ እምበር ክቕጽል ድማ ኣነ ካብኣ ዝዓበኹ ስለ ዝኾንኩ መንገዲ ጽቡቕ ገይረ ክመርሓ እየ። እቲ ረኸባ እውን ንዓ እዩ። ካብ ኮነ ድሕር ክብል የብለይን። ኣንታ ሓወይ፣ ምናልባት ንሳ ልዕሊ 25 እንተትኾን እኳ ነገራት መጠኑ እንዳተረድአት ስለ ትመጽእ ንዝኾነ ነገር ክትርድኣካ ትኽእል እያ። እዚኣ ግና ገና 17 እያ ዘላ። ድሌትካን ድሌታን ክመጣጠን ስለ ዘይክእል ዝሓሰብካዮ ምስ ትስእን፣ በንጻሩ ድማ ንሳ መዓልታዊ ህውከት ክፍጠር እዩ። ስለዚ ከይትነግራ፣ ከም ሓፍትኻ ጥራሕ ኣብ ጎንኻ ግበራ። እዚ ንክልቴኹም ዝሓይሽ ውሳኔ እዩ። ኖ፣ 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 ንገራ ኢኻ። ጽባሕ ንግሆ ምጥዓስ ትርጉም ስለ ዘይብሉ የፍቅረኪ ይበላ። እንታይ እሞ ዕድመ ኣፍቂርካያ እንዲኻ? ንዓይ ስምዓኒ በቃ፣ ንገራ፣ ንገራ፣ ንገራ የፍቅረኪ ይበላ። ደሓር ክትርድኦ ዘለካ ኩሉ ግዜ ነገራት ካይፈተንካዮም እንታይነቶም ጽቡቅ ጌርካ ስለ ዘይፍለጡ ሓደ ሓደ ግዜ መስዋእቲ ክትከፍል ግድን እዩ። ካብ ኮነ እንተ እንዳበልካ ካብ ትነብር ትፍትኖ እሞ እንተ ሰሊጡ ጽቡቅ፣ እንተ ዘይሰሊጡ ድማ መስርሕ ናይ ህይወት ምዃኑ ተረዲእኻ ህይወትካ ብሰላም ምምራሕ እዩ። ስለ ዝፈተንካዮ ድማ ዳግማይ ትጠዓሰሉ ንድሕሪት ቁልሕ ትብለሉ ኣብነት የለን። ካብ ኮነ ህይወት ትማሊ ሎምን ጽባሕን እኳ እንተኾነት ትማሊ ትማሊ እዩ፣ ኣይምለስን እዩ። ሓንቲ ነገር ትኸስበላ ትምህርቲ እዩ፣ ጽባሕ ድማ ውሕስነት የብላን። ረሲዕካ ዲኻ ሓደ ዘዕልለካ? ምሽ ከማን እቲ ሃብታም ሰብኣይ ኣነ ንዓለምና ሃብታም ምስ ኮንኩ ክምርዖ ኢሉ ሓንቲ መዓልቲ እኳ ከም መዘንኡ ከይተጻወተ ከይሰሓቐ ብኣግባቡ ከማን ጸሓይ ብርሃን ከየስተማቐረ ክጽዕር ክጽዕር ክሰርሕ ክሰርሕ መቼም ከምቲ ድሌቱ ይህብትም እሞ በል ሕጂ ኣኽለካ ተመርዖ ምስ በልዎ ደሓን ሓንቲ ህንጻ ዝጀመርክዋ ኣላ እሞ ንቕድም ንሳ ክውድኣ ንዓ ምስ ወዳእኹ ዓለም ሰብ ኣኪበ ኣብ መመረቕታ እታ ህንጻ ክምርዖ ብምባል ነቲ ኣሽሓት ሰብ ከንብር ዝኽእል ዘመናዊ ህንጻ ከምቲ ዝሓሰቦ ይሃንጾ እሞ ናይቲ ናይ መጀመርታ ማዕጾ ዘእቱ መፍትሕ ምስ ተረከበ ንጽባሒቱ ከፊቱ ክፍስሓሉ እንዳተራእዮ በታ መፍትሕ ዝጨበጣ ምስ ደቀሰ ብሰንኪ ድኻም ልቢ ኣብቲ ፈረስ ዘጋልብ ዓራቱ ነቒጹ ተረኽበ። ካብ ኮነ ሓሳብ ልብኻ ንምስማር ጽባሕ ርግጸኛ ኣይኮንካን። ሓንቲ ምናልባት ርግጸኛ ክትኮነላ ትኽእል ሎሚ እያ። ሎሚ ብሎሚ ድማ እታ ሰዓት ካብ ሰዓት ደቂቕ ካብ ደቂቕ ካልኢት። ስለዚ ከም ሰብ መጠን ንጽባሕ ቁልሕ እንተበልካያ ንሎሚ ግድን ንበር። ሎሚ ካብታ ብሰላም ዝተሳእካላ ሰዓት ነፍሲ ወከፍ ካልኢት ብግቡእ ኣስተማቕራ። ነፍሲ ወከፍ ደቂቕ ክትገብሮ ዝሓሰብካ ነገር ግበር። ክትበጽሖ ዝሓሰብካ ቦታ ብጻሕ። ይቕሬታ ክትሓትት ተሓሲብካ ሕተት። ናይ ከምዚ ትምህርቲ ክጅምር እየ ኢልካ እንተ ኔርካ እንታይ ትጽበ ኣለኻ? ጀምር። ሓዳር ክምስርት እየ ትብል እንተሃሊኻ ቅድሚ ኩነት ኣብ ቅድሚኻ እንዳገተርካ ዘልሓጥሓጥ ኣይትበል። ካብ ሓሰብካዮ ወዓሎ። ነዚ ዓለም ክትነብረላ ኢኻ ተፈጢርካ። ካብ ኮነ ሓጎስን ሓዘን ብማዕረ ንካፈለላ ንጻወተላ ንጻወት ሜዳ እያ። ግዜ ሓጺር ዕድመ ድማ ነባሪ ኣይኮነን። ሰዓት እውን ደው ኢሉ ኣይጽበይን እዩ። ነዛ ምስኪን ህይወትካ ስቕ ኢልካ ኣይተዋጥራ። ንወዲ ሰብ ክሳብ ዘይበደልካ ዝሓሰብካዮ ጽቡቕ ዘበለ ግበር፣ ናይቲ ትወስዶ ስጉምቲ ሳዕቤን ድማ ባዕልኻ ሓላፍነት ተሰከም እምበር፣ ምስ ኮነ ኢድካ ናብ ካልእ ሰብ ኣይተወጣውጥ። ንስኻ ንስኻ ኢኻ። ንስኻ ማንም ኣይኮንካን። ንስኻ ንኣኻ ጥራሕ ዝተጻሕፈልካ ህይወት ኣለካ። ናትካ ህይወት እቲ ሓደ ክነብሮ ፈጺሙ ስለ ዘይክእል፣ ኣነ ኣነ ኢልካ ካብቲ ደቂስካዮ ዘለኻ ተበራበር። ኣብ ጉያ ምዕንቃፍ ከም ዘሎ ኣስተብሂልካ ተንቀሳቐስ። በቃ ነዛ ህይወትካ ንበረላ እሞ መወዳእቱ ብሕጽር ዝበለ ንዘጋጠመ ነገር ንጽቡቕ እዩ ብምባል ኣሜን ኢልካ ተቐበል። እቲ ምንታይሲ ቅድሚ ምፍጣርካ ዝተሓሰበልካ ዝተጻሕፈልካ ጽሕፍቶ ንሱ ስለ ዝኾነ። ምስ ህልንኡ እንዳተሟገተ ገዛ በጺሑ ኣብ ቅድሚ ኣብ ሳሎን እግራ ኣጽፊፋ ተጨቢጣ ኮፍ ኢላ ሞባይል ትጣወቕ ዝነበረት ኤደን ደው ምስ በለ ብስንባደ በስመኣብ እንዳበለት ኢዳ ማዕተበት። ክኣቱ ከሎ ኣይሰምዐቶን። ምእንቲ ርእሱን ኣብ ስራሕ እዩ ዘሎ ስለ ዝበለት ኣብቲ ሰዓት ንኡ ክትርኢ ዘይሕሰብ እዩ። ኩነታቱ ስለ ዘገረማ ዘፍርሓን እያ ሰንቢዳ። ሳሚ፣ እንታይ ደኣ ተጸሊእካ፣ ደሓን ዲኻ? እንዳበለት ብድድ ምባል እንዳተናኸፈት መላእ ሰብነቱ ተዓዘበቶ። ከምዛ ክነግራ ኢሉ ወሲኑ ዚኣቶ ግና ክዛረብ ኣይተሰምዐን። ሳሚ ሓወይ፣ እንታይ ኣጋጢሙ? ሽግር ኣሎ ድዩ? ተባኢስካ? እንዳበለት ደጊማ ደጋጊማ ነፍሱ እንተተናኸፈት ክዛረብ ግና ሕጂ እውን ኣይተሰምዐን። እዋእ ሳሚ ምስ በለቶ መሊሳ፣ ኤዱ፣ እንታይ ደይ ክብለኪ ደልየ መሲልኪ? ኢሂ ሳሚ ሓወይ፣ እንታይ ምስ በለቶ ትቀበል ኣቢላ ገና ዘረብኡ ከይወደአ ከሎ፣ በቃ ኣነ ብጣዕሚ ክቕጽል ክብል ገልጠም ዝብል ድምጺ ማዕጾ ምስ ሰምዐ ንውሽጢ ቂሕሞ ትም በለ። ማዕጾ ከፊቱ ዝኣተወ ወዲ ገዝኡ ክልቲኦም ተፋጢጦም ምስ ረኣየ ኣብ ሕማቕ ግዜ መጺአ ይመስለኒ እንዳበለ ሰላህ ኢሉ ናብ ክፍሉ ኩነታቶም እንዳገረሞ ኣበለ። ሳሚ ሓወይ፣ እንታይ ደኣ ቀጽል እባ ምስ በለቶ፣ በየን ክቕጽል? ደሓን ካልእ ግዜ ክነግረኪ ብምባል ከምዛ ክዛረብ ኢሉ ብዘይ ልቡ ዘይመጸ ንደገ ወጸ እሞ፣ ኣሕ፣ እንታይ ክገብር ኣብ ዘይኮን ግዜ ይመጽእ ከም ገለ። ብክንደይ ጋዶ ክዛረብ ዝወሰንኮ ጉዳይሲ ፋሕ ከብለለይ። ኣንታ ሕጂ ኸ ድፍረት ካበይ ክመጽእ? መሊሰ ድየ ክማታእ? ኣንታ ጽባሕ ንግሆ ኸ ገዲፋትኒ እንተኸደትከ? ሽዑ እንታይ ክውሕጠኒ? ክርኣ ከለኹ ከመይ ድየ ዝሕጎስ? ድምጻ ክሰምዕ ከለኹ ከመይ ድየ ቅሳነት ዝስምዓኒ? ጥፍእ ክትብል ከላ ከመይ ድየ ዝሳቐ፣ ዝጭነቕ፣ ዝቕንጾ፣ ዝሓስብ? ተራ ፍቕሪ ኣይኮነን ሒዙኒ። ምስ ስእና ክጉዳእ እየ። ይፈርሕ እምበር ኣለኹ። ምስ ነብሱ እንዳኣለለ ከሎ ኤደን መጸቶ እሞ፣ ሳሚ ሓወይ፣ ዝኾንካዮ ንገረኒ እሞ ክሕግዘካ ዝኽእል እንተኾይነ ክሕግዘካ ምስ በለቶ፣ ብክልተ ኢዱ ንቐላጽማ ብምጭባጥ፣ ኤዱ ሓፍተይ፣ ምናልባት ፕሮሰስ እንተሰሊጡኪ ኸ ምስ ከድኪ ዶ? ምስ በላ፣ ኣታ ሳሚ ሓወይ፣ እንታይ ኸ ኾንካ? ክጅመር ክቕበሎ ድየ ኣይክቕበሎን ኣይወሰንኩን ምስ በለቶ፣ ደሓን፣ ምናልባት ተቐቢልክዮ ንበል እሞ ምስ ከድኪ? ሳሚ፣ ገለ ኮይንካ ኣለኻ እምበር፣ እንተቐቢለዮ ደኣ እንታይ ማለት ድዩ? ኸይደ እምበር እንታይ ደኣ? ምስ በለት፣ ኖ፣ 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 ኣይከውንኒ፣ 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 ኣነኸ? ምስ ኣብዝሐ ፍሉጥ እዩ። ስቕ ኢሉ ኣይኮነን ካብ መሬት ተሲኡ ከምዚ ዝብል ዘሎ፣ ስለ ዘፍቀረኒ ክትብል ጸኒሓ ምስ ነብሳ። ሳሚ ሓወይ፣ ሕጂ እውን ክሓተካ እየ። ሓቀይ ተፍቅረኒ ኢኻ? ምስ በለቶ፣ እንትርፎ ምጥማት ክምልሰላ ኣይተሰምዐን። ስቕታኻ ከም ተፍቅረኒ መረጋገጺ እዩ። ደጊመ ክሓተካ፣ ተፍቅረኒ ዶ ዋላስ ኣይተፍቅረንን? ሓጺር መልሲ ሃበኒ ምስ በለቶ፣ ኣቲ ኤዱ ሓፍተይ፣ ኣነ ደኣ ንእሽተይ ሓፍተይ ኮንኪ እንዳተሰማዕክኒ እምበር፣ ገና ሽዑ ክላለየኪ ኣትሒዘ ምስ ፈተኹኺ የግዳስ እንዳተቐራረብና ኣብ ዝመጻና ድማ ዝያዳ ኣብ ውሽጢ ኣቲኺ። ኤዱ ሓፍተይ፣ ምፍቃር ብጣዕሚ ኣፍቂረኪ ኣለኹ፣ ግና ክውስን ተጸጊመ። ትሕተ ዕድመ ብውሑድ ብ10 ዓመት ይዓብየኪ። ንሱ እዩ ከቢዱኒ። እወ ይፈትወኪ የፍቅረኪ ምስ በላ፣ ዋላ እኳ ካብ ትፈትዎ ሰብ ክትሰምዖ ትደሊ ነገር እንተሰምዐት፣ እቲ ንሳ ትፈልጦ ኣብ ውሽጣ ዘሎ በሰላ ቁስሊ ግና ሓንጎፋ ኢላ ክትቅበሎ ከልከላ። ንዓይ ሓንሳብ ኣበላሽሙኒ እዮም፣ ተጻዊቶምለይ እዮም። እሞ ኣነ ከም ሳሚ ዝኣመሰለ ሰብ ዝበቅዕ ኣይኮንኩን ዝብል ሓሳብ ኣብ ልባ ተወቂሩ ስለ ዘሎ፣ ክትቅበሎ ዘኽእል ቦታ የብላን። ክንዲ ዝኾነ ንብዓታ ጠብጠብ ክተብል ጀመረት። ናይ ሓጎስ ስለ ዝመሰሎ ፈኒዋ ስለ ዝጸንሐ ክሓቕፋ ክብል ግና፣ ሳሚ ሓወይ፣ ይቕሬታ ስለቲ ዘፍቀርካኒ ብልቢ ዘመስግነካ። ዋላ እኳ ይፈትወካ እንተኾንኩ፣ ከምቲ ዝበልካዮ ናይ ዕድመ ፍልልይ ስለ ዘለና ኣይኮንኒ። ብልቢ ይቕሬታ፣ ንብዓታ እንዳዘረወት ንውሽጢ ገዛ ብጉያ፣ "ኖ፣ ኖ፣ ኖ፣ ኣይከውንኒ። ሕጂ ደኣ ሓንሳብ ተዛሪበ እንዴ። ኤዱ፣ እርማ ኣብዚ ሕጂ ሰዓት ቦታ የብሉን" እንዳበለ ብጉያ ቅድሚ ናብ ክፍላ ምእታዋ ብምርካብ፣ "ኤዱ ሓፍተይ፣ እሞ ኣነኸ እንታይ ይኹን? ብሰንክኺ ሓደጋ እንተገጠመኒ ጽቡቕ ዶ? ፈጺመ ናተይ ከም ዝኾንኪ ከየረጋገጽኩ ናብ ካልእ ዓዲ ኣይክሰደክን እየ። ወረ ፕሮሰስ ዝበሃል ኣይክትገብርን ኢኺ። ክጽለል፣ ክኣብድ፣ ዋዛ ፍቕሪ ኣይኮነን ሒዙኒ። ጽቡቕ ገይሩ ይሰርሓለይ ኣሎ። ኤዱ ሓፍተይ፣ በጃኺ ሕራይ በልኒ። ንከይብድለኪ ቃል ይኣትወልኪ። ዋላ ምእንታን ክትኣምንኒ ሓንቲ ኩሊት ኣውጺኤ ዶ ከም ትሕጃ ክህበኪ? ኣብዚ ሰዓት ሃብቲ ይኹን ንብረት ገንዘብ የብለይን፣ ግና ገና ዘይተበርበረ ንጹሕ ልቢ። በጃኺ ተኻፋሊት እዚ ጸጋይ ኩኒ" ምስ በላ ኢዳ ሒዙ፣ "ግደፈኒ ሳሚ ሓወይ፣ ካልእ ይኣኽለኒ። ኣነ ንዓኻ ዝበቅዕ ሰብ ኣይኮንኩን።" ኢዱ ቀስ ኣቢላ በታ ሓንቲ ኢዳ ካብ ኢዳ ኣልያ ኣብ ክፍላ ተዓጽያ ንብዓታ ቀጸለት። ሄኖክ ኤደን ቀልጢፋ ክትድውለሉ ስለ ዘይከኣለት መልሳ ከረጋግጽ ምስ ደወለ፣ ሓሲበ ኣውሪደ ኣደይበ ኣሰላሲለ ክምለሰኪ ብምባል ዓጸወቶ። የግዳስ ምስ ነብሳ በቲ ዝበለቶ መሰረት ኣጸቢቓ ድሕሪ ምዝታይ ደዊላ ነቲ ዘቕረበላ ሓሳብ ከም ተሰማምዐት ሓበረቶ። ዋላ እኳ ነዚ ምስ ሰምዐ እንተተሓጎሰ፣ እንተኾነ ግና ካብ ናይ ስደተኛታት ዝተላእካ ዲኻ ማለት ወረይ ካብኦም መጺእካ ገለ ኢላ ምሕታታ እንታይ ትብል ዘላ ከም ዝብልን ኣብ ሓንጎሉ ሕቶ ከልዕል ደሪኻቶ እያ። ክንዲ ዝኾነ እውን ንዓ እወ እወ ጥራሕ ኢሉ ብምዕጻው ትኽ ኢሉ ናብ ኤስሮም ዝኸደ። ኤስሮም ነዚ ምስ ሰምዐ ኣብ ናይ ስደተኛ ቤት ጽሕፈት ደኣ መኣስ ከይዳ? ወረቐት የብለይን ዶ ትብል ኣይነበረትን እንዳበለ ንሱን ኣብ ሓሳብ ስለ ዝተጸመደ ከጻርየ ደሓን ኣብ ዝብል መደምደምታ በጽሐ። ሳሚ ኤደን እንዳፈተወቶ ክንሳ ንዓኻ ዝበቅዕ ሰብ ኣይኮንኩን ምባላ ዋላ ሓደ ክወሓጠሉ ኣይከኣለን። ትበቅዕን ኣይትበቅዕን ኣነ ጥራሕ ዝፈልጥ፣ ናታ ግደ ዝተሓተተቶ ምምላስ ጥራሕ እዩ። ወረ እንታይ ስለ ዝኾነት ኢኸ ዘይትበቅዕ እንዳበለ ምስ ነብሱ ብዙሕ ተመራሚሩ መልሲ ስለ ዘይረኸበ ኣንፈቱ ናብኣ ኣቕኒዑ። ክንዲ ዝኾነ እውን ኤዱ ሓፍተይ ክትርድእኒ ፈትኒ፣ ኣነ ልዕሊ ዓቐን ኣፍቂረኪ እንዳበለ ተዃቲኽዋ እዩ። ናታ መልሲ ግና ትቕይር ኣይነበረትን። ነዚ ምስ ሰምዐ ኣይበቅዕን እየ መበሊ ዘእምን ምኽንያት ኣቕርቢ እሞ ሽዑ ነቲ ምርጫኺ ከክብሮ እየ ምስ በላ መሊሳ ዘሕምም ዘረባ ተዛሪባ ልቡ ሰበረቶ። ፕሮሰስ ክገብር ተሰማሚዐ ኣለኹ። በጃኻ ካብ ቅድመኻ ክሳብ ዝርሕቕ ዓቕሊ ጌርካ ከም ሓወይ ኣብ ጎነይ ደው በል። ዘፍቀረት ልቢ ሓወይ መሓዛይ ኩን ዝብል ዘረባ ክትሰምዕ ኣይትደልን እያ። ዘፍቀረት ልቢ ካባይ ርሓቕ ኣይትረኣየኒ ዘረባ ክትጸውር ዓቕሚ የብላን። ዘፍቀረት ልቢ ኣይፈትወካን እየ፣ ዝፈትዎ ሰብ ኣለኒ፣ ምኽንያቱ ምስጢር ዝብል ሕልኽላኽ ነገር ናይ ምስካም ዓቕሚ የብላን። እንታይ ደኣ ከምቲ ዘፍቀርካኒ ኣነ እውን የፍቅረካ እየ እምበር። ሳሚ እውን ነዚ ጥራሕ እዩ ክሰምዕ ዝደሊ። ፕሮሰስ ምስ በለቶ ክጽለል ቁሩብ እዩ ተሪፍዎ። ነቲ ሻሂ ኣዚዙ ኮፍ ኣቢሉ ዝነበረ ናይቲ ካፈ ጣውላ ብሓይሊ ብኢዱ ሃሪሙ ሰባት ክሳብ ናብኦም ዝጥምቱ ኮይኖም እዮም። ከምዚ ክሓርቕ ሪኣቶ ስለ ዘይትፈልጥ ብፍርሃትን ስንባደን ሸበርበር ኣትይዋ ዋላ ሓደ ክትብል ኣይተሰምዐትን። ብውሽጣ ግና ኣታ ሳሚ ሓወይ ፍቕረይ ልዕሊ ንስኻ ዘፍቀርካኒ ግና እንታይ እሞ ይዓብስ፣ ሓደ ተመራሲሐ ክቕጽል ድማ ነዚ ምስ ሰማዕኻ ምስ ትፍንፍነኒ መሊሰ ክጉዳእ እየ። ሽዑ ክነብር ዓቕሚ ኣይክረክብን እየ። ቅድሚ ዝኣገረ ፍቕርኻ ኣብ ልበይ ቀቢረ ካብ ቅድመኻ ምርሓቕ መሪጸ ኣለኹ። ፈጣሪ ዝተበደልኩ ርእዩ ብዘይፈልጦም ሰባት ኣቢሉ ካብቲ ሽግር ዝረኸብኩሉ ዓዲ ቦንቂሩ ከውጽኣኒ እዩ። ካብ ኮነ በጃኻ በቃ ስቕ ኢልካ ኣፋኑኒ። ለነብሳ ኣብ ምቕጻል ከላ ግና፣ ሰሚዕኺ ኣለኺ ኤዱ፣ ካብዚ ዓዲ ሎሚ ኣይትኸዲ ጽባሕ ብዘይ ፍቃደይ ስድሪ ኣይክትስጉምን ኢኺ። ንዓኻ ኣይበቀኒ መበለኺ ምኽንያት ገና ከይነገርክኒ ሕጂ ኸኣ ክኸይድ ክትብሊ ምስ ኣጓጠጠላ፣ ሳሚ ሓወይ በጃኻ ክትርድኣኒ ፈትን። ደሓር ድማ ኣነ ወፂኤ ማለት ንዓኻ እውን ጽቡቕ እዩ፣ ክትሓገዘከይ መን ይፈልጥ የእቶ ክኸውን ይኹን። መሐደሚ ዘረባ እዩ እምበር እንዳረሓቐቶ ኣብ ጥቓኣ ክተምጽኦ ዘይሕሰብ እዩ። ሰማይን ምድርን ይላገብ ዝበልኪ በሊ፣ ፈጺመ ኣይክሰደክን እዩ። ንሱ ሕጂ እሞ ሓንሳብ ይጽናሕ፣ ሃበኒ ቁጽሪ ናይ ገዛኺ ነቦኺ ክንድውለሉ፣ ሎሚ ጽባሕ እንዳበልና ከይርስዑ ኸኣ ምስ በላ ብስንባደ መኸኽ ኢላ ተረፈት። ከምዛ ሽዓ መጺኦም ኣንጠልጢሎም ዝወስድዋ ስለ ዝመሰላ ከተንቀጥቅጦም ጀመረት። ነዚ ምስ ረኣየ ኣብ ሓንጎሉ ዝተፈላለየ ሓሳብ ክቕልቀል ጀመረ። ምስቲ ንዓኻ ኣይበቃን ትብሎ ዘላ እውን እንተ ብሓይሊ ኣመርዕማ ድሕሪ ሕጽኖታ ሃዲማ ወጺኣ ኮይና ድያ ዋላስ ምስ ጠነሰት ኣስዲዳቶ እንታይ ደኣ እሞ ክብል እንዳበለ ምስ ነብሱ፣ ኤዱ፣ ኣነ ዘይፈልጦ ከቢድ ሽግር ኣሎ ድዩ? ናብ ወለድኺ እኮ እየ ክንድውል ዝብለኪ ዘለኹ። ቁሩብ እባ ብዛዕባኺ ከም ዝጭነቑ ዝሓስቡ ክትርድኢ ፈትኒ። ጽባሕ ንግሆ ብሰንክኺ ብጓሕ ጋሕ ምስ በሉ ካብ ተእዊ ሕጂ ደሃይኪ ኣስምዕዮም። ጽቡቕ ኣለኹ፣ ሰላም በልዮም። ስለዚ ምኽንያትኪ ብዘየገድስ ንገርኒ ኢኺ እቲ ቁጽሪ ምስ በላ፣ እሞ ኣታ ሳሚ ሓወይ ከይወስዱኒ ፈሪሐ፣ ኣብዚ ግዜ እዚ ድማ ክምለስ ኣይደልን ምስ በለቶ፣ ኤዱ፣ ክወስዱኽን ኣይክወስዱኽን መጀመርታ ብህይወት ከም ዘለኺ ክፍለጥ ኣለዎ እንዳበለ ምስ ረበሻ፣ ፈትያ ከይፈተወት ናይ ኣቦኣ ቁጽሪ ቴሌፎን ሃበቶ እሞ፣ ጠዊቑ ቅድሚ ምድዋሉ፣ መን እሞ ሽም ኣቦኺ ምስ በላ ንዝያዳ ምርግጋጽ ኪዳነ ምስ በለቶ፣ ቅድሚ ምጽዋዓ ብምዕጻው፣ ሓቀይ ኣሮን ዝብል ኣንቢበ ነይረ ኣብቲ መንቀሳቐሲ ምስ በላ፣ እወ ሓቅኻ፣ ምናልባት ብኡ ገይሮም ስድራይ ከይረኽኑ ምባል ዕድመ ሽመይ ኣቦይ ቀይረ ኣለኹ መለሰትሉ ብስክፍታ። እምበርከ ብኸመይ ነዚ ናይ ከተማ ናይ ስደተኛ ወረቐት ረኺብኪ ኢሉ ቅድሚ ሕጂ ስለ ዝሓተታ ንጹር መልሲ ስለ ዘይሃበቶ ሕጂ እውን ደጊሙ ከየልዕሎ ስለ ዝፈርሐት እያ። መቸም ኤዱ ክርድዓኪ ብዙሕ ጽዒረ እሞ እንድዒ ሕልኽላኽ ዝበዝሓኪ ሰብ ኢኺ። ብዝኾነ እሞ ተላሊኺ ዲኺ? ጽናሕ ሳሚ ሓወይ ሓንሳብ ክረጋጋእ። ደጊማ ደጋጊማ ምስ ኣስተንፈሰት ሕጂ ድሉት እየ ምስ በለቶ ናብ ምድዋል ኣተወ። የግዳስ ጸዊዓ ተጸዊዓ ተዓጽወት እምበር ዝቕበል ኣይረኸበትን። ኤደን ሕጉስ በለት። ሳሚ ግና ተስፋ ክቖርጽ ስለ ዘይደለየ መሊሱ ምስ ደገመ ኣብ መበል ራብዐይቲ ጻውዒት ሄሎ መን ክብል ዝብል ድምጺ ተቐበሎ። ሄሎ፣ ኣነ ሳሚ እንድየ ዝበሃል፣ ኪዳነ ትኸውን ምስ በለ እወ ዝብል ምላሽ ምስ ረኸበ ቴሌፎን ብቅልጡፍ ንኤደን ኣረከባ። ግና ኤደንሲ ክትዛረብ ኣይተሰምዐትን። በቲ ሄል ሄሎ ዝብል ድምጺ በዚ ድማ ስቕታ ብዓይኑ ምስ ገንሓ ሳሚ ግና ሄሎ ባባ፣ ኣነ ኤደን እየ ምስ በለት ብዘይ ልቡ ኣቦኣ ካብቲ ኮፍ ኢልዎ ዝነበረ ብድድ በለ። ብጣዕሚ ብሰንካ ስድራ ከም ዝተሃወኸት መን ምስ ነገራ፣ ደሃያ ንምርካብ ዘይፈንቀልዎ እምኒ ዘይፈሓርዎ ጉድጓድ ኣይነበረን። ኣዲኣ ብሰንካ ዓራት ሒዛ እያ። ሰላም ዝነበረት ቤቶም ቅሳነት እፎይታ ተሳኢንዋ ከትከት ካብ ትብል ክንደይ ገይራ ኣላ። ዋላ እኳ ኣቦኣ ትርር ዝበለ እንተኾነ፣ እቲ ፈለማ ባዕላ ትፈልጥ ምስማዕ ካብ ዓይበትን እንተበለ እውን ግና ጸኒሑስ ብናፍቆት ጓሉ ተሓስዩ። ኣቲ ኤዱ ጓለይ፣ ብሓቂ ንስኺ ኢኺ? በየን በየን ደኣ፣ ኣበይ ኣበይ ደኣ ኣቲኺ? ኣቲ ጽብቕቲ ፍጥረት ምስ በላ፣ ባባ፣ ኣነ ወ ጓልካ ኤደን፣ ይቕሬታ ባባ መዓረይ፣ ኣሻቒለኩም ምሽ ምስ በለት፣ ኣሻቒልክና ወ። ዘለናዮ ባዕልና እንዲና ንፈልጦ። ደሓን ኩሉ እሞ ንግደፎ። ጥዕናኺ ደሓን ዲኺ? ኣበይ ምስ መን ኣለኺ? ባባየ፣ ደሓን እየ፣ ጽቡቕ ኣለኹ። ብኣይ ኣይትሻቐሉ። ሓደ ሓደ ነገር ከሳልጥ ስለ ዝደለኹ እየ ዘይደወልኩ። ድሕሪ ሕጂ ግና ደሃይ ክገብር እየ ምስ በለቶ፣ እወ እዛ ጓለይ ብርኽቲ፣ እንተኽኢልኪ ናብ ዓድኺ ተመለሲ። ኣዴኺ ብሰንክኺ ዓራት ሒዛ እያ ዘላ ምስ በላ፣ ልዕሊ ማንም ሰብ ስለ ትፈትዋ ከይተረድኣ ቴሌፎን ምስ ፈነወታ፣ ኣብ መሬት ወዲቓ ቅድሚ ሻሕ ምባላ ልዕሊ ፍጥነት ድምጺ ተወንጪፉ ከም ሓያል ሃላዮ ልዳት ተወርዊሩ ሳሚ ቆሊቡ ምስ ኣቐበላ፣ ናይ ምቕጻል ዓቕሚ ግና በየን ክመጽእ? ይቕሬታ፣ ኤዱ ቁሩብ ዝሰንበደት እያ ትመስል። ደሓን ኣይትሻቐሉ፣ ጽቡቕ እያ ዘላ፣ ደጊምና ክንድውል ኢና ብምባል ነቦኣ ብዝተኻእሎ መጠን ከረጋግኦ ፈቲኑ ቴሌፎን ምስ ዓጸወ፣ ንኤደን እውን ኣረጋጊኡ ንገዛ ኣበሉ። ኤስሮም፣ እዛ ጓል መዓስ ደኣ እንዳ ስደተኛታት ከይዳ ሳሚ ወሲድዋ ማለት ድዩ? ወረ ክትብል ከላኸ እንታይ ማለት እዩ? እንዳበለ ብጣዕሚ ስለ ዝተወጠረ ንዝያዳ ምርግጋጽ ብምባል ንሓደ ፈታዊ ከጻሪ ዘድሊ ሓበሬታ ሂቡ ክጽበ ጀመረ። በቲ ሓደ ወገን ድማ በቲ ጉዳይ ስለ ዝተሰማምዐት ብጣዕሚ ሕጉስ ኮይኑ እዩ። እምበርከ ሓንትን ንሓዋሩን ካብ ብልቡ ዝተመነያ ሰብ ንሳ ስለ ዝኾነት ክንዲ ዝኾነውን ክረኽበኪ ዶ ከምዚ ግበር እንዳበለ ከሕድማን ከተሓላልኻን ስለ ዘይደለየ ብዓቕሊ ክጽበ ዝወሰነ። ንሳ ሕራይ ምባላ ነቲ ነገር ብጣዕሚ ኣቕልልዎ እምበርከ ናይ ገንዘብ ጸገም ስለ ዘየለ ድሮ ዝገብረላ ሰብ ተረኺቡስ ኣብ ደረጃ ምብጋስ እቲ ፕሮሰስ ስለ ዝተበጽሐ ኣብ ዓለም ወዲ ሰብ ብሜላ ክነብር ክኽእል ኣለዎ ክበሃል ሓቂ እዩ። ሓደ ነገር እንተዘይሰሊጡካ መንገዲ ቀይርካ ድማ ብካልእ ትፍትን። ሓቂ እንዴ ኤስሮም ነብሲ፣ ኣብዚኣስ ቁም ነገር ዝገበርካ ኢኻ ትመስል። ሓንሳብ ሓንሳብ እኮ ተኸይፈኒ ኢኻ። ግናሲ ምስቲ ኮለል ትብሎ ዝነበርካ ኣብ ሓንቲ ጓል ናይ ምጽናዕ ዓቕሚ ክህልወካ ድዩ? ግድን ከኣ እምበር፣ ኤዱ ወይ ሞት ምስ ነብሱ ባዕሉ ንባዕሉ እንዳነኣደ ዝዕልል ዘሎ። እንተ ግና ናፊቐያ እምበር፣ ዋላ ተሓቢኤ ገጻ ጥራሕ ርእየ ክምለስ ብምባል ናብ እንዳ ሳሚ ገዛ ኣቢሉ ቅድሚ ብቆልዓ ገይሩ ምጽዋዓ ግና ጎኒ ንጎኒ ሳሚ ምስ ኤደን ሰለይ ክብሉ ምስ ረኣየ ከምዛ ብዓቕሊ ክብል ዘይጸንሐ ንዕለቱ ሕርቃኑ ስለ ዝገንፈለ ኢዱ ኣሚኹ ተነፊሑ ክዕዘቦም ድሕሪ ምጽናሕ ናብኦም ገጹ ደኣ ሰጎመ። ኤስሮም ኣብ ጥቕኦም እንዳቀረበ ኣብ ዝመጻሉ ክልቲኦም ክስሕቑ ምስ ረኣየ ሕርቃኑ ሸረኽረኽ ስለ ዝበለ ብጉያ ተሓንዲዱ ብምኻድ ኣዘንጊዑ ኣፍንጭኡ ብቦክስ ንክሃርሞ ኢዱ ብሓይሊ ምስ ሰደደ ቅድሚ ኣብ ኣፍንጫ ሳሚ ምብጽሑ ኤደን ኣብ ቅድሚ ሳሚ ደው ብምባል ዋልታ ክትኮኖ ከላ ሳሚ ድማ ሃንደበት ስለ ዝኾኖ ነብሱ ክከላኸል ድንን ስለ ዝበለ ደም ንደም ኮይና ክትሰጣሕ ግዜ ኣይወሰደትን። ነዚ ምስ ረኣዩ ክልቲኦም ብቕጽበት ናብኣ ኣበሉ። የግዳስ ሳሚ ብሓይሊ ንኤስሮም ስቕ ኣቢሉ ከባቢ ኣፍ ደገ ገዝኦም በጺሖም ስለ ዝነበሩን ሰፍሲፉ ማዕጾ ተማዊቱ ከፊቱ ንውሽጢ ገዛ ሒዝዋ ብምእታው ኣብ ሳሎን ኣደቂሱ ነቲ ዝፈስስ ዝነበረ ደም በቲ ጻዕዳ ማልያኡ እንዳደረዘ ኣቲ ኤዱ ሓፍተይ በጃኺ ክትበራበሪ ፈትኒ እንዳበለ ሸበድበድ ኣብዝሐ። ደሓን ትእቶ ግና ከይደንጎየት ሃለዋታ ፈለጠት። የግዳስ ደም ብቐሊሉ ጠጠው ክብል ስለ ዘይከኣለ ዝገብሮ ጠፊእዎ ላዕልን ታሕትን በለ። ኤስሮም ደድሕሪኡ ስዒቡ ስለ ዝነበረ ግና ንዓ ሕክምና ክወስዶ እየ፣ መኪና ኣብ ደገ ኣላ እንዳበለ ወጠጥ ክብል ጀመረ። ጉዳይ ገዲፉ ክበኣስ ስለ ዘይመረጸ እምበር ሽዑ እንተ ዝጨፈላለቖ ኣይምጸልአ ነይሩ ሳሚ። ኣታ እንታይ ክትገብር ኣቲኻ ናብዚ ገዛ? በዓለይ ስለ ዘለኹዋ ሰላሕ ኢልካ ውጻእ። ምስኡ እንዳተዛረበ ካብ ጅብኡ ሶፍቲ ድሕሪ ምውጻእ ነቲ ደም ዝወጽእ ዝነበረ ክልተ ቀዳድ ኣፍንጫኣ ኣቢሱ ሰፍሲፉ ናብቲ ኣብ ቀረባ ገዛውቶም ዝርከብ ፋርማሲ ተበገሰ። ኣንታ ሓወይ ንኣባ ጓል ሰብ ከይትቀትል መኪና ክላስ እንዳበለ ኤስሮም እውን ደድሕሪኡ ካብ ምጉያይ ኣየውዓለን። የግዳስ ሳሚ ግዲ ከይገበረሉ በታ ብክልተ ኢዱ ሓቒፉ ዝጎይ ኣብቲ ፋርማሲ በጽሐ። ደሓኒት እውን ዘድሊ ቀዳማይ ረድኤት ሂቦም ኣረጋጊኦም ኣፋነዎም። ሳሚ ግና ገለ ከይትኮኑ ስለ ዝፈርሐ ንዝያዳ ምርግጋጽ ናብ ሕክምና ንኺድ እንተበላ እኳ ደሓኒት ጥራሕ ኢላ ስለ ዝኣበየት ንገዝኣ እንዳተመለሱ ከለዉ ኤስሮም ኣከንዲ ዝኸይድ መመሊሱ ምስ ሳሚ ወጠጥ ስለ ዘብዝሐ ዝተወድኦ ሳሚ ከበኣሶ ክብል ግና በጃኻ ሳሚ ሓወይ እዚ ሓደ ጽሉል እኒኦ በሎ ምእንታይ ክትብል ስለ ዝበለቶ ካይፈተወ ገዲፍዎ ንገዝኦም ኣተወ። ኤደን እቲ ቁጽሪ ሓደ ጸላኢ ኤስሮም ምዃኑ እያ ትፈልጥ። ንሱ ኣይኳንዶ ክትንከፋ ንሓንቲ ካልኢት ትኹን ኣብ ቅድሚኣ ደው ክብል ክትዛረብ ድሌት የብላን። ቀዳማይ በደል ገና ከይሓወየ ከሎ ጨውዩ ካልኣይ በደል ምፍጻሙ ንሓዋሩ ዘይሃስስ በሰላ ዝኽሪ ኣብ ሓንጎላ ሰኒዱላ እዩ። ሳሚ ገጻ ንክትሕጸብ ምስ ሓገዛ ኣብ ሳሎን ኮፍ ምስ በሉ እቲ ተግባራ ዋላ እኳ ሓደገኛ እንተነበረ ግና ምእንቲ ክትከላኸለሉ ከምኡ ምግባራ ኣብ ልዕለይ ዘለዋ ብርቱዕ ፍቕሪ ስለ ዝበለ ሕጉስ ፈንጭሕ በለ። ታሕጓሱ ኣብ ገጹ ርኡይ ስለ ዝነበረ ኤደን ስለ ዘስተብሃለትሉ፣ ስምዓ ሳሚ፣ ብምንታይ ፈሸኽሸኽ ትብል ከም ዘለኻ ኣይሰሓትክዎን። ከም ሓወይ ክትጉድኣኒ ስለ ዘይደለኹ፣ ንስኻ ገለ ምስ ትኸውን ከም ዘይጥዕመኒ ስለ ዝፈለጥኩ እዩ ከምኡ ገይረ እምበር ብካልእ ከይትሓስቦ ምስ በለቶ፣ ደሓን ንሱስ ንቀዳማይ ክፍሊ ተምሃራይ ከምኡ በልዮ እንዳበለ ምስ ነብሱ፣ ብሓቂ ኣነ ደኣ ከም ኣፍቃሪ ከይርእኺ እንዲ መሲልኒ ምስ በላ እንዳሰሓቐ፣ ናይ ውሽጣ ስምዒት ኣጸቢቓ ስለ ዝፈልጥ፣ ንይምሰል ግና ካብ ክሳድ ንላዕሊ፣ መን ኢሉካ ኣነ ከም ሓወይ ዝሓስበካ ፍቅሪ ዶ ገለ ኣይተልዕል ምስ በለቶ፣ እስከ ኤዱ ኣግሂድኪ ንገርኒ፣ የፍቅረካ እየ ንክትብልኒሲ እንታይ ክገብር ኣለኒ? ሎማዓንቲ ዝገበርክዮ ነገር መመሊሰ ከም ዝፈትወክን ከም ዘፍቅረክን እዩ ገይሩኒ ምስ በላ፣ ኣላ ሳሚ ሓወይ፣ ኣነ ንዓኻ ዝበቅዕ ሰብ ኣይኮንኩን ኢለ ደጊመ ደጋጊመ ነጊረኪ ኣይትሰምዕን ዲኻ? ግዳ ኣፍንጫይ ቃንዛ ይገብረላ ኣሎ። ኣታ ኢድ ኤስሮም ኮይኑ እምበር ኢድካ እንተ ዝኾንሲ ምስ መትኩ ነይረ ምስ በለቶ፣ ዘረባ እሞ ኣይተጠፋፍኢ፣ ምኽንያትኪ ንገርኒ በጃኺ ከይተጸለልኩ ከለኹ ምስ በላ፣ እዝስ ኣይገድፈንን ስለ ዝበለት፣ በቃ ሓደ ዓርኪ ነይሩኒ፣ ካብኡ ጠኒሰ ምስ ጠለበኒ፣ ኣብ ወርሒ ዘይመልእ ግዜ ኣስዲደዮ ሃዲመ ወጽየ። መሓዛይ ዶ ገለ ዝበልኩኻ ሓስየ እምበር ክሳብ ሕጂ ናብ መሓዛይ እንተ ዝኸውን ደሃይ ከይረኸብኩ ስቕ ምስ በልኩ ይመስለካ? በጃኻ ድሕሪ ሕጂ ቁስለይ ከይተሓኮ የፍቅረኪ ዶ ገለ ኣይትበለኒ ምስ በለቶ፣ ገና ጥንሲ ኣስዲደዮ ክትብል ከላ ሰንቢዱ ኢዱ ኣምኣትዩ ኣፉ ሒዙ ፈዚዙ ተሪፉ ነበረ። ክንዲ ዝኾነ እውን ዋላ ሓደ ክምልስ ኣይተሰምዐን። እዚ እዩ ዛንታይ። ሓቀይ ኣሰንቢዱካ? ምስ ከምዚ ዓይነት ሰብ ፍቕሪ እንታይ ኣብሰልካ? ከይደ ከዕርፍ ርእሰይ ይዞረኒ ኣሎ እንዳበለት ገዲፋቶ ናብ መደቀሲኣ ኣበለት። ዝሰምዖ ዘረባ ሓሶት ክኾነሉ ብጣዕሚ ብሓገ ተመነየ። ንዓ ብስቕታ ኣፋንያ ምስ ነብሱ ዕላል ሓዘ። እንታይ ደኣ ክርእይዋ ከለዉ ከምኡ ዓይነት ሰብ ዘይትመስል? መዓስ መዓስ ከ ኣርኪባትሉ ገና ሕንጫል ቆልዓ ዶ ኣይኮነትን? ኣበይ ፈሊጣቶ ተማሂራቶ ኸ ፍጥረት ዝኣክል ክትቀትል? ኣስዲ ኢልካ ዝዘረብ ኣሎ? ኣንታ ክንደይ ትጭክን እያ። ሓሳያ ክትኮን ኣለዋ እምበር ክትረኣ ከለኻ ከምኡ ዘይትመስል። ምዃን ሓቃውን ክትኮን ትኽእል እያ። በዘይ ምኽንያት እንዳፈተወትኒ ክንሳ ካባይ ክትርሕቕ ኣይምስፈተነትን። ኣቱም ሰባት፣ ዓለም ክንደይ ነገር ድያ ፂራ ትኸይድ ዘላ? ሕጅስ ክድንግፀላ ድየ ክሓዝነላ ዋላስ እንታይ? ለካ ዝገበረት ገይራ መፂኣ ካብ ኩሉ ሰብ ተሓቢኣ ትነብር ዘላ። ምስ ከምዚአን ሰባት ህይወትካ ምውሓድ ትርጉም ዘለዎ ስለ ዘይኮነ ነፍሰይ ክቐፅዕ ኣለኒ። ፍቕሪ ኣመኽኒ ምስ በሰላ ዘለዋ ሰብ ናበራ ምግባር ንቐጻሊ እንዳተቆዘንካ ምንባር እዩ። ስለዚ ፍቕሪ ዝበሃል ምዛ ጓል የብለይን። ሓቂ እንዲ ንነፍሱ ከእምን ዝከኣሎ ክፅዕር ምዃኑ ምስ ሕልንኡ ተረዳዲኡ በይነ ዕላል ካብኣ ክርሕቕ ኣለኒ ብዝብል ተሪር ቃል ዛዘሙ። ኤደን ሕጂ እውን ደጊማ ትሕሶ ምህላዋ ብጣዕሚ እኳ እንተሓዘና የግዳስ ምእንቲ ረብሑ ስለ ዝኾነ ጽቡቕ ጌርኪ እንዳበለ ውሽጣ ሞራል ስለ ዝሃባ ክትረጋጋእ ተቓለሰት። ኮይኑ ግና ሓሶት ኣብ ርእሳ ሓሶት እንዳደራረበት ነዚ ምስኪን ሰብ እውን ከይተሓስዩ ብኣንጻሩ ስለ ዝተሰከፈት ርግኣት ስኢና ተነኽኒኻ ክትበኪ ጀመረት። ኤስሮም ኤደን ህይወታ ዝኣክል ንሳሚ ክትከፍል ምድላያ ብጣዕሚ ልዕሊ ዓቐን ኣበሳጭዎ እዩ። ልዕሊ ፍጥነት ባቡር ተወንጭፉን ከይዱ ኣብ ባር ተዓቂቡ ነዚ ዊስኪ እንዳጨለጠ ይኣዘምዝም ነበረ። ሳሚ፣ ሳሚ፣ ነዛ ጓል እንታይ ጌርካላ? ምዃን ደሓን ንቁሩብ ግዜ እዩ ድሌትካ ኩን እምበር ካብ ቀረባኻ ርሒቐ ናተይ ክገብራ እየ። እዚ ስቕ ኢልካ ኣይኮነን። ኣነ ብፍቕሪ እንዳተጸለልኩስ ምስ ካልእ ሕግብግብ ክትብል? ኣነ እኮ ብፍትወት ክረኽበኪ ስለ ዝደለኹ እምበር ደጊመ ጨውየ ናይ ምውሳድ ዓቕሚ ስኢነ ኣይኮንኩን። እቲ ፕሮሰስ እንዶ ኣየስለጥካ ርእየኪ። ንዓኺ ካይወነንኩ ካብዚ ዓዲ ወፂ ማለት ድማ ዘይሕሰም እዩ። ንሳ ምስ ተሓሰበ ቦክስ ምቕባላ ኣብ ቅድሚኡ እንዳተገተረ ስለ ዘበሳጨዎም ነታ ምልእቲ ጥርሙዝ ዊስኪ ጣምጣም ምባሉ ቀጸለ። ደቂ ገዝኡ ንሳሚ ጉዳይ ናይ ሳሚ ኤደን ከየተሓሳሰቦም ኣይተረፈን። እንታይ ኮይኖም እንዳበሉ ነንሕዶም ትሒም ትሒም ይብሉ ነበሩ። እቲ ምንታይሲ ሳሚ ክዛረባ ይኹን ሰላም ክብላ ስለ ዘይረኣዩ። ኤደን ብወገና ከም ቀደማ ክኾነላ ድሌታ እኳ እንተኾነ ክሳብ ዝቐብፀኒ እንተኮረዩን ጸገም የብሉን ኢላ ስቕ ክትብል ንሳ እውን ዝመረጸት። ስቕቶኦም ግና ነቲ ገዛ ክብደት ፈጢሩሉ እዩ። እንታይ ረኺቦም እንዳበሉን ምምርማሮም ቀጺሎም የግዳስ ጥብ ትብል መልሲ ኣይረኸቡን። ምስ መረሮም ግና ሓደ ካብ ወዲ ገዝኦም ተኣኪቦም እንዳተደረሩ ከሎም፣ ስማዕ ሳሚ ዋላ ኤደን ስምዒ፣ እዘን ሰለስተ መዓልታት እንታይ ኮንኩም ኣለኹም? ቀሲና እኮ ነዚ መግቢ ክንበልዕ ኣይከኣልናን። ተባኢስኩም? ወረ እንታይ ጸገምኩም? ምስ በለ መን ክምልሰሉ? እዚ ኩሉ ሰው ደኣ ስቕ ኢሎም ይሕኝኹ ነበሩ። ነዚ ምስ ረኣየ፣ ስምዒ ኤደን፣ ንሳሚ ዘኩሪ ነገር ጌርኪ ዲኺ? ሳሚ ከምዚ ኢሉ ክንፋሕ ርእየ ኣይፈልጥን ምስ በላ፣ ኣነ ደኣ እንታይ ከኮርዮ? ንስኹም ብልዑ ጸጊበ ምባል ብድድ ኢላ ገና ከብዳ ከይመልአ ገዲፋቶም ከደት። ሳሚ ኸ እንታይ መልስኻ ምስ በለ፣ ዘይትምሕረና ምባል ንሱን መኣዲ ገዲፉ ተስአ። እዞም ሰባት ደኣ ዘይጠዓዩ፣ ንስኹም ከ ገለ ዘስተብሃልኩም ወይ ዝሰማዕኩም ኣሎ? ምስ በለ ነቶም ዝተረፉ ደቂ ገዝኡ ከም ዝፋቐሩ ጥራሕ ኢና ኣስተብሂልና ምስ በሉ ኩሎም ብሰሓቕ ከርተም በሉ። ሳሚ ዋላ እኳ ካብ ክሳድ ንላዕሊ ኤደን ምሳይ ትኸይድ ጓል ኣይኮነትን ይብል እንተነበረ፣ ብውሽጢ ግና ብፍቕሪ ይቃጸል ነበረ። ግን ዝኾነውን ብኸምዚ እንተቐጺሉ ከም ባላንቹና ተነፊሑ ተነፊሑ ቅድሚ ምትኳሱ ነዚ ነገር ከስተንፍሰሉ ዝኽእል ሃሰስ እንዳበለ ከሎ ሓደ ነገር ኣብ ኣእምሮኡ ተቐልቀለ። ምእንቲ ንኤደን ክተረስዖ ካልእ ጓል ምሓዝ፣ ምእንቲ ርእሱ እውን ሓንቲ ይፈትወካ እየ ትብሎ ጓል ስለ ዘላ መህደሚ ክጥቀመላ ምስ ነብሱ ስለ ዝተረዳድአ ቴሌፎን ኣውጺኡ ናብኣ ምስ ደወለ ሄሎ ዝብል ድምጺ ሊድያ ብታሕጓስ ተቐበሎ። ብኣካል ክራኸባ ከም ዝደሊ ሓቢሩ ቆጺሩ ምስ ተፋነዋ ኣብቲ ዕሙር ሰብ ዝነበሮ ሆቴል ዋላ ሓደ ከይገደሻ ብታሕጓስ ነጢራ ነጢራ ክምስምስ እንዳበለት ኮፍ በለት። ሊድያ ኣብ ቦታ ቆጸራ ቅድሚ ሰዓት ተረኪባ ብተርባጽ ክትጽበ ጀመረት። ጸጉራ ተመሻሺጣ ኣብ ገጻ ኣሎ ዝበሃል መመላኽዒ ተለኽያ ንዕድመ ይበቅዕ ዝበለቶ ዘመናዊ ክዳን ተኸዲና ዓይኒ ደቂ ተባዕትዮ ብዝሓለፈቶ መንገዲ ሰሊባ ከም ወርሒ ደሚቓ ከም ሉል ኣብረቕሪቓ ምስናይ ጥዑም ሽታኣ ኮፍ ኢላ ዘላ። ብከምቲ ዘላቶ ደረጃ ምሽ ንተራ መንእሰይ ንኣረጊት ከማን ይክደኖ እዩ ዘብል። ግና ከምዚ ኢላ ተጸባቢቓ ዘላ ንካልኦት ክትምስጥ ክተጋጊ ዘይኮነሲ ነቲ ትፈትዎ ሳሚ ንምሕጓስ እምበር። ደጊማ ደጋጊማ ሰዓት ናይ ሞባይላ ተመልኪታ ክላ እዚኣ ኸ በለት። ሞባይላ ግና ዝገበረት የብላን። ንሳ ቅድሚ 45 ደቂቕ ቆጸራ ደበኽ ኢላ። መብዛሕትኡ ግዜ ወረ ዳርጋ ኩሉ እዋን ጓል ቀልጢፋ ኣብ ቦታ ቆጸራ ክትርከብ ዘይሕሰብ እዩ። ካብ ምንታይ ንዝብል ሕቶ ግና ንሳተን ጥራሕ እየን ዘዕግብ መልሲ ክህባ ዝኽእላ። በቲ ኮይኑ በቲ ካብ ደንጒኻ ኣብ ቆጸራ ምብጻሕ ቀልጢፍካ ምምጻእ ይሓይሽ። ዘዝኣተዉ ሰባት ደጋጊማ ቁልሕ እንተበለት እኳ ነቲ ትጽበዮ ዘላ ወድስ ክትርኢ ኣይከኣለትን። ብፍቕሩ ካብ ትጽለል ብዙሕ እዋን ገይራ ግና ኣነ ክሳብቲ ዝሓሰብኩ ዕላማ ዝወቅዕ ዝበጽሕ ንፍቕሪ ይኹን ንካልእ ቦታ የብለን ኢሉ ኣቕቢጽዋ እዩ። ከም ዝኾነ እውን ዝከኣላ ልዕሊ ዓቕማ ጽዒራ ምስላጥ ምስ ኣብያ ተስፋ ቆሪጻ ከላ ደዊሉ ብስራት ናይ ሓጎስ ሽግ ምስ ወልዓላ ከመይ ኢላ ከም ዝሓደረት ዝወዓለት ንሳ ጥራሕ ትፈልጦ። ታሕጓሳ ተቀዲሑ ምስ ተወድአን ምዃን ኣብዚ ዓለም ካብ ናይ ትፈትዎ ተፍቅሮ ሰብ ጥዑም ደሃይ ድምጺ ምስማዕ እንታይ ዝዓቢ ነገር ኣሎ ኮይኑ? ኣቲ ንስኺ እንታይ ኢኺ ቁሪ ኮንኪ ዘይትምህርኒ ዝብላ ነይሩ። ግና ኣብ ኲናት ዘይወዓለ በሊሕ ድዩ ዝበሃል? ፍቕሪ መዓስ ደሚርካ ኣጉዲልካ መወዳእታ ውጽኢት ተምጽኣሉ ትምህርቲ ቁጽሪ ኮይኑ ኣብ ዝደልዮ ሰብ ከፍቅር ከየፍቅር ዝኽእል እንተዝኸውን ነይሩ ማዕረ ክንድኡ ምተረበሸ ዶ? ኣብዚ ሕጂ እዋን እውን ነዚ ሕቶ ሳሚ እንተዝሕተት ተጋጊ ዝብል ምላሽ ንክህብ ካልኢት ኣመጥፍአን ነይሩ። እምበርከ ኤደን ጽቡቕ ጌራ ስለ ዝሰርሐትሉ ሕጂ እውን ሞባይላ ተዓዘበት። ግዜ ግና ኣብ ሽዑ በጺሑ ናበይ ክድፋእ ነቅ ክብል ኣይተርኣየን። ብኡ ኣቢሉ ከኣ ተርባጻ እንዳበረኸ መጸ። ንነጀ ብምባል ክሳዳን ዓይናን ረብሪቡ እዩ። ምኽንያቱ ብዘየገድስ ኣብ ቅድሚኣ ኮፍ ኢሉ ከተዕልሎ ኣብ ታሕዋኻ ዘላ መወዳእትኡን ግዜ ምእንታኣ ዘይኮነስ ምእንቲ ርእሱ ክብል ስለ ዝኣኸለ ትጽበዮ ዝነበረት ወዲ እቶ ክብል ከሎ ስለ ዝረኣያ ናብኣ ገጹ ክመጽእ ንሳውን ስለ ዝረኣየቶ ፈሸኽሸኽ እንዳበለት ካብ ኮፍ መበሊኣ ተሲኣ ክትጽበዮ ጀመረት። ኣይደንጎን ውትፍ ምስ በላ ነቲ ከደራይ ንፍሕ ዝበለ ምዕጉርታ ምስናይ ክምስ ተኣሰንያ ናብ ምዕጉርቱ ሰደደት። ድሕሪ ሰለስተ ግዜ ምግጫው ምዕጉርቱን ንቅድም ንሳ ብድሕሪኣ ድማ ንሱ ኮፍ ምስ በሉ ምናልባት ደንጉዩ ከይከውን ይቕሬታ ሓተተ። ኣይደንጎኻን ኣነ ኣቐዲመ መጺአ ዝብል ምላሽ ኣስመዐቶ። ግና ንምንታይ 100 ሰዓት እውን ዘይደንጉ ዘፍቀረት እሞ ኸኣ ተስፋ ዝረኸበት ልቢ ከይረብረበት ምስ ተጸበየት ነይራ። ሰብ ኣለኒ ምስ መጸ ኢላ ስለ ዝነበረት ዋላ ሓደ ከይኣዘዘት ስለ ዝጸንሐት ክልቲኦም ብሓባር ልስሉስ መስተ ኣዚዞም ናብ ደሃይ ምትሕታዝ ሰገሩ። ንኣ ዘገድሳ ዝነበረ ግና ልዕሊ ማንም ንምንታይ ደልዩኒ ዝብል ስለ ዝነበረ ቀልጢፋ። ቀልጢፉ ናብቲ ጉዳይ ክኣቱ ዓይኑ ዓይኑ ምሒር ትዕዘብ ነበረት። ነዚ ከስተብህል ሳሚ እውን ግዜ ስለ ዘይወሰደ፣ "እንታይ ድዩ መሲልኪ ሊዱ?" ብምባል ነቲ ትሓቶ ዝነበረት ሕቶ ፍቕሪ ዝኾነ ኣፍቃሪ እንተ ዘይሒዛ ከም ዝተቐበሎ ምስ ሓበራ፣ ብውሽጣ እኳ ናይ መርዓ ዳስ ተኺላ ብደስታ ተኹድድ እንተነበረት ግና፣ ከም ሰብ መጠን ኮርዕ ክትብል ከም ዘለዋ ስለ ዝተሰወጣ፣ ተማዊታ ስምዒታ ቀቢራ፣ "ኣይከውንን እዩ። ኣብ ሓደ ቦታ ገዲፍካዮ ዝኸድካ፣ ተመሊስካ ምስ መጻኻ ክጸንሓካ ዝኽእል እምኒ ጥራሕ እዩ። የፍቅረካ እንዳበልኩ ሕሳብ ሞባይለይ ክውድእ፣ ስራሕካ ብምምላስ ጫማይ ክሕቂ ከለኹ፣ ንዓኻ ክረክብ ከርተት ክብል ዝተሰረክዎ ሞባይል፣ ኣንታ ክንደይ ኢለ ክጽብጽቦ ኣበይ ኔርካ? ተስፋ ምስ ኣቑረጽካኒ ካብ ልበይ ኣውጺእከ፣ ድሕር ደጊም ከም ጡብ ኣዴኻ ቅበጸኒ" ዝብል ካብ ክሳድ ላዕሊ ምስ ኣስምዐቶ፣ ክጥቀመላ ይሓስብ ስለ ዘሎ ግደፍዮ ክብላ ኣይመረጸን። "ሓሲብኪ ውሳነኺ ኣፍልጥኒ ኣብዚ ውሽጢ ክልተ መዓልቲ" በላ። ንሳ ግና ክልተ መዓልቲ ኣይኮነትን፣ ክልተ ካልኢት ትጽበ እውን ኣይትመስልን እያ። ውሽጣ ኣቲ ዝተመነኽዮ፣ ዝተጸበክዮ፣ ዝበሃግክዮ እንድዩ፣ ሓራ በልዮ እንዳበለ ይደፋፍኣ ነበረ። ግና ሓንሳብ ዘረባ ስለ ዘምለቐት እንተገደደ ክሳብ ትወግሕ ክትጽመም ምስ ነብሳ ዝተረዳድአት። ንጽባሒቱ ቅድሚ ዝኾነ ምግባራ ሊድያ ናብ ሳሚ ብምድዋል ክትሓስበሉ ሓዲራ ንሕቶኡ ከም ተቐበለቶ ምስ ናይ ሓጎሳ ምስ ሓበረቶ፣ "ጽቡቕ እምበር" ብምባል ድሕሪ ፍዳሰ ስራሕ ክራኸቡ ቆጺራ ኣፋነዋ። ወዲ ገዝኡ ንሳሚ እንዳጎየ ማዕጾ ከፊቱ ብምእታው፣ ሳሚ ምስ ሊድያ ኢድ ንኢድ ተተሓሒዙ ሸናዕ ክብል ኣብቲ ጎደና ርእዮም ኢሉ ነቶም ካርታ ዘጻወቱ ዝነበሩ ኣወዳት ምስ ነገሮም፣ ኤደን ነቲ ጽማቕ ኣቮካዶ ዝሓዘ ሸሓኒ ካብ ላዕሊ ናብ ታሕቲ ብዘይ ልባ ምስ ፈነወቶ፣ ብኬሪታት ሽዋሕዋሕ በሉ። ንሳ ግና ዋላ እኳ ናብኣቶም ኢላ ተበጊሳ እንተነበረት የግዳስ ክትንቀሳቐስ ኣይተራእየትን። ኣወዳት ግና ካብቲ ዘረባ ናይ ወዲ ገዝኦም ንላዕሊ ድምጺ ቢኪሪ ልቦም ስለ ዝመሸቶም ድሮ ኣዒንቶም ናብታ ፈዚዛ ደው ኢላ ዝነበረት ኤደን ሰዲዶምሲ ገሊኦም ዳሕዳሕ ገብሩ ኣብ ጥቓኣ በጺሖም ነበሩ። ግና ካብ ምንታይ ተላዒላ ከምኡ ከም ዝኾነት ከስተብህሉ ግዜ ኣይወሰዱን። ነቲ ዘረባ ብምጥፋእ ገሊኦም ናብቲ ፈቐድኡ ተፈናጢሩ ምስቲ ስብርባር ጥርሙዝ ተሓዊሱ ዝነበረ ጽማቕ ከብሉ ከለዉ፣ ገሊኦም ድማ ደጊፎም ኮፍ ከም ትብል ገበርዋ። ንሊድያ ኩሎም ይፈልጥዋ እዮም። ንቕጽና ሳሚ እውን ንክልተ ከም ዝግምኡ ገይርዎም ነይሩ። ዘይርድኣ እዩ፣ ሓቂ ዕላማ ይግበር ብምባል ማለት እዩ። ካብ ዝርእዎም ብዙሕ ገይሮም ነይሮም። ኤደን ልባ ስግድግድ በላ። ቁሪ ዘየለ ክንሱ ቁሪ ቁሪ ኣበላ። ኣይኮነ ኮነ ከምዛ ትብል ዘይነበረት ገና ጓል ምስ ሰምዐት ፍርሓት ፍርሓትን ፍቕሪ ፍቕሪ ኣበላ። ውሽጣውን ድሮ ክትቃጸል ጀሚራ ነበረት። የዒንታ ንብዓት ቀስ ብቐስ እንዳቋጸራ መጺኤን። ቅድሚ ኣብ ቅድሚቶም ኣወዳት ምፍሳሰን ገና ሰላሕ ኢላ ናብ ክፍላ ብምእታው፣ ከምቲ ልሙድ ብከብዳ ብምድቃስ ብመትርኣስ ተጸቒጣ ጫጭ በለት። ሳሚ ዋላ እኳ ካብ ክሳድ ንላዕሊ እንተኾነ ምስ ሊድያ ክዘናጋዕ ኣምስዩ፣ ኩሎም ሰፈሮም ሒዞም ስለ ዝነበሩ፣ መሬት ሰላም ኣሎ ኢሉ ነቲ ጠፊኡ ዝነበረ ልቺ ናይ ሳሎን ምስ ወልዐ፣ ኤደን ኢዳ ኣጣሚራ ተጨቢጣ ኣብቲ ሳሎን ኩድም ኢላ ምስ ረኣያ ብስንባደ ዝኣክል መንገገ ኣውጺኡ እንተ ዝነፍር ኣይምጸልአን። ኣጠማምታኦም ባህ ኣይበሎን። ነብሱ ከረጋግእ እንዳፈተነ እንታይ ደኣ እንዳበለ ምስ ነብሱ፣ "ኣይደቀስክን ዲኺ?" ብምባል ናብ ክፍሉ ከምርሕ ክብል፣ "ኣበይ ኣምሲኻ?" ክትብል ሓተተቶ። "ኢሂ፣ ይምልከተኪ" ምስ በላ፣ "ዝተሓተትካዮ ጥራሕ መልስ፣ ኣበይ ኣምሲኻ? ኣቲ ቆልዓ?" ምንኣሰይ ምዃንክን እባ ኣይትረስዒ። ሕጅስ ከኣ ክትቆጻጸርኒ? ይጻወት የለኹን። ኣበይን ምስ መን ኣምሲኻ? ምስ በለቶ፣ ምስ ሊድያ ትበሃል ጓል ኣምስየ። ተመሊስኪ ዶ? ደኺመ ኣለኹ ክድቅስ ክገድፈኪ ምስ በላ፣ እንታይ እያ ሊድያ ምስ ሓተተት፣ ሊድያ ደኣ እሞ ኣፍቃሪተይ ምስ በላ፣ ካብ መዓስ ደኣ ኣፍቃሪትካ? ካብ ሎሚ ጓለይ። ኢሂ፣ ንይምሰል ዲኻ ደኣ የፍቅረኪ ዶ ገለ ትብለኒ ኔርካ ምስ በለቶ፣ እንታይ እሞ ሕጂ ቀኒእኺ ማለት ድዩ? ንዓኻ ዝበቅዕ ዝኸውን ሰብ ኣይኮንኩን ዶ ትብላ ኣይነበርክን? እወ ሓቅኺ ኢኺ፣ ኣይትበቅዕን ኣይትኾንን ኢኺ። ጥንሲ ኣስሪርኪ መጺኺ ገና ብንእሽትኺ ዓዊልኪ ገለ ኣነን ንስኽን ንሳነ ሰባት ኣይኮናን። ከይደ ግዳ ናይ ውሽጢ ኣብ ውሽጢ ገይሩ ገዲፍዋ ናብ ክፍሉ ገጹ ኣበለ። ባዕላ ብዘንቀለቶ ሓሳብ ጌጋ ርድኢት ምሓዙ ልዕሊ ማንም ኣበሳጨዋ። በቲ ሓደ ድማ ዋላ እኳ ፍቕራ ክትሓብእ እንተፈተነት ናይ ካልእ ኮይኑ ክትርኢ ዓቕሚ ስለ ዝሰኣነት ተሳዒራ ኣብ ክልተ ተቐርቂራ ትገብሮ ጠፊእዋ ምሸት ምድሪ ኣለበጠት። ንጽባሒቱ ካብኡ ኣይሕለፍ ብምባል ዋላ እኳ ክትሓስብ ክትሓስብ ደንጉያ እንተደቀሰት መተስኢ ብምብላ ቅድሚ ስራሕ ምኻዱ ናብቲ ሽቓቕ ኣትያ ኮፍ ዝበለት። ሳሙን ክጥቀም ደልዩ ናብቲ ማዕጾ እንተተመላለሰ እኳ ሓንሳእ ኣይወዳእኩን እንዳበለት ዓቕሉ ምስ ኣጸበትሉ ፈትዩ ከይፈተወ ንቅድሚኡ ክሸይን ቁርሲ ከይበልዐ ናብ ስርሑ ተበገሰ። ከም ዝሰገደ ምስ ኣረጋገጸት፣ ገና ሳሚ ሕርር ከም ዘበልካኒ ኣብ ሓደ ገዛ እንዲና ዘለና ክንቋሰል ኢና። ንዓኻ ኣይበቅዕን እየ እንተበልክዎ ጸገመይ ምስ ሰምዐ ኣይሰሙን ሳልስቲ ክቕይረን እሞ ኢዱ ሜትኪ ኢኺ። ደሓን ናይ ብሓቁ እንዶ ይኹን ክሳብ ጽቡቕ ገይሩ ዝስወጦ ከማርር እዩ። ብምንታይ ካልእ ክሓርቀለይ ይኽእል እንዳበለት ምስልሳላ ደኣ ቀጸለት። ኤደን 10 ግዜ ደጋጊማ ሞባይላ እንዳተዓዘበት ናይ ሳሚ ምድንጓይ ዓቕላ ኣጽቢቡላ ከሎ ማዕጾ ተኸፊቱ ሳሚ ክኣቱ ስለ ዝረኣየት ዋላ እኳ እንተተሓጎሰት ሓጎሳ ክትሓብእ እንዳፈተነት ኣበይ ኣምሲኻ ክትብል ቁጥዕ ኢላ ሓተተቶ። ምስ ሊዱ ሻና ክንብል ኣምሲና። ከመይ ባህ ዘብል ግዜ የሕሊፈ መሲልኪ? ኣቲ ፍቕሪ ከምኡ ይመስለኒ ኣይነበረን ምስ በላ ሕርቃና ክትቆጻጸር ስለ ዘይከኣለት ከይድኪ ባሓንጭርዮ ባሓንጭርዮ መጻ። ኮነ ኢሉ ከምኡ ኢሉ ተዛሪብዋ እምበር ንሱስ ወሪድዎ ትእረ ሳሎን ስለ ዝነበረት ኣብ ሓንቲ ገዛ ኣምስዩ። ኣታ ሳሚ ናይ ብሓቅኻ ዲኻ ምስ ሊድያ ፍቕሪ ጀሚርካ ዋላስ ንዓይ ክትሕርቕ ኢልካ ኢኻ? ኤዱ ግደፍና እስከ ደኺመ ኣለኹ ኣሕልፍኒ። ንመደቀሲኡ ክሓልፍ ክብል ብክዳኑ ሕዝ ኣቢላ ሳሚ በጃኻ ሓቂ ንገረኒ ምስ በለቶ ኣነ ዝገርመኒ ክጅመር ንዓኻ ዝበቅዕ ሰብ ኣይኮንኩን ትብሊ ዶ ኣይነበርክን? ክቕጽል ድማ እቲ ዝገበርክዮ ተግባር ከም ዝጸልኣኪ ገይሩኒ እዩ። ሕጂ ክትገድፈኒ ዶ? ምስ በላ ፈንያቶ ኣብ ሳሎን ከይዳ ጭብጥ በለት እሞ ምስልሳላ ቀጸለት። በዓለይ ዝጋገ ዘለኹ ተኣኪቦም ብዘይ ድሌተይ ኣብ ዘይ መሬተይ ኣደይ ከም ዝዓመጹኒ ብዙሕ በደል ከም ዝወረደኒ ክነግሮ ነይሩኒ። ዘይከውን ዘይወዓልክዎ ምኽንያት ነጊረ ዝፈትዎ ሰብ ክኸስር ኣታ ናተይ ዕድልሲ ክንደይ ይኸፍእ እዩ። ከምዚ ከማይ ዝረኸበ ሰብ ይህሉ ዶ? ኣሕ ሕጅስ እንታይ ክኸውን? ሓደ ንቑስለይ ክርድኣለይ ዝኽእል ሰብ ድማ ንሱ እዩ። እንዳሰማዕኩ ረኣኹስ ክኸስሮ፣ ኣሕ ክኸሰር ዘይግብኦ ሰብ ይኸስር ኣለኹ እንዳበለት ኣብ ምስትምሳል ከላ ከመይ ኣምሲኺ ሊዱ ሓፍተይ እንዳበለ ሳሚ ክዕልል ስለ ዝሰምዐት ከይተረድኣ ማዕጾ መደቀሲኡ ከፊታ ነቲ ቴሌፎን ካብ እዝኑ መንጢላ ኣጽያ ሰው ኣቢላ ናብቲ ዓራት ሰንደወቶ። እንታይ ትገብር ዘላ እንዳበለ ስለ ዝተገረመ ዋላ ሓደ ዘረባ ከየምለቐ ስቕ ኢሉ ክዕዘባ ጀመረ። ሳሚ ሓወይ፣ ዋላ እኳ እቲ ዝፈጸምኮ ነገር ከቢድ እንተኾን ግና ይቕረ ግበረለይ እሞ ንሕቶ ፍቕርኻ ሕጂ ክቕበል በጃኻ ሃረ በለኒ። ምስ ካልእ ጓል ኮንካ ክሓስቦ ከለኹ ውሽጠይ ይቃጸልን ብኡ መጠን ድማ ፍቕረይ ይውስኽ ኣሎ ምስ በለቶ፣ ልበይ ሓደ ሓድሽ ህይወት ምዕራፍ ከፊታ ኣላ፣ ስለዚ ግደፍኒ ምስ በላ፣ ኣታ ሳሚ ሓወይ፣ ወዲ ሰብ ኣይጋገን ድዩ? ሰብ ሓጢኣት ኣይሰርሕን ድዩ? ምሽ ኩሉ ብምሕረት ይቕሬታ ይዛዘም እንዳበለት ኮላ ሞባይሉ ድምፂ ኣስመዐት። ሊድያ ትድውል ዘላ። ኤዱ በጃኺ እስከ ግደፍኒ። ሊዱ ንዓይ ክትረክብ ዘጥፍአቶ ዓመታት መኣስ ቀሊል ኮይኑ። ግርም ክትርስዓኒ ዝጀመረት ጓል በዓል ጠቢቓ ሓረ ኢላስ ኣይሰሙን ሳልስቲ ክሽንዳሓ ናይ ነፍስኺ ጥራሕ እባ ኣይትሕሰቢ እንዳበላ ኩሉ ዘልዕላ ስለ ዝሰኣነት ቴሌፎን ተዓጽወት። ሳሚ ዋላ እኳ ምስ ሊድያ ፍቕሪ እንተዘይሃለዎ ኩሉ ምሉ ኣብ ግምት ኣእትዩ ካብ ኤደን ርሒቑ ምስኣ ክቕጽል ወሲኑ እዩ። እሞ ኣነኸ እንታይ ይኹን ምስ በለቶ፣ ኣይፈለጥኩን። ሓውኺ እንዴ ኣብ ጎንኻ ከም ዘለኹ ኣይትረስዒ። ሕጂ ክኣለሉ ካብዚ ክፍሊ ዶ ክትወጺ? ምስ በላ፣ በቃ ጨኪንካ ኣምሪርካ ማለት ድዩ? እወ ኣሕ ኣነስ ብኻ ዘይተወለድኩ እንዳበለት መሰስ ኢላ ወጸት። ምድንጋጽ እንተደንገጸት እኮ ግና ገጽ ክሕባ ኣይደለየን። እኳ ደኣ በንጻሩ ናብ ሊድያ ደወለ። የግዳስ ምስ ካልእ ተዛረብ ስለ ዝነበረት መስመር ተታሒዛላ ዝብል ድምፂ ሰምዐ። ሊድያ ምስ ሓደ የፍቅረኪ እንዳበለት ታኻኽ ዘበላ ወዲ ምስኡ እያ ትዛረብ ዘላ። ከም ትፈትወኒ ደኣ ኣጸቢቐ ይፈልጥ ግና ዕድል ኣይገበርካን። እቲ ዘፍቅሮ ዝነበርኩ ወዲ ፍቕረ ተቐቢሉስ ከስተማቕሮ ጀሚረ ኣለኹ። ኣታ ንስኻ ክትርድኣኒ ዘይትፍትን፣ ንዓይ ጥራሕ እባ ይጠዓመኒ ኣይትበል። ሓቂ ዘረባ ንሕቶኻ ክቕበሎ እንዳበልኩ በቃ በዚ ተቐዲምካ ኣይትሓዘለ ጥራሕ ክብለካ ዝኽእል። ንምንታይ ተስፋ ትህብኒ ነይርኪ? ኣነ ኣይኮነን እየ ዝብለካ ነይረ እምበር ተስፋ ሂበካ ድየ? ኣይክቕበጽን ዲኻ ኢልካ? ኣነ መቼም ነጊረካ ኣለኹ፣ ግዜኻ ብኸንቱ ኣይተባኽን። እዝን ወዲ ከምዝን የዕሊላ ቴሌፎን ዓጸወት። ኤደን ብንብዓታ መትርኣስ ክተጠልቂ ፈጺማ ሰለም ከይበለት ኣውጊሓታ። ከምቲ ካልእ ግዜ ቁርሲ ክትገብረሉ ኢላ ካብቲ ዓራት ክትወርድ ኣይተረኣየትን። ብኡ መጠን ድማ ርእሳ ክፍንቀል ቁሩብ ተሪፍዎ። ከምዛ ዋዛ ንሳሚ ትስእኖ ምሕላፍ ፈጺሙ ቅሳነት ኣይሓዋን። ናብ ኣዲስ ኣበባ ኢላ ካብታ ማዕበቕ ቤታ ዝነቐለትላ መዓልቲ ደጊማ ደጋጊማ ረገመታ። እምበርከ ካብታ እግራ ዝረገጸትላ ሰዓት ጀሚራ ክሳብ እዛ ሰዓት ሽግር ጥራሕ ስለ ዘጋጠማ እዩ። ኣብቲ ዓራት ኮይና እንዳዓለበት ከላ ቴሌፎና ድምፂ ስለ ዝገበረት ኢዳ ሰዲዳ ሄኖክ ዝብል ምስ ረኣየት ትቕብል ኣቢላ፣ "ሄሎ ሄኖክ፣ ደሓን ዶ?" ምስ በለቶ ብድኹም ድምፂ፣ "ደሓን ኤዱ፣ በሊ በቃ እቲ ጉዳይ ፕሮሰስኪ ካብ ሎሚ ክንጅምሮ ኢና፣ ተዳለዊ" ምስ በላ፣ ሃራ ኢላ ዘረባ ከየብዝሐት ቴሌፎና ዓጸወት። የግዳስ ክትገብር ድያ ስቕ ክትብል ግና በቲ ዘላቶ ደረጃ ትውስን ኣይትመስልን እያ። ሄኖክ ናብ ኤስሮም ደዊሉ ሃራይ ከም ዝበለቶ ምስ ነገሮ ሓጎሱ ወሰን ሰኣነሉ። ናቱ ፕሮሰስ ተወዲኡ ድሌቱ እውን ኣይሰሙን ሳልስቲ ኤደን ናብቲ ዝኣትዋ ሃገር ጥብ ክትብለሉ እዩ። ናታ ጉዳይ ኣብ መዕለቢ ከየብጽሐ ፈጺሙ ካብቲ ሃገር ክወጽእ ዘይሕሰብ እዩ። እንተዝኸውን ምስኡ እንተዝማልኣ ኣይምጸልአን። እቲ ምንታይሲ ብዘይ ቃል ዓለም ንመጀመርታ ግዜ ናይ ብልቡ ዘፍቀራ ሰብ ንሳ ስለ ዝኾነት እምበር ቅድሚ ኤደን ህይወቱ ንቅድሚኡ ፍቕሪ ኣብ ቅድሚኡ ዋጋ ኣይነበሮን። ብገንዘብ ኣሕዋቱ ይበልዕ ይሰቲ፣ ደስ ምስ ዝበሎ ከኣ ኣምጺጹ ይሓድር። በቃ ኣኸለ። ዝምዕዶ ከም ዝግበር ጌርካ ዶ ኣፍቂረካ ገለመለ ዝብሎ ሰብ ኣይፈቱን ነይሩ። ግና ንኹሉ መዓልቲ ኣለዎ ክበሃል ሓቂ እዩ። ግዜኻ ተጸበ ይብሉ ለባማት። ግዜ የልዕል፣ ግዜ ድማ ይደርቢ። ሕጂ ኣፍ ልብኻ ነፊሕኻ ንሰባት እንዳነኣካ መን ከማይ እንዳበልካ ክትጓዓዝ ትጸንሕ እሞ ኣብ ዘይተጸበኻዮ ግዜ ድማ ኣብ ማይ ዝኣተወት ኣንጭዋ መሲልካ ኢድ ሰብ ትጽበየሉ ሰዓት ይመጽእ። ካብ ኮነ ምእንታ መመሰሊ ከይትከውን ኣስፊሕኻ ምሕሳብ ናይ ለባማት ምርጫ እዩ። ስለ ዝጸገብካ ጥራሕ ዝብላዕ ዝሰኣነ ሰብ ከም ዘሎ ክትዝንግዕ የብልካን። ሃብታም ስለ ዝኾንካ ጥራሕ ንዘይብሎም ክትፍንፍን ኣይግባእን እዩ። ሰብ ወዲ ሰብ ስለ ዝኾነ ጥራሕ ኣሚንካ ሚዛናዊ ኮንካ ምስ ትጓዓዝ ኩሉ ግዜ ግዜ ናትካ ጸግዒ ኮይኑ ክሕግዘካ እዩ። ስለዚ ፍትሓዊ ዝኾነ መንገዲ ምጉዓዝ መስክሩለይ ዘየድልዮ ኣገዳሲ መስርሕ ናይ ህይወት እዩ። ሳሚ ኣብ ቅድሚኡ ዝጸንሖ ቆራሪጹ ክወጽእ ክብል ኤደን ቀስ ኢላ ካብ መደቀሲኣ ተሲኣ ብምርካብ፣ "ስማዕ ሳሚ፣ ፕሮሰስኪ ሎሚ ክንጅምሮ ኢና ኣብዚ ኢሎምኒ ኣለዉ፣ ክገብር ዶ ዋላስ እንታይ?" ምስ ሓተተት፣ ሳሚ ከምዛ ሃንደበታይ በርቂ ዝሓረሞ ሰንከልበል በለ። "ንዓኻኸ?" ምስ በለቶ፣ ኣፍጢጡ ምጥማት ምስ ኣብዝሓላ፣ "ጽቡቕ ግበሪ ሕራይ" ኢልዋ ገዲፍዋ ወጸ። ክትስጉሞ ኣይተረኣየትን፣ እኳ ደኣ በንጻሩ ረሞሽ ኢላ ኣብቲ መሬት ኣለበት። ኣሕ፣ ናይ ብሓቁ ኣምሪሩ ማለት ድዩ? ኣንታ እቲ ሓቂ ነጊረ ዶ ዕድለይ ክፍትን? በቃ ዝፈትዎ ሰብ ንሱ ከይሕሰ ንኡ ኣይበቅዕን እየ ምባል ባዕለይ ካብ ቅድመይ ከርሕቆ? እውይ እቲ ዕድለይ ክንደይ ይከፍእ እንዳበለት ተማዊታ ተሲኣ ናብ ክፍላ ጎሰስ እንዳበለት ኣምረሐት። ሳሚ ዋላ እኳ ካብቲ ካንሸሎ ሓሳብ ክግበር ኢልዋ እንተወጸ ኣብቲ ደገስ ልቡ ሓፍ ኮፍ ትብል ነበረት። ንይምሰል እዩ ሊድያ ዝብል ዘሎ እምበር ልቡስ ብዘይ ንጣብ ጥርጥር ምስኣ እዩ ዘሎ። ሽዑ ንሽዑ ግዲ ካብ ቅድሚኡ ክትስወር ተራእይዎ ነፍሱ ግንብንብ ስለ ዝበሎ ኣይከውን እንዳበለ ከይተረድኦ ናብቲ ጽርግያ ስለ ዝኣተወ ካብተን ጽሉላት ሓንቲ ሰለስተ እግራ ናይ ሰብ መጓዓዝያ መኪና ብናህሪ ትኸድ ስለ ዝነበረት ሂባ ስለ ዝሓደገቶ ዝርግሕ ክብል ግዜ ኣይወሰደን። ኤደን ማሕረምቲ ሳሚ ምስ ሰምዐት ዓይኒ የብለይ ስኒ የብለይ ምስ ፍጥነት ድምጺ ተቐዳዲማ ኣብ ሕክምና ጠበሽ ክትብል ግዜ ኣየጥፈአትን። ዝተኸደነቶ ጫማ ንባዕሉ ብዘይ ልባ ስለ ዝወጸት በበይኑ እዩ። ደሓን እዩ ዘሎ እንዳበሉ ደቂ ገዝኣ እንተዘይተሓዳድእዋ ነይሮም ኣብቲ ክፍሊ ህጹጽ ረድኤት ደፊኣ ንክትኣቱ እጥጥ ኣይምስበላን ነይሩ። ብኡ መጠን ድማ እቶም ደቂ ገዝኣ ኣወዳት ማዕረ ክንደይ ንሳሚ ከም ትፈትዎ ካብቲ ዝገመትዎ ንላዕሊ ከረጋግጹ ከኣሉ። ምሽኪናይ ወዲሲ እዚ ኩሉ ዓመታት ከርተት ኢሉ ገጽ ዝፈትዎም ስድርኡ ከይረኣየ፣ ሓሳብ ድሌቱ ከየስመረ፣ ስድርኡ ከይለወጠ ክመውት? እንታይ ከምጽኦ ኣብ እንዳማትካ ሃገር ገና ጎይኻ ከይጸገብካ ከለኻ ክትኩለፍ? ኣንታ ፈጣሪ ኣቦይ በጃኻ ወጺእኻ ካብ ምትራፍ ኣድሕነና ሰበብ እንዳበለት ኣፍ ኣፍ መዓጾ እንዳጠመተት ከላ ጀኒኖም ጀናኒኖም ካብቲ ዝጸንሖ ክፍሊ ክወጽእ ስለ ዝረኣየት ብዘይ ልባ ከይዳ ክትጥምጠሞ ክትብል ከረው ኣቢሎም ሓዝዋ። ዝመውት ጥራሕ መሲልዋ ነይሩ። ኣታ ሳሚ ሓወይ እንታይ ረኺቡካ? ደሓን ዲኻ? ንክፍንዋ እንዳተቃለሰት ተዛረበት። ናይ ነገር ባጃጅ ግዲ ገይሩሉ ዋላ እውን ፈጣሪ ኣለኻ ገና ትሪኦ ትበልዖ ነገር እንጀራ ኣሎ ኢልዎ ካብ ሞትሲ ተሪፉ እዩ። የግዳስ ዝገደፈትሉ የብላን። ወዲ ሰብ ብዝጠቅምን ዘይጠቅምን ብዘይ መጠን ክጭነቕ ክትርኢ ከለኻ ንምንታይ ዝብል ሕቶ ስቕ ኢሉ ይመላለሰካ። እቲ ምንታይሲ ኩሉ ግዜ ነገራት ካብ ልክዖም ስለ ዝሓልፉን ገና ክትፍጠር ከለኻ መወዳእታኻ ፍሉጥ ስለ ዝኾነን በቲ ሓደ ድማ ዝፈጠረካ ኣምላኽ ልዕሊ ዓቕምኻ ክፍትነካ ስለ ዘይክእል እዩ። እቲ ምንታይሲ ኤደን ንሳሚ ስለ ዝተጨነቐትሉ ዘይኮነ ብህይወት ተሪፉ ፈጣሪ ኣለኻ ስለ ዝበሎ ጥራሕ እዩ። እዚ ሓደ ወሳኒ ኣብነት እዩ። ካብ ኮነ ከምዚ ዶ ከምዚ እንዳበልካ ቀጻሊ ነብስኻ ካብ ተዋጥር ፈጣሪ ከም ዘሎን ክሕልወካ ከም ዘይታኸስ ኣብ ግምት ኣእቲኻ እቲ ክትገብሮ ትኽእል ነገር ምግባር ካብ ብዙሕ ነገር ከድሕነካ ይኽእል እዩ። ብዓብዩ ድማ ካብ ጸገም ናይ ጥዕና። ደሓን ገዛ ክትወስድዎ ትኽእሉ ኢኹም ስለ ዝበሎም ሓኺም ብኮንትራት ታክሲ ንገዛ ተበገሱ። ልቢ ኤደን ግና ሓፍ ኮፍ ትብል ነበረት። እዚ ኣደ ንውሉዳ ብርሕራሐ ትጥምቶ፣ ንሳ እውን ከምዛ ዒሕ ፈንጭሕ ኢላ ዝወለደቶ ብስስዐ ትጥምቶ ዘላ። ነዚ ዝተገንዘበ ሳሚ፣ ኤዱ ደሓን ኦኬ ምስ በላ፣ ኣታ ሳሚ ሓወይ እንታይ ክድሕን ደኣ? ኣነ ደይ ብነገር ኣፋኔካ ከም ዝኾንካ እወ ኣነ ቅርስስቲ ምስ በለት፣ ንስኺ ዝገበርኪ የለን። ካብ ቁስሊ ኣይትክፈእኒ እስከ ስቕ በሊ ምስ በላ፣ ሓራ ሓራይ ሳሚ ሓወይ ኢላ ኣፋ ሓተመት። የግዳስ ገለ ከይኮና ውሽጣስ ብሻቕሎት ካብ ምሕማስ ኣደይ ወዓለን። ፍቅሪ ፈለማን ንእስነትን ጥዑም ገርሕ እንድዩ፣ ንሱ እዩ ሓኒቑ እዩ ሂዝዋ ዘሎ። ዋላ ደኣ ናይ ብልባ ተፍቅሮ ደኣ እምበር፣ ብጣዕሚ ልዕሊ ዓቐን ከም ተፍቅሮ ዝተሰወጣ ሓደጋ ወሪዷ ምስ ሰምዐት ዝተሰምዓ ሓደገኛ ስምዒት እዩ። ሰሰሪቓ ምጥማት ኣይቋረጸትን። መቼም ዝጥወ እንዳተጠዋዩ ድዮም እንተስተኺሎም መወዳእትኡስ ገዝኦም በጽሑ። ሊድያ ብወገና ናይ ኣጋጣሚ ቴሌፎን ምስ ደወለት፣ ኣብ ክንዲ ሳሚ ዝቕበላ፣ ወዲ ገዝኡ ተቐቢሉ ዘጋጠሞ ምስ ነገራ፣ ንሳ መንገብገብ ኣውጺኣ ኦፍ ተቐይራ ውትፍ ክትብሎም ግዜ ኣይወሰደትን። ኣታ ሳሚ ሓወይ፣ ገና ፍቕርና ከይጠዓምና እንታይ ረኺብሉ እንዳበለት ክተናፍቖ ትብል። እንተስ ናይ ሕርቃን ድዩ እንተስ ሳሚ ከይጉዳእ ኢላ ኤደን፣ ሓፍተይ፣ ቁስሉ ከይትጎድእ ኢላ ኢዳ ሓዘታ። ጥምት ኣቢላ ከይተገደሰትላ፣ ኣታ ሳሚ ሓወይ ናተይ ናይ በይነይ ናይ ሓለለይ እንዳበለት መሊሳ ኢዳ ሰዲዳ ክተናኽፎ ጀመረት። እዚ ግና ንኤደን ዘቐስን ተግባር ኣይነበረን። ብሽም ትፈልጣ ጓል እውን ንመጀመርታ ግዜ ሽዑ እያ ትሪኣ ዘላ። ኣቲ ንዓኺ እንዴ፣ በጃኺ ቁስሉ ከይትጎድእዮ ምስ በለት ኤደን ምስናይ ሕርቃና ሓንሳእ ግልጽ ኢላ ጠመተታ እሞ መሊሳ ናብ ሳሚ እንዳበለት፣ እንታይ ይምልከተኪ? ዓርከይ ምዃኑ እባ ኣይትረስዒ። ወረ እንታይ ኢኺ ንስኺ ዘይፈልጠኪ ማዕረ ክንድኡ ክትሕለቕሉ? ምስ በለት፣ ኣንጭዋ ደገስ ድዩ ዝበሃል እንዳበለት ብውሽጣ፣ ደሓን ናይ እንታይነተይ ይጽናሓልኪ እሞ ጥራሕ ካብ ጥቓኡ ርሕቕ በሊ እንዳበላ ክጨቓጨቓ እዝኑ ዝጸመመ ሳሚ፣ በጃኽን እባ ሕማምና ኣኽእላና ምስ በለ፣ ትም ሕትም በላ ክልቲኦም ብሓባር። ንኤስሮም እንታይ ገበረ ኢሎም ስለ ዝነገርዎ፣ ሊድያ ኣብቲ ገዛ ከላ ደበኽ በለ። ገዛ ብሕልኽላኽ ፍቕሪ ተኸበ። ኤደን ገና ምስ ረኣየቶ ጎቲትኪ ኣውጽዮ መጻ። ብሰንኩ ዝረኸበቶ ባዕላ እያ ትፈልጦ። ክትሪኦ ከለኻ ኸኣ ጥዑይ ሰብ ይመስል እምበር፣ ወረ እንታይ ክገብር መጺኡ? ኣሕ፣ ህይወተይ ብሰንኪ ዝረስሐ ሰብ ክትመዛበል፣ እከይ ግብሪ ክፉእ እንዳበለት ምስ ነብሳ ንሊድያ ኣብኡ ምሕላው እንዳሓረቓ ከሎ ተወሳኺ ዘዛርብ ነገር ዝረኸበት። ደሃይ ሳሚ ምስ ገበረ ከመይ ክብል እዩ ናብ ኤደን ሰገረ። የግዳስ መልሲ ክትህብ ኣይተሰምዐትን። ደሓን ሕጂ ከም ድላይኪ ኩኒ፣ ኣብ ኤውሮጳ ጥራሕ የራኽበና። ኣነ ፕሮሰስ የግብረልኪ ከም ዘለኹ ኣበይ እሞ ኢልክዮ እንዳበለ ምስ ነብሱ ናብ ሊድያ ኣበለ። ንሊድያ እቲ ፈለማ ምስ ረኣየ ስለ ትፈትዎ ተሓሪሙ ሰሚዓ ከምዚ ከማይ መጺኣ ስለ ዝበለ ብዙሕ ኣይተገደሰን ጸኒሑ። ሊዱ፣ ኣለኺ ዲኺ ደኣ ኣብዚ ዓዲ? ኣነ ደኣ ዝወጻኺ እንድዩ መሲሉኒ ምስ በላ፣ ኣለኹ ኤስሮም ሓወይ፣ ናበይ ክንወጽእ ኢልካና ኢኻ? ደሓር ድማ ፈሊጥካ ዶ ምስ በለቶ፣ እንታይ በላ ብተሓዋኽ። ኣነን ሳምን ፍቕሪ ከም ዝጀመርና ምስ በለቶ፣ ልቡ ብተሓጓስ ዝኣክል ቦሎፎን ጨዲዳ ሰማይ በጺሓ ተመልሰት። እንታይ ትብሊ ጓለይ? ጽቡቕ እምበር። ዓይኒ ዓይኒ ኤደን እንዳጠመተ ደስትኡ ገለጸ። ንሳቶም ፈሸኽሸኽ ክብሉ ከለዉ፣ ኤደን ግና ሕርር ኩምትር ኢላ ነበረት። ኣብዚ ሰዓት ክልቲኦም ቀንዲ ጸላእታ እዮም። እዝን ወዲ ከምዝን ተደሚርዋ፣ ከም ጋሻ መጠን ወይ ብደገ ከም ዝመጹ ሰባት ዝኾነ ዝስተ ዶ ዝብላዕ ክትብሎም ኣይተሰምዐትን። ባህሊ፣ ልምዲ፣ ክብሪ ናይ ሕብረተሰብና ንሱ ምዃኑ ሕርቃና ኣዘንጊዕዋ እዩ። እምበር ጋሻ ኩሉ ግዜ ክቡር እዩ። ንጋሻ በቲ ዘለዎ ዓቕሚ ብፍሕሹው ገጽ ዝቕበል ሰብ መዋእሉ ገዝኡ ብበረኸት ዝተመልአ እዩ። ሓደ ግዜ ሓደ ኣረጊት ሰብኣይ ካብ ዓዱ ተበጊሱ ምብጻሕ ስለ ዝነበሮ ናብ ካልእ ዓዲ መኪናውን ስለ ዘይተኣትዎ ናብቲ ዝኸሸሉ ዝነበረ ቦታ ብእግሩ እንዳተጓዓዘ ከሎ ስለ ዝመሰለ እዩ። ኣብ ቅርቢኡ ዝጸንሖ ዓዲ ክሓድር ብምባል ኣብ ሓንቲ ገዛ ከይዱ ምስ ኳሕኩሐ ሓንቲ መርዓ ትኸፍቶ እሞ ንሕና ሕጂ ሓደሽቲ ገዛ ዝፈለና መርዑ ስለ ዝኾንና ዋላ ሓደ መደቀሲ ድዩ ካልእ የብልናን ኢላ ተፋንዎም። ሓራይ እዛ ጓለይ ብምባል እውን ሰብኣይ ዘረባ ከየብዝሐ ዕድሉ ክፍትን ናብ ካልእ ገዛ ይኸይድ ግና ከሰልጣ ኣይከኣለን እንዳበለ ኣብ መበል ራብዓይ ገዛ ምስ በጽሐ ሓንቲ ምስ ወዳ ትቕመጥ ሰበይቲ ብታሕጓስ ሓንጎፍ ኢላ ትቕበሎ እሞ ኣጎዛ ኣንጺፋ ብፍሕሹው ገጽ መኣዳ ገዲፋ ከተኣንግዶ ጀመረት። ሕሉፍ ሓሊፋ እውን ነታ ኣብታ ገዛ ዝነበረት ሓንቲ ምስ ወዳ ዝኮለሱላ ፍርቂ ናይ መወዳእታ እንጀራ መኣዲ ናብኡ እንዳበለት እዚኣ ዘላትና ንስኻ ብደገ ስለ ዝመጻኻ ብላዕ ናትና ጸገም የብሉን ድሓር ከኣ ለሚድና ኢና ምስ በለቶ እቲ ሰብኣይ ምእንቲ ርእሱ ምሸት ምብላዕ ስለ ዘይፈቱ ደሓን ኣይበልዕን ከምኡ ልማደይ ኢሉ ኣቕበጸ። ብሰናይ ተግባራት እውን ካብቲ ዘይብሎም ንከብዶም ገዲፎም ክሕቡ ምባሉ ብጣዕሚ ተገረመን ተስደመመን። ስለቲ ጽቡቕ ግብሮም እንዳመስገነ ኣብቲ ዝተቐረበሉ ድኻም ስለ ዝነበረ ከረው ኢሉ ክድቅስ ግዜ ኣየጥፈአን። ንጽባሒቱ ኣብታ ዝደቀሰላ ንሱ ዘይኮነ ጸኒሑ እንታይ ደኣ ሓንቲ ርቡዕ ኩርናዕ ክብድ ዝበለት ወርቂ እምበር ካብ ኮነ ብሓፈሻ ጽቡቕ ምግባር ዘይሓሰብካዮ ሽሻን ሒዙልካ ክጸንሕ ስለ ዝኽእል ማለት ከይተጸበኻ ሰናይ ምግባር ኣድላይ መስርሕ ናይ ህይወት እዩ። ሳሚ ደኣ እንታይ ሓሲቡ ሓራይ ኢሉ እዚ ኩሉ ከምዛ ኮለል ዘየብለኪ ምስ በለ ኤስሮም ንሊድያ መዓልቲ ግዲ ኣኺሉ ኮይኑ ወደይ። ኤስሮም ሓወይ ከመይ ህጉስቲ ኣለኹ መሲልካ ሕጂ እምበር ዘይተሓሰበ መካልፍ ኣጋጢሙ። ኤደን ብሕርቃን እንዳጠመተቶም ከላ ቴሌፎና ድምፂ ስለ ዝገበረት ካብ ቅድሚኦም ርሕቕ ኢላ ሄሎ መን ክብል ምስ በለት ሄሎ ኤደን ኣነ ኣብርሃም እየ ፕሮሰስ ዝገብረልኩ ዘለኹ። በሊ እቲ ጉዳይ ኣብዚ ተጀሚሩስ ይቀላጠፍ ኣሎ። ኣጆኺ ኣብኡ ከይተሓምቂ ሓራይ ዶ? ድሓር ድማ ናይ ገንዘብ ነገር ገለ ከይትሽገሪ ክንተሓጋጎስ ኢና ምስ በላ ልባ ኣብ ካልእ ስለ ዘሎ ሓራይ ሓራይ ኢላ ቴሌፎን ዓጸወት። ኣብርሃም ነዚኣ ኢኻ ፕሮሰስ ክትገብረላ ምስ ተባህለ ዋላ እኳ እቲ መጀመርታ ንገንዘብ ኢሉ ክኣትዋ እንተተሰማምዐ ኣብ ዓራቱ ኮይኑ ንስእላ ደጋጊሙ ኣብ ዝጠመተሉ ግዜ ባሕ እንዳበለቶ ስለ ዝመጸት ንሓዋሩ ክጥቕልላ ስለ ዝወሰነ ነዚ ክገብር እንተኾይኑ ድማ ገለ ሜላ ክጥቀም ከም ዘለዎ ምስ ነብሱ ተረዳዲኡ። ገለ ካብቲ ሜልኡ ድማ ምስላጥ ኣብዩኒ ብምባል መቀላጠፊ ኣጥኒሱ ክወስዳ ማለት እዩ። እዚ ክኸውን ከሎ ግን ብፍትወት ሓራይ ምስ ዘይትብሎ እዩ። ኤደን ናብ በዓል ሳሚ ምልስ ምስ በለት ድሕሪ ቴሌፎን ሊድያ ንሳሚ ገጹ ክተናከፍ ምስ ረኣየት ከም ሓራስ ነብሪ ተወርዊራ ከይተረድኣ ኣብ ጸጉራ እያ ዝዓለበት። ሊድያ ዘይሓሰበቶ ስለ ዝረኸበት ኣቲ ዋእ ቀቲልክን እንዳበለት ካብ ጸጉራ ክትኣልያ ተቓለሰት። ኤደን ግና ግድን ናይቲ ኩሉ ዝወረዳ በደል ተውጻእሉ ቦታ ክትደሊ ጸኒሓ ብቐሊሉ ክትፍኖ ኣይተረኣየትን። የግዳስ በዓል ኤስሮም ተጋዮም ጸጉራ ኣብ ኢዳ ካብ ምርካብ ምስ ኣናገፍዋ ርእሳ ስለ ዝሓማ እንዳሓሰየት ኣቲ ጓል የሕመኪ ድዩ ዋእ ኣብ ምንታይ ክብኢለ ደኣ ማዕረ ክንድዚ? ኣታ ሳሚ ሓወይ ኣበይ ኢኻ ክትፈልጣ? እንታይ ኸ ዘመድካ ዋላስ? ሓንሳብ ናብ ሳሚ ሓንሳብ ናብ ኤደን እንዳበለት ምስ ተዛረበት ዘመድ ይኹን ሓፍቱ እንታይ እስካ ይምልከተኪ? ንባዕሉ ኣብ ቁስሊ ዘሎ ሰብ ንምንታይ ተናኽፍዮ ምስ በለት ሽዑስ ጸገማ እንታይ ምዃኑ ኣይሰሓቶም። ስለ ትፈትወያ ካብ ምባሉን ኣደይ ወዓለትን ደሓን ፈሊጠኪ ኣለኹ ዝኾንኩ ኩን ብዘየገድስ ሳሚ ኣፍቃሪ እንተደልዩ ይሓዞ ይተናኽፎ ይስዓሞ ንዓኺ ዝምልከት ኣይኮነን። ኣበይ ዝነበርኪ ደኣልኪ ንስኺ ብገዛ ኣፍቃሪ ፖሊስ ክትኮኒ እንዳበላ ክመላለሳ ከሎም ኣብቲ ገዛ ዝነበሩ ኣወዳት ግና ከምዚ ናይ ነጻ ፊልም ዝረኸቡ ስቕ ኢሎም ጥራሕ ይከታተሉ ነበሩ። ሳሚ ምስ መረሮ በጃኻትክን እባ ስቕ በላ ምስ በለ ዓቕሙ ኣኻኺቡ መዋእለ ህጻናት ከምዛ ዘይጸንሐ ገዛ ብሓንሳብ ጸጥ በለ። ሳሚ ብሰለስተ እግራ ካብ ዝሕረም ወርሒ ሓለፈ። ኣብ ውሽጢ ወርሒ ኤደን ደኺመ ረብሪበ ካበለት ከም ሕሱም ተኸናኺናቶ እያ። ሓልዮታ ተገዳስነታ ኣብ ትርኣሲ ፍቕሪ ፍቕሪ ወሰኸሉ። ካብኣ ክሃድም ናብ ሊድያ ከምዛ ዘየበለ ልቡ ኤደን ኤደን እንዳበለት ተሸገረ። መሃረምቱን ሓዊሉስ ድሮካ ውሁዳት ሰዓታት ክሰርሕ ጀመረ። እንተ ናይ ሊድያ ነገር እውን ካብቲ ገዛ ኣይጠፍአትን። ኣራንሺ ዶ ባናና እንተምጽአት በግዕ ከይተረፈ እያ ጎሲሳትሉ መጺኣ። ንሳ እውን ካብ ኤደን ከይሰነፈት ካብ ዓቐን ላዕሊ ሓልዮታ ለጊሳትሉ እያ። እዚ ክኸውን ከሎ ግና ምስ ኤደን ኣንጭዋን ድሙይን ዘለዎም። እታ ሓንቲ ነታ ሓንቲ እንተተጣሕራ ኣይምጸልአትን ነይራ። ንሳሚ ስለ ዝፈርሓን እምበር፣ ዋላ እኳ ሊድያ ኡፍ ኡፍ ትበሎ ደኣ እምበር፣ ንልቡ ግና ክትሰልባ ኣይከኣለትን። ኣብ ዝኾነ ሰዓት ግዜ ናይ ብሓቂ ዘፍቀረ ልቢ ብምንም ተኣምር ከተዕሾ ኣይትኽእልን ኢኻ። ሳሚ ካብ ክሳድ ላዕሊ ምስ ሊድያ እንተቐረበ፣ እንሆ ሕጂ እቲ ናይ ብሓቂ ፍቕሪ ስዒሩ ኣብ መንጎ ከማን ከም ዝቕርቀር ኮነ። እቲ ምንታይሲ፣ ሊድያ እንታይ ክትብለኒ እያ ስለ ዝበለ፣ ፍቕሪ የብለይን ምሳኺ ክብላ እውን ክንደይ ግዜ ነግፈረግ ዘይበለ ግና፣ መመሊሳ ስለ ተደንግጾ ድማ ክደፍር ኣይከኣለን። ሎሚ ግና ዘላ ኣብ ኣላ ኢሉ ቆጸራ ሒዙ ኣብ ካፈ ዝጽበያ ዘሎ። ኣንታ ኣምላኽ ኣቦይ፣ ኣይትሕዘለይን እባ ትኸውን። ልበይ ምስ ኤደን እያ ዘላ። ንይምሰል ምስኣ እንተኸድኩ እንታይ ኣብስ? ኤዱ መላእ ሰብነተይ ተቆጻጺራቶ እያ። ምስኣ ከለኹ ንኤደን እንተዘከርኩ ጽቡቕ ኣይኮነን ምሽ? ስለዚ በጃኻ ካብዚ ጉዳይ ብሰላም ገላግለኒ እንዳበለ ምስ ነብሱ እንዳዓለለ ከሎ፣ ሊድያ ከምቲ ልሙድ ኣነ ዝበለ መሳጢ ክዳን ተኸዲና ምስናይ ድሙቕ ፍሽኽታኣ ውትፍ በለቶ። ግና ጽቡቕ ገይሩ ሰላም ክብላ ኣይተራእየን። ኣታ ሳሚ ሓወይ፣ እንታይ ደኣ ነዚ ሰላምታ በቒቕካዮ እንዳበለት ነቲ ሒዛቶ ዝመጸት ህያብ ክትህቦ ኢዳ ምስ ዘርግሐት፣ ሊዱ ሓፍተይ፣ ኣይቅበለክን እዩ። መጀመርታ ዝነግረኪ ነገር ኣለኒ ምስ በላ፣ ዘረባ ከየብዝሐት ክትሰምዕ ተዳለወት። ርኢኺ ኣለኺ ሊዱ ሓፍተይ፣ ንምንታይ ሎሚ ብፍሉይ ጸዊዐኪ መሲልኪ? በቃ ምሽ ኣሎ ኢሉ ኣክንዲ ዝዛረብ ትም በለ። ኣታ ሳሚ ሓወይ፣ ኣይደሓናን ዲና? እንታይ ክትብለኒ ደሊኻ ምስ በለቶ ብታህዋኽ፣ እንታይ ድዩ መሲልኪ ሊዱ ሓፍተይ፣ ኣነ በቃ ምሳኺ ክጅምር ፍቕሪ ኣይነበረንን። ስቕ ኢለ ቀሪበኪ። ልበይ ምስ ኤደን እያ ዘላ። ኤደን እውን ከም ተፍቅረኒ መቸም ተስሕት ኣይመስለን ምስ በላ፣ ኣታ ሳሚ ሓወይ፣ ናይ ብልብኻ ዲኻ ዋላስ ትላገጽ ኣለኻ? እንታይ ክላገጽ ደኣ ሊዱ? ሓቂ ኣይትሓዝለይ ጥራሕ ክብለኪ ዝኽእል ምስ በላ፣ ኣታ ሳሚ፣ ክንደይ ትጭክን? ግርም ረሲዐያ ዝነበርኩ ጓል ባዕልኻ ጠዊቕካ መጺኻ ዳግማይ ልበይ ምስ ተሓደሰ ካብ ዝደልዩኒ ኣወዳት ምስ ኮብለልኩስ እዚ ክትፈድየኒ? ኣታ ጥዑይ ሰብ ዶ ኣይነበርካን? ከምዚ ኣይፈልጠካን እየ ኣነ። ሕጂ ኸኣ ኣነ እንታይ ይኹን እንታይ ይውሓጠኒ? ሳሚ ሓወይ ብጣዕሚ ስሱዕ ኢኻ፣ ናይ ስሱዓት ስሱዕ። ንዓይ ይጥዓመኒ ጥራሕ ክትብል ዘባኸንካለይ ዓመታት ይርዳእካ ድዩ? ንዓኻ ክረክብ ኮለል ዝበልኩ ምስ በለቶ ምስናይ ሕርቃና፣ ይርድኣኒ ሊዱ ሓፍተይ፣ በቃ ከም ሓፍተይ መሓዛይ ኩኒ ምስ በላ፣ ደሓን ምሽ ሬሳይ ኣብ ገሊኡ ምስ ጸንሓካ ሓፍተይ ሓፍተይ ክትብል ኢኻ። ቦርስኣ ሞባይላን ካብቲ ጣውላ ብዘይልባ ኣልዒላ ጸርጸር እንዳበለት ካብቲ ካፈ ምስናይ ንብዓታ ኣዝረት። ኡፍ፣ ኣንታ ምንታይ መንቀራቕሮ ኣትየ ኣነስ? ኤደን እንታይ ክትገብሪ ናብ ህይወተይ መጺኣ? ስቕ ኢለ ብሰላም ናብራይ ስደተይ ዝመርሕ ዝነበርኩ ሰብሲ ከምዚ ክኸውን እንዳበለ ንሱ እውን ነቲ ዝገደፈቶ ህያብ ሒዙ መሰስ ኢሉ ወጸ። ኤደን ኣብ ገዛ ኮፍ ኢላ ከላ መልእኽቲ መጺኡኪ ስለ ዘሎ ንዒ ተቐበሊኒ ክብል ሓደ ይድውለላ እሞ ናይ መን መልእኽቲ እንዳበለት ናብቲ ዝተሓበረቶ ቦታ ጥቓ ገዛኣ ምስ ከደት ኩምራ ገንዘብ ካብ ኣብርሃም እዩ ተላኢኹልኪ ኢሉ ኣሕቒፉ ተፋነዋ። ቁሩብ ስጉም ምስ ኣበለት ገና ተገሪማ ሰንቢዳ ከላ ቴሌፎና ድምጺ ኣስምዐት። ተቐበል ኣቢላ፣ ሄሎ ኣብርሃም፣ እንታይ ደኣ እዚ ኩሉ ሰልዲ ምስ በለቶ፣ ኤዱ፣ እዚ ደኣ ዓይነይ ኮይኑ፣ በቃ ደስ ዝበለኪ ነገር ግበርሉ፣ ድሌተይ ንስኺ ተሓጒስኪ ምርኣይ ጥራሕ ምስ በላ፣ ኣታ ኣብርሃም፣ ብኣመይ ዶ ብዘይ ድሌተይ ኣሰዲድካለይ? ውዕለትካ ልዕሊ ዓቕመይ ይኮነኒ ኣሎ፣ በጃኻ ከምኡ ኣይትግበር ምስ በለቶ፣ ደሓን ደሓን ጸገም የብሉን፣ ናይ ፕሮሰስ ነገር ድማ በዚ የቀላጥፎ ኣለኹ፣ ቁሩብ ጥራሕ ተጸመሚ እምበር ቦግ ኣቢለ ከውጽኣኪ፣ ንስኺ ኸኣ ኣብኡ ኣይትሕመቒ ምስ በላ፣ ናይ ፕሮሰስ ነገር ምስ ተለዓለ ኣብ ርእሳ ብዙሕ ዘይተመለሰ ሕቶታት ስለ ዝነበረ፣ ስምዓኒ እንዶ ክሓተካ፣ ካብ ምንታይ ተበጊስካ ግና ትገብረላ ኣለኻ? ኣላ ኤዱ፣ ክንደይ ግዜ ድየ ክነግረኪ? ኣነ ንገንዘበይ ኢለ እቲ ፈለማ ኣትየዮ። ዝገብሩልኩ ዘለዉ ድማ ካልኦት እዮም፣ ግና ሚስጢሩ ዘይንገር። እቲ ፈለማ ክትብል ከለኻ እንታይ ማለትካ እዩ? ኤዱ፣ ንሱ ንካልእ መዓልቲ ይኹነና፣ ሕጂ ክገድፈኪ ኢሉ ኣብ ጠልጠል ገዲፉ ተፋነዋ። ሳሚ ካብቲ ዝጸንሖ ቦታ ገዝኡ ምስ ተመልሰ፣ ኣብቲ መመገቢ ጣውላ ገንዘብ ተደርዲሩ ምስ ረኣየ ልቡ ምኽ በለት። ምንዳዕሉ እንዳበለ ከሎ እውን፣ ኣሰንቢድካ ሓቀይ? ሳሚ ናተይ ደሓን ኣይትሰንብድ ምስ በለቶ ካብ ክሽነ ናብኡ ገጻ እንዳመጸት፣ ኣቲ ኤዱ፣ እዚ ኩሉ ገንዘብ ደኣ ካበይ ኣምጺእክዮ ምስ በላ፣ ኣብርሃም ከም ዝለኣኾ ምስ ሓበረቶ ክሕጎስ ኣይተራእየን። ናይዚ ወዲ ነገር ፈጺሙ ባህ ኣይበሎን። ተሓሪሙ ከሎ ምናልባት ላንጋ ላንጋ ካይገብራ ብምባል ደሓን ፕሮሰስ ግበር ኢሉ ዝደፋፍኣ ልዕሊ ዓቐን ኣተዓሶ። ኪድ ምስ በለት ከይጠቕልላ ስግኣት ሓደሮ። እንታይ ደኣ ሳሚ ኣብ ሓሳብ ኣቲኻ ምስ በለቶ፣ እዚኣተኹ ግና ስቕ ኢልኪ ገንዘብ ኣይትቀበሊ። ብፍላይ ሓደ ወዲ ንሓንቲ ጓል ስቕ ኢሉ ካብቲ ዝግብኦ ንላዕሊ ኦፍ ኦፍ ኣይብላን እዩ። ብድሕሪኡ ገለ ከም ዘሎ ዘይከሓድ ሓቂ እዩ። ብኡለታት ተኣሲርኪ ብስክፍታን ገለ ድማ ኣብ ዘይመደብኪ ከይትኣትዊ ምስ በላ፣ ኣታ ሳሚ ሓወይ፣ ምሽ ኣይትኮንንን ኢኺ ኢልካኒ፣ ቅነ ድዩ ከምዚ ዘዛርበካ ዘሎ ምስ በለቶ፣ ከማን ሓደ ነገር ክነግረኪ፣ ሰሚዕኺ ኣለኺ ኤዱ፣ ልዕሊ ዓቐን ከም ዘፍቅረኪ ንልበይ ክክሕዶ ከዕሽዮ ጸኒሑ፣ ግና ብዘይ ብኣኺ ዝንበር ኣይመስለንን። ዝኾንኪ ኩኒ ብዘየገድስ፣ ናይ ሕጂ ህይወትኪ ዘገድስኒ እምበር፣ ሕሉፍኪ ታሪክ ኮይኑ ሓሊፉ እዩ። ካብ ኮነ ፍቑራት እንተንኸውን ደስ ምስ በለኒ ምስ በላ፣ በዘይ ልባ ምስ ናይ ኩሽነ ጨናኣ ዘሊላ ተጠምጠመቶ። ዋላ እኳ ጽቡቕ ገይሩ ዘይደልደለ ሰብ እንተኾነ የግዳስ ዋላ ሓደ ሽዑስ ኣይተሰምዖን። ሓጎሳ ወሰን ሰኣነትሉ። ዳግማይ ዝተፈጠረት ኮይኑ ተሰምዓ። እቲ ኣብ ልዕሊያ ዝወረደ በደል ንሽዑስ ጠቕሊሉ ተረስዐ። በቲ ዘላቶ ደረጃ ውድድር ስነ ሓጎስ እንተዝሕሉ ነይሩ፣ ቀዳመይቲ ወፂኣ ናይ ዓለምና ሪከርድ ምስ ሓዘት ነይራ። ኣበይቲ ሓጎስ ክጥዕም፣ ኩሉ ግዜ ህይወትና ብሓጎስ ጥራሕ ዝተኸበበ እንተዝኸውን ክንደይ እኳ ጽቡቕ ነይሩ። ግና ዓለም ጎሎ ክበሃል ሓቂ። ሕጂ ክትስሕቕ ጸኒሕካ፣ ሕጂ ድማ ትነብዕ። መስርሕ ናይ ህይወት ካብ ኮነ ግና ዝሃበካ ምቕባል ጥራሕ እምበር ምውጣርሲ ጽቡቕ ኣይኮነን። ኤስሮም ብዝሰምዖ ነገር ሰንቢዱ ሃሪቑን የዕለብጥ ነበረ። ብዛዕባ ናይ ኤደን ጉዳይ ኣብቲ ናይ ስደተኛታት ቦታት ኣጻርለይ ዝበሎ ነገር ተጻርዩ ውጽኢቱ ድማ ርእሲ ዘሕምም ኮይንዎ እዩ። ዊስኪኡ እንዳጨለጠ ነቲ ተደጊፍዎ ዝነበረ ጣውላ ብኢዱ እንዳደሰቐ፣ ኤደንሲ ብዕስለ ኣወዳት ክትዕመጽ? እዛ ናተይ ናይ በይነይ ናይ ሓላለይ፣ ኣሕ፣ መን ኣዲኡ ኣሚጽዋ፣ መን ኣዲኡ ተጻዊቱላ? ጉዳይ ተወዲኡ ክብገስ እንዳበልኩ ዘይስማዕ ክሰምዕ፣ ኣሕ ክብል ጸኒሑ። መሊሱ ድማ፣ ምስ ኣወዳት ዝተጻወቱላ ጓልከ ጥዑይ ናብራ ክግበር ይከኣል ዶ? ወረ ኣበይ ኸ ረኺቦማ እንዳበለ ብዝተፈላለየ ሕቶታት ርእሱ ምንዋጹ ቀጸለ። ኤደን ሳሚ ሕቶ ፍቕሪ ምቕባሉ ሕጉስቲ እኳ እንተኾነት፣ ነገር ሊድያ ግና ኣየቕሰናን። ከምዛ ብዓይኒ ጽልኢ ጸሚዳታ ዘይነበረት እውን ከም ዝሰሰት ወይ ድማ ንዓይ ጥራሕ ይጠዓመኒ ዝበለት ኮይኑ ስለ ዝተሰምዓ ፈጺማ ርግኣት ሰኣነት። ስምዓ እንዶ ሳሚ ሓወይ፣ ጉዳይ ሊድያ በቃ ውድእ ውድእ ኣቢልካዮ ማለት ድዩ? ኣብ ኣፍ ደገ ናይ ሓንቲ እምርቲ ካፈ ኮፍ ኢሎም ሻሂ እንዳሰተዩ ዘዕልሉ ዘለዉ። ኤዱ፣ ምስ ሊዱ ዋላ ሓደ ፍቕሪ ዝበሃል ኣይነበረንን። ካባኻ ክሃድም ክብል እየ ኣብኣ ከይደ ተዓቒበ። ፍቕሪ ዘይብለይ ምስኣ ሰለይ ምስ ዝብል ንኽልቴኽን እየ ክጎድኣክን። ስለዚ ልበይ ንዓኺ ካብ መረጸ ናባኺ ኣቢለ ኣለኹ ምስ በላ ናብቲ ሻሂ ሽኮር እንዳወሰኸ ኣነስ እንድዒ በቃ ኣደንጊጻትኒ ምስ በለቶ ደሓን ኤልዱ ጽብቕቲ ፍጥረት ሓንቲ ኣይትከውን እያ እንዳበለ ከሎ ሓደ ማስቲካ ዝሸይጥ ቆልዓ ምስ ንፋጡ ግዝኡለይ እባ እንዳበለ ወርሕርሕ ምስ ኣብዝሐ ሳሚ ካብ ጅብኡ ሶፍት ኣውጺኡ ንቕድም ነቲ ነፋጥ ኣፍንጭኡ ጸረገሉ እሞ ሓንቲ ማስቲካ ወሲዱ 50 ቅርሺ ሂቡ ማልዝ ከይተቐብል ኣፋነዎ። ነዚ ዝረኣየት ኤደን ኣታ ሳሚ ሓወይ ከምዚ እንዳገደፍካሎም ደኣ መኣስ ኢኻ ስድራኻ ከተመሓይሽ ምስ በለቶ ኤድ ሽኮር ኣነ ዝሰርሕ ሰብ ብጣዕሚ ዝብርሃኒ ከተባብዑኒ ዝደሊ ካብ ምልማን ጥዕና እንድሕር ሃሊካ ኣቕምካ ምስራሕ ዝመስሎ የለን። እዚ ቆልዓ ኸዓ ነዚ መሪጹ ስለዚ ካብ ከም ኣደ ገሊኦም ኣብ ፈቐዶ ባራት ከይዶም ዋላ ሓደ ንዘይፈልጥዎን ክንሶም ግይጽ ስለ ዝበላ ጥራሕ ገንዘቦም ብዘይ ቁም ነገር ዝብትኑ ንጻዕራም ሰብ እንተሓገዝኩ ይውሰኸኒ እምበር ኣይጎድለንን እዩ። ሓቀይ ለባም ለባም ይጻወት ኣለኹ ምስ በላ እንዳሰሓቐ እውይ ሳሚ ሓወይ ንስኻስ እንቋዕ ናተይ ኮንካ። ንምንታይ ናብዚ ዓዲ ኣበጊስካኒ ብዙሕ ግዜ ኣማሪረ እንዴ ሕጅስ ከዕርፍ ይመስለኒ እንዳበለት ገና ዘረብኣ ከይወደአት ከላ ኤስሮም እንዳሓለፈ ከሎ ኣጋጣሚ ስለ ዝረኣዮም ኣንፈቱ ጠውዩ መጺኡ ካብ ሓንቲ ማይ ዘይጠዓመት መኪና ክወርድ ስለ ዝረኣየት ገጻ ንዕለቱ ተቐየረ። መልሓሳ እውን ልኩት በለት። ዓይና እውን ቀልጢፋ ክትመልሶ ኣይተረኣየትን። ነዚ ዝረኣየ ሳሚ ክሳዱ ጠውዩ ምስ ተመልከተ ኤስሮም መፍትሕ ናይ መኪና እንዳሽከርከረ ዝተኸደኖ ክዳን ይበል እዩ ጫምኡ እሞ መወዳድርቲ ኣልቦ እዩ። ብውህዱ 1000 ሰባት ኣምሲሑ መድረረ። ምስናይ ምስ ገጹ ዝኸይድ ዳቢስጡ ክንዲ ገለ መእሰሪ ከልቢ ዝኣክል ብሩር ሰንሰለት ኣብ ክሳዱ ኣንጠልጢሉ ናብኦም ገጹ ክመጽእ ምስ ረኣየ መጺኡ እዚ ኸኣ ኣርያ ወዲ እንዳበለ ክሳብ ኣብ ጥቕኦም ዝቐርብ ብዓይኑ ኣሰነዮም። ከምቲ ንሳቶም ክርእይዎ ዘይተሓጎሱ ንሶም ብሓባር ኮይኖም ክርእዮም ፈጺሙ ስለ ዘይተዋሓጠሉ ብውሽጡ ብሕርቃን ይቃጸል ነበረ። ተኺሉ ከይዱ እውን ኣከንዲ ብሰላምታ ብነገር እዩ ጀሚርዎም። ደሓን እተው ግና ክልቲኦም ዋላ ሓደ ክምልሱ ኣይተሰምዑን። ሊድያ ምስ ሳሚ ፍቕሪ ጀሚራ ኢሉ ቀሲኑ ነይሩ ግና ከምዚ ኢሎም ምጽንሖም ስለ ዝተጠራጠረ ኮፍ በል ከይተባህለ መንበር ስሒቡ ድሕሪ ምርጣጥ ስማዕ እስከ ሳሚ ኣፍቃሪት በቲ ኣቐሚጥካስ ምስ ካልእ ጓል ክትወጽእ ኢብ ዶ ኣይኮነን ምስ በለ ኣታ ንስኻስ እንታይ ኢብ ኣፍሊጡካ እዩ? ኤስሮም ዘረዋሪ ዋንጫስ ከምኡ ኢልካ ክትምዕደኒ? በል ካብኡ ኣይትሕለፍ ንሊድያ ገዲፈ ምስ ኤዱ ሽኮር ፍቕሪ ጀሚረ ኣለኹ እንተኽኢልካ መርቐና ምስ በሉ ምእንቲ ርእሱ ቃልቃል ክብል ስለ ዝጸንሐ ዝተኣከሞ ዝነተጎ ነዳዲ መሰለ። ኢድካ ሰዲድካ ደኣምሶ ደኣምሶ መጹ። ብካልእ ከም ድሌቱ ብኤደን ዝመጹ ገና ኣይፈቱን እዩ። ብዘይ ቃል ዓለም ካብ ልቡ ኣፍቂርዋ ስለ ዘሎ በቃ ሕርቃኑ ምቁጽጻር ሰኣነ። ኣስናኑ ሓርቀማ ኢዱ ጨቢጡ ገጹ ጨማዲዱ ከም እንቅሮብ ተነፊሑ ጉርርም ክብል ዝሰምዐት ኤደን ስማዕ ኤስሮም ክትፈልጥ ኣብ ዓለም ዝጸልኦ ሰብ እንተልዩ ንስኻ ኢኻ። በየና ኣብዛ ምድሪ እንተተርፍ ከማን ኣይምስተቐበልኩኻን። ካብ ምሳኻ ፍቕሪ ዝጅምር ሞት ይመርጽ ምስ በለቶ ኣብ ርእሲ ዘላታ ተወሰኸታ። ኣብ ቀረባ ዝጸንሐ ወዲ ነቲ ጣውላ ብሓይሊ ሃሪሙ ኣብ ልዕሊ ንዝነበረ መትሓዚ ሽኮር ሻሂ ካፕቺኖ ፓስተ ፋሕ ብትን ይኣተወሉ። ሰሚዕኺ ኣለኺ? ጥዕይቲ ኸኣ ትመስሊ። ምሽ ብእስለ ኣወዳት ከይተረድኦ ብሕርቃን ዝኣክል ምስ በለ ልባ ብስንባደ መኸኽ ክትብል እንዳደለየት በዘይ ልባ ተወርዊራ ኣፉ ብኢዳ ሓቲማ ሓንሳብ ናብ ሳሚ ሓንሳብ ናብኡ ቀባሕባሕ እንዳብዝሐት ብናይ ምሕጽንታ ስቕ በል ዝዓይነቱ ጠመተቱ። ንሱን ደሓን እተው ዝተረድአ ዝመስል ኢዳ ብሓይሊ እንዳኣለየ ምሳኺ ዘረባ ኣሎ ንምባል ገዲፍዎ መኪንኡ ኣልዒሉ ተመርቀፈ። ሳሚ ኩነታቶም ስለ ዝገረሞ ኣብ ርእሱ ሕቶ ዝተለዓለ እንታይ ክብል ደልዩ እንዳበለ ከሎ ቴሌፎኑ ድምፂ ኣስምዐት። ናይ ሊድያ ምዃኑ ምስ ፈለጠ ሸለል ጋቢዙ ናብ ሕቶኡ ምስ ተመልሰ መጠፋፍዒ ዝኾና ትደሊ ስለ ዝጸንሐት ምሽ ትድውለልካ ኣላ ተቐበላ ምስ በለቱ ደሓን ግደፍየን እዚኣ እንዳበላ ከሎ ወዲኣ ተዓጽያ ከም ብሓድሽ ተደውለት። ኡፍ እንዳበለ ትቕብል ኣቢሉ ሄሎ ምስ በለ ሰላምታ ከይለገሰት ትኽ ኢላ ሳሚ ሓወይ ብልቢ ከም ዘፍቅረካ ሕጂ እውን ደጊመ ደጋጊመ ክነግረካ ከለኹ ሕጉስቲ እየ። ንዓኻ ብምልኣይ ሕብንቲ እየ። ሎሚ ዶ ጽባሕ ይሰልጠና እንዳበልኩ ኣብ ቃንዛ ምቁር እዋን የሕሊፈ። ፍቕረይ ተቐቢልካ ምስ ሸንዳሕካኒ ግና ኣመና ተጎዲኤ። ዘረብኣ ከይወደአት ከላ እንታይ ኸ ትኾኒ ዘለኺ ኢሉ ምስ ኮለፋ ደሓን ሳሚ ሓወይ ኣወድኣኒ፣ 100 ዓመት ኣይዛረብ። ኣብ ጉዕዞኻ ዘበለ ሰላም ይምነየልካ። እታ ሕፃን ቆልዓ ኤደን እውን ትርኢቲ ስለ ዝተመስል ጽቡቕ ጌርካ ሕዛ፣ ንኸይትረኽበኒ ይገይሽ ኣለኹ። ንመወዳእታ ግዜ ድምጽኻ ምስምዐ ሕጂ እውን ሕጉስቲ እየ። ብፍቓደይ ካብ ኣበኻኒ ካብዚ ዓለም ይሰናበት ኣለኹ። ግና ብሰንከይ እንዳበልካ ከይትጭነቕ ክዕርፍ ስለ ዝደለኩ ቻው ኢላ ምስ ዓጸወት ቴሌፎና ሊዱ፣ ሊዱ፣ ኣቲ ሊዱ፣ ንዓኻ እኮ እየ፣ ሊዱ ምስ በለ መልሲ ስለ ዝሰኣነ ሞባይሉ ጠሚቱ ከም ተዓጸወት ምስ ኣረጋገጸ ከም ብሓድሽ ደወለ። ስለ ዘጥፈእታ ክትጽውዕ ኣይከኣለትን። ኣሕ እንዳበለ ብዘይ ልቡ ኤደን ምስናይ ስንባዲኣ ገዲፍዎ ኣብ ቅድሚቱ ዝጸንሐቶ ታክሲ ገይሩ ናብ መሓዛኣ እንዳደወለ ንገዝኣ ከም ኡፍ ክነፍር ጀመረ። መሓዛኣ ቴሌፎና እንዳጸውዐ ከሎ ግና ዝቕበሎ ኣይረኸበን። ኣታ እዚኣ ኸ እንታይ ኮይና? በጃኻ ኣፍጥኖ ጉየ፣ ኣታ ንዓኻ እኮ እየ። እንታይ ካላ ሓመምቶ ዘለኻ? ምስኪናይ በዓል ታክሲ ናይታ ኣረጊት መኪኑ ኩነታቱ ስለ ዘሰንበዶ ክሳብ ጉሮሮኣ ዝለሀተት በል ምባላት። ኣሕዋቱ ንኤስሮም ኣብ ግሩፕ ተደዋዊሎም ብዛዕባ ኤስሮም ዝዛተዩ ዘለዉ። ንሓዎም ወረ ቀጻሊ መጺኦም ግና ንመን የሕሊፎም ክህብዎ? በቲ ሓደ ድማ ንስኹም ሓቅኹም ኣብ ዝሕሸኩም ኮፍ ኢልኩም ንዓይና ሓደ ሓውኹም ምዃን ክትስእኑ ስለ ዝብል ናይ መዓት ገንዘብ ድሌት ይኹን ኢሎም ሻሕ ዘብልሉ። ንሱ እውን ኣይሕምቕን እዩ። ኣብ ጽቡቕም መዓላዊ ዘውዕሉ ዝነበረ ይሰቲ፣ ይበልዕ፣ ይዘውር፣ ይኽደን፣ ደስ ዝበለቶ ጓል ድማ ይቀያየር። ኣብ ሓንቲ ጣውላ 40,000 ኣጥፊኡ እንተዝኸይድ ንዕኡ ኣይንታይን እዩ። ገሊኣ ሰብ ኣብ ቀዳማይ ዓለም እየ ዝነብር ኢላ ንዕረፍቲ ምስ ከደት ነፋሕፋሕ ትብል። ንኡ ምስ ረኣየ ግና ኣብ ማይ ዝኣተወት ኣንጫ እዮም ዝቕየሩ። እምበርከ ወዙ ኣብ ጠስሚ ተኣሊኹ ዝወፀ እዩ። ዝሕዞ ሞባይል መኪና ኮታስ ኩሉ ምሉእ ርኢኻ ኣብ ፈቐዶ ዓለም ዝተፈላለየ ትካል ዘዋፈር እሞ ብዘይ ናይ ገንዘብ ስክፍታ ዝነብር ሰብ እዩ ዘምስል። ምዃን የሕዋቱ ትካላቱ እንድዮም ከይፀዓረ ከይደኸመ ከማን ዝረኽበሉ ዘይነፅፍ ኢላናቱ እዮም። ልቢ ምስ ገበረ ክገርፈ እንዳበሉ ብተስፋ ክጽበዩ ንሱ ድሌቱ ክገብር ምስ ተረባረቡ፣ እንሆ ሕጂ ድሕሪ ክንደይ በዓሉ ዘፍሸሉ ኣሽሓት ዝተኸፍለሉ ፕሮሰስ ሰሊጥዎ ምብጋስ ስለ ዝኾነ እዮም ዝዛተዩ ዘለዉ። በቃ እሞ ሕጂ ዝሓለፈ ሓሊፉ ኣብዚ ምስ መጸ ጥራሕ መስመሩ ምእንታን ሒዙ ክኸይድ ምስ ዝረኽቡ ሰባት ከም ዝጽጋዕ ንግበሮ። ቦኽሪ ናይቲ ገዛ እዩ ዝዛረብ ዘሎ። ከምኡ ይሓይሽ ኣብ ዝብል መደምደምታ ምስ በጽሑ ናብ ኤስሮም ደዊሎም ምድላዋት ከመይ ኣሎ ምስ በልዎ ኣይከይድን እዩ ግደፉና ንስኹም ከኣ ዝብል ዘረባ ኣስሚዑ ቴሌፎኑ ዓጸወ። ሳሚ ነቲ በዓል ታክሲ ነውኒዉ ነዋኒዉ ቴሌፎን ደጋጊሙ እንዳደወለ ሊድያ ኣብ ትነብረሉ ሳልሳይ ደርቢ ፕላሶ በጺሑ በቲ ሓሒሉ ዝነበረ ማዕጾ ሓሊፉ ንውሽጢ ምስ ኣተወ ወየ ጓል ዓፍራ ንዓፍራ ኮይና ተዘርጊሓ ጸንሐቱ። ብስንባደ ልቡ ናብ ክልተ መቐል በለት። ንብዓቱ ኣውትኦ ተሓዊሱ ደጋጊሙ ሊዱ እንዳበለ ከበራብራ ተጓየ። ተስተንፍስ ከም ዘለውን ስለ ዘስተብሃለ ሰፍሲፉ ንደገ ክወጽእ ክብል መሓዝኣ ሕርግ ኢላ ነዚ ዝረኣየቶ ነገር ምእማን ስለ ዝተጸገመት ነቲ ገዛ ብኣውያት ክልተ ገበረቱ። ጎረባብቲ ካብ ላዕሊ ንታሕቲ ኣድሕቦም ናብኦም ገበሩ። ክንዝኾኑ በዓል መኪና ኣብ ትሕቲኦም ስለ ዝጸንሐ ደሓን እቶም ናብ ጥቓኦም ዝርከብ ኣገልግሎት ጥዕና ንቀዳማይ ረድኤት ወሰድዎም። ሊድያ ብረኺና ሰትያ ምንባር ድሕሪ ሳሚ ትርጉም ዘለዎ ኮይኑ ስለ ዘይተሰምዓ ሓጺር ስጉምቲ ወሲዳ። ግና ክትሕዘላን ኣይትኽእልን ኢኻ። እቲ ምንታይሲ ብርቱዕ ሓቀኛ ፍቕሪ ምስ ዝሕዘካ ስምዒትካ ክትቆጻጸር ኣጸጋሚ ስለ ዝኾነ፣ ምናልባት ዘይወረደ ሰብ ንፍቕሪ ኢልካስ በረኺና ይብል ይኸውን። የግዳስ ትርጉም ሓቀኛ ፍቕሪ ሞት ወይ ድማ ናብ ሞት ዝወስድ ብርቱዕ ሓይሊ ምዃኑ ክዝንጋዕ የብሉን። እንተኾነ ግና ህይወት ተስእን ትረከብ ምዃና ተገንዚብካ ኣስፊሕካ ምሕሳብ ተመራጺ እዩ። እቲ ምንታይሲ ነብስኻ ምስ ተጥፍእ ናትካ ህይወት ጥራሕ ዘይኮንካስ ንብዙሓት ሰባት ኢኻ ትልክም። ንስኻ ምናልባት ብሰማይ ትሕተት ትኸውን። ነቲ ኣብዛ ፈታኒት ዓለም ትገድፎ ሰብ መቕረብካ፣ ስድራኻ፣ ኮታስ ፈላጢኻ ዘበለ ብኣኻ ዝገደስ ግና ዓብዪ ሃስያ ዘይሃስስ በሰላ ምግዳፍ እዩ። ካብ ኮነ ኣብ ከምዚ ኣጋጣሚ ሸይጣኑን መንገዲ ክሕብረካ ስለ ዝኽእል ምስ ትቀርቦም ሰባት ምዕላል፣ ነቲ ተምልኾ ኣምላኽ መንገዲ ከርእየካ ኣበርቲዕካ ምልማን ምጽላይ ተመራጺ እዩ። ብዝኾነ ምኽንያት ነብስኻ ምጥፋእ መርኣያ ቅሳነት ኣይኮነን። ቅሳነት ዝርከብ ነቲ ዘጸገመካ ዘጨንቐካ ነገር መፍትሒ ረኺብካሉ መስመሩ ምስ ተትሕዞ ጥራሕ እዩ። ነቲ ክትቅይሮ ትኽእል ነገር ቀይር፣ ነቲ ክትልውጦ ዘይትኽእል ዘጸግም ነገር ግና ከም ዘለዎ ኣሜን ኢልካ ተቐበል። ቁመትካ ስለ ዝደለኻ ጥራሕ ንኣብነት ካብቲ ዝተመደበልካ ከተንውሖ ወይ ከተሕጽሮ ትኽእል ዲኻ? እዚ ዘይቅየር ስለ ዝኾነ ኣሜን ኢልካ ተቐቢልካ ሰላም ዝሰፈኖ ህይወት ምምራሕ እዩ። ርጉድኻ እንተጽሊእካ ግና ስፖርት ሰሪሕካ ክትንክዮ ትኽእል ኢኻ። እዚ ኣብ ኢድካ ስለ ዘሎ ማለት እዩ። ካብ ኮነ ብዝጠቅምን ዘይጠቅምን ነብስና እንዳማረርና ነዛ ሓጻር ዕድሜና መሊስና ኣይነሕጽርና። ናብ ጌጋ መንገዲ ኣይነምርሓ፣ ጌጋ ስጉምቲ ኣይንውሰድ። እቲ ምንታይሲ መወዳእታ ኩሉ ካብ ልክዑ ስለ ዘይሓልፍ፣ ብፍቕሪ ሰብ እውን ዘይተደለየ ነገር ክመጻካ ስለ ዝኽእል፣ ብዝተኻእለካ መጠን ስምዒትካ ቅድሚ ኣዝዩ ምስዓሩ ሽዑ ክትቋጸሮ ፈትን። ምስ ዝኾነ ሰብ ጥቡቕ ዝኾነ ምትእስሳር ኣይትፍጠር። ነብስኻ በይንኻ ክትነብር ከም ትኽእል ኣብ ዝኾነ ግዜ እምና። ሰብ እንተጸንሐ ምሳይ ጽቡቕ፣ እንተኸደ ድማ ይኺድ በል። ሓምሳ ሓምሳ ኮይንካ ምስ ትጉዓዝ ስዒቦም ብዝመጹ ነገራት ናይ ምጉዳእ ተኽእሎኻ ኣዝዩ ክንኪ እዩ። ከምዚ ስለ ዝበልካ ግና ነቲ ሰብ ኣይተፍቅሮን ኣይትግደሰሉን ማለት ኣይኮነን። እንታይ ደኣ መጉዳእቲ ኢኻ ቅድሚ ዝኣገረ ትከላኸል ዘለኻ። ስለዚ ስኽፍ ኣይበልካ። እቲ ምንታይሲ ዝኾነ ወዲ ሰብ መጀመርታ ንነብሱ ስለ ዝነብር፣ ማለት ንስኻ ምስ ትህሉ ኣብዚ ዓለም ብክልተ እግርኻ ደልዲልካ ምስ ትረግጽ እዩ ንካልእ ሰብ ክትከውን ትኽእል። ነብስኻ ከየፍቀርካ ንካልእ የፍቅር ምስ ትብል ካብ ነብስኻ ሓሊፍካ ነቲ ዝፈጠረካ ኣምላኽ እውን ትሕሶን ተታልሎ ኣለኻ ማለት እዩ። ስለዚ ብዛዕባ ካልኦት ምግዳስ ኣብ ቦትኡ ከሎ መጀመርታ ነብስኻ ከም ንጉስ ተኸናከና እሞ ውጽኢቱ ዝሓይሽን ብመጠኑ እንተኾነ ዝተረጋግዐ ህይወት ክትነብርን ካብ ነብስኻ ሓሊፍካ ሽዑ ንካልኦት ትኸውን ጥራሕ ዘይኮነስ ከይተረዳእካ ጥበብ ዓለም ትመሃር ስለ ዘለኻ ንዝመጽእ ነገር ዘበለ ኣብ ክንዲ ተጨኒካ ተዛኒኻ ኢኻ መንገዲ ሃሰው ትብለሉ። ኤደን እንተኾነት ናብ ሳሚ ካብ ምድዋል ኣይረፈትን። ግና ደጋጊማ መስመር ተታሒዛ ክትብል ብጭንቀት ተወጢራ ናብ ትኸዶ ጠፊእዋ ተቀባብሕ ነበረት። መወዳእትኡን ኣብ ገዛ ኬድካ ምጽባይ ሓይሽ ስለ ዝበለት ተረቢሻ ኮላ ቴሌፎን ድምጺ ምስ ገበረ ብታሕዋኽ ትቕብል ኣቢላ፣ "ሄሎ ሳሚ ሓወይ፣ እንታይ ደኣ?" ምስ በለት፣ "ኣቲ ኤዱ፣ ሊዱ እንደ ደኣ ነብሳ ክተጥፍእ ብምሕሳብ በረኪና ሰትያ ቀዳማይ ረድኤት ይግበረላ ኣሎ፣ ደሓን ትኹን ጥራሕ በልያ" ምስ በላ፣ ንሳ እውን ብስንባደ ዝኣክል ቴሌፎና ካብ ላዕሊ ንታሕቲ ፈንያ ናብ መሬት ዝርግሕ ክትብል ግዜ ኣጥፍአትን ልባ ምሽት ኢሉ። ቴሌፎን ዘይተዓጸወት ክንሳ መልሲ ክረክብ ስለ ዘይከኣለ ደጋጊሙ ኤደን እንተበለ፣ ኤደንሲ ሃለዋታ ኣጥፊኣ መን ክሰምዑ? "እንታይ መዓት እዩ እዚኣኸ ሕጂ እንታይ ኮይና?" እንዳበለ ናብ ወዲ ገዚኡ ምስ ደወለ፣ ቀሪበ ዳርጋ ገዛ በጺሐ ስለ ዝበሎ ደሃያ ክገብር ነጊሩ ቴሌፎኑ ዓጸወ። ወዲ ገዝኦም ስጉምቱ ኣቀላጢፉ ማዕጾ ከፊቱ ገዛ ምስ ኣተወ፣ እታ ምጭውቲ ጓል ኤደን ተዘርጊሓ ምስ ረኣየ፣ ዘሊሉ ናብኣ ብምብጻሕ ሓቒፉ ናብ ሳሎን ወሲዱ ማይ ምስ ገጨባ፣ ክትበራበር ኣይደንጎየትን። ኣበይ ዘለኹ እንታይ ኢላ ሓንሳብ እውን ደንበርበር በለት እሞ ነገራ ስለ ዝተረድኣ እውይ ሊድያ ሊዱ ብሰንከይ ሞይታ እንዳበለት ምስ የእገርገረት ህድእ እሞ በሊ ኤዱ ሊድያ እንታይ ኮይና እንዳበለ ናብ ሳሚ ደዊሉ ነብሳ ስሒታ ከም ዝጸንሐቶ ምስ ሓበሮ እንታይ መዓት እንዳበለ ሳሚ ልቡ ናብ ክልተ ተመቒላ ከላ እቲ ክሪኣ ዝጸንሐ ሓኪም ደሓን እያ ተሪፋ ኣላ ግና ውሽጣ ተሓስዩ ስለ ዘሎ ንዝለዓለ ሕክምና ናብ ዕብይ ዝበለ ሆስፒታል ውሰዳ ዝብል መልእኽቲ ኣመሓላሊፉ ገዲፍዎ ከደ። ሊድያ ኣብ ሕክምና 4 መዓልቲ ክትሕዝ ኢኺ ስለ ዝተባህለት ኣብቲ ዓብዪ ሆስፒታል ክትጸንሕ ተገደደት። እንትርፎ ዓይና ውርሕርሕ ምባል እውን ክትዛረብ ኣይተሰምዐትን። ኩለንተና ተስፋ ዝቆረጸ እዩ ዝመስል። ነብሳ ኣብ ሻወር ፈሪሱ ጠቕላላ ተበላሽያ። ኣተኪሩ ምስ ጠመታ ብጣዕሚ ኣደንገጸቶ ካብ ድበልዐቶ። ክሕግዛ ዘይምኽኣሉ ንነብሱ ደጋጊሙ ረገመ። ልቡ ንዓ እዚ ኩሉ እንዳፍቀረቶ ኣቐዲማ ዘይምፍቃራ ተቖጥዐ። ብሰንኩ ኣብ ከምዚ ደረጃ ምብጻሕ ነብሱ ደጋጊሙ ነቐፈ። ግና ዋላ እውን ከምኡ ይኹን ደኣ እምበር ሕጂ እውን እንተኾነ ነቲ ንጹሕ ልባ ፍቕራ ክቕበሎ ኣይኮነን። እቲ ምንታይሲ ንሓዋሩ ዝተቋጸረቶ ኤደን ስለ ዘላ። ኤደን ብንብዓት ዝኣክል ክትድቅስ ኣይከኣለትን። ኣነ ናብ ከምዚ ዳሪገያ እንዳበለት ብጣዕሚ ሓዚና ተጨኒቓ ብኮፍ ሓዲራ። ኣቲ ሊዱ ሓፍተይ እንታይ ክትረኽቢ ጓለይ? ቀሲነ ፍቕረይ ከየጠዓም ድዩ እዚ ኩሉ? ዓይን ዓይና እንዳጠመተት ምስ ተዛረበት ሊዳ ካብ ብሕቋኣ ደቂሳ ላዕሊ ላዕሊ እንዳጠመተት ንብዓት ጸረር ምባል ብጭቕ ክትብል ኣይተሰምዐትን። ዝተሓላለኸ ፍቕሪ ኣብ መንጎኦም ኣትዩ ሁከት ፈጠረሎም። ናተይ ዕድልሲ እንዳበለት ከላ ብውሽጣ ኤስሮም ደወለላ። መጀመርታ ርእይ ኣቢላ ኣጽያቶ እኳ እንተነበረት ብዛዕባ እቶም ዝዓመጽኩ ዝብል መልእኽቲ ምስ ሰደደላ ግና ዘይምሕረኒ እዚ ኸ መን እዩ ነጊርዎ እንዳበለት ከይፈተወት ደወለት። ስምዕኒ እንዶ ኤዱ፣ እንታይ ኢኺ ግና ገጽ ትኸልእኒ ዘለኺ? ኣነ እኮ ኣብ ልዕለኺ ብርቱዕ ፍቕሪ ዘለኒ፣ መርዓ ናቱ ኸኣ ክሳብ ናባይ ትመጽእ በዓል ይጽበየኪ ኣለኹ ምስ በላ፣ ስእልካ እንዶ ዘረባ ገዲፍካ እንታይ ኢኻ ተዓሚጽኪ ዶ ገለመለ ትብል ዘለኻ ምስ በለቶ፣ ኢሂ ክትክሕዲ ምሽ ተኣኪቦም ተጻዊቶምልኪ ምስ በላ ቁስላ ስለ ዝሓኾ፣ ኣታ ሰብ ዘይትገድፈኒ፣ ኣነ ንስኻን ዋላ ሓደ ዘራኽብ ነገር የብልናን ምሽ ኢለካ፣ በጃኻ እባ ግደፈኒ ምስ በለቶ፣ ክገድፈካ ኣይኮንኩን ዝቐርበካ ዘለኹ። ሚልዮን ግዜ ንመጀመርታ ብህይወተይ ዘፍቀርክዋ ሰብ ንስኺ ምዃንኪ ነጊረኪ ይመስለኒ። ኣላ ንስኻ በል ከም ጡብ ኣዴኻ ቅበጸኒ። ሳሚ ናበይ ምስ ከደ ኢኸ ናብ ሓደ ረሳሕ ስዲ ዝመጻኹ ምስ በለቶ፣ ህርቃኑ ክቆጻጸር ስለ ዘይከኣለ፣ ምሽ ሳማኻ ከም ተዓመጽኪ ይፈልጥ ድዩ ዋላስ ጉድኪ ሓቢእኺ ትቐርብዮ ዘለኺ? ምዃን ደዊለ ዘየረጋግጽ ምስ በላ፣ ከምዛ ኣብኣ ክትብል ዘይጸንሐት ብፍርሃትን ስንባደን ክትለማለም ጀመረት። እንተኾነ ባዕላ ክትነግሮ እምበር ካብ ሰብ ሳሚ ክሰምዕ ድሌት ኣይኮነን። ካይትነግሮ ድማ ትብዓት በይኑ ይምጻእ። ምናልባት ከይርሕቃ ፍርሓት ኣለዋ። ከምዚ ኮነ ኢላ ምንጋር ኣዕብዩ ንዓኣ። እማ በሊ ንሰማማዕ ዶ በላ። እንታይ ኢና ንሰማማዕ? እንታይ ዶ? ጽቡቕ። ኣብ ሰሙን ክልተ ግዜ ምሳይ ሻሂ እንተሰቲኺ ኣይነግሮን እየ ምስ በላ ፈትያ ድያ ከይፈተወት ተሰማምዐት። ሊድያ ካብ ሕክምና ምስ ወጸት ኣፋ ተኸፊቱ እዩ። ናይ ሳሚ ሓልዮት ግና መመሊሳ ከም ተፍቅሮ ገይርዎ። ነብሳ ክትቆጻጸር ፈተነት ግና ቤን እንታይ ከም ትገብር ሕርብት በላ። ሳማ ኣይትበል ሓካይም ጽቡቕ ገይሮም ስለ ዝተሰሓልዋ ዳግማይ ናብ ነብሰ ቅትለት ክትኣቱ ኣይኮነትን። በቲ ሓደ ድማ ከም ዘይሰልጣ ተረዲእዋ ጥራሕ ዘይኮነሲ ናይ ኤደን ለውሃትን ልባ ስለ ዝተንከፉ መስዋእቲ ክትከፍል ከም ዘላ ውሽጣ ክትኣምን ተቃልስ ዘላ። ሳሚ ሓወይ ኣሸጊረካ ኣይትሓዘለይ፣ ፈታይ ኣይኮንኩን እንታይ ክገብር ኢልካኒ ኢኻ ምስ በለቶ ዓይኑ ዓይኑ እንዳተዓዘበት ኣብ ገዝኦም ኮይኖም ዘዕሉ ዘለዉ። ሊዱ ለባም ሰብ ከም ዝኾንኪ ዝፈልጥ፣ በቃ ዝሓለፈ ሓሊፉ እዩ። ንኣይ ካብ ሓንጎልኪ ሰሪዝኪ ናብራ ህይወትኪ ግበሪ ምስ በላ ይፍትን ሳሚ ሓወይ ኣበይ ኸ ክንኣቱ ስለቲ ህይወተይ ዘድሓንካ ሕጂ እውን የመስግን በለት። ንሓዋሩ ትኸስሮ ከም ዘላ ስለ ዝተረድኣ ንብዓታ ጸረ እንዳበለት ነዚ ሪኡ ሓዘነ ግና ልዕሊ ዓቕሙ ስለ ዝኾነ ሶፍት ሂቡ ኣብ ግንባራ ስዒሙ ተፋንይዋ ኸደ። ኤስሮም ካልእ ሓድሽ መኪና ተኻርዩ ከም ጸሓይ ደሚቑ ከም ሉል ኣንጸባሪቑ ኣብ ኣፍ ደገ ኤደን ኮይኑ ደው ኢሉ ከም ትወጽእ ገበረ። በቲ ዝሰምዖ መሰረት ከይፈተወት እያ ብሓይሊ ሻሂ ክትሰቲ ዝተቋጸረት። ክላእ እንዳበለት ጸጉራ ከይተመሻሸጠት ምስ ሸበጣ ከምታ ዘለታ ውትፍ ምስ በለቱ ምስ ነብሱ እንዳወዳደረ እዚኣ ጽጋባ ቆልዓ ኮነ ኢላ ንዓይ ክተሕርቕ ደልያ ድያ? ደሓን እዚ ኸ ናይ መን ኮይኑ ብምባል ማዕጾ ከፊቱ እተዊ እንዳበላ ኩሉ ንሳሚ ክመጽእ ከሎ ስለ ዝረኣየ ብርሕቑ ኢዳ ብምሓዝ ናብ ነብሳ ጽግዕ ኢሉ የእትዩ ኣቢሉ እንዳሰሓቖ ሞተሩ ኣተሲኡ ተመርቀፈ። ኤደን ፈጺማ ኣይረኣቶን። ሳሚ ግና እንታይ ዝርኢ ዘለኹ እንዳበለ ፈዚዙ ደኣ ተረፈ። ኤዱ፣ ስቕ ኢልኪ እምበር ኣነ ንስኽን መካየድቲ መባልይቲ ምዃንና ዓለም ሙሉእ ምስ መስከረ ምስ በላ ሓንሳብ ንቕድሚት ሓንሳብ ናብኣ እንዳጠመተ ብዘይድሌታ ተገዲዳ ስለ ዝመጸት ዋላ ሓደ ቃል ክተውጽእ ኣይመረጸትን። እንታይ ደኣ ትም ኢልኪ? ክሓተኪ እንዶባ። ንሳሚ እንታይ ክርኢ ከሎ ማዕረ ክንድዚ ምስ በላ ነዛ ሕቶ ክንደይ ግዜ ዲኻ ትደግማ? ንሳሚ ዝገልጽ ቃላት የብለይን። ግብረ መልሲ ብምሃብ ትመረጸት። ሳሚ ምስ ተለዓለ ምዝራብ ጀሚርኪ ምሽ? ንሱ እሞ ይጽንሓልና። እንታይ ክትገብሪ ኢኺ ተዓሚጽኪ ምስ በላ ኣዝዩ ብናይ ጽልኢ መንፈስ እንዳጠመተት ፎካስ እንዴ ባዕለይ ወደይ ኣብ ኣወዳት ዝተኣከብሉ ዳርጋ ጥራሕ ነብሰይ ውጢም ውጢም ምስ ኣብዛሕኩም ኣብዚ መደቦም የእተዮም ከምኡ ድየ ክብለካ ትጽበ ዘለኻ? ብሰንኩም ኣት ከም ዝወረዳ ኣበይ እሞ ኢልዎ። እንታይ ደኣ እሞ ቆጠ ቆጠ ትብሊ? ኣነ እኮ ስለ ዝፈተውኪ ክንደይ ነገር ዝገብረልኪ ዘለኹ። ኣጆኺ ንሳሚ ኸኣ ኣይነግሮን እየ። ደሓር ድማ ዝኾንኩ ኹኒ ብዘየገድስ ምስናይ ኩልንትናኺ ኣኽቢረ ከንብረኪ ድሉየ ጥራሕ ንስኺ ንሕቶይ ተቐበልዮ ምስ በላ ሳሚ ሓወይ በጃኻ ካልእ ዘይኣኽለኒ ግደፈኒ እባ ቀሲነ ህይወተይ ምእንታን ክመርሕ። ስለቲ ዘፍቀርካኒ ብልበይ ዘመስግን ግና ዝፈትዎ ሰብ ከም ዘለኒ ትፈልጥ እንዲኻ። ኣብ ምንታይ እየ ክቅርቀር? ንስኻ ሕጂ ንኻልእ ተመርዖ እንተ ዝብልካ ሓራይ ምስ በልካ ዶ? ኣይመስለንን። ልቢ ብሓደ ሰዓት ንክልተ ክተፍቅር ኣይትኽእልን እያ። በጃኻ ስለ ፍቕሪ ክትብል ካብ መንገዲ ተኣለ። ኣይትረኣየኒ በቃ ናብ ካልእኻ ኣብል በለቶ ምስናይ ሕርቃና ክትለማለም ከም ዘለዋ ስለ ዝተረድኣ ህድኣት ብዝኣሰሎ ድምጺ። ኤዱ ኣግሂደ ዶ ክነግረኪ? ሰማይን ምድርን ይላገብ ናተይ ከይገበርኩ ቀሲነ ኣይክሓድርን እየ። ስለዚ በቲ ስምምዕና መሰረት ሻሂ ክንሰቲ ኢና። ደሓር ከኣ ንስኺ ሓራይ ምስ ትብልኒ ፕሮሰሰይ ተወዲኡ እንድዩ ትኬት ቆሪጸ ምኻድ ጥራሕ ተሪፉኒ። ስለዚ ሕቶይ ተቐበልዮ እሞ ብድሕሪኡ ዝግበር ክንገብር ምስ በላ ንዕለቱ ብሓጎስ ተሰራሰረት። ክምስምስ ኣብዝሐት። ነዚ ምስ ረኣየ ማዕረ ክንድኡ ዲኺ ካብ ቀደም ቅድመ ክስወር ተሓንጢኽ ዘለኺ ኣላ የዱ። ሓራይ ከይበልክን ግና ፈጺመ ካብዚ ዓዲ ኣይክወጽን እየ ምስ በላ፣ ስድራ ገለ ቁሩብ ኣየደንግጹኻን ድዮም? እዚ ኩሉ ኣሽሓት ከፊሎም ካብ ሓደም ክልተ ሰለስተ ግዜ ድዮም ገለ ፈቲኖምካ ምሽ? ቁሩብ ኣይስቆረካን ድዩ? ኣነ ዝገርመኒ ከም ቆጽሊ ሸምጢጦም ድዮም ዘምጽዎ መሲልካ? ክንደይ ከኣላ መሳክን ነዚ ዕድል ስኢና ተማርር ምስ በለቶ፣ እስከ ግደፍና ንስኺ ኸኣ። መዓድኒ ዶ ኢለኪ ጥራሕ ዝብለኪ ዘለኹ ስምዒ ምስ በላ፣ ኣንታ ክሳብ ዝኸደለይ ሓራይ ዶ ክብሎ እንዳበለት ምስ ነብሳ ምጉት ሓዘት። ሳሚ ብዝረኣየ ነገር እንተሓረቕካ ግና ልዕሊ ኩሉ እምነት ወሳኒ ስለ ዝበለ ናይ ውሽጡ ኣብ ውሽጡ ገይሩ ክሳብ ትምለሶ ክጽበያ ጀመረ። ግና ከም ትጽቢቱ ቀልጢፋ ክትመጽእ ኣይተረኣየትን። ደጋጊሙ ብሻቕሎት ሰዓት ሞባይል ተዓዘበ። የግዳስ እንትርፎ ደቓይቕ ክትጽብጽብ እምበር ነታ ዝጽበያ ዘሎ ኣፍቃሪቱስ ጎሲሳ ከተምጽኣሉ ኣይተረኣየትን። ኣብ ውሽጢ ገዛ ኮይኑ ክዕለብጥ ድሕሪ ምጽናሕ ዓቕሉ ምስ ጸበቦ ካንሸሎ ከፊቱ ክወጽእን ኤስሮም ብናሕሪ መጺኡ ኣብ ኣፍ ደጊኡ ክግተር ሓደ ስለ ዝኾነ ተቐላጢፉ ንውሽጢ ተመልሰ። ከም ብሓድሽ ግና ነቲ ማዕጾ ንእሽተይ ፈቓቕ ኣቢሉ ክዕዘብ ጀመረ። ኤደን ማዕጾ መኪና ከፊታ ክትወርድ ክትብል ክትስዕሞ ስለ ዝደለየ ኤስሮም ወጠጥ ዝዓይነቱ ምስ በላ፣ ሳሚ ከይድካ እኳ ጠሓሮ እንተመጽኦ፣ ኤደን ግና ገጸ ከይሓበቶ ናብኡ ገጻ ክትመጽእ ምስ ረኣየ፣ ተቐላጢፉ ብጉያ ናብ ውሽጢ ገዛ ኣትዩ ከምዛ ክጽበያ ዝጸንሐ ንኸምስል ሞባይል ኣብ ምትንኻፍ ኣተወ። ኣብ ሳሎን ኮፍ ኢሉ ምስ ረኣየቶ፣ ሳሚ ሓወይ ናተይኸ እንዳበለት ነቲ ክስዕማ እንዳደለየ ከሎ ሸለል ዝጋበዘቶ፣ ነዚ ግና ስዒማቶ ኮፍ በለት። ከምኡ እዩ። ብፍላይ ገሊኦም ኣወዳት እንተሰለጥና ምባል ሓንቲ ጓል ይፈትዉ እሞ ጽቡቕ ምቅርራብ ምስኣ ይገብር ንበል ግና ንሳ ዘይትግደሰሉ። ሽዑ ብተስፋ ካብ ሎሚ ጽባሕ ይሰልጠኒ እንዳበለ ከሎ ወዮ ጓል ልባ ናብ ካልእ ይሽሕት እሞ ሽዑ ኣትን እባ እንተበልካ መን ክሰምዓካ? ብቀደሙ ልባ ምሳኻ ኣይነበረን መሊሱን ኮብሊሉ እዩ። ሽዑ ናባኻ ትመጽእ ክተጸናንዓ ምኽሪ ክትህባ ወይ ከም ቀራብያ መጠን ገለ ምስ ትደሊ ጥራሕ እዩ። ቆጸራ ኣለኒ ክትብለካ ጸኒሓ እቲ ዘፍቀረቶ ወዲ ምስ ዝድውለላ ግና ኣፍ ኣርክቡ ጠብ ትብል። ንስኻ በዚ ክተሐጉሳ ተኻ ክትብል ንሱ ዋላ ሓደ ዘይገበረላ ክንሱ ናብኡ ዘኽዘኽ ትብል። ንጹር ፍልልይ ምሳኻ ዘላን ዘየላን ጓል እዩ። ኣብ ከምዚ ሰዓት ግዜኻ ብኸንቱ ካብ ተባኽን ጻዕዳ ይጽናሕኺ ምባል መሪቕካ ምፍናው እዩ። እንተዘይኮይኑ ከምኡ እንዳበልካ ንሳ ህይወታ ክትመርሕ ንስኻ ሰለይ ክተብላ ምሽ እዚ ተራ ሓደ ዓመት 10 ዓመታት እውን ብዘይ ፍረ ክትገብር ትኽእል ኢኻ። ግና ንፍቕሪ ዝኽፈል መስዋእቲ እንዳበልካ ንነብስኻ ከይትዕሽዋ። እዚ ምስ ዕሽነት ከቁጽረካ እንተዘይኮይኑ መርኣያ ፍቕሪ ኣይኮነን። ዝኾነካን ዘይኮነካን ማሚኻ ብኣግኡ መስመርካ ምስ ትሕዝ ነታ ዝተመነኻያ ካልእ ኣብዚ ትረፊ ተብላ ጓል ክትጸንሓካ ስለ ትኽእልን ስለ ዝኾነት ሳሚ ዋላ ሓደ ዘረባ ኣይምለቐን። ኣበይኸ ጸኒሕኪ ገለመለ ክብል ኣይተሰምዐን። ሳሚ ሓወይ ኣበይ ደኣ ጸኒሕኪ ኣይትሓተንን ዲኻ? ስቕታ ምስ በዝሓ ባዕላ ጠዋወቐቶ። ኣብ ዝጸናሕኪ ጽንሒ እንቋዕ ጥራሕ ብደሓን ተመለስኪ ምስ በላ፣ ፍቕሪ ምሽ ግሉጽነት እዩ የድልዮ ትብል ኔርካ። እሞ ምስ ኤስሮም እየ ጸኒሐ ግና ብኻልእ ከይትሓስቦ ብኣገዳሲ ነገር ስለ ዝደለኒ ምስ በለቶ፣ ኤዱ ምስ ኤስሮም ክትከዲ ክትመጺ ርእየኪ። ሽዑ ቁሩብ ሓሪቐ እኳ እንተነበርኩ፣ ሕስብ ከብሎ ከለኹ ግና ይጋገ ከም ዘለኹ ተረዲኡኒ። ማለት ምስ ዝደለኽዮ ሰብ ክትከዲ መሰል ኣለኺ። ኣበይ ኣቲኺ ወጺኺ ኢለ ክቆጻጸረኪ ዓቕሚ ይኹን ሓይሊ የብለይን። ንሓደ ሰብ ስለ ዝተቆጻጸርካዮ ጥራሕ ካብቲ ዝሓሰቦ ነገር ከተርፍ እዩ ማለት የዋህነት ጥራሕ እዩ። እቲ ዝዓበየ ናይዚ ፍታሕ ብእምነት ምጉዓዝ እዩ። ክሳብ ዝፈልጠኪ ድማ ኣብ ልዕለይ ዝኾነ በደል ትፍጽሚ ኢለ ኣይሓስብን እየ። ካብ ኮነ ነጻ ኮንኪ ክትንቀሳቐሲ ዝደሊ። ናተይን ናትክን ነገር ዘብቅዕ ኣብዚ ክትግንዘብዮ ዘለኪ ብዓይነይ ዝተጨበጠ ነገር ምስ ዝረኽበልኪ ወይ ዝርእየልኪ ጥራሕ እዩ። ክሳብ ሽዑ ግና ቀልበይ ብድፉኑ ኣብ እምነተይ ተተርኢሰ ሰለይ ክብል እየ። ስለዚ ኤዱ ሓፍተይ ምስ ደለኺዮ ሰብ ክትከዲ ትኽእሊ ኢኺ። የግዳስ ኣብ ልዕለኺ ዘለኒ ፍቕሪ ኣብ ግምት እንዳኣተኺ ህይወተይ ብዘይ ብኣኺ ከንቱ እያ። ንዓኺ ምክሳር ክሓስቦ ከማን ኣይደልን እየ። ኣነ ንዓኺ ንስኺ ንዓይ ኢልና ዝተፈጠርና ሰባት ኢና። ኤዱ ሽኮር ካብ ኮነ ኣነ ፈጺመ ንኸይጎድኣኪ ቃል ይኣቱ፣ ንስኺ እውን ተስፋ ይገብር ከይትብድልኒ ምስ በላ ስቕ ኢላ ክትሰምዖ ድሕሪ ምጽናሕ፣ ሳሚ ሓወይ ካባኻ ብዙሕ ነገር ተማሂረ እየ። ኣነ እውን ህይወተይ ብዘይ ብኣኻ ክስእላ ከለኹ ከመይ ከም ዝፈርሕ ባዕለይ ዝፈልጦ። ኣነ ንዓኻ ዘጽልእ ሓይሊ ይኹን ህልና ከማን የብለይን። ካባኻ ክፈልየኒ ዝኽእል ኣብዛ ምድሪ ዝኾነ ሓይሊ እውን የለን። ነዚ ፕሮሰስ ኣቋርጽዮ እንተ ኢልካኒ እውን ክገድፎ ድልውቲ እየ። ብቀደሙስ ዘይፈልጦም ሰባት እዮም ዝገብሩለይ ዘለዉ፣ ዘይደሓን ስለ ዝበልካኒ እምበር ብልቢ ዝፈትወካ እንዳበለት ግንባሩ ሰዓመቶ። ከምዚ ገይሩ እውን እሞ ኸኣ ምስ ኤስሮም ርእይዋ ክንሱ ኣብ ልዕሊኣ ሙሉእ እምነት ምሕዳሩ መሊሳ ከም ትፈትዎን ቅሳነት ከም ትረክብ ገበራ። ሊድያ ናብ ኤደን ደዊላ ግድን ደልየኪ ኣለኹ ስለ ዝበለታ፣ ናብታ ዝቖጸረታ ቦታ ብታክሲ ገይራ ደበኽ ምስ በለት፣ መልክዓን ቁመናኣን መሊሱ ተበላሽዩ ምስ ረኣየት ብጣዕሚ ደንገጸት፣ ሓዘነት። ኣቲ ሊዱ ሓፍተይ፣ እምበርከ ንስኺ ኸ ተበላሺኺ እምበር፣ ቁሩብ እባ ነብስኺ ኣይተዋድቒ ምስ በለታ፣ ኤዱ ሓፍተይ፣ ንሕና ደቂ ሰባት ከምኡ ኢና በጃኺ። ብገለ ንጭነቕ፣ ብገለ ኸኣ ስቕ ኢልና ንሕጎስ። ኤዱ፣ ኣብዚ ዓለም ነባሪ ዝበሃል ነገር ከም ዘየለ ኣብ ህይወተይ ካብ ዝተረዳእክዎ እቲ ቁጽሪ ሓደ ነገር እዩ። ብዝኾነ፣ ኤዱ ጽን ኢልኪ ስምዕኒ። ዋላ እኳ እቲ ፈለማ ነዛ ክርእየኪ ጸሊኤኪ እንተነበርኩ፣ ድሕሪኡ ግና ፈትየኪ። ኩለንትናኺ ምስ ተገንዘብኩ፣ ኣነ ካብ ዘይሰለጠኒ ንስኺ ንሳሚ ሓወይ ክትውንኒ እረ እንዳጠዓመንን ብሕጉስ መንፈስ ተቐቢለዮ። ንሳሚ ንስኺ ኣብ ቀረባ ግዜ ክትፈልጥዮ። ኣነን ንሱን ግና ነዊሕ ዓመታት ጽቡቕ ጌርና ኢና ንፋለጥ። ብጣዕሚ ጥዑይ፣ ፈቃር፣ ሓላይ ሰብ እዩ። ብሰንኪ ይኹን ማንም ክጎድኦ ኣይደልን እየ። ሓደራኺ ንሓንቲ መዓልቲ ትኹን ካይትቀይምዮ። ኣነ ድሕሪ ቁሩብ መዓልታት ናብ ሱዳን ክብገስ ወዲኤ ኣለኹ። ኣብዚ ኮይነ ብሰንኪ ሳሚ ዝተሳቐኽዎ ይኣኽለኒ። ዓዲ ቀይረ እንተሰለጢኑ ብሊብያ ገይረ ናብ ኤሮጳ ኣትየ ሓድሽ ህይወት ክምስርት ክፍትን እየ። ስለዚ ቻው ክብለክን ክላበወክን እየ ጸዊዐኪ፣ ግና ሓደራኺ ንሳሚ ብጌጋ ይኹን ከይትብድልዮ ምስ በለታ፣ ኤደን ትዛረቦ ጠፊእዋ ቀባሕባሕ ክትብል ጸኒሓ ከይተረድኣ ንብዓታ ምስ ፈርሸሐቶ፣ ሊድያ እውን ክትሕግዛ ግድድ ኢላ ተተሓሒዘን ጫጭዳዕ በላ። ኣሕዋቱ ንኤስሮም ደዊሎም ትኬት ንድሕሪ ክልተ ሰሙን ቆሪጽናልካ ኣለና፣ ሕጂ እንተዘይወጺእካ ካብታ ሃገር ምሳና ወዲእካ ኣለኻ ኢሎም ብትርር ዝበለ ቃላት ምስ ተዛረብዎ፣ ሕጅስ ኣምሪሮም ግዲ ስለ ዝበለ ዘረባ ምስኦም ከየብዝሐ ናብ ኤደን ዝደወለ። ኤደን ሕራይ እንተ ኢላቶ ክብገስ እሞ ጉዳዩን ይሰልጥ ስለ ዘሎ ኣብኡ ከይዱ ክጽበ ኖእ ምስ ትብሎ ግና ክተርፍ ማለት እዩ። ኤደን እውን ሓሲባ ኣውሪዳ ካብ ጉዳይ ንሳሚ ነጊሩ ነገራት ፋሕ ዘብሎ ዘይንክልተ ሰሙን ሕራይ ዘይብሎ ስለ ዝበለት፣ ድሕሪ ክንደይ ምሕሳብ ነብሳ ኣኺባ ንፍቕርኻ ተቐቢለ ኣለኹ ክትብል መለሰትሉ። ዝተሓጎሶ ታሕጓስ መወዳድርቲ ኣይረከቦን፣ ግና ሓደ ሕቶ ኣብ ኣእምሮኡ ተለዓለ። ናይ ብሓቃ ከም ዝኾነ ብምንታይ ክፈልጥ ይኽእል ክብል ጸኒሑ፣ ሓደ ሓሳብ ንዕለቱ ክመጾ ግዜ ኣይወሰደን። ምሳይ ደቅሲ ክብላ ሕራይ እንተ ኢላትኒ፣ ናይ ብልባ'ያ፣ ሕራይ ምስ ዘይትብለኒ ግና ምእንቲ ክኸደላ ደለያ ብምባል ክዳውንቱ ቀይሩ መኺኑ ኣልዒሉ ናብኣ ክነፍር ጀመረ። ሳሚ ናብ ሊድያ ደጋጊሙ እንተደወለ እኳ ክሰርሓሉ ኣይከኣለን። እንታይ ውሒጥዋ ደኣ እዛ ጓል እንዳበለ ናብ መሓዛኣ ምስ ደወለ ናታ እውን ምስራሕ ኣበዮም። ገለ ኮይና ኣላ ማለት እዩ እንዳበለ ናብ ገዝኣ ምስ ከደ ካብዚ ወፂኣ ዝብል መልሲ ካብ ጎረቤት ረኸበ። ንሳ ትርከበሉ ኣብ ዝበለ ቦታ እውን ሃሰስ ክብል ውዒሉ ብድኻም ተሰኒፉ ንገዛ ምስ ተመልሰ ይሄ ደኣ ዝብል ሕቶ ኤደን እዩ ተቐቢልዎም። ዘውዓሎ ምስ ነገራ ሳሚ ሓወይ ወዮ ካይትነግርዮ ካብዚ ዓዲ ክሳብ ዝወፅእ ኢላ ሊዱ ኣምሒላ ቃል የእትያትን እምበር ኣብዚ ዓዲ ኣይክትረኽባን ኢኻ ናብ ሱዳን ከይዳ እያ። ኣብኡ ምስ ኣተኹ ክድውል ኢላ ይፅበያ ዘለኹ ምስ በለቶ እንታይ እሞ ክብል እዩ ካብ ክድንግፀላ ሓሊፉ ብሰንኪ ዓዲ ምቕያር ብጣዕሚ ተሰምዖ። ሰብሲ ንምንታይ እዩ ዘይከውን ዘፍቅር? ንምንታይ ክሳቐ ኢሉ ንዘይከውን ሰብ ዝጥምት? ንምንታይ ብሰንኪ ፍቕሪ ኣብ ዘይሓሰቦ ዝኣቱ? ኣሕ፣ ወይ ኣነ ሓፍተይ። ኣነ ኣብ ዘይመደባ እትያ። ካባይ ክትስወር ምባል እዩ ካብዚ ሓፂላ ከይዳ ዘላ። ሊዱ ሓፍተይ፣ ኣብ ዝረገፅክዮ ሰናይ ነገር ይፅናሕኺ። ካብ ጸሎት ምግባር ሓሊፈ ሕጂ ዋላ ሓደ ዝገብሮ ነገር የብለይን። ስለቲ ከይተሓለልኪ ገጽ ከልኢኪ ክንሰይ ዘፍቀርክኒ ብልቢ የመስግን። ባህግታትኪ ዘይምስማዐይ ተሓዘለ ጥራሕ ክብል ዝኽእል። ልበይ ኣመና ተሪሩ ዘበሳጨወኪ፣ ክንደይ ዕድላት ዘሕለፈልኪ፣ ሕጂ ከዓ ብር ኢልኪ ክትጠፍኢ ኣሕ እንዳበለ ከስተማስል ምስ ሰምዐት ኤደን፣ ሳሚ ሓወይ፣ ንስኻ ዝገበርካ የለን። ንነፍስኻ ኣይትሕሳ ኣይትጉዳእ። መስርሕ ናይ ህይወት ምዃኑ መቸም ኣነ ንዓኻ ከረድእ ኣይኮንኩን። በቃ ናይ ፍቅሪ ነገር ከምኡ ይመስለኒ። ረኣዮ እንዶ፣ ኤስሮም ንዓይ ክደሊ፣ ሊድያ ንኣነ ንዓኻ፣ ንስኻ ድማ ንዓይ። ግና ኣብ መወዳእታ እተን ሓቀኛ ልብታት እየን ዝጋጠማ እንሆ። ኣነ ንስኻን ድማ ከም ማይን ጸባን ተዋሒድና እምበር፣ ሊዶ ቅድመይ እንዳኻ ግዲ ትፈልጣ። ሽዑ ደኣ ፍቕሪ ዘይሕዘካ ነይሩ፣ ዘይናታ ስለ ዝኾንካ እምበር፣ ስለዚ ነብስኻ ኣይትውቀስ። ረሲዐዮ ዘይነገርኩኻ ድማ። ኤስሮም ካብዚ ዓዲ ክሳብ ዝወፅእ ንኽልተ ሰሙን ምስኡ ንይምሰል ፍቕሪ ክጅምር እየ ምስ በለቶ ብክፉእ ዓይኑ ኣፍጢጡ ጠመታ። ምስ ኤስሮም ከም ድሌቱ እንተኾይኑ ሰላም ክበሃሉ ከማን ኣይደልን። ምሽ ፍቕሪ ዶ ገለ ኸዓ ንምንታይ ንኻልእት ዘይከውን ክጅምሩ ዘይሕሰብ እዩ። እንታይ ደኣ ስቕ ኢልካ በለቶ። ስቕ ዘብል ዘረባ እንዲኻ ትዛረብ ዘለኺ ኣቲ ኤዱ? ሰላሕ ኢሉ ይኺድ እምበር እንታይ እዚ ኣበላልዓ ሻሂ እምባን እንድዩ? ክልተ ሰሙን ዶ ገለ መለ ምስ በላ ምስ ናይ ሕርቃኑ። ኣታ ሳሚ ሓወይ፣ ካብ ተሪፉ ኣብዚ ዘሸገረና ኣለማን ይብላ ዘይሰንዶ ምስ በለቱ። ኤዱ፣ ንስኺ ንኤስሮም ኣይትፈልጥን ኢኺ። ድሌቱ ከይረኸበ ፈጺሙ ደቂሱ ዝሓድር ሰብ ኣይኮነን። ምጅማር ዝተጀመርኪ ንደቅስ ተበልካ እንታይ ኢኻ ክትገብሪ? ምስ በላ፣ ኣታ ሳሚ ሓወይ፣ ብጥበብ ክሓልፎ እየ ደሓን። ኣቲ ጓል፣ የሕመኪ ድዩ? ባዕልኺ እንዳረኣኺ ሰምዓኽሲ ኣብ ነበልባል ሓዊ ክትኣትዊ? ንሱ ናይ ብልቡ ኣፍቂሩ ስለ ዘሎ ብገለ ጠባቢሩ ኣጥኒሱ ክኸይድ ይኽእል እዩ። ስለዚ ኣይከውንን እዩ። ደሓር ንዓይ ሽዑ እንታይ ክውሕጠኒ? ክሓስቦ ከለኹ ከማን ዕግርግር ይመጸኒ ኣሎ። ነዛ ዘረባ ካልኣይ መዓልቲ ከይትደግምለይ ሰበብ እንዳበለ ናብ መደቀሲኡ ኣምርሐ። ኤስሮም ፍቕሪ ሰሊጥኒ ኢሉ ገና ተሓጒሱ ከይወድቕ ከሎ፣ ካብ ድሕሪ ሕጂ በጃኻ ናባይ ገጽካ ከይትቀርብ ዝብል መልእኽቲ ናይ ኤደን ዝመጹ። ነዚ ምስ ሰምዐ ብሕርቃን ክቃጸል ግዜ ኣይወሰደን። ቃል ቃል ባል ባል እሳተ ጎመራ ሰርሐ። ኣነ ከማን ምስ ናይ ገለ ገልጠምጠማ ክጥርነፋ ዝተጸለለ ልበይ ከረክባ እንዳበልኩሲ፣ ንዓይ ንኤስሮም ፈጣሪኤን ረሲዐን ዝሰግዳለይ መጻወቲ ክትገብረኒ ደሓን ክሪኣ እንዴ ጉዳ ናብ ሳሚ ደዊለ እንዳበለ ናይ ቴሌፎኑ መዕጸዊ ድሕሪ ምኽፋት፣ ኣፍቃሪትካ እንታይ ጉድ ተሰኪማ ትዘውር ከም ዘላ ክትሰምዕ እንተደሊኻ ርኸበኒ ብምባል ኣብ እዝኑ መልሲ ከይተጸበ ዓጽዩ ናብ መውጽኢ ሕርቃኑ ዝኾነ ባር ደኣ ኣበለ። በቃ ዘሎ ኣልኮላዊ መስተ ሕውስውስ እንዳበለ ክግፍጦን ጀመረ። ምስኪናይ ጣውላ ድማ ኣይ ብኢዱ ብእግሩ ዝኣበሶ ዘይብሉ ደጋጊሙ እንዳሕረም ልቡ ኣጥፍኣሉ። ብህይወቱ ንመጀመርታ ግዜ ጓል ከምዚ ገይራ ትሰርሓሉ ዘላ። እንተርፎ ከም ዕምባባ ዝረኣየ እስለ ንህቢ ክኸቦ እንተዘይኮይኖም ናይ ምንጻግ ልምዲ የብሉን። ኤደን ልቡ ጽቡቕ ገይራ ብዘይ ቃል ዓለም ተቆጻጺራቶ እያ። ብኸምኡ ስምዒቱ ክቆጻጸር ዝተጸገመ። ስምዒቱ ክቆጻጸር ዘይክእል ሰብ ድማ እቲ ኣብ ዓለም ዝጠፈሸ ሰብ ዝኸውን ንሱ እዩ። ወዲ ሰብ ንስምዒቱ ክቆጻጸር ክኽእል ኣለዎ። መርኣያ ሓያልነቱ ነብስኻ ምስ ትመልኽ እዩ። ህልናኻ ዝወቕሰካ ነገር ካብ ምግባር ምስ ትቑጠብ እዩ። ኣብ ሓደ ቦታ 10 ሽጋራ ዝስሕቡ ሓደ ድማ ዘይስሕቱ ተኣኪቦም ይነብሩ ነበሩ። ሽጋራ ክስሕቡ ከለዉ ሓንቲ እንተተወሊዓ እንዳተቐባበሉ እዮም ኩሎም ዝስሕብዋ። እቲ ዘይስሕብ ድማ ተቐቢሉ ናብቲ ዝስሕብ የመሓላልፍ። ብከምዚ ብሓባር 6 ወርሒ ምስ ገበሩ ኩሎም ኣብ ርእሶም ሓንቲ ሕቶ ተለዓለት። ሓደ ክንፊ ዘለወን ኣዕዋፍ ብሓደ ይበራ እዮም ዝብሉ እሞ እንታይ ኮይኑ እዚ ደርፊ ኣዕሩኽቱ ዘይደግም እንዳበሉ ምስ ነብሶም ክበኣሱ ድሕሪ ምጽናሕ ነንሕዶም መሊሶም ትሕም ትሕም ተባሃሉ። መልሲ ስለ ዘይረኸብሉ ግዳ ንኡ ክውከሱ እዮም ተሰማሚዖም። ክንዲ ዝኾነ እውን ኣብ እሙር ኦራል ሽጋራ እንዳሰሓቡ ሓተትዎም። ጽቡቕ ኣለኹም። እዚ ኩሉ ምሳኹም ተቐሚጠ ክንሰይ ብጌጋ ክጥዕማ ርኢኹምኒ ኣይትፈልጡን ኢኹም። ከም ሰብ መጠን ክጽሎ ምስ ተገብኣ ነይሩ የግዳስ እቲ ቀንዲ ምስጢር እንታይ ይመስለኩም? ነብሰይን ድሌተይን ስለ ዝመልኽ ስለ ዝቆጻጸር እየ እምበር ሓንሳብ ሓንሳብ መኣስ ዊን ዘይብለኒ ነይሩ መሲልኩም? የግዳስ ንሓደ ግዜ ልምስ ዝጅምር ክስዕረኒ ስለ ዝኽእል ኣጉኡ ከሎ ነብሰይ ቀጺዐ ማለት ንድሌታተይ ስምዒተይ እግድ ኣቢለ ከም ዘይናተይ ክርኢ ዝወሰንኩ። ስለዚ ብዛዕባ ዝኾነ ነገር ክትጽሎ ምስ ዘይትደልዩ ነብስኹም ጥራሕ ተቆጻጸሩ ክብል እዩ ዘረብኡ ደምዲሙ። ሳሚ እንታይ ማለት ኤስሮም ኢሉ ደጋጊሙ እንተደወለ እኳ ክቅበል ኣይከኣለን። ግን ዝኾኑ ተጸሚሙ ሰዓት ፍዳሰ ስራሕ ክሳብ ዝኣክለሉ ድሕሪ ምጽናሕ ናብ ገዝኡ ብምኻድ ንኤደን ከተብርሓሉ ዝተወከሰ። ኣብ ገጽ ኤደን ናይ ስንባደ ምልክት ክረአ ግዜ ኣይወሰደን። ካብቲ ዝፈርሐቶ ኣይወጸትን። እዚ መዕገርገር ኤስሮም ገለ ኢልዎ ስለ ዝኾነ እምበር ኣሕ እንዳበለት ትምስ ኣብዝሐት። ስምዕኒ እንዶ ኤደን፣ ካባይ ዝተሓብአ ወይ ኣነ ዘይፈልጦ ነገር ኣሎ ድዩ? ምስ ኤስሮም ዝፈጸምኮ ወይ ዝተጋገኽዮ ነገር እንተሎ ሕጂ ንገርኒ ምስ በላ፣ ኣታ ሳሚ ሓወይ፣ ምስዚ ሰብ ዋላ ሓደ ዝገበርኮ ነገር የለን። ኣግሒዱ ከምዚ ዝበለካ ነገር ኣሎ ድዩ? ምሽ ከይትቀርብዮ ኢልካኒ፣ በቃ ኢደይን እግረይን ኣኪበ እንዴ ምስ በለቶ፣ ደሓን ንሱስ ጉድካ ክትሰምዕ እንተደሊኻ ክብለኒ። ኤዱ፣ ሕጂ እውን ደጊመ ክሓተኪ፣ ዝሓብኣኽሊ ነገር እንተሎ ብግልጺ ንገርኒ ምስ በላ፣ ኣታ ነጊረ ደሞ ክገላገል እንዳበለት ነግ ፈረግ በለት። የግዳስ እንተ ነጊረዮ ክርሕቐኒ ይኽእል እዩ ስለ ዝበለት፣ ሳሚ ሓወይ፣ ናይ ኤስሮም ነገር ትፈልጦ እንዲኻ? ከበኣሰና በጃኻ ረስዓዮ እንዶ ቀሲንና ፍቕርና ጥራሕ ነስተማቕር ምስ በለቶ፣ ካብ በልካ ሕራይ፣ ኣነ ኣሚነ ክንሰይ ዝሕስወኒ ሰብ ኣይፈቱን እየ፣ ነዚኣ ኣብ ልብኺ የሕድሪ እንዳበለ ናብቲ ዝቐረበቶ መኣዲ ደኣ ኣበለ። ኤስሮም ጭልጥ ኢሉ ኣምስዩ ኣክንዲ ናብ ገዝኡ ዝኸይድ ብስኽራን መንፈስ መኪና ኔኖጆ እንዳበለ ኣብ ኣፍ ደገ እንዳ ሳሚ በጺሑ ከኩሕሕ ጀመረ። ገሊኦም ደቂሶም፣ ገሊኦም ድማ ቲቪ ይርእዩ ስለ ዝጸንሑ እንታይ መጺኡና ኢሎም ከካብ ዝነበሮ ነጢሮም ኣፍ ካንሸሎ ክበጽሑ ኣይደንጉዩን። ኤደን፣ ኣታ ኣኹ ክፈትዮ እንዳበለ ደጋጊሙ ብናይ ስኽራን መንፈስ ማዕጾ እንዳደሰቐ ምስ ተዛረበ፣ ኩሎም መን ምዃኑስ ኣይሰሓትዎን። ኤደን ብስንባደ ዝኣክል ልባ ኣዱ በጺሑ ተመልሰ። እዚ ሰብ ዘይገድፈኒ እዩ። ኣነስ ኣብ ምንታይ ኢለ ወደይ ኣሕ እንዳበለት ገለ ከየምሉቕ ብደዋ ከተንቀጥቅጥ ጀመረት። እንቋዕ ከማን መጻኻ፣ ንሕቶይ መልሲ ክትኮነኒ ኢኻ እንዳበለ ሳሚ ማዕጾ ክፍት ምስ ኣበለ፣ ርኢኻ ኣለኻ ሳሚ፣ እዛ ኣፍቃሪት ትብላ ብዕስለ ኣወዳት ዓሚጻ ብጓላ ዘላ ከይመስለካ። ነዛ ኢኻ ኣፍቃሪተይ ኢልካ ሒዝካያ ትዘውር ዘለኻ። ዘረብኡ ከይወድአ ብስኽራን ተሰኒፉ ድፍእ ኢሉ ክወድቕ ክብል ኣብ ኢድ ሳሚ ዓለበ። ብኡ ኣቢሉ እውን ኣብ ሕልም ዝበለ ድቃስ ኣተወ። ሳሚ ዝሰምዖ ነገር ሓሶት ክኸውን እንዳተመነየ ንኤስሮም በቲ ዝሓዞ ንኤደን በቲ ናይ ካንሸሎ ልቺ ብርሃን ተሓጊዙ ከፍጥጠላ ጀመረ። ኤደን ብወገና ብስክፍታ ምስናይ ስንባዲኣ ድንድን ኢላ መሬት መሬት ክትዕዘብ ጀመረት። ደቂ ገዝኦም ብኣግርሞት ኣፎም ኣቢሶም ነበሩ። እቲ ኩነታት ንዕለቱ ገልጠምጠም ከምዛ ኢሉ ዘይጸንሐ መወዳእትኡስ ጸጥ ደኣ በለ። ሳሚ ብዝሰምዖ ነገር ተገሪሙ ክኣምን ድካል ተጸገመ። ኤስሮም ግና እቲ ክብሎ ዝደልዩ ምስናይ ስክራኑ ደርጊሁ ኣብ ኢዱ ከረው ኢሉ ደቂሱ ነበረ። እንታይ ኮንካ ኢኻ መስተ ዘይትሰቲ ተባሂሉ ሓደ ምስ ተሓተተ፣ ኣነ ምስ ሰተኹ ነብሰይ ክቆጻጸር ኣይክእልኒ፣ ዘሎ ዝተሓብአ ሚስጥረይ ኣብ ዘይምልከቶ ቦታ ክናሳሕ ይኽእል ኢለ ስለ ዝፈርሕ እንታይ ከም ዝኾንኩ መስተ ዝበሃል ኣይጥዕምን እዩ ክብል እዩ መሊሱ። ምስ ሰኸርካ እንታይ ከም ትብል ስለ ዘይትፈልጥ ካብ ነብስኻ ሓሊፍካ ንኻልኦት ክትጎድእ ስለ ትኽእል መስተ ኣይትስተ እኳ እንተዘይተባህለ ኣቕምኻ ምፍላጥ ግና ካብ ጽባሕ ንግሆ ርእስኻ ትደፍእን ኣብ ጸገም ትኣቱ ክትድሕን ትኽእል ኢኻ። ሳሚ ደጋጊሙ ንኤደን ጠመታ። ኤደን ግና ካብታ ዝተደፍአታ መሬት ትርእዮ ዘላ ቀንዕ ክትብል ኣይተረኣየትን። እዚታት ምስ ረኣየ እዚ ሰክራም ኤስሮም ሓቂ ይመስለኒ ተዛሪቡ ብምባል ዳርጋ ናብ ምእማን ገጹ ተቓረበ። የግዳስ 100 ካብ 100 ርግጸኛ ንምዃን ካብ ኣፋ ክሰምዕ ክኽእል ኣለዎ። እቲ ጸላም ኣብቲ ርእሲ ጸልማት ምዃኑ መሊሶም ኣብ ውሽጡ ሓሳባት እንዳጋማድሑ ኣኽበድዎ። ወዮ ኤስሮም ግና ድሌቱ ምስ ገበረ እንታይ ይግበር ይገበር ኣሎ ዝኣጡ ኣይኮነን። ኣብ ዓራት ኣሳፊሕ ምድቃስ ጥራሕ ተሪፍዎ እምበር ኣብ ካልእ ዓለም ኣትዩ ይሓልም ይህሉ። ዝተዛረብካ ምስ ተዛረብካ ነቲ ዝምልከቶ ኣካል የሕምም እምበር ንዓኻ ንሽኦስ ኣይንታይካን እዩ። የግዳስ ተመሊሱ መጺኡ ከም ዝሓሰካ ግና ፍሉጥ ነገር እዩ። ስለዚ ወዲ ሰብ ቅድሚ ዝኾነ ምባሉ ክልተ ግዜ ደጋጊሙ ክሓስበሉ ክኽእል ኣለዎ። ርእሲ ዝተዓደሉ ጸጉሪ ንኸብቁሎ ወይ ቆቢዕ ንኸቐምጠሉ ጥራሕ ኣይኮነን፣ እንታይ ደኣ ኣስፊሑ ከገናዝብ እምበር። ኣተሓሳስባ ናይ ወዲ ሰብ ክንዲ ሰፈር ክርቢት ክኸውን የብሉን። የማን ጸጋም ኮታስ ካብ ዙርያኻ ሓሊፍካ ኣርሕቕ ኣቢልካ ምጥማት ተመራጺ እዩ። ነዚ ክትገብር እንተኾንካ ግና ምስ ዘይልውጡኻ ሰባት ግዜኻ ብኸንቱ ኣይተባክን። ክልወጥ ክበሃል ከሎ ብኣወንታዊ ሸነኽ እዩ። ትማሊ ከምታ ዘለኻያ ኣብ ሎሚ በጺሕካ እውን ከምኣ እንተሃሊኻ ስለምንታይ ኢልካ ነብስኻ ሕተት እሞ ሓድሽ ነገር ንምርኣይ ንምርካብ ተንቀሳቐስ። ካባኻ ብፍልጠት ብዕድመ ምስ ዝበልጹ ሰባት ጽግዕ ክትብል ፈትን እሞ ዕድል እንተረኺብካ ድማ ምስ ህጻናት ወዓል። ካብቶም ህጻናት ሓቀኛ ትርጉም ናይ ምንባር ክትመሃር ኢኻ። ብኡ ኣቢልካ ድማ እቲ ተሪር ልብኻ ክነፍስ እዩ። ምስ ፈላጣት ምውዓልካ ነብስኻ ከም ትፍትሽ ክገብር እዩ። ሽዑ ክትመዛዘን ኢኻ። ካብ ዓበይቲ ድማ ተመክሮ ህይወት ምልስ ኢልካ እውን ነቶም ዝርምሱኻ ሸፋፊ ኢልካ ሕለፍ። ዝነበርካ ህይወት ዳግማይ ንከይትምልሶ ምስ ተለወጥካ ማለት መዘኻኸሪ ክኾነካ እዩ። ካብ ዝተረፈ ኣንብብ፣ ክረአ ዝግብኦ ቦታ ብጻሕ፣ ፍልጠት ዝኾነ ማለት ካብ ግዜ ናብ ግዜ ደልብ። እዚ ኩሉ ዘረባ ኣብ ምንታይ ንምጥቕላል እዩ? ምእንታን ኣስፊሕካ ንክትሓስብ እዩ። ኣስፊሑ ዝሓስብ ሰብ ድማ ሚዛናዊ ኣካይዳ ዝኸይድ። ከምዚ ምስ ትገብር ብምድሪ ክትከብርን ብሰማይ ድማ ክትምስገን ኢኻ። ካብ ኮነ ነጾም ቃላት ካብ ስምዒት ነጻ ዝኾኑ ምስ ዝኾኑ ሰብ ብሰቡ ድማ ሰብኣውነት ዝተዓድሎ ተፈታይ ክትኮን ኢኻ። እቲ ምንታይሲ መወዳእቱ ምስ ሰብ ስለ ትነብር ክትፍቶን ክትጽላእ ናትካ ኣቀራርባ ኣካይዳ ጠባይ ስለ ዝኾነ። ሳሚ ንኤስሮም ንደቂ ገዝኡ ኣብ ሳሎን ኣደቅሶ ብምባል ንኦም ኣረኪቡ ነታ ድንን ድንን ዘብዝሐት ኤደን ብኢዳ ጎቲቱ ካብ ካንሸሎ ኣወጺኡ ክዛረብ ጀመረ። ስምዒ ኤደን፣ እንታይ ክብል ጸኒሑ ኤስሮም ሓቂ ድዩ? ምስ ሓተተ ግዲ ኣብቲ መሬት መርፍእ ኣጥፋዕ ኮይና ድንን ድንን ካብቲ ዝተደፍአቶ ቀንዕ ክትብል ኣይተረኣየትን። ምዃን እዚ መርፍእ ዋጋ ዘይጠቅም ገንዘብ ብዓብዩ ክብረ ንጽህና እንድዩ ኣብ ዘይመሬት ዓዳ ብዘይትፈልጦም ሰባት ኣጥፊኣ። ኣቲ ንዓኺ እንዲ ምስ ሓይሊ ዝተሓወሶ ምስ ተዛረበ ቅድሚ ኣፋ ምክፋታ ንብዓታ እዩ ቀዲሙ። ግዲ ኣብ ውሽጢ ክሕውጻ ጸኒሑ ኣሻ ውሕጅ ፈጢሩስ ንምእጉርታ ባሓጊጉ ነቲ ትጥምቶ ዝነበረት መሬት እውን ለከሙ። ሒቕ ሒቕ ምባሉ ወሰኸትሉ። መጀመርታ ትነብዕ ዘላ ስለ ዘይመሰሎ ኣቲ ንዓኺ ኦኬ ክብላ ሓሲቡካ እንተነበረ ሒቕ ሒቕ ትብሎ ምስ ሰምዐ ግና ሓቂ ማለት እዩ ስለ ዝበለ ዝገብሮ ጠፍኦም። ከእብዳ ይብል እሞ መሊሱ ኸኣ እንታይ ዝሰምዕ ዘለኹ እንዳበለ ይምለስ። ክሓዘን ድዩ ዋላስ ባዕላ ትፈልጥ ክብል በቃ ስምዒቱ ሕውስውስ በሉ። ኣብ ኣንከሎ ድማ ናይ ኣዲኡ ዘረባ ኣብ ርእሱ ቅጅል በለ። ዝወደይ፣ ኣነ ንዓኻ ዝምነየልካ ማለት ድንግል ዝኾነት ጓል ክትምርዑ፣ ነዚ እንተ ጌርካ ኩሉ ግዜ ኣብ ዝሃለኹ ይሃሉ ቅሳነት እንዳተሰምዓኒ ክነብር እዩ። ኣዲኡ ከምኡ ምባላ ምኽንያት ኣለዋ። እቲ ምኽንያት ግና ምናልባት ድንግል ዝኾነት ምስ ትምርዖ ጥራሕ ዝነግረካ፣ ምስ ድንግልና ዘይጸንሐት ጓል ምስ ትምርዖ ክሓዝን እንተዘይኮንኩ ግና እቲ ሚስጥር ኣይክነግረካን እየ ዝበለቶ ኣብ እዝኑ ቃጭል ቃጭል እንዳበለ ኣሸገሮ። ንሱ በዚ ምስ ነብሱ ይበኣስ፣ ንሳ ድማ ምስ ንብዓታ ትቃለስ። ኤደን ንመወዳእትኡስ ካብ ላዕሊ ናብ ታሕቲ ረፋዕ በለት እሞ ንብዓታ ሃንደበት ደው ኣቢላ፣ ሳሚ ሓወይ፣ ኣነ ዝተመራሳሕኩ ሰብ ስለ ዝኾንኩ በቃ ስጎጎኒ፣ ካብ ህይወትካ ኣውጽኣኒ፣ ስለቲ ዘይሕባእ ነገር ሓቢኤ ብዘይቅንዕና ምቕራበይ ይቕሬታ ግበረለይ። ነገራት ካብ በጻሕካዮም ዓርከይ ኩን ኣይክብለካን እየ። ሰላሕ ኢለ ካብ ገዛኻ ህይወትካ ክወጽእ እየ። ቅድሚኡ ግና ይቕረ ግበረለይ ብምባል ተንፋሓ ከይዳ ኣብ እግሩ ዓለበት። ንሱ ግና ዝኾነ ዘረባ ከውጽእ ኣይተሰምዐን። ጠቕላላ ኣብ ጽቡቕ ስምዒት የለን። ናይ ምግንዛብ ዓቕሙን ባይታ ዘቢጡ እዩ። ቃል ከውጽእ እንተፈተነ ድማ ሓኒቑ ስለ ዝሓዞ ኣብ ውሽጡ ደኣ ተዓቢጡ ተቐብረ። ኤደን እግሩ ሒዛ፣ ሳሚ ሓወይ፣ ይቕሬታ ጥራሕ ካባኻ ዝደሊ። ብርግጽ ተዓሚጸ እንድየ፣ ክነግረካ እውን ምተገባኣኒ፣ ግና ከይትርሕቐኒ ስለ ዝፈራሕኩ ዘይነገርኩኻ። ብኻልእ ኣይኮንኩን፣ በጃኻ ይቕሬታ ጥራሕ ግበረለይ። ክትርሕቀኒ ኢኻ ኢለ ስለ ዝሓሰብኩ በጃኻ፣ በጃኻ ሳሚ ሓወይ። ደጋጊማ ይቕረ ለመነት። ይቕረ ክበሃለልኩም እንተኾይኑ ይቕረ በሉ ንዝብል ክቡር ቃል ዝረስዑ ዝመስል ሕጂ እውን ዋላ ሓደ ክብል ኣይተሰምዐን። መወዳእቱ ግና ኣብ ውሽጡ ዝሓሰቦ ባዕሉ ዝፈልጦ ፈንጺግዋ ደኣ ናብ ቅድሚኡ ብምኻድ፣ ወዮ ከም መዘናግዒ ጥራሕ ስሕት ኢሉ ዝኣተዎ ባር ሕጅስ ናይ ውሽጡ ስምዒት ከውጽኣሉ ዝደልዮ ዝመስል ኣትዩ ነዚ መስተ ኣድራጋ ኣድራጋ ክእስሓሉ ጀመረ። ግና እንታይ ይስምዖ ከም ዘሎ ይርድኦ የለን። ራሕቕለይ ክብላ ድዩ? ኣጆኺ፣ ጸገም የብሉን፣ ደሓን፣ ደቂ ሰባት ክሳብ ዝኾንና ከጋጥም ይኽእል እዩ፣ ዝፈልጦ የብሉን። ከም ሰብ መጠን እውን ናይ ሕርቃን ስምዒት ይረኣ የለን። ኤደን ገዲፍዋ ምስ ከደ ክትስዕቦ ሓሲባ እኳ እንተነበረት፣ ከም ዘይገብረላ ስለ ዝፈለጠት፣ ሰላሕ ኢላ ገዛ ብምእታው፣ ሞባይላን ሓደ ክልተ ሰለስተ ቅያር ክዳውንቲ ኣብቲ ሕንገጥ ቦርሳ ሒዛ ክትወጽእ ዝረኣዩ ደቂ ገዛኣ፣ ሰማይ ምድርን ይላገብ፣ በዚ ለይቲ ኣበይም ኣይትኸድን ኢኺ ኢሎም ክዓግትዋ ወጠጥ በሉ። የግዳስ፣ ኣነ ንዋላ ሓደ ዝጠቅም ሰብ ኣይኮንኩን፣ ግደፉኒ ብምባል ጨዲራ ከም ጽልልቲ ተቐይራ ብሓይላ ደኣ ወጸት። መሬት ጸልሚቱ እዋኑ ሓሊፉ ኣሎ። የግዳስ ኣብ ውሽጣ ዘሎ ጸልማት ስለ ዝተርኣያ ግዲ ኣይገበረትሉን። ክዳን ደሪባ የግዳስ ቁሩን እንተሃለወ ዕጥጥ ዝብላ ኣይኮነትን። እንታይ ትረግጽ ኣላ ከማን ይርድኣ የለን። የእምሮኣ ፈቐድኡ ተበታቲኑ እዩ። እቲ ክዕንብብ ዝጀመረ ፍቕራ ትኸስሮ ከም ዘላ ልባ እንዳተኽቶ ምስ ኣሸገራ ግና ንብዓት ከም ብሓድሽ ፈርሸሐቶ። እቲ ትሓልፈሉ ዝነበረት ጎደና ልቺ ስለ ዝጠፍአ ግብ ኢሉ እዩ። ሰለስተ ኣንጎሎ ምስ ተጠዋየት ደው በሊ ዝብል ናይ ሓደ መንእሰይ ድምጺ ብኣምሓርኛ ሰምዐት። ግና ክትሰምዕ ትብህግ እዝናን ልቦና የብላን። እንተስ ትስምዓዮ ኣይትስምዓዮ መንገዳ ደኣ ቀጸለት። የግዳስ ድሕሪ ካልኢታት ብስጋምባ ተላዒላ ምስ መሬት ተሰዓዓመት። ኣሻቡን ኣብ ፊት ግንባራ ደም ተሾሽ ተሾሽ ክብል ጀመረ። እንታ ዴኺ ኢኺ እንዳጸዋዕነ ክትኸዲ ብምባል በቲ ዝወደቐቶ እቲ ድልዱል ጎበዝ ብክንዲ ገለ ጫምኡ ክጭፍቕላ ክብል ወዲ ገዝኣ ክከታተላ ስለ ዝጸንሐ ብጉያ መጺኡ ደኣ ነዋ ኣበሎ። ኤደን ተስፋ ቆሪጻ ኮይና ግዲ ካብ ምንባር ሞት መሪጻ ዋላ ሓደ ናይ ምትሳእ ድዩ ናይ ምዝራብ ፈተነ ኣየካየደትን። ኤዱ፣ ኣቲ ደሓን ዲኺ እንዳበለ ካብቲ ተዘርጊሓቶ ዝነበረት ከልዕላ ክብል ግና በየን መጺኦም ከይተባህሉ ጀምዓ ናይቲ ጎበዝ ንክልቲኦም ረገጽግጽ እንዳበለዎም ከሎ መኪና ብቕድሚት መጺኣ ብርሃን ስለ ዝገበረት ብምሉኦም ተተሓሒዞም ሃደሙ። ሳላ እታ መኪና እምበር ዝምሕሮም ኣይመስሎን ነይሩ። ኤደን ሓፍተይ፣ ኣቲ ደሓን ዲኺ? ተሰባቢሩ ክንሱ ደሓር ክገብር ፈተነ። የግዳስ ዋላ ሓደ ድምጺ ክሰምዕ ኣይከኣለን። ንዒ በጃኺ ኤዱ፣ ካብዚ ዝኸፍእ ነገር ከይመጽእ እንዳበለ ተማዊቱ ነብሱ ኣኻኺቡ ዘለዎ ሓይሊ ተጠቂሙ ካብቲ ተመሳሲላቶ ዝጸንሐት መሬት ኣተስኣ። ንኣብ ጸጋማይ ጎኑ ኣጸጊኡ ካብ ጅብኡ ቴሌፎኑ ሃሰስ ኢሉ ድሕሪ ምውጻእ ናብ ሳሚ ደወለ። ሳሚ ግና ነዚ መስተ ጨሊጡ ጨላሊጡ ስለ ዝነበረ ዋላ እንተሰምዓ በየን ሓይሉ ምስ ተቐበላ ኣክንድኡ ኣብ መንጎ ክልተ ኣዋልድ ኮፍ ኢሉ ዘሎ። እንተስ ጸዊዕወን መጺአን እንተስ ባዕለን ከይደንኦ እንተዝሕተት ነይሩ ንጹር መልሲ ኣይምሃበን። እታ ሓንቲ ዳርጋ ጥራሕ ነብሳ እንተተባህለት ይቀልል። ብሬጅ ዝተደገፈ ክንዲ ገለ ኣጥባታ ኣብ ነብሲ ሳሚ ለጊበን ነበራ። እታ ካልኣይቲ እውን ስምዒት ወዲ ተባዕታይ ዘነቓቕሕ ክዳን ተኸዲና ኣብ ሰለፉ ኮፍ ኢላ በዚ መስተ ሒዛ ምስቲ ተወሊዑ ዝነበረ ደርፊ እንዳተንቀሳቐሰት ህስይ ምስይ ትብሎ ዘላ። ንሱ ግና እንታይ ይገብር ኣሎ የረድኦ የለን። ስቕ ኢሉ ጥራሕ እዩ ነዚ መስተ ዝሰሓሎ ዘሎ። ግዲ ንሳቶም ነዚ ኣስተብሂሎም ኮይኖም ከም ዋና ዘይብሉ ግራት ነቲ መላእ ኣካላቱ ካብ ላዕሊ ንታሕቲ ካብ ታሕቲ ንላዕሊ እንዳተመላለሳ ምሕራስ ተተሓዝኦም። እቲ ገዛ ኣዝዩ ድሙቕ ዘሎ፣ ዝስዕስዕ ይስዕስዕ፣ ዝጭድር ይጭድር። መቸም በቲ ሃሳስ ብርሃን ተኸዊሉ ሰብ ድላዩ ዝገብር ዘሎ። ዓለም እንታይ መክሰባ ጽባሕ ባዕሉ ይፈልጥ፣ ንተሓጎስ ንደሰት፣ ፍንጭራዕ ንበል ዝበሉ እዮም ዝመስሉ። ብሕጽር ዝበለ እቲ ገዛ ናብ ዕብዳን ገጹ ከይዱ እዩ። ድሌቱ ክገብር ዝደለየ ሰብ ዝኣግቶ የብሉን። እቲ ምንታይሲ ንከምኡ ኢለን ዝተዳለዋ ኣዋልድ ነቲ ገዛ መሊአን ስለ ዘለዋ። ክንዲ ዝኾነ ድማ ረሰንሰን ኢልዎ ዝተሃወኸ ሰብ ኣብቲ ላዕሊ መደቀሲ ከይዱ ስርሑ ሰሪሑ ዝምለስ፣ ምሳይ ትሕደር ዝበለ ከኣ ከም በጊዕ ጎሲሱ ይወጽእ ማለት እዩ። ቴሌፎኑ ደጋጊማ ድምጺ እንተገበረት እኳ መን ክግደሰላ፣ ክላእ እንታይ መዓት እዩ እንዳበለ ወዲ ገዝኡ ናብ ካልኦት ደቂ ገዝኡ ደዊሉ ብምጽዋዕ ዋላ እኳ ኤደን ኣይኣቱን እየ እንተበለት ብሓይሊ ኣእትዮም ግንባራ ሓጺቦም ኣሻሺጎም ኣብ መደቀሲ ኣእትዮም ኣጸውዋ። ሳሚ ደርገፍገፍ እንዳበለ ምስታ ክንዲ ገለ ጡባ ተተሓሒዙ ኣብቲ ከባቢ ዝነበረ መደቀሲ ዓራት ኣምርሐ። ናይ ዘለዎ ስለ ዝሰኸረ እንታይ ይግበር ኣሎ እንደይብሉን ዋላ ንሳ ማለት እዩ። ክልቲኦም ዓይኒ ሕሹ ዓይኒ ሓምቁ እዮም ኮይኖም ደርገፍገፍ ሰንከልከል እንዳበሉ ናብቲ ዝሓዞ ክፍሊ ብክንደይ ጋዶ ከፊቶም ብምእታው ተተሓሒዞም ኣብ ዓራት ዘፍ በሉ። ጓል ነቲ ዳርጋ ኣብ ነብሳ ዘየለ ክዳን ክተውጽእ ግዜ ኣየጥፍአትን። ማዕጾ ተዓጽዩ ዶ ኣይተዓጾ መን ሓሲቡ በቃ። ብሬጅን ኩስትሞን ተሪፋ ከም ገበል ተጠምጠመቶ። ዝመተሬሳ ግዲ ተቐይሩ ኮይኑ ዋላ ሓደ ግብረ መልሲ ኣየውጽአን። ንሳ ግና ስራሕ ካብ ምስራሕ ኣይተባኸረትን። ከንፈራ ናብ ከንፈሩ ሰዲዳ ምስናይ ድሙቕ ሊፕስቲክ ከም ስጋ ክትሓኝኾ ጀመረት። ቀስ እንዳበለት እውን ክዳውንቱ በብሓደ ምውጻእ ተተሓዘቶ። ንሳ ዋላ ደኣ ትስከር እምበር ስርሓ ክትርስዕ ኣይተራእየትን። በብሓደ ምስ ኣውጻትሉ ከምታ ዝተፈጠራ ኮነ። ንሳ እውን ነተን ተሪፈን ዝነበራ ንየማን ጸጋም ስቕ ኣቢላ መን ካብ መን ይሓምቕ ግዲ ጌራቶ ድሕሪ ካልኣይቲ ንኡ መሰለት። ነቲ ገጅፍ ሰብነታ እውን ኣብ ልዕሊኡ የዕሊባ ብርቱዕ ሙቐት ምስ ፈጠረትሉ ከም መጎጎ ቀስ ኢሉ ብምርሳን ኣሻቡ ነብሱ እሳት ኮነ። ንሳ ጥራሕ ተጻወቶ ዝነበረት ጸወታ ንሱ እውን ተጸበሩ። ኣብ መንጎ ክልተ ከናፍር ዓብዪ ፍሕፍሕ ተፈጥረ። ምስኪናይ ዓራት ኡይ ኣቱም በጃኹም እንዳበለ ከማርር ግዜ ኣይወሰደን። መቸም ወድን ጓልን ካብኡ ንነብሲ። ኤደን ኣብ ዓራት ኮይና በቃ ስቕ ኢላ ትበኪ ዝነበረት። ርግጽግጽ ኣቢሎማ ከለዉ ዋላ ሓደ ኣይተሰምዓን። እቲ ምንታይሲ ኣብ ውሽጣ ዘሎ ሻቕሎት ኣመና ስለ ዘየድዩ ተፍቅሮ ትጽለሎ ሰብ ትኸስሮ ምህላዋ ብጣዕሚ ጎዲእዋ እዩ። ሳሚ ንዓኣ ኩለንተናኡ ቀስ እንዳበለ ኣብ ውሽጢ ኣትዩ መላእ ሰብነታ ተቋፂሩ ኣብ ብርቱዕ ፍቕሪ እትይዎ እዩ። ምስ ተፍቅሮ ሰብ ድማ ምስ ፍቕርኻ ከለኻ ክትፈላለ ናይ ከቢድ ከቢድን መግለጺ ክብደቱ ክትረክብ የጸግም እዩ። ኣብቲ ዓራት ተጨቢጣ ደቂሳ ብዙሕ ተሰላስል ዘላ ትውጋሕ እሞ በቃ ሰላሕ ኢለ ካብዚ ገዛ ክወፅእ ኣለኒ፣ ምውፃእ ጥራሕ ዘይኮነስ ወይ ንዓደይ ክምለስ ወይ ድማ ካብዚ ሃገር ክስወር ኣለኒ ትብል እሞ መሊሳ ድማ እዛ ፕሮሰስ ዝተጀመረት ክሳብ ትውዳእ ኣብ ገሊኡ ክጸንሕ ኣለኒ። ኣሕ ሳሚ ሓወይ፣ ኣነ እሞ መዓስ ፈትየ ተዓሚፀ፣ ኣነ እሞ መዓስ ሓሲበ ነብሰይ ንሰብ ሂበ፣ ኣነ እሞ ዘይሓሰብክዎ ዘይገመትክዎ ኣታ ሳሚ ሓወይ፣ ዘይሓደጋና ጤባ ይውርድኒ። በጃኻ ሳሚ ሓወይ ኣይትርሓቐኒ፣ በጃኻ ሳሚ ሓወይ ከይትሰጎኒ። እዚ ኩሉ ምስ ነብሳ ትዕሎ ዘላ። ኤስሮም ካብቲ ካራው ኢሉ ዝደቀሱ ኣብ መንጎ ክገላበጥ ክብል ካብቲ ሳሎን ስለ ዝደፈ በደል ኢሉ የማን ጸገም ኣቅባሕበሐ። ስኽራኑ ስለ ዝነፈሰሉ እውን ኣብ እንዳመን ገዛ ከም ዘሎ ከስተብህል ግዜ ኣይወሰደን። እቲ ምንታይሲ ቅድሚ ሕጂ ዝሰሓቐሉ ዝተጻወተሉ ዝዓንደረሉ ገዝኡ ስለ ዝነበረ ተግባራቱ ዘኪሩ እዩ። ሽንቱ ስለ ዝወጠጦ ግዳ ንሸቓ ክኸይድ ማይ ጸሚኣ ክትሰቲ ኢላ ኤደን ካብ ክፍላ ወፂኣ ናብ ክሽና ክትከይድ ጎፍ ንጎፍ ስለ ዝተባሃሉ መጀመርታ ክልቲኦም ስንብድ በሉ። ኤደን ንሽዑስ ግዲ ኩሉ ነገር ተዘኪርዋ ኮይኑ ብሰንካዊ ኣታ ረሳሕ እንዳበለት ነዚ ጨጉሩ ሓይሊ ቤን ከም ዝመጻ እዝግሄር ዋንኡ ህዝ ኣቢላ ክሳብ ካብ ሱር ተበንቂሩ ክወፅእ ዝደሊ ብሓይሊ ጎተተቱ። ኣቲ ኤዱን እባ ቀቲልክን እንዳበል ኤስሮም ካብኣ ክሓድም ክቃለስ ንስሓ ጉድ ክትገብረና እንተዘይትሓስብ ነርካ ኣብዚ ኣይመሳጻሕኩን። ወረ እንታይ ኻ ክትረክብ ናይ ቀዳማይካ ከይኣክል ነጊርካ እንዳበለት በቲ ኣብ ቅድሚኣ ጸንሓ ናይ ዕምባባ መቐመጢ ዕትሮ ዝመስል ባዞ ኣልዒላ ርእሱ ፈጋዕ ምስ ኣበለቶ ናብ መሬት ዘርግሕ በለ። ደርጓዕጓዕ ሰሙ ኣወዳት ከከብ ክፍሎም ምስ ወፁ ወይ ኤስሮም ምስቲ ፈቐድኡ ዝተበታተነ መቐመጢ ዕምባባ ሓለዋቱ ኣጥፊኡ ምስ ረኸብዎ፣ "ይሂ ኤዱ፣ እንታይ ደኣ እዚ ወዲ ክእምፀኪ ገለ ሓሲቡ ድዩ ዋላስ እንታይ እዩ? ኣተ ደሓን ዲኺ?" እንዳበሉ ገሊኦም ናብኣ ገሊኦም ከዓ ናብኡ ኣበሉ። በዓል ይፈልጥ ረሳሕ ሓንከስከስ እንዳበለት ገዲ ከይገበረትሉ ማያ ሰትያ ናብ ክፍላ ተመልሰት። ሓኒቓ ፈረጥ እንተተበሎ ይምጸለተን ኣብ ዓለም ትጸልኦ ሰብ ቁፅሪ ሓደ እንተሃልዩ ኤስሮም እዩ። ማይ ምስ ገጨቦ ካብቲ ገሽዎ ዝነበር ዓለም ተበራበረ። "እንታይ ኮይነ እንታይ?" እንዳበለ ቃሕ ምስ ኣብዝሐ "ናትካ መዓት ኣይውዳእንን ድዩ? ኪድ ሕጂ ሰላሕ ኢልካ ገዛኻ ካልእ ከይሰዓበ ከሎ እንታይ ኻ ክትገብር ሓሲብካ? ወረ እንታይ ኻ ተዛሪብካ? ተዓሚፃ ዶ ገለ?" እንዳበሉ ጎቲቶም ኣውፂኦም ናብ መኪንኡ ኣደይቦም ኣፋነውዎ። ሳሚ ንጉሆ ኮይኑ ምስ ተበራበረ ቀባሕባሕ ኢሉ ኣብ ዘይገዝኡ ከም ዘሎ ምስ ፈለጠ ኣብ ምንታይ ዘለኹ እንዳበለ ከሎ ኢድ ተሰዲዱ ክሓቕፎ ክብል ብስምባደ ዝኣክል ዋላ ሓደ ከይተሸፈነ እንታይ እንዳበለ ከምታ ዘለዎ ካብ ዓራት ነጢሩ ወረደ። ጸኒሑ ግና ምስ ሕፍረቱ ከም ዘሎ ስለ ዝተገንዘበ ነቲ ኮቦርታ ድዩ ኣንሶላ ገፋፊፉ ሰብነቱ ምስ ሸፈነ "እንታይ ቤት ኢኺ?" ክብል እዩ ሓቲትዋ። ግርም እባ ዝገበርካ ምስ ገበርካ "እንታይ ቤት ኢኺ?" ዝበለት እያ ትመስል። ብፈሸክታ ኣግርሞቱን እንዳተዓዘበት "ኣነ ደኣ ምሳኻ ክሰቲ ኣምሲ ሸሸይ ክብል ዝሓደርኩ ሽኮሪና ጓለይ" ክትብል ምስናይ ጸባ ዝመስል ኣስናና ጊጽ እንዳበለት መለሰትሉ። "ኣነስ ናብዚ ሒዘ ክመጽእ" ምስ በላ "ንስኻ ኣምጺኻኒ ኣነ ኣምጺእካ ሕጂ ኣገዳሲ ኣይኮነን። ዝኾነ ኮይኑ ለይቲ እውን ደጊምካ ደጋጊምካ ድሌትካ ክትገብር ኢኻ ሓዲርካ። ሕሳብና ምሃብና ዘይተቁርሰና እንተኾንካ ክንከይድ" ምስ በለቶ ክዳውንታ ክትክደን እንዳፈተነት ዝተኸኣዋ ሕፈስ ካብ ኢድ ዘምለጠ ቢኪሩ ኮይንዎ ነገሩ ምስ ነብሱ ካብ ምባእሲ ሓሊፉ እንታይ ክብል እዩ ዝተሓተቶ ገንዘብ ሂቡ ኣፋንዩ ተመሊሱ ኢዳ ብሕርቃን ተቃጺሉ ከረው ኢሉ ደቀሰ። ኤደን ካብቲ ገዛ መሊሳ ክትወጽእ ክትብል ሕጂ እውን ደቂ ገዝኣ ለሚኖም ለማሚኖም ኣትረፍዋ ክንዲ ዝኾኑ ሳሚ ገዛ ከም ዘይሓደረን ስራሕ ከም ዘይኣተወ ስለ ዝፈለጠት መሊሳ ድማ ኣበይ ኣትዩ ብሰንኪ ገለ ኮይኑ ጥራሕ ከይኮን እንዳበለት ተሻቕለት። እንተደወሉሉን ሞባይል ቻርጅ ወዲኣ ስለ ዝነበረት ክትሰርሓሎም ኣይከኣለትን። ኮይኑን ኣብቲ ካልእ ጭንቀታ ጭንቀት ተወሲኽዋ የማን ጸጋም እንዳኣልበጠት ከላ ቴሌፎና ናይ ኣብርሃም ደወል ሒዛ ደሃይ ገበረት። ከይደንጎየት ተቐቢላ ሄሎ ክትብል ዘረባ ጀመረት። ደሃይ ተሓታቲቶም መልእክቲ ከም ዝሰደደላ ሓበራ። ኣብርሃም ንገንዘብ ኢሉ ምስ ኣተዋ ናይ ብልቡ ፈትይዋ ክንዲ ዝኾነ ከኣ ንኣ ንምሕጓስ ኢሉ ዘሎን ዘየሎን ገንዘብ ዶ ህያባት ገለ ዝሰድድ። ኤደን ንሱ ድሌታ ኣይኮነን ብኡለታት ክኣስራ ኣይደልን እያ ግና እንታይ እሞ ክትብል ግደፍ ኢላ ምስማዕ ኣብይዋ እዩ። ሕጂ ግና ብዛዕባኡ ክትካታዕ ኣይኮነትን። ፕሮሰስ ሰሊጥዋ ቀልጢፋ ክትወጽእ ባህጊ ዘይብላ ክንሳ ግና ካብዚ ነገር ክትሃድም ስለ ዝደለየት የቐንየለይ ብምባል ናብ ደሃይ ፕሮሰስ ተሰጋገረት። በዚ ተወዲኡ እንድዩ በቃ ኣብ ቀረባ ግዜ ቃለ መጠይቅ ክትገብሪ ክድውልልኪ መቸም እቲ ዝተባሃልናዮ ትርስዒ የብልኒ። ጽቡቅ ጌርኪ ሸምዲድክዮ እንዲኺ ሓቀይ ምእንታን ከይትርስዕዮ። ደሓን ምሸት ምሸት ደዊለ ክእለኪ። ደሓር ከኣ መን ይፈልጥ ናይ ብሓቂ ሰብኣይን ሰበይትን እንተኾንና ምስ በላ ዋላ ሓደ ኣብኡ ርእይቶ ክትህብ ኣይመረጸትን። ኮይኑ ግና ብጀካ ንሳሚ ንካልእ ዝኸውን ልቢ ከም ዘይብላ ትፈልጥ እያ። የግዳስ ሳሚ ጉደይ ሰሚዑ ኣይቅበልኒ ስለ ዝበለት ካብዚ ኮይና ብጭንቀትን ካልእን ጣዕ ትብል ክትስወር ዝመረጸት። ደሓን ኣብርሃም ሓወይ ብዙሕ ተስፋ ኣይትግበር ጥራሕ እቲ ጉዳይ ኣቀላጥፎ ብምባል ቴሌፎና ዓጸወት። ኣሕዋቱን ኤስሮም ምድላዋት ምብጋስ ከመይ ኣሎ ክብሉ እንተደውልኮ ወዲ ግና ሽታ ማይ ኮይኑ ተረፈ ደኣ እምበር ዋላ ሚስኮር ርእዩ ክምለሶም ኣይተርኣየን። ብልሓቱ ነገር ብጣዕሚ መረዳእ ኣብይዎም ንዑ ክብሉ ክንደይ መስዋእቲ ከፊሎም እዮም። የግዳስ ኤስሮም ዝዓጦ ኣይኮነን። ኤርትራዊ ብነብሱ ዝተሓጋገዝ ንስድራይ ህዝበይ ሃገረይ ስለ ዝብል እዩ እምበር ከምዚኦም ገሊኦም ሃገራት ዜጋ እንተዝኸውን ስባ ቀደም ተደርብዩ ጨንዩ ምሃለወ። የግዳስ ኤስሮም እዚታት ዝርድኦ ኣይኮነን። ኣሕዋቱ ክሕግዞ ግዴታ ኣለዎም ኢሉ እዩ ዝኣምን። የግዳስ ዋላ ሓደ ሰብ ንዋላ ሓደ ክግድዶ ኣይክእልን እዩ። ብጀካ ሕልናን እቲ ሒዝዎ ዝመጸ ናይ ምትሕልላይ ጽቡቕ ልምዲ ባህሊ ኣካይዳ እንተዘይኮይኑ፣ ሓደ ነብሱ ዝፈለጠ ሰብ ድማ ተሰካሚ ናይ ገዛእ ነብሱ ሓላፍነት ባዕሉ እቲ ውልቀ ሰብ ጥራሕ እዩ። ሓውኻ ዝሕግዘካ ክትሕግዞ ምስ ትኽእል ጥራሕ እዩ። በዚ ኣሽሓት እንዳሰደደልካ በቲ ኬድካ ኣብ ሓንቲ ጣውላ ኣሽሓት ትድርቢ እንተኮይንካ፣ ጽባሕ ንግሆ ሓውኻ ናብርኡ ምስ ገበረ ባዕልኻ ትፈልጥ እንተ ኢሉካ፣ ኢድካ ናብኡ ከተወጣውጥ ኣይጸብቐልካን እዩ። እቲ ምንታይሲ ኣቐዲምካ በቲ ዝረኸብካዮ ገንዘብ ክትልወጥ ይግብኣካ ስለ ዝነበረ። ሓደ ሰብ እንትርፎ ነዲኡን ኣቦኡን እንተዘይኮኑ ንካልእ መዋእሉ ክሕግዞ ክነብር ኣይክእልን እዩ። ካብ ኮነ እግሪ መትከሊ ሃቡኒ ኢልካ ፋሕተተር ምባል እዩ። መኮርመይ ተረክብ ሽዑ ከም ድሌትካ ተሳፍሕ። ቀሚሽ ኣደይ ሃንኪሉኒ ዝዓይነቱ ምኽንያት እንዳኣብጻኻ ነብስኻ ኣይተዕሹ። ዝኾነ ዕድል ክትረክብ ከለኻ ብቕጽበት ተጠቀመሉ። ትማሊ ከምዚ ነይረ፣ ከምዚ ስለ ዝኾንኩ፣ ስለ ዝገበሩኒ እንዳበልካ መጻኢካ ኣይተጸልምት። ኢድን እግርን ካብ ሃለዉካ፣ ብፍላይ ሓገዝ ትረክብ እንተኾይንካ፣ ነቲ ሓገዝ ናብ ዓብዪ ረብሓ ለዊጥካ ነብስኻ ቀይር እምበር፣ ወግሐ ጸበሐ ኢድ ሰብ ኣይተቋምት። ዋላ ንምንታይ ወዲ ኣዴኻ ኣቦኻ ዘይከውን ሰብ ነብሱ ምስ ዘኽብር ጥራሕ እዩ ብማንም ዝኸብር። ሕጂ ካብቲ ዓዲ ኣወጽኒ ምስ ዝብሎም ኤስሮም ኣኺልዎ ናይ መወዳእታ መጠንቀቕታ ተመሓላሊፉሉ እዩ። ኤስሮም ግና ሓራይ የፍቅረካ ዝብል ናይ ኤደን መልሲ ከይሰምዐ ዝወጽእ ኣይመስልን እዩ። ምእንታይ ኢሉ ዝጀመረላ ፕሮሰስ እውን ተስፋ ቁም ነገር ዘለዎ ኮይኑ ይስምዖ የለን። ኣብኡ ኣትያ እንተሸንዳሕትኒኸ እንታይ ዶ ክብል እየ? ምሽ እዚኣ ብወግዒ ተመርዕዮም ዝወሰድዋን ከማን ብዘይ ብጫ መጠንቀቕታ ካርድ ካብቲ ዓመታት ዝተቐመጥሉ ቤቶም ይባረራሉ ዝብል። ስለምንታይ ግና ኣዋልድ ድሕሪ ኣብቲ ዝደልዮ ሃገር ምብጽሐን ነቲ ዘእትወን ሰብ ሰጒገን ህይወተን ክመርሓ ዝደልያ ክብሉን ደጋጊሙ ስለ ዝሰምዕ ሃታ ሃታ ኢሉ ዝጀመሮ ነገር ድሒሩስ ፍረ ከፍሪ ከም ዘይኮነስ ዝተረድኦ እዩ ዝመስል። የግዳስ ኣቋርጾ ዝብል ትእዛዝ ኣየመሓላለፈን። ሳሚ ድሕሪ ፍርቂ መዓልቲ ገዛ ምስ ከደ፣ ኤደን ኣብቲ ሳሎን ጨበጥ ኢላ ተኮርምያ ምስ ረኣያ ዋላ ሓደ ከይተዛረበ ናብ መደቀሲ ኣምርሐ። ርእይ ምስ ኣበለቶ በታሓጓስ ዘሊላ ክትጥምጠሞ ሓሲባ እኳ እንተነበረት፣ ኮሪላ ከም ዘሎ ስለ ዝተረድኣ ወስ ኢላ ደኣ ትም በለት። የግዳስ ኮፍ ኢላ ድሕሪ ምጽናሕ ቃላ ስለ ዝጸበባ፣ "ሳሚ ሓወይ፣ ተመሲሕካ ዲኻ?" ክትብል እንጀራ ጸብሒ ዝሓዘ ሸሓነ ሒዛ መደቀሲ ኳሕኳሐት። ኣጽቂጡ እኳ እንተነበረ፣ ስለ ዝጸመመ ግዳ ማዕጾ ከፊቱ ነቲ እንጀራ ዝሓዘ ሸሓኒ "ዘይትገድፈና" ኢሉ ካብ ታሕቲ ንላዕሊ ምስ ሓረሞ ካብ ኢዳ ሃዲሙ ኣብ መሬት ተዓቕበ። ፈቐዶ መንደቕ ኣይትበል ካልእ ጸብሑን ተፈናጠረ። ብስንባደ መኸኽ ኢላ ርእሳ ደፊኣ ዘረባ ከየብዝሐት ንብዓታ ኣብ ቀረባ እንድዩ ጥብጥብ እንዳበለት ውራይ እቲ መግቢ ክትገብር ጀመረት። ኣብ ዓራት ኮይኑ እንታይ ከም ዝውስን ሕርብት በሎ። ክገድፋ ድዩ ዋላስ ምስኣ ህይወቱ ክቕጽል? ዓቕሉ ጸቢብዎ የዕለበጠ። በቲ ሓደ ድማ ንባዕሉን እንታይ ክገብር ከም ዝሓደረ ስለ ዝፈልጥ፣ ኣነስ መዓስ ንጹሕ ኮይነ እንዳበለ ብጭንቀት ተወጢሩ ክትኩስ ደለየ። ሳሚ በቲ ኣብ ክፍሉ ዝተዓጽወ ክወጽእ ፈጺሙ ኣይተረኣየን። ሰዓት እውን ንመን ክጽበ ዘገም እንዳበለ ሰጒሙ እዋን ድራር ኣኸለ። ደቂ ገዛ ካብ ዘዝጸንሕዎ ገሊኦም ኣብ ሰዓቶም ክድረሩ ደበኽ በሉ። የግዳስ ጸብሒ እንተበልካ ጸብሒ መስክርቤ። ኤደን ከይትሰርሕ ድማ ብሓሳብ ክትናወጽ ካብታ ዝተጨበጠታ ሳሎን ኣይተስአትን። ግና ኣብ ገዝኦም ኣትዩ ዘሎ ከቢድ ሰለሎ ስለ ዝተረድኡ ክትዛረብ ኣይተሰምዑን። በንጻሩ ደኣ ተመሊሶም ናብ ቤት መግቢ ኣምርሑ። ኣካይድኦም ከብዶም ንምእንጋድ ኣይኮነን፣ እንታይ ደኣ ንናይ ሓባር ዝኸውን ሒዞም ክምለሱ እምበር። ሓደ ጽቡቕ ናይቲ ገዛ ንሱ እዩ። ዋላ ደኣ ካብ በበይኖም ማሕጸን ይወለዱ ደኣ እምበር፣ ፍልልያቶም ጠባዮም ብዘየገድስ ከም ኣሕዋት ሰሚሮም ተኸባቢሮም ዝኸዱ። እቲ ዘለዎ ነቲ ዘይብሉ ይሽፍነሉ። ሕሰም ሕምቀት ወይ ድማ ጉድለት ናይ ወዲ ገጹ ሓደ እኳ ኣብ ኣደባባይ ወጺኡ ክዛረብ ዝደሊ የለን። ከም ሰብ መጠን ድማ ኣብ መንጎኦም ዘይረዳዳእ ነጥቢ ክለዓል ግድን እዩ። ግና ንክፉእ ዝሕብ ኣይኮነን። ብዝተኻእሎም መጠን ተረዳዲኦም ጸገሞም እንዳፈትሑ ተሓቋቒፎም ዝኸዱ ዘለዉ። ሰብ መሪጾም ዓዲ ኣላልዮም ዘርኢ ቆጺሮም ኣይኮነን፣ ኣጋጣሚ ንኹሎም ኣኻኺቦም። ካበይ ይምጹ ብዘየገድስ ድማ ተሓላልዮም ናብራ ስደቶም ይመርሑ ኣለዉ። ዝርኣዮም ዘበሉ ዝቐንኣሎም ወረ ሕሉፍ ሓሊፎም ገሊኦምሲ ግዲ ጽቡቕ ዘይፈትዉ ኮይኖም ነንሕዶም ከናቑቶም ፈቲኖም ግና በይና ዊጥም ዝበለት ዕንጸይቲ እንተዝኾኑ ነይሮም ክሰባበሩ ግዜ ኣይመጥፍኡን። ንሳቶም ግና ተጠሚሩ ዝተኣሰረ ዕንጸይቲ እዩ። ስለምንታይ ሰባት ናቶም ገዲፎም ናብ ካልእ ዘቃምቱ ወይ ድማ ናይ ካልእ ጽቡቕ ዘይደልዩ ምስ ሓተተ ሓደ ሓደ ግዜ ኣዝዩ ወሳኒ ሕቶ ክብል እዩ እቲ መብርሂ ዝሃበ ሰብ ዘረብኡ ዝጀመረ። ርኢኻ ኣለኻ፣ ብዙሕ ኮለል ከይበልና፣ ነብሰ ምትሓት ዘለዎ ሰብ እዩ ከምኡ ዝገብር፣ ወይ ድማ ብነብሱ ዘይተኣማመን ማለት እዩ። ነብሰ ምትሓት ዘለዎ ሰብ ናይ ካልእ ዕቤት ክርኢ ፈጺሙ ስለ ዘይደሊ፣ ሓሊኹ ከውድቐካ ከይደቀሰ እዩ ዝሓድር። ካብቲ ዘገርም ድማ፣ ኣብ ኢዱ ዘሎ ወርቂ ኣይንታይን እዩ። ኣብ ገጹ ዘሎ ጮማ ግዲ ኣይገብረሉን እዩ። ሃሙን ቃሉን ምስቲ ዝተሓላለኸ ሰብ ስለ ዝኾነ ምንባሩ ረሲዑ፣ ናብርኡ ገዲፉ ናይ ካልኦት ከማዕዱ ከይደቀሰ ክፋእ ክምሕዝ ይውዕል ይሓድር። መርኣያ ናቱ ድማ ጸገም ከም ሕሱም ነቲ ሰብ መእተዊ ክረኽበሉ ይጽዕር። ሓሶት ተዓጢቑ ብዘይ ጭብጢ መረጋገጺ ዘየለ ዘይተጻሕፈ ዘይተባህለ ነገር እንዳገበረ ዕላምኡ ክወቅዕ ይቃለስ። ግና እቲ ዝኸዶ መንገዲ ንሕማቕ ስለ ዝኾነ ርኹስ ዕላማ እዩ። እቲ ዝተሓሰበሉ ሰብ ድማ ዘይመዛዝን ምስ ዝኸውን፣ ኣብ ልዕሊኡ ዝተሓሰበሉ ውዲት ከይተገንዘበ እቲ ዓሻ ተመሲሉ ዝዘርግሓሉ መጻወድያ ይኣቱ እሞ፣ ክልተ ንቅድሚት ክስጉም ዝግብኦ በንጻሩ ንድሕሪት ይኾን እሞ፣ ምስቲ ዓላሚ ክፉእ ተተሓሒዙ ይርመስ ወይ ድማ ከም ጨው ሓቒቑ ይተርፍ። እቲ ከምኡ ገባራይ ውጥኑ ስለ ዝሃረመ ጽቡቕ ዝገበረ ዝተዓወተ መሲልዎ ዓሻ ዕብዳን ይሕጎስ በቃ። ፊንጭራዕ ይብል። የግዳስ ዜርካ ዜርካ ኩሉ ግዜ መንገዲ ሓቂ ሒዙ ዝኸይድ ሰብ መወዳእትኡ ስለ ዝዕወት፣ ምናልባት ንግዜኡ ሰለይ እንተበለ ብኣላ ሓሪማ ተዕዊ ከም ዝተባህለ፣ ቅንይ ኢሉስ ኣላሚ ክፉእ በቲ ባዕሉ ዝዘርግሖ መረብ ተታሒዙ ከም ዝጠፍእ ከይተሓለመ ዝተፈትሐ ነገር እዩ። ኤደን ኣታ እዚ ወዲ ደሓን ድዩ እንዳበለት ተሲኣ ደጊማ ደጋጊማ ኣብ ማዕጾ መደቀሲ በጺሓ ተመልሰት። ክልቲኦም ብብርቱዕ ሓሳብ ተጸሚዶም ኣለዉ። ሳሚ ዋላ እኳ ደቂሱ እንተነበረ ተበራቢሩ፣ የግዳስ እንታይ ክገብር ከም ዘሎ የሰላስል ስለ ዘሎ ክቕልቀል ኣይተርኣየን። ኤስሮም ከምቲ ልሙድ ኣነ ዝበለ ዘመን ኣምጽኦ ክዳን ተኸዲኑ ምስናይ ዳቢስትኡ ውድድር ስነ ጽባቐ ወይ ፋሽን ሾው ከርኢ ዝደለየ እንክመስል ካብታ መስመስ ትብል መኪና ወሪዱ ናብ እንዳ ሞባይል ዝሸጠሉ ክኣቱ ክብል ኤስሮም ሓወይ ዝብል ድምጺ ጓል ኣንስተይቲ ኣጊቱ ሓዞ። ሓቀይ ዶ ሽመይ ክጽዋዕ ሰሚዐ እንዳበለ ንጎኒ ጥምት ምስ ኣበለ ረቃቕ ጃኬት መሳሊት ዝተኸደነት፣ ኣፍ ልባ ክፍት ዝበለ፣ ኣብ ብርኩ ሰለፉ ብትኽ ብትኽ ዝበለ ስረ፣ ከምኡውን ሕምብርታ ዘርኢ ምስናይ ኣዲዳስ ጫማኣ፣ በዓልቲ ለምሽ ጸጉሪ፣ ቀጠን ዝበለት ማእከላይ ቁመት ትውንን ሄለን ምስናይ ዳቢስትኣ ማስቲካ ቆጣዕ ቆጣዕ እንዳበለት ናብኡ ክትመጽእ ምስ ተዓዘበ፣ ክላ እዛ ወያል ከኣ እንታይ ድያ ክትገብር እያ ትጽውዓኒ ዘላ እንዳበለ ተፈሲሁ ክጽበያ ጀመረ። ኣታ ኤስሮም ሓወይ፣ እንታይ ደኣ ኩርዓት ድዩ እዚ ኩሉ እንዳ ጸዋዕኳ ምስ በለቶ፣ ኣብዚ ግዜ እዚ ብጀካ ምስ ኤደን ምስ ካልእ ክዛረብ ሽውሃት የብሉን። እሂ እሞ እንታይ ከፊኡኪ ምስ በላ፣ ኦይ ሎምስ ብጸጋማይ ጎንኻ ኢኻ ተሲእካ መስለኒ። ኣነ እኮ ሄለን፣ ጽቡቕ ጌርካ እባ ርኣየኒ። ሓንቲ ኢዳ ንሰላምታ፣ እታ ሓንቲ ኢዳ ድማ ዳቢስትኣ ክተልዕል እንዳሰደደት ተዛረበት። ኢሂ እሞ ሄለን እንተኾንኪ ምስ በላ፣ ኣታ ኤስሮም፣ እቲ ፈለማ ከንፈረይ ክትስዕሞ ከለኻ ደኣ ከምኡ ዘይትብል ነበርካ ምስ በለቶ፣ ነየናይ ከንፈር እዚ? ነዚ ርእሲ ሓደ እኹል ቆልዓ ዝኣክል ድዩ? ምስ በላ፣ ኣታ ኤስሮም ንዓባ ምለሰሉ፣ እንታይ ክትብል ደሊኻ ኢኻ? ብህይወተይ ከምዚ ከማኺ ዝሰሓበኒ ከንፈር ሪአ ኣይፈልጥን ዶ ትብል ኣይነበረካን? ደሓን ንሱ እሞ ንግደፎ፣ ሓቀይ ክትከይድ ወዲእካ ኣለኻ? ፕሮሰስ ደኣ ዘይትገብረለይ ምስ በለቶ፣ መን ኣዲኣ ነጊርዋ እንዳበለ ብውሽጡ፣ ሓቀይ ገጽ ርኢኺ? ጥፍእ እስከ ካብ ቅድመይ ምስ በላ ንውሽጢ እንዳ ሞባይል ክኣቱ እግሪ እንዳንቀሳቐሰ፣ ኣታ ኤስሮም ሓወይ፣ ናይ ብልበይ እኮ እዩ። እዚ ዓዲ በጃኻ ጸሊእናዮ፣ ዋላ ሓደ ለውጢ ዘይትርእየሉ። ደሓር ድማ ብሰንክኻ ካብ ሓደ ደላይ ኣብ ካናዳ ዝነብር ከም ዝተረፍኩ ኣይትረስዕ እባ ምስ በለቶ፣ ግይጽ ምስ በልዋ ሰለፋ ትርኣለ ጓል ንሱ ይፈውሳ። ኩሉ ኣብ ግዜኡ ጥዑም ዶ ትብሎ ኣይነበርክን? ካብ ኮነ ምሳኺ ዘራኽበኒ ጥዑም ግዜ ሓሊፉ እዩ። ትኽየፍኒ ኢኺ፣ ይኽየፍ ከኣ ነይረ። ከም ድሌትኪ ሽዑ ኣብ ገንዘበይ ትሕምብሲ ዶ ኣይነበርክን? ዝበላዕክዮ፣ ዝጨረምክዮ፣ ዝተኸደንክዮ ኣዋህሊልክዮ እንተትኾኒ ነይርኪ፣ ምሽ ካናዳ ክትከዲ፣ ክንዲ ካናዳ ትኸውን ሃገር ናይ በይንኺ ምስ ፈጠርኪ። ሕጂ ኣብ ከምኡ የለኹን። ናይ ዝሓለፈ ዘዘኪርኪ፣ ድሕሪ ሕጂ ምናልባት ምስ ትረኽበኒ ኣብ መንገዲ ማለት እዩ፣ ደው ከይተብለኒ። ከናፍር ዶ ገለመለ ከኣ ትብለለይ። ሕጅስ መልሳ ከይተጸበየ ገዲፍዋ ንውሽጢ ደኣ ኣተወ። ከምዚ ስለ ዘይትፈትዎ ከይገረማ ኣይተረፈን። ኣዋልድ ከም ዝቀያይር እንዳፈለጠት ንገለ ግዜ ከም ቁርድድ ልግብ ኢላቶ ዝነበረት ክንዲ ዝኾነ ንሱ ድሌቱ ይገብር፣ ንሳ ድማ ከምኡ። የግዳስ ክኸይድ ስለ ዝሰምዐት ዝጠፈሸ ነጋዶ ከም ዝበሃል ካብ ረኸብኮ ኢላ ዝሓለፈ ታሪክ ክትግንጽል ጸንሐት። የግዳስ ዝልከፍ ኮይኑ ስለ ዘይረኸበቶ ካልእ ከይወሰኸት ከላ ሰላሕ ኢላ ክትከይድ ዝመረጸት። እቲ ምንታይሲ እንተ ሓሪቑ ስለ ዘይከኣል እዩ። ሓሪቑ ከሎ ሓደ ግዜ ደዊላትሉ ሰዓት 3 እዋን ዘይብሉ ኣብቲ ዝሰትየሉ ዝነበረ ናይ 3 ሰዓት ርሕቀት ካብ ገዛ ባር ከም ትመጽእ ገይሩ መን ጸዊዑኪ ክብል እዩ ገዲፍዋ ምስ ካልእ ጓል ዝኸደ። ኢሂ ደኣ ምስ በለቶ ኣብ ዝተራኸብሉ ግዜ ዕድል ኣይገበርክን ኣብ ዘይኮነ ሰዓት ኢኺ ደዊልኪ ብምባል ጥራሕ ኣጽይዋ። ኣላ ኤስሮም ሸፍታ ኣዲስ። ኪድ በል እንታይ ደኣ ክንገብር ጻዕዳ ይጽናሕካ። እዚ ዓዲ ከማን ተዕርፍ እንዳበለት መንገዳ ደኣ ገበረት። ኤደን ሳሚ ዋላ ሓደ ካይበለ ሓዲሩ ስራሕ ውዒሉስ ከም ብሓድሽ ተመሊሱ ገዛ ኣትዩ መደቀሲ ክፍሊ ምስ ዓጸወ ገለ ክብላ ትጽበ ስለ ዝነበረ ስቕትኡ ከምዚ ኩንታል ጸቐጣ በቃ ክብድብድ በላ። ዓቕላ ኣጽዮን የማን ጸጋም ኒኡ ነጆ በለት። ካይትዛረቦ ድማ ድፍረት ሰኣነት። ኣነስ ወደይ ኣብ ምንታይ መንቀራቕሮ ይኣቲ ኣሕ። ኤስሮም ንስኻሲ ናይ ኢድካ ኣይትስኣን ኣሕ። ኣታ ፈጣሪ ክንደይ ግዜ ደይ ከማርረካ በጃኻ እባ ገለ ፍታሕ ኣምጽኣለይ። በቃ ብጭንቀት እኮ ተወጢረ ክትኮስ ቁሩብ ተሪፉኒ እኮ እዩ ዘሎ እንዳበለት በይና ክትሕተፍትፍ ዝሰምዐ ወዲ ገዝኣ። ይሄ ኤዱ ሓቀይ ናብ ጽላለ ገጽኪ ትኸዲ ኣለኺ? ሳሚ ደሓን ክሳብ ዝነፍሰሉ እምበር ካብ ንፈልጦ ንመጀመርታ ግዜ ዓይኑ ጽቡቕ ገይሩ ዝበርሃሉ ኣባኺ እዩ። ኣቲ ተራ ፍትወት ከይመስለኪ ምሳኺ ዘለዎ። ንሱታት እዩ ክብድ ኢልዎ እምበር ክመጻኪ ብዙሕ ኣይትሸገሪ። ደሓር ድማ ጸገምኪ ጸገምና እዩ። መዓስ ከ ዘይተሰምዓና ኮይኑ ንስኺ ከማን ብዓብዩ ዘለኽዮ ተስፋ ከይቆረጽኪ ተረመስኪ ኣደራዕ ከምዛ ዘይወረደኪ ኩሉ ጼርኪ ሰለይ ትብሊ ዘለኺ። ስለዚ ብዛዕባ ዝኾነ ነገር ከይትስከፊ ናይ ሳሚ ነገር ድማ ናባና ግደፍዮ እንዳበለ ከረጋግኣ ፈተነ። ኤስሮም ኣሕዋቱ ብሰብ ገይሮም ግድን ተቐበለና ዝብል መልእኽቲ ምስ ለኣኽሉ ፈትዩ ከይፈተወ ደወለሎም። ሓሳብካ እንታይ ምስ ተባህለ እውን ኣብዚ ዘፍቀርክዋ ሰብ ስለ ዘላ ሰማይን ምድርን ይላገብ ንሳ ሓራይ ከይበለት ኣይወጽእን እየ ክብል ምላሽ ዝሃቦም ኣሕዋቱ ሕማቕ ወረ ክሰምዕሉ እንተዘይኮኑ ፍቕሪ ገለ ሒዝዎ ሰሚዖም ኣይፈልጡን እዮም። ንጓልካስ ረሃጽና ደምና ንኸንቱ ክተባኽኖ ደሓር ከኣ ኣቲኻ ተእትዋ ምስ በልዎ ናይቲ ነገር ጉዳይ ጽቡቕ ገይሮም ከይፈለጡ ንዓይ ምሓሸኒ እንዳበለ ብዘይ ንሳ ናበይም ኣይንቀሳቐስን እየ ክብል እዩ ንጹር መልሲ ዝሃቦም። እንታይ እሞ ክብልዎ ንሓደ ዝኣኸለ ሰብ የግዳስ ካብ ሕርር ኩምትር ምባልሲ ኣየምለጡን ከም ዝኾኑን ደሓይ ናታ ዘፍቀራ ክገብሩ እሞ ደሓር ዝግበር ነገር እንተሎ ገለ ክገብሩ ዝተሰማምኡ። ትሕገዝ ጓል ኣላ ዝበሎም ግና ንሳ ኤደን ዘፍቀራ ምዃናስ ኣበይ እሞ ኢሎሞ እምበር ጠቢሩ ጠባቢሩ ኣመኽንዩ ገለ ኢሉ ዘይ ንኤደንስ ብዘይፈልጦም ብሰንኪ ኤስሮም ብካልእ ሰብ ገይሮም ንሳቶም ፕሮሰስ ዝገብሩላ ዘለዉ። ኤደን በታ ዝተጨነቐታ ከይተደረረት መግቢ ዝበሃል ከይለከፈት ኣብ መደቀሲኣ ከላ ቴሌፎና ድምጺ ገበረት። ናይ ዘረባ ሸውሃት እኳ እንተዘይነበራ ኣብርሃም ስለ ዝኾነ ተቐበለቶ። ካብ ድምጻ ጽቡቕ ከም ዘየላ ክፈልጥ ኣይተጸገመን። ደሓን እየ ምባል ምእንታን እንተረስዓ ኣብ ውሽጣ ዘሎ ምስኡ ግርም ዕላል ሓዘት። በቃ ምስቲ ፕሮሰስ ዝተኣሳሰር ነገር ሌፍ ምባል ቀጸሉ። ክንደይ ግዜ ብሓባር ሓዲርኩም ኢሎም ምስ ዝሓቱና ክንደይ ግዜ ኢለኪ ነይረ እሞ ምስ በላ እንዳሰሓቐታ ኣይተሕፍረኒ እስከ በለት ፍሽኽ እንዳበለት መሊሱ ናይ ውሽጢ እንታይ ዓይነት ሕብሪ ጌርኪ ነይርኪ ገለ ምስ በላ እሞ ብሕፍረት ከይተረድኣ ብሰሓቕ ሕውስውስ በለት። ከቢድዋ ዝነበረ ነገር ዋላ እኳ እንተዘይፈለጦ ፈኺስዋ ክትስሕቕ ምስ ሰምዐ ድማ ሕጉስ በለ። ትምኒቱ ኣብ ልባ ሰሊኹ ኣትዩ ንሓዋሩ ኩናዩ በብቑሩብ ይኣትዋ ከም ዘሎ ኣስተብሂሉ። ልቢ ጓል ኣንስተይቲ ኣብ ቀረባ ዝበሃል ምስላ ክጥቀመሉ ዝደለየ ዝመስል ክንዲ ዝኾነ ኸኣ ኣሎ ዝበሃል ጥዑም ቃላት ህያባት ገለ እንዳሃበ ልባ ክብህግጎ ዝጽዕር ዘሎ። ናይዚ ፍልይ ዘብሎ ግና ከምቶም ብመልሓሶም ጠቢሮም ጠባቢሮም ድሌቶም ምስ ረኸቡ ዝዕዘር ኣይኮነን። እንታይ ደኣ ነቲ ናብራ ኤውሮጳ ተፍክሰሉ ተሐንቅቖ ዘሐንቅቓ ንሓዋሩ ከጠቕልላ እምበር የግዳስ ምናልባት ሰሊጥዋ ካብ ዓይኑ ዝረሓቐ እንተዘይገይራቶ እምበር ኣብዚ ሕጂ እዋንሲ ዝመጸ እንተመጸ ዝተላገበ እንተተላገበ ኣብ ልዕሊ ሳሚ ዘለዋ ፍቕሪ ነቕ ክብል ኣይኮነን። ስክፍታ ሳሚ ከይርሕቓ እዩ። ከምቲ ዘላቶ ንሱ ክትከይድ ኣይምስመረጸትን ማለት ንኦ ዝበቅዕ ኣይኮንኩን ኢላ ምስቲ ዝተዓመጸቶ ገለ ግና ዘፍቀረት ልቢ ዋላ ሓደ ክትሰምዕ ኣይትደልን እያ። ጥራሕ ፍቕሪ እወ ነቲ ዘፍቀረቶ ሰብ ምውናን ምስኡ ንሓዋሩ ምንባር እምበር ስለቲ ካብቲ ዝጸንሐቶ ወጥሪ ዝገላግላ ኣመስጊና ምስ ተፋነወቶ ማዕጾኣ ብሓይሊ ተኳሕኳሐ። ድምጺ ናይቲ መዓጾ ልባ ምሽት ስለ ዘበሎ በዘይ ልባ ነጢራ ወሪዳ ናብ መዓጾ ውትፍ በለት። ዘይተሸገጠ ክንሱ እተው ክትብል ምስ ከኣለት ነይራ ግና እቲ ኩሕኩሕ መዓጾ ተሪር ስለ ዝነበረ ዕድል ዝህብ ኣይነበረን። ክፈት ምስ ኣበለቶ ሳሚ ከም ዕንቅርዖብ ተነፊሑ ምስ ረኣየት መሊሳ ደኣ ምኽኽ በለት። ሕጂ ኸ እንታይ ይብለኒ እንዳበለት ምንፍጥፋጥ ተተሓሓዘቶ። ዘረባ ከየብዝሐ እንታይ ክትገብሪ ኣበይ ኢኺ ተዓሚጽኪ ኣግሂድኪ ንገርኒ ክብል ጸርጸር እንዳበለ ምስናይ ሓይሊ ዝተሓወሶ ተሪር ቃል ኣውጺኡ ንእዛና ጥራሕ ዘይኮነስ መላእ ሰብነታ ኣናወጹ። ካብዚኣ ዘረባ እሳተ ጎመራ መጺኡ እንተዝውሕጣ ኣይምጸልአትን። ብዛዕባ እዚ ጉዳይ ንሓዋሩ እንተዘይትዛረበሉ ምርጫ ደስታ እዩ። ፈጺማ ክትዛረበሉ ፍቓደኛ ኣይኮነትን። ዝወረዳ በደል እሞ ኸኣ ንሳሚ ናይ ምንጋር ዓቕሚ ይኹን ሓይሊ የብላን። ቁስላ ኣብ ውሽጣ ሓቢኣ ሓድሽ ህይወት መስሪታ ቀሲና ክትነብር እዩ ባህጋ። እምበር ዝወረዳ ኣደራዕ መዓት ዓመጽ ቀሊል ስለ ዘይነበረ ክትርስዖ እንተትፍትኑ ዝርሳዕ ኣይኮነን። በቃ መልሓሳ ከምዛ ብማስቲሽ ዘላገቡላ ብጭቕ ክትብል ኣይተሰምዐትን። ሰብነታ ግና ወይዎ ከም ዝሓዞ ምንቅጥቃጡ ደው ኣየበለን። ኣቲ ንዓኺ እኮ ኤደን ክትነግርኒ ፍቓደኛ ዲኺ ዋላስ? ምስ በላ፣ ሕጂ ግና ስቕ ምስ ትብል ካልእ መዘዝ ክመጻ ምዃኑ ዝተረድአት እያ ትመስል። ኣታ ሳሚ ሓወይ፣ ህድእ ክትብል እሞ ፈትን። ኣነ ብዛዕባ እዚ ጉዳይ ክዛረብ ኣብዚ ግዜ እዚ ድልውቲ ኣይኮንኩን። ሓንቲ ክብለካ ዝኽእል ግና ብዘይ ድሌተይ ተዓሚጸ፣ ስለዚ በጃኻ ክትርድኣኒ ፈትን። ኣነ ምስ ከምዚኣ ሰብ ክነብር ኣይክእልን እየ ትብል እንተኾንካ ድማ በቃ ኩሉ ገዲፍና የሕዋት ንኹን ወይ ድማ ካብ ቅድመኻ ክረሓቕ ምስ በለቶ፣ ኣቲ ኤደን የሕመኪ ድዩ ክላ እንዳበለ ገዲፍዋ ናብ መደቀሲኡ ኣበለ። ክልቲኦም ኣብ ክፍሎም ኮይኖም ኣብ ሓሳብ ኣተዉ። ኣነስ ወደይ እንታይ መርገም ነይሩኒ እዩ ትብል ኤደን በዚ፣ በቲ ድማ ሳሚ ምስ ሕልንኡ ዓብዪ ምጉት ሒዙ ይቃለስ ነበረ። ፈትያ ካብ ዘየምጽአቶ ነዛ ቆልዓ እንታይ ግበሪ ትብላ ኣለኻ? ፍቕሪ ማለት እንታይ ማለት ድዩ? ነቲ ዘፍቀርካዮ ሰብ ምስናይ ኩሉ ኣበሩ ሕማቑ ጽቡቕ ጎንታቱ ምቕባል ዶ ኣይኮነን? ፈቲኻዮ ኣፍቂርካዮ ክንስኻ ንሓደ ሰብ ስለ ዝሓጸረኒ ስለ ዝሓጸረትኒ ረጎደት ቀጠነት ነዊሓ ነዊሑ ከምዚ ዶ ከምዚ ኢልካ ትጸባጸብ ዲኻ? ደሓር ድማ ኣይትዓሹ፣ ከምዚአን ዓይነት ኣዋልድ ስሕት ኢለን ስለ ዝርከባ ዕድልካ ብከንቱ ኣይተበላሹ። እዛ ቆልዓ ኣዝያ ጥዕይቲ ብጣዕሚ ተፍቅረካ እያ። ኣደይ ድንግል ኢላትኒ ዶ ዋላስ ዝተዓመጸት ጓል ዶ ገለመለ እንዳበልካ ዘየለ ነገር እንዳምጻኻ ነዛ ኣብ ኢድካ ኣትያ ዘላ የዋህ ርግቢት ከይተንፍራ። ትሰምዓ ኣለኻ ነዛ ጓል ፕሮሰስ ዶ ገለመለ ትብል ኣላ። እንድሕሪ ኣበሳጭኻያ እንዳደለየትካ ክንሳ ርሒካያ ካብ ቅድመኻ ጥራሕ ዘይኮነሲ ካብ ልብኻ እውን ክትስወር እያ። ስለዚ ተቀበላ። ፍቕሪ ፍቕሪ ዘብሎ እኮ ኩሉ ኣብ ግምት ኣእቲኻ ምስ ትኸይድ እዩ። መሊሱ ድማ እቲ ሕልና ከምዚ ይብሎ፣ ኣንታ ሓወይ ሕሙም ዲኻ? ኣደብ ጌርካ ትጓዓዝ ዝነበርካ ወድስ ምስ ብእልፊ ዕስለ ኣወዳት ዝተዓመጸት ክትጥርነፍ? ደሓር ጥዕይቲ ትኹን ኣይትኹን መን ፈሊጥዋ? ማሕጸና ተሓሲ እንተኾነኸ ጽባሕ ንግሆ ብዘይ ዘርኢ ክትተርፍ? እዛ ጓል ኣይትኾነካን እያ። ትኺድ ናብ ዓዲ ኤውሮጳ ካልእኻ ኣናዲ። ምስ ካልእኻ ጽግእ በል እንዳበለ ምስ ተናወጸ ኦፋይ ኢሉ ካብ ክፍሉ ብምውጻእ ንደገ ገጹ ኣኸደ። ኣብ ሰሙኑ ኩሉ ነገር ግልብጥ በለ። ሳሚ ውሽጣዊ ሰላም ስለ ዘይረኸበ ንሰሙን ስራሕ ፍቓድ ሓቲቱ ካብ ከተማ ብምውጻእ ነፋስ እንዳወሰደ ምስ ነብሱ ክማኸር ካብቲ ገዛ እልይ በለ። ኤደን ምኻድ ሳሚ ብርቱዕ ናፍቆት ፈጢሩላ። ዓለም ብምልእታ ኣጽለአታ። ትርጉም ናይ ሓደ ወዲ ሰብ ፍልይ ክብለካ ከሎ እዩ ዝፍለጠካ። ሽሕ ግዜ ተፍቅሮ ደኣ እምበር ክሳብ ክንድኡስ ይመስላ ኣይነበረን። መንደቕ ናይ ገዝኣ ከይተረፈ ንሱ እንዳመሰላ ተሸገረት። ንደቂ ገዝኣ ሽም ቀይራትሎም እያ፣ ኩሎም ሳሚ እዮም ኮይኖም። ጸሎታ ንሱ እዩ፣ ካብ ዝፍለ ዋላ እኳ ኣርባዕተ መዓልቲ ገይሩ እንተነበረ፣ ንኣ ግና 40 ዓመታት እዩ። ከይድውል ድማ ንኹሎም ኣጠንቂቕዎም ከይዱ። ነጻ ኮይኑ ምስ ነብሱ ክማኸር ስለ ዝደለየ ንማንም ዝኸውን እዝኒ የብሉን። ክንዲ ዝኾነ እውን ልዕሊ ንቡር ናፊቓቶ ክንሳ ፈትያ ከይፈተወት ምስናይ ተርባጻ ብሰላም ክምለስ ትጽበ ዘላ። ኤስሮም ናይ ምብጋስ ሰዓት ዳርጋ ኣኺሉ። ንሱ እውን ኣብ መንጎ እዩ ተቐርቂሩ ዘሎ። በዚ ፍቕሪ ኤደን፣ በቲ ድማ ዘረባ ኣሕዋቱ። ፍቕሪ ጓል ዶ ይብርትዕ ዋላስ ፍቕሪ ስድራ? ፍቕሪ ኣሕዋት ዶ ይብርትዕ ዋላስ ፍቕሪ ጓና? ክምለስ ዘሎ ሕቶ ንኤስሮም። የግዳስ ንኣ መሪጹ ከይተርፍ ድማ ንሳ ገጸ ክትሕቦ ኣይተርኣየትን። ንሱን ብግዲኡ እንታይ ከም ዝገብር ስለ ዝጨነቆ ምውኣሉ ምምሳዩ ኣባሪ ኮይኑ። ዘዘበንካ ኣለዎ ክበሃል ሓቂ እዩ። ግዜ ሓያል ይገብር፣ ግዜ ድማ ሃንኪሉ የውድቕ። ኤስሮም ኣብ ከምዚ ደረጃ ክወድቕ ፈጺሙ ዝሕሰብ ነይሩ። ህይወቱ ንቕድሚኡ ይበልዕ፣ ይሰቲ፣ ይክደን፣ ደስ ዝበለቶ ጎቲቱ ይኸይድ። ደስ እንተዘይላቶ እሞ ድማ ሓፍሓፍ ምስ ትብለሉ ኣብ ገጻ እዩ ጡፍ ዝብለላ። በቃ ከምኡ ኤስሮም። ክብረት ጓል ኣንስተይቲ ዶ ኣቀባጥረላ ዶ ሸሸ ኣበላ ኣብ መዝገብ ቃላት ናቱ ኣይነበራን። ዝደለዮ ክገብር ኣለዎ፣ ኣይስእንን ድማ ዝነበረ። ግና ኩሉ ግዜ ደሞ ከምኡ ኢልካ ይንበር ኮይኑ፣ በታ ሳሚ ኣብ ጎደና ረኺቡ ጎሲሱ ዘምጽኣ ኤደን ተሳዒሩ ምሽክናይ ወዲ ከይሓሰቦ ኣብ ዘይመዓቱ ኣትዩ። ግና እንታይ ይገበር? ዘፍቀርካያ ጓል ካልእ ኣፍቂረ ምስ ትብለካ እንታይ ኢኻ ክትገብር? ከም ዝሓበካ ስቕ ትብል ወይ ድማ ከምዚ ናይ ኤስሮም ንሕማቕ ትብገስ። ብፍቶት ገዲፍካ ብሓይሊ ድሌትካ ከተማልእ ትፍትን። እቲ ቅኑዕ ዝፈርድ ናይ ፍቕሪ ኣምላክ ግና ዘይናትካ ምዃና ስለ ዝፈልጥ ብልሓት ፈጢሩ ካብ መጻወድያ የውጽኣካ። ኤደን ብኸምኡ ንስክላ ድሒና እምበር ኤስሮም ካብ ፍቕሪ ዝተለዓለ መኣስ ከይፈተነ ስቕ ኢሉ ኮይኑ። ብጥዑይ ሕሰብ ብሕማቕ ግና ልቢ ኣብ ሓንቲ ግዜ ንኽልተ ክተፍቅር ስለ ዘይትኽእል ልቢ ኤደን እውን ዝሕሻ መሪጻ ኣብ ሳሚ ተዓቒባ ኣላ። ንኤደን ካብ ሓደ ብሽሕ ግዜ ደዊሉላ ፈጺማ ግን ክትቅበሎ ኣይተረኣየትን። ምሒር ጸሊኣቶ ከም ዘላ መን ምስ ነገሮ፣ በቲ ድማ ኣብ መዓልቲ 100 ግዜ ኣሕዋቱ ይድውለሉ። ብኩሉ ተናዊሱ ዓቕሉ ጸቢቦ ዘሎ። ብካልእ ሸነክ ድማ ኣብርሃም ለይትን ቀትርን ሓሳቡ ብዛዕባ ኤደን ካብ ዝኸውን ብዙሕ ገይሩ ኣሎ። ምስ ኣተወት ከም ትምኒቱ ከም ባህጉ ክጥርንፋ እዩ ድሌቱ። ንገንዘብ ኢሉ ዝኣተዎ ነገር ካልእ መልክዕ እንተዝሕዘሉ ክንደይ ጽቡቕ ነገር እዩ ንኡ። ክንዲ ዝኾነ እውን ምሸት ምሸት ዝድውለላ ዘሎ። ንሳ እውን እንተርፎ ናቱ እንተዘይኮይኑ ካልእ ኣይትቅበልን እያ። ካብ ኩሎም ንኣእምሮኣ ሰላም ዝህቦ ዘሎ ጥዑም ዘረባ ናቱ እዩ። እዚ ክበሃል ከሎ ግና ብፍቕሪ ዋጋ ዕዳጋ ናይ ሳሚ ኣይኮነን። ምስኡ እንዳዓለለት ከላን ኣብ መንጎ ሳሚ ስለ ዝዝከራ ተሰግል እያ። እቲ ምንታይሲ ንስለ ዘረባ ዘይኮነስ መግለጺ ኣልቦ ፍቕሪ ስለ ዘለዋ እዩ። ሳሚ ዋላ እኳ ኤደን በቃ ትትረፈኒ ኣብ ዝብል መደምደምታ ክበጽሕ እንተደለየ፣ ንይምሰል ከይብሎ ስለ ዝነበረ ልቡ ኣብ ከምኡ ክበጽሕ ኣይከኣለን። በንጻሩ ደኣ ለይትን ቀትርን ንሱን ክናፍቓ ዝጀመረ። ሰሓቓ፣ ፍሽኽታ፣ ኣብ ልዕሊ ዘሎ ሓልዮት፣ ተገዳስነት፣ ፍቕሪ ኣብ ርእሱ እንዳጉደደ፣ ነዚኣ ትመስል ምጭውቲ ጓልሲ ኣመኽኒኻ ክትገድፋ፣ ሰማይ ምድሪ ይላገብ፣ ከምኣ ሰብ ድሕሪ ሕጂ ኣይክትረክብን ኢኻ። ኣታ ካብ ልባ ተፍቅረካ ጓል ምርካብ እኮ ጸጋ እዩ እንዳበለ ተማጊቱ ተማጊቱ በቲ እውን ናፍቆት ኣውዲቑ ስለ ዝሓስዩ፣ በቲ ሓጓስ ተሓንጢቑ ክረክባ ብምባል ሻንጥኡ ጠርኒፉ ኣብ ሰሙኑ ናብ ገዝኡ ደኣ ነቐለ። ኤደን ድኳን ጸኒሓ ካብ ታሕቲ፣ ሳሚ ድማ ካብ ላዕሊ ናብ ኣፍ ማዕጾ ገጾም ክስጉሙ ብርሑቕ ተርኣዩ። ንሱ ምዃኑ ምስ ፈለጠት ሓጎሳ ወሰን ሰኣነትሉ። ከም ኣዲኡ ናፊቑ ዝጸንሐ ቆልዓ ጉያ ከይዳ ዘሊላ እንተትጥምጠማ ኣይምጸልኣትን። የግዳስ ባዕሉ ገለ ክሳብ ዝብላ ፈትያ ከይፈተወት ስምዒት ኣጊታ። ደው በለት። ንሱ ግና ከምኣ ደው ክብል ኣይተርኣየን። ኤዱ እንዳበለ ከምዚ ናይ ህንዲ ፊልም ኢዱ ዘርጊሑ ናብኣ ክጎይ ጀመረ። ነዚ ዝረኣየት ኤደን ተስፋ ረኺባ ኢዳ ዘርጊሓ ሳም ሓወይ እንዳበለት ናብኡ ገጻ ደኣ ጎየየት። እቲ ኩነታት ኣየር ብጥዑም ጨና ፍቕሪ ተኣብለኸ። ኣብ ገጽ ክልቲኦም ሓጎስ፣ ደስታ፣ ባህታ፣ ናፍቆት ይንበብ ነበረ። ክልቲኦም ተቀራሪቦም ኣፍ ደገ ማዕጾም ተራኸቡ እሞ ከም ማይን ጸባን ተወሃሃዱ። ከምዛ ማሽትሽ ልጥፍ ተባሃሉ። እዚ ከምዚ ኢሉ ከሎ ዕምባባ ትመስል መኪና ብናህሪ መጺኣ ኣፍ ደገ ደው በለት። ዘይሓልፈሉ ኤስሮም ኣብ ዘይሰዓቱ ደበኽ ኢሉ። ንዝረኣዮ ክኣምን ተጸገመ። በቲ ይሕጎስ በዚ ድማ ብሕርቃን ይቃጸል። ዓለም ከምኡ እያ። ንገሊኡ መዓር፣ ንገሊኡ ዕረ፣ ገሊኡ ይረክብ፣ በንጻሩ ይስእን፣ ገሊኡ ከሎ ይውስኾ፣ ገሊኡ ድማ ቁንጣሮ ይስእን። ከምኣ እያ ንነብረላ ዓለም። ዓለም እንታይ ዘይተርኢ በቃ። ምሕራቕ ክበሃል ከሎ እዚ ስቕ ኢልካ ተራ ምሕራቕ ኣይኮነን፣ ጎረሮኡ ዘቃጽል ሕር ኩምትር ዘብል እምበር። ኣመጻጽኡ ኣብ እግራ ተደፊኡ ክልምናዮ ግና ቅድሚ ኣፉ ምጽያቑ ግርም መልሲ ዝረኸበ እዩ ዝመስል። ፍቑራት እባ ዝኣጅሞም ኣይነበረን። በታ ዝተሓቋቐፍዋ ኣብ ካልእ ዓለም እዮም ዘለዉ። እወ፣ ናይ በይኑ ዓለም፣ መቃጸጽቲ ዘየድልየሉ ኣብ ምድራዊት ገነት፣ ዕረፍቲ፣ ቅሳነት፣ ሰላም ዝርከቦ ቦታ ስለ ዝኾነ ብሓይሊ ፍሬን ሒዙ ድምጺ ኣስሚዑ ክንሱ ክሰምዕዎ ዘይከኣሉ። ደጋጊሙ ነቲ መሪሑ ዘምጽኦ እስቴርስኡ ክንዲ ጽቡቕ ዝገበረሉ ዝኣበሶ ዘይብሉ ደሳሰቆ ኣሕ እንዳበለ ኣስተማሰለ። ብሕርቃን የዒንቱ ተጎልጊለን ክወጻ ቁሩብ ተረፈን። ብሕርቃን ጣዕ ኢሉ ሓንሓን ድሕሪ ምባል መኪንኡ ግዲ ሕማቕ ሓሲቡ ኮይኑ ንድሕሪት ኣበለ እሞ ብናህሪ ናብቶም ናፍቆቶም ዘውጽኡ ዝነበሩ ፍቑራት ገጹ ደኣ ክሕንደድ ጀመረ። ኤስሮም ነቲ ነዳዲ መሓቢ ብናህሪ ብዝረገጾ ናብቶም ተጠማጢሞም ናፍቆቶም ዘውጽኡ ዝነበሩ ፍቑራት ምስ ኣበለ፣ ኣብ ቋሓሰም ግዜ ዝረኣያ ሳሚ ንኤደን ሰው ኣቢሉ ናብቲ መንደቕ ብምግጫው ንሱ በጃ ክልቲኦም ንመስዋእቲ ቀረበ። ኤስሮም ሕርቃኑን ስምዒቱ ክቆጻጸሮ ስለ ዘይከኣለ፣ የእምሮ እንትርፎ ክፉኣት እምበር ንኻልእ ክሓስብ ፍቓደኛ ስለ ዘይኮነ ተጣዒሱ እኳ እልይ ክብል ኣይፈተነን። እንተ ከም ፈጣን ባቡር ትውንጨፍ ዝነበረት መኪና ግና ምስ ሰብነት ሳሚ ክትላተም ግዜ ኣይወሰደትን። ከምዛ ብርቱዕ ሃራማይ ኩዕሶ ቀሊዓ ኣርሒቓ ምስ ጓሓፈቱ፣ ኤስሮም ዝገበረ ገይሩ ደው ክብል ኣይተርኣየን። ከም ኣበጋግስኡ ንክልቲኦም ክልክሞም ደልዩ፣ ዋላ እኳ ምስቲ መንደቕ ስለ ዝተጋጨወት ኤደን ተሃስያ እንተነበረት፣ ናታ ከይገደሻ ሳሚ ሓወይ ክትብል እያ ነቲ ገዛውቲ ክልተ ዝገበረቶ። መካለፈ ዘይሰኣኑ ፍቑራት ፍቕሮም ፈጺሞም ከጠዓዕሙ ኣይከኣሉን። በቃ ኣብ ኣደዳ ቃንዛ ጭንቀትን ደኣ ተሸሙ። ሳሚ ዝተረፈ የብሉን፣ ተሓማሺሹ ሓለዋቱ ኣጥፊኡ ነበረ። ኤደን ደም በዚ ናይ ጎኒ ግንባራ ትሽትሽ እንዳበለ ናብቲ ምስቲ መሬት ተመሳሲሉ ዝነበረ ሳሚ ብምካድ ኣብ ልዕሊ ኮይና፣ ኣታ ሳሚ ሓወይ እንታይ ክትረክብ? ኣታ ሳሚ ሓወይ ናተይ ንዓባ ንዓይ ረአ። ኣታ ሳሚ ሓወይ ንዓይ ዘይገብረለይ ነበረ። ኣሕ ኣታ ሓላል ፍጥረት፣ በጃኻ ካይጠልመኒ፣ በጃኻ ሳሚ ሓወይ። ኣሕ ኣታ ሰብ የለን ድዩ? ኣታ ርድኡኒ እንዳበለት ደም እንዳነብዐት ከላ፣ በየን መጺኦም ዘይተባህሉ ሰባት ነቲ ሕማቕ ትርኢቱ ኮይኑ ዝነበረ ግዳይ መኪና ሳሚ ኣንጠልጢሎም ብመኪና ምስና ኤደን ናብ ቀረባ ሆስፒታል ሒዞሞም ተወንጨፉ። ኤስሮም ከይሓሰቦ ድሌቱ ምስ ገበረ ክቐስን ኣይተርኣየን። እንታይ ሰርሒ እንዳበለ መኪንኡ ሓቢኡ ኣጸጊዑ ምስ ነብሱ ባእሲ ጀመረ። ኣብ ዝኾነ ሰዓት ግዜ ዝኾነ ሰብ ንዝኾነ ነገር ብስምዒት ተደፋፊኡ ምስ ዝገብሮ፣ እመን ክሓድ እቲ ሰብ ከም ዝጠዓስ መስክሩለይ ዘየድሊ ፍሉጥ ነገር እዩ። እቲ ምንታይሲ ኣብቲ ንገብረሉ ሰዓት ወይ ቅጽበት ናይ ምምዛን ዓቕምና ስለ ዝጎድል እዩ። ካብ ኮነ ኡኡ ካብ ምባል ኣቐዲምና ሕድኣት ክዓስለና ተመራጺ እዩ። ንነገር ብነገር ክንፈትሖ ምስ ንፍትን፣ ነገር ነገር ወሊዱ ኣብ ክትወጾ ዘይትክእል ወይ ኣጸጋሚ ነገር ክሸመካ እዩ። ስለዚ ቅድሚ ምቑራጽካ ክልተ ግዜ ዓቅን፣ ቅድሚ ምዝራብካ ክልተ ግዜ ሕሰብ፣ ቅድሚ ዝኾነ ምፍጻምካ እውን ደጋጊምካ የማን ጸጋም ጠምት። ኣብቲ ኣድላይ ሰባት ዘይሃሲ ግና ንዓኻ ኣገዳሲ ኮይኑ ንዝተሰምዓካ ነገር ሓደ ሓደ ግዜ ከይተማእታእኻ ርእሲ ወሲድካ ነቲ ጉዳይ ፈጽሙ። ካብኡ ብዝተረፈ ግና ብስምዒት ንሕማቕ ምዕጣቕ ከምዚ ምባል ምጥዓስ ደሓር ትርጉም የብሉን። ኣታ እንታይ ገይረ? ኣንታ ኣብ ምንታይ ጉዳይ ኣትየ? ኣቱም ሰባት እንታይ ፈጺመ? ኡፍ፣ ኦሮማይ። ኣቱም ሰባት እንታይ ሕጂ ክገብሮ? ሰባት ከርእዩኒ ዶ ይኾኑ? ኣታ ደሓን ዶ ይኸውን? እንዳበለ ብፍርሕን ጭንቀትን ምንፍጥፋጥ ደኣ ቀጸለ። መወዳእትኡን መኪኑ ኣብ ገሊኡ ዓሺጉ ናብቲ መካፈልቲ ሽግረይ ዝብሎ ንሱ መስተ ዝርከበሉ ባር ደኣ ኣበለ። ኣብቲ ባር ኮይኑ ነዚ ዊስኪ እንዳጨለጠ የዕለበጠ ሰማይ ተደፍአቶ መሬት ተኸፊታ እንተትውሕጦ ኣይምጸልአን። እንታይ ከም ዝገብር ሕርብት በሎ። ነቲ ጣውላ ደሳሰቖ ጸጉሩ ሓርከፍ ሓርከፍ ኣበለ። መሊሱ ነዚ ኣልኮላዊ መስተ ሓወሰ። ኣብ መጨረሽትኡ ሰብ ቀቲለ ኣብዚ ዓዲ ኣበይ ክነብር ኢሉ ስለ ዝሓሰበ ምእንቲ ርእሱ ፕሮሰስ ኣሊጡ ምብጋስ ጥራሕ ስለ ዝተረፎ ክኸይድ በቃ ኣብ ዝብል ውሳነ በጽሐ። ሊድያ ገልታዕታ ኢላ ምስ መሓዛኣ ኣብ ሱዳን በጺሓ ናብ ሊብያ እንዳኸደት ከላ ተታሕዘት። ምኽንያት ስደት ወዲ ሰብ ብዙሕ እዩ። ገለ ካብኡ ኸኣ ከም ገለ ኢልካ ምስ ትበሳጨ ወይ እቲ ዘለኻዮ ኩነታት ምስ ዘይጥዕመካ ካብቲ ጉዳይ ክትሃድም ክትብል በቃ ሃጺልካ ኣብ ዘይሓሰብካዮ ቦታ ትበጽሕ። ናይ ሊድያ ጉዳይ ከምኡ እዩ። ተሰዲዳ ናብራ እንዳመርሐት ከላ ብሰንኪ ፍቕሪ ብሰንኪ ሳሚ ካብቲ ገዝኣ ብዘይሓሰበቶ ግዜ ሃጺላ ዝወጸት። መንገዲ ናብ ሱዳን ገልታዕታ እዩ ነይሩ። ዝኸፍአ እንተበልካ ዝገደደ ይመጽእ ከም ዝበሃል መሬት ሰላም ኣሎ ኢላ ናብ ሊብያ ምስ ነቐለት ምስ መሓዝኣ ፖሊስ ሱዳናውያን ስለ ዝሓዝዋ ከም ዝሓባ ኣብ ቤት ማእሰርቲ ተዳጉነት። በጽሓዮ ዝበለካ ኢኻ ትበጽሕ። ስለ ዝኣገርገርካ ዝገኣርካ ዝፈታሕ ነገር የለን። ወዲ ሰብ ብዝጠቅምን ዘይጠቅምን ክጭነቕ ጽቡቕ ኣይኮነን። ርኸብ ሰኣን መፈጸምታኻ ጽሕፍቶኻ ፍሉጥ እዩ። 1000 ዓመት ኣይትነብር። እታ ኣብዛ ምድሪ ትጸንሓላ ግዜ ፍልጥቲ እያ። ጸኒሕካ እንተ ተባሂልካ 100፣ ክሳብ ሕጂ 20፣ 30፣ 15 ገለ በጺሕካ ትኸውን። እዘን ዝሓለፋ ግዜያት ከምቲ ክትኮኖ ዝግብኣካ ነይርካ ኣሕሊፍካየን ንዝመጽእ ከምኡ እዩ። ስለዚ ሸበድበድ ሸቐልቀል ገዲፍካ ብዘለካ ኣመስጊንካ ሸና ኢልካ ነዚ ግዜ ሕለፍ። ፍታሕ ክተምጽኣሉ ንክትብሎ ነገር ፍታሕ ግበረሉ፣ ክትልውጦ ንዘይትክእሎ ድማ ኣሜን ኢልካ ተቐበል። በቃ ዓለም ከምኡያ፣ ብኣኻ ዝተጀመረ ሓድሽ ነገር የለን። ከምኣ ኢሎም ሓሊፎም ንስኻ እውን ክትሓልፍ ኢኻ። ካብ ኮነ ንሰናይ ነገር ተዓጢቕካ ዘምጽኣካ ጌርካ ብዘይ ምጭናቕ ህይወትካ ምራሕ። ካብ ፍቕሪ ክትሃድም ኢላ ሊዱ ኣብ ሕማቕ ቦታ ወዲቓ። ካብ ገንዘብ ሓሊፎም ሰብነታ ወሓግዋ። ዝረኣየ ዘበለ ዓይና ወደቐላ። ኣንታ ፈጣሪ ኣቦይ በጃኻ ካልእ ዝኾነ ይኹን ካብዚ ቦታ ኣውጽኣኒ እንዳበለት ኣብ ካልኢት ካልኢት ኣምሪራ ጸሎት ምስ ኣብዝሐት ነቲ ተምልኾ ኣምላኽ መቺም ወዮ ደኣ ፍጡር ወዲ ሰብ ኣብ ጸገሙ ጥራሕ ንፈጣሪ ይጽውዕ ኮይኑ እምበር እቲ ጨኪኑ ዘይጭክን ኣምላኽ ሓደ ሕያው ፖሊስ ስለ ዝፈጠረላ ዋልታ ዝኾና ክትረክብ ግዜ ኣይወሰደትን። ገለ ገይሩን ከም ዘውጽኣ ቃል ኣተወላ። ኣብርሃም ፍቕሪ ናይ ኤደን ቀስ እንዳበለ ኣብ ልቡ ኣትዩ ኣብ መላእ ኣካላቱ ምስ ደሙ ስለ ዝተሓወሰ በቃ ክትስእ ገሊኡ ሰብ በስመኣም ክብል ከሎ ገሊኡ ናብ ሞባይል ዝጓየ ንሱ ድማ ሽማ ዝደጋግም ክድቅስ ከምኡ ክሰርሕ ከምኡ ወረ ምስ ሰባት ከዕልል ከሎ ከይተረፈ ሽማ ካብ ኣፉ ኣይጠፍእን እያ። ፈለጥቱ ዘበሉ ብጣዕሚ እዮም ተገሪሞም። ብሕጽር ዝበለ ተራ ፍቕሪ ዘይኮነ ሂዝዎ ዘሎ ምሽ ኣሎ ሓው ሓው ቃል ቃል ባል ባል ዘብል እምበር። እምበኣር ናብ ኤደን ክድውል እንዳበለ ከሎ ኤስሮም ብስኽራን መንፈስ ደዊሉ ፕሮሰስ ትገብሮ ዘለኻ ኣቋርጽ ምስ በሎ ምስ ገንዘብካ ኣብ ጉድጓድ እቶ እምበር ሰማይ ምድርን ይላገብ ኣይከቋርጾን እዩ ክብል እዩ ምላሽ ሂቡ ኣብ እዝኑ ዓጽይዎ። ኣቋርጽ ትብል ዘረባ ኣብዚ ሕጂ ሰዓት ኣብ ልቡ ሰፈር የብላን። ንሱ የእትዩ ካልእ እንዳሓሰበ ግደፋ ክብሎ ዘይከውን ነገር እዩ። ዋላ እኳ ንገንዘብ ኢሉ እንተኣተዋ ኮይኑ ግና ንኩሉ መበገሲ ኣለዎ ድዩ ዝበሃል ምክንያት ገይሩ እንሆ ሕጂ ድማ ኣብ ክወጾ ዘይክእል ፍቕሪ ጥሒሉ ባዕሉ ይፈልጥ ኣሽሓት ገንዘብ ጥራሕ ልቢ ኤደን ኣረክቡኒ ዝብል ዘሎ። ንዕላል ሸውሓቱ ስለ ዝተረገጠ ናብ ኤደን ምድዋል ገዲፉ ናብ ጉዳዩ ደኣ ኣበለ። ኤደን ሳሚ ተታሒዞም ናብ ሕጹጽ ቀዳማይ ረድኤት ዝግበረሉ ክፍሊ ኣምሪሖም ኮይኑን ናታ ደሓን ስለ ዝነበረ ተኣሺጋ ቀልጢፋ ወጺኣ። እንተ ነብሱ በጃ ዝገበረ ሳሚ ግና ክበራበር ኣይተረኣየን። ኣብ ኮረድዮ መተሓላለፊ ኮይና ናብዝን ናብትን በለት። ኮፍ ትብል ብዘይ ልባ መሊሳ ሓፍ ትብል። 10 ኣጻብዕታ ገይራ ኣብ መንጎ ጸጉራ ኣእትያ ሓርከፍከፍ ትብል እሞ መሊሳ ኣብ ሽምጣ ሒዛ ደው ትብል። ጸኒሓ ድማ ኢዳ ኣጣሚራ ንቕድሚት ንድሕሪት ተበዝሕ። እዚ ግና ምስናይ ንብዓታ እዩ። ንብዓታ መኮብለሊ ስኢኑ እምበር ካብ ውሽጣ ተጸንቂቑ እንተ ዝጠፍእ ኣይምጸልአን። እቲ ምንታይሲ ሕጅስ እኳ ዘበኪ ነገር ካብ ቀደማ ብዝጠቅም ዘይጠቅም ጫጭ ስለ ትብል እዩ። ኩሉ ግዜ ኣብ ቀረባያ እቲ ትዛረቦ ፍረ ነገሩ ዘይርዳእካ እምበር ካብ ምሕትፍታፍሲ መኣስ ተሓሪማ። በቲ ዘላቶ ደረጃ ከይትጽለል የፍርሓካ። ልዕሊ ዓቐን ተረቢሻ ተጨኒቓ እንተተጸበየትኳ ዝኾነ ደሃይ ሒዙ ዝቕልቀል ሓኪም ግና ክትርኢ ኣይከኣለትን። እዚ ከምዚ ኢሉ ከሎ ብጉዳይ ወዲ ገዝኣ ስለ ዝደወለ ብተብተብ ኩሉ ምስ ሓበረቶ ብስንባደ መጻና ኢሉ ቴሌፎን ዓጸወ። ኣንታ ፈጣሪ ኣቦይ እንታይ ጉዱ? እንታይ ደኣ ማዕረ ክንድዚ ምድንጓይ? እምበርከ ብህይወት ኣሎ ድዩ? ኣታ ኣነ ክጽለል እየ፣ ኣታ ኣነ ክዓብድ እየ። ሳሚ ሓወይ ንዓባ ውጻእ በጃኻ። ኣነ ኤደን እኮ እየ ዝጽውዓካ ዘለኹ። በጃኻ ሳሚ ሓወይ ናተይ፣ ህይወተይ ብዘይ ብኣኻ ዋጋ የብላን። ምእንታይ ክትብል በጃኻ ንዓ ተስእ እንዳበለት በቃ ገዓረት፣ ነብዐት፣ ጫጭ በለት። ድሕሪ ምእታው 3 ሰዓት ሳሚ ይኸውን ምስ ደቂ ገዝኣ ተኣኪባ ተሓንጢያ እንዳተጸበየት ኮላ ሓካይም ካብቲ ሳሚ ኣትይዎ ዝነበረ ክፍሊ ክወጹ ምስ ረኣየት ነቶም ዘጸናንቋ ዝነበሩ ኣወዳት ፈንጢሳ ደሃዩ ክትሰምዕ ናብኦም ገጻ ደኣ ብዘይ ልባ ጎየየት። ኤደን ብጉያ ናብቶም ሓካይም ምስ ከደት ዘይስማዕ እዮም ኣስሚዖማ። ትብሎን ትሕዞን ትጭብጦን ጠፍኣ። በቃ ብዘይ ቀልዓለም ከም ኣድጊ ኣንገርገረት። ውሽጣ ብሓዘን ድንጋጸ ተሰይሩ ዓው ኢላ ጫጭ በለት። ኡይ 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 ሳሚ ሓወይ ኣሕ ኣታ ፈጣሪ እንታይ ክትረክብ? ነዚ ብሌን ዓይነይ ከምዚ ክትፈድዮ? ኣቱም ሰባት እንታይ ዝሰምዕ ዘለኹ? ሕልሚ በሉኒ በጃኻትኩም፣ ደቂስኪ ዘለኺ ኢልኩም ሓብሩኒ እንተበለትኳ ዝቕየር ነገር ኣይነበረን። እቲ ክኸውን ዘይትደልዮ ነገር ምስ ዘጋጥም ማንም ሰብ ሕልሚ ክኾነሉ እዩ ዝምነ። ትምኒትን ክውንነትን ግና በበይኑ እዩ። ድሌትን ንምዃኑን ክልተ ጫፍ ህይወት እዩ። ኩሉ ከም ዝደለዮ ዝተመነዮ እንተዝኾነሉ ደኣ መን ዝሓተቶ ምስ ሰኣነ? ወረ እንታይ ከ ዝሕተት ምሃለወ? የግዳስ መስርሕ ናይ ህይወት ከምኡ ኣይኮነትን። ከምኡ ብዘይምዃኗ ጽቡቕ ነገር እዩ። እቲ ምንታይሲ ዓለም ኣሰልቻዊት ስለ እትኸውን ናይ ምንባር ትርጉም መቐረት ስለ ዝሰኣኖ እዩ። ወዲ ሰብ ኣብዚ ዓለም ንፈተና ንመከራ ሽግር እዩ ተፈጢሩ ክንዲ ዝኾነ ኣብ ጉዕዞ መንገዱ መኻልፍ ከጋጥሞ ግድን እዩ። ዝደለዮ ዝተመነዮ ጽቡቕ ዘበለ ክረክብ ድማ ጽቡቕ እኳ እንተኾነ ግና ከም ምስ ነቕ ዘይብል ጎቦ ምግጫው እዩ። እቲ ጉዕዞ ህይወት ተሪር እዩ። ቀንዲ ሚስጥር ዓወት ናይ ምንባር ግና ንኹሉ ዘጠቓልሎ ተስፋ እዩ። ተስፋ መንገዲ ወይ ሓበሬታ ቅሳነት፣ ሰላም፣ ርግኣት እያ። ሎሚ ምናልባት ገለ ደሊኻ ትኸውን፣ የግዳስ ኣብ ቅድመኻ ድማ ዘይስገር መኻልፍ ተገቲሩ ከመይ ክበጽሖ፣ ኣነ እኮ ከምዚ ስለ ዝኾንኩ፣ ካብ ከምዚ ስለ ዝተወለድኩ ገለ እንዳበልካ ተስተማስል፣ ኣብ ኣደዳ ጭንቀት ዘይተደልየ ነገር ትኣቱ። ግና ስለምንታይ ነቲ ንኹሉ ሰብ ብነጻ ዝተዓደሎ ተስፋ ኣብ ማዕሙቕ ባሕሪ ትቐብራ? ካብ ኮነ ሎሚ ዘይረኸብካዮ ነገር ጽባሕ ንግሆ ከም ትረኽቦ ፍሉጥ ስለ ዝኾነ፣ ከም ሰብ ኣይትተምነ እኳ እንተዘይተባህለ፣ የግዳስ ነቲ ዝሓሰብካዮ ነገር ንምርካብ ዓለም ዕንቅፋት ዝበዝሓ ቦታ ምዃና ኣሚንካ ስንኻ ነኺስካ ጸዓር፣ ብኡ ኣቢልካ ድማ ብተስፋ ኣማዕዱ። ኣብ ሰዓቱ ኣብ ግዜኡ ምስናይ ሽሻዩ ክትረኽቦ ኢኻ። ስለዚ ዝኾነ ሽግር ምስ ዘጋጥም ካብ ኣጋጣሚ ኣብ መፍትሑ ክንጽመድ ኣለና እምበር ምኽንያት እንዳደርደርና ካይንርምስ። ሊድያ ኣብ ቤት ማእሰርቲ ዘይሓሰበቶ ጉድል ረኺባ። ናጤባ ድዩ ዝበሃል ናጤባን ፈረቓን እምበር፣ እቲ ካብ መዋልታ ዝኾና ፖሊስ መን ከም ዝነገሮ ትግርኛ እዝግሄር ዋንኡ በቲ ናቱ ለሓጃ ገይሩ ሽኮሪና ፈቲኪ ኣይብላን። ግና ምናልባት ካብቶም ምኽንያት ደልዮም ብዘይበደልዎ ዝኣስሮም ኤርትራውያን ተማሂር ምኽኑ ወዮ ጓል ልባ ከም ዝሓንደበቶ በርቂ ዝሓረማ ጣጠው ክትብል ግዜ ኣይወሰደትን። እንታይ ማለት እዩ እንዳበለት ዳግማይ ብፍጥነት ነብሳ ሓቲታ፣ ፈቲኪ ክብል ከሎስ እንታይ ክብል ደልዩ? ምስ ነብሳ እንዳተማእተት ኮላይ መሊሱ ሽኮሪና ፈቲኪ ኣለኹ ክብል ነቲ ኣቐዲሙ ዝበሎ ደጊሙ ዘነጸረላ። እቲ ዘረባ ንእዝና ጥራሕ ዘይኮነስ ንመላእ ኣካላታ ኮርኮሖ። ወይ ኣነ ዘይሓልፈለይ ቀርሰስቲ ፍጥረት። ሕጅስ ከኣ መጻወቲ ማንም ክኸውን ይመስለኒ። ኣነ ብህይወተይ ሙሉእ ሱዳናዊ ክፈትወኒ ሓሲበ ኣይኮነን ገሚተ ኣይፈልጥን። ቤንከ ክሓስቦ ዘየለ? ኣታ እዛ ዓለምና እባ ነግራም እያ። ካብ ፍቕሪ ሃዲመ መጺስ ዘይኮን እሞ ከኣ ዘይገመትክዎ ሰብ ኣብ ዘይኮን ቦታ ፈትየኪ? ጽላለ ድዩ እብዳን? ኣነስ ከይተረዳእኒ ደኣ በደይን ኣቦይን ተረጊመ ከይኮን? ናይ ምንታይ ሓገዝ እዩ ዝበሃል እዚኸ? ምስክነይቲ ጓል ኣንስተይቲ ዘይትረኽቦ ነገር እባ የለን። ዝኾነ ሰብ ዝኾነ ነገር ሕልፊ ካልእ ሰብ ክገብረልካ ኩሉ፣ ብፍላይ ኣንጻር ጾታ ንምንታይ ኢልካ ሕተት ትብል ነይራ ኣደይ እሞ ሓቂ ኣደ ኣመሳሚሱ ድሌቱ ክፍጽም ይመስለኒ። ጸግዒ ረኺበ ኢለ ገና ኣመስጊነ ከይጸገብኩስ ፈትየኪ? ወይ ጉድ ሰበብ። ኣነስ ካብታ ሃገረይ እግረይ ዘንቀልኩላ መዓልትሲ ከመይ ተሰይረ ገዛ ኮፍ ዘይብል ነበርኩ። ኦሮሞ ሕጂ እንዲ ደኣ ነገር ፋሕ ኢላ ኣይከውን ምስ ዝብሎ ሓይሉ ተጠቂሙ ኣብዚ ከበስብሰኒ እዩ። ፈተና ዝብለኹም እዚ እዩ። ኣብ ምንታይ መንቀራቅሮ ይኣትየ? ፈትየኪ እሞ ኸኣ ክፈትወካ ዲኻ ትጽበ ዘለኻ? ሰማይ ምድሪ ይላገብ፣ መሬት ብእሳተ ጎመራ ትወሓጥ። ጠፊኦም ዘለዉ ዳይኖሰራት መጺኦም ነዚ ዓለም የተራምስዋ። ኣይትሕሰብዎ። ብጌጋ ንኻልእ ትኹን ኣይከውንን እዩ፣ ኣይጥዕመንን እዩ። ዘይከውን እዋእ። ስኢልካ ኣበላልዓ ሻሂ ባና እንድዩ። ግይጽ ኢልካ ዝፈትየኪ? ተካል ስኑ። ምእማኑስ ኢና ምስ ነብሳ እንዳሃተፍተፈት ከላ፣ ንሱ ድሮ እቲ ክብሎ ዝሓሰበ ኢሉ ናብ ጉዳዩ መልሳ ከይሰምዐ ከይዱ ነበረ። ኣሕዋቱ ንኤስሮም ብዝሰምዑ ነገር ከበሮ ሓሪሞም ናይ ሓጎስ ዳስ ተኺሎም በብዘለዎ ሃገር ኮይኖም የኩድዱ ይቆጻጸዩ ነበሩ። ድሕሪ ክንደይ ዝጸዓርሉ ነገር ክዕወት ምዃኑ ስለ ዝተረኣዮም ሕጉስ ፈንጨሕ ኢሎም። ኤስሮም ምስኦም ክባተኽ እዚ ናይ መወዳእታ ዕድሉ ነይሩ። ረሃጾም ኣንጠብጢቦም ገጽ እንዳማቶም ጸዓዱ ሪኦም። ሰዓት 5 ወጋሕታ ተሲኦም ሰዓት 5 ድሕሪ ቀትሪ እንዳተመልሱ እናሓንሳብ 7 መዓልቲ እንዳሰርሑ ምእንቲ ረብሑ እንተተጓዩኳ ወዲ ግና ክሕግዞም ኣይተርኣየን ነይሩ። በቃ ንኸምኡ ኢሉ ዝተፈጠረ እዩ ዝመስል ነይሩ። ኣመሉ ፍልጥቲ እያ ነይራ። ንሱ ከይኣኽሎ ድማ ፍቕሪ ኤደን ተሓዊሱ ኣበደን ኢሉ ዝነበረ ወዲ እንሆ ሕጂ ካብቲ ዝፈጸሞ ገበን ከምልጥ ክብል ክመጽእ ስለ ዘሎ ዝሕጎሱ ዘለዉ። እዛ ኣጋጣሚ ንኦም መሐጒሲቶም እንተኾነት እኳ ንኡ ግና ብዝፈጸሞ ናይ መኪና ሓደጋ ተጣዒሱ ብፍርሒ ኣንቀጥቂጡ ኣብ ባር ተዓቒቡ ዘሎ። ነዚ ኣልኮላዊ መስተ ምስ ገፈጠ ከይተረድኦ ብዘይልቡ ንሓንቲ ኣብቲ ባር ትሰርሕ ጓል ሒዙ ናብ መደቀሲ ክፍሊ ኣተወ። ብጭንቀት ስኽራን ዝገብሮ ዝሰርሖ ኣይፈልጥን እዩ። ኣብቲ ዓራት ዘፍ ኢሉ ምስ ወደቐ ክዳንኪ ኣውጽኢ ክብል እዩ ብኣምሓርኛ ዝተዛረበ በቲ ዝተቆላለፈ ድምጹ። ንሳስ ዘይከምኡ ክትገብር ኢላ ዝመጸት ናቱ ትእዛዝ ከማን ኣይደልየሉን። ነታ ክዳን ክትብላ ዘይኮነስ ክእ ኢልካ ከይወዳእካ ከለኻ ባዕላ ትወጽእ ረቃቅ ክእ ኣውጺኣ ሰው ኣቢላ ጥራሓ ኮይና ቅርብ ምስ በለቱ ብኢዱ ስቕ ኣቢሉ ኣርሒቑ ደው ጥራሕ ከም ትብል ገበራ። ወዮ ዝተደናገረት ጓል ሕፍረታን ኣጥባታን ብኢዳ ክትሽፍን እንዳተቓለሰት ኣቕባሕብሐት። ንሱ ግና ስቕ ኢሉ ካብ ላዕሊ ንታሕቲ፣ ካብ ታሕቲ ናብ ላዕሊ ይዕዘባ ነበረ። መሊሳ ጓል ክትቀርቦ ክትብል ግና፣ ኣነ በጀካ ምስ ኤደን ምስ ካልእ ጓል ኣይድቅስን እየ። ኣብቲ ሰዓት ከመይ ኢሉ ንኤደን ዘኪርዋ ይገርም እዩ። ምዃን መዓስ ተራ ፍቕሪ ኮይኑ ምስኣ ዝሓዞ ዋላ ሓደ ናይ ምግባር ድሌት እንተዘይብሉ ኢላ ጓል ናብቲ ንሳ ክዳን ትብሎ ገጻ ምስ ኣበለት፣ ሕጂ እውን ስቕ ኢልኪ ደው በሊ ብምባል በቲ ካብ ጅብኡ ብዘውጽኦ ገንዘብ ጸፊዑ ሓደጋ። ምስክነይቲ ጓል እንተስ ብጽጋባ ድያ ኣትያቶ እንተስ ተሸጊራ ነቲ ስራሕ ከም ዝሃባ ብዘይ ዘረባ ደው በለት። እለዮ ኢድኪ ክብል ትእዛዝ መሊሱ ኣመሓላለፈ። ጠሚቱ እንታይ ክረክበላ እየ እስከ በቃ በታ ሕቖኡ ዝደቀሳ ምስ ጫምኡ ከምዛ ፊልም ዝርኢ ዘሎ ምፍጣጡ ደኣ ቀጸለ። እንታይ ገድሽኒ ኣነ ዘይ ገንዘብ እዩ ዘለኒ እንዳበለት ጓል ስቕ ኢላ ደው በለት። ንከባቢ 10 ደቂቕ ይኸውን ከምዛ ሰኣላይ ሞዴል ጌርዋ ጸኒሑ ኣብ ጥቕኡ ክድቅስ ሓበራ። መጺኣ ከም ዝተባህለቶ ገበረት። መሊሱ ከይትንክፈኒ ምስ በላ ኩነታቱ ከየገረማ ተረፈን። ምስ ጥዕኑ ድዩ እዚ ወዲ እንዳበለት ከላ ግና ኣብ ኣነ ዝበለ ድቃስ ከም ዝኣትወ ምስ ፈለጠት ናይታ ደው ዘበላ ክትከሓስ ግዲ ደልያ ሞባይሉ ኣይትበል ኣብ ጅብኡ ዘሎ ገንዘብ ነቲ ክንደይ ምዃኑ ዘይተፈልጠ ሚእትታት ኣብ ፈቐድኡ መሬት ተደራቢዩ ዝነበረ ኣራዳ ለኻኺማ ቀስ ኣቢላ ማዕጾ ከፊታ ገዲፋቶ በለት። ንኤደን ደቂ ገዝኣ ከረጋግእዋ እንተፈተኑ ጓል ግና ፈጺማ ክትሰምዖም ኣይከኣለትን። ሕክምና ከም ዘላ ዝረስዐቶ እያ ትመስል። ጉሮሮኣ ክሳብ ዝለሕተት ኣው ኢላ ግኢራ ፈጺማ ከምኡ ዓይነት ዘረባ ክትሰምዕ ትምኒታ ድሌት ኣይነበረን። ንዓ እንተ ዝገብረላ ኣይምጸልአትን። ሳሚ ክልውጦ ዝደልዩ ስድራ ኣለዎ። ምእንቲ ርእሱን ምእንቶም ናብራ ኣሕዋቱ ስድርኡ ክቕይሩ ተሰዲዱ። ኮይኑን ደኺመ፣ ረብሪበ፣ ሰልችኒ ከይበለ ካብታ ዝርከባ ኣለመለ ዝብሎም ንሱ እዩ። ኣቤት ፍልልይ! ገሊኡ ሰብ ኣብ ቀዳም ዓለም ኮፍ ኢሉ ምሽ ንስድርኡ ዓቕሙ ዘፍቀዶ ክሕግዝ፣ ነዛ ደወል ደዊሉ ከመይ ትኾኑ ኣለኹም ስድራይ ንምባል ይጽገም። ግና ወለዲ ወለዲ እዮም። ርጉማት ይኹኑ ጥዑማት፣ ነግራማት ይኹኑ ሓላላት፣ ክሳብ ዝወለዱ ግድን ደሃዮም ምግባር ሓላፍነት ናይቲ ውሉድ እዩ። ርግጽ እዩ፣ ገለ ገለ ስድራ እውን ንኩነታት ዘመዛዝኑ ኣይኮኑን። ክንዲ ዝኾነ ካብ ደሃዮም ትገብር ሕልም ክትብል ትመርጽ። ግና ስጋ እንተወደቐት ከም ዝበሃል ክፋል ኣካላትና ክሳብ ዝኾኑ ሓላፍነት ብፍላይ ናይ ኣቦን ኣደን ተሰካሚ እቲ ውሉድ እዩ። እቲ ባህሊ፣ ልምዲ፣ ኣሰራርሓ ናይ ሕብረተሰብና በቃ ከምኡ ጸኒሑ ካብ ኮነ ሰናይ ነገርን ስለ ዝኾነ ከመይ ቀኒኹም ኢልካ ምድዋል ቀሊል ነገር ስለ ዝኾነ ደሃይ ኣብ ዝጠዓመካ ግዜ ምግባር ተመራጺ እዩ። እዚ ዘረባ ንሳሚ ዝምልከት ኣይኮነን። ኣብቲ ዘለዎ ሃገር ኮይኑ ከማን ንነፍሱ ከይበለ ይሕግዝ ኣሎ። ክንዲ ዝኾነ እዩ የማን ጸጋም ከይረኣየ በለ ህይወቱ ዝመርሕ ዝነበረ። ኣታ ሳሚ ሓወይ፣ ኣሕ፣ ናይ ብሓቂ ድዩ እዚ ነዲ? ክላ እንታይ መዓት እዩ ወዲ ኣቱም ሰባት እንዳበለት ኣብ ሕቑፊ ወዲ ገዝኣ ተሸቂጣ ደኣ ክሳብ መልሓሳ ዓቕሚ ስኢኑ ምዝራብ ደው ዘብልን ንብዓታ ጥራሕ ዘይኮነስ ደማ ከማን ዝጸንቀቐ ግኢራ ግኢራ ነብሳ ስሒታ በታ ኣብ ሕቕፍኡ ዝተሸጎጠታ መወዳእትኡስ ሃለዋታ ኣጥፈአት። ኤደን ካብቲ ሃለዋት ዘጥፍኣትሉ ሕሞት ምስ ተበራበረት፣ ዋላ እኳ እቲ መጀመርታ ኣበይ ዘለኹ እንዳበለት ደንበርበር እንተብጽሐት፣ ጸኒሓ ስለ ዝተረድኣ፣ ሳሚ ሓወኻ ክትብል እያ ካብቲ ደቂሳትሉ ዝነበረት ናይ ሕክምና ዓራት ነጢራ ዝወረደት። ሳሚ በቲ ዝወረዶ ናይ መኪና ማሕረምቲ ሃለዋቱ ኣጥፊኡ ኣይተበራበረን ዘሎ። እቲ ጸገም ግና ብኡ ዘብቅዕ ኣይኮነን። ሓኻይም ብዝገበርሉ መርመራ መሰረት የእጋሩ ክለምሰን ኣብ ዝብል መደምደምታ እዮም በጺሖም። የግዳስ ንዝያዳ ናይ መወዳእታ ንጹር ውጽኢት ንቕድም ካብቲ ኣትዎ ዘሎ ኮማ ክበራበር ክኽእል ኣለዎ። ኤደን ነዚ ምስ ሰምዐት እያ ብምሒር ሓዘን ልባ ተሰይሩ ክሳብ ሃለዋታ ከተጥፍእ ዝተገደደት። ዓይኒ ዓይና ክሕሉ ዝጸንሑ ደገ ዝኣ ተበራቢራ ሳሚ ክትብል ምስ ሰምዑ ሒዞም ከተሓዳድእዋ ፈተኑ። ሳሚ ኣብ ዓራት ሕክምና በታ ዝደቀሳ ከይተበራበረ ሰሙን ገበረ። ኣብዚ ውሽጢ ሰሙን ኤደን ንፈውሲ ምሃላውካ ካብ ጥቕኡ ኣይተፈለየትን። መግቢ ጽቡቕ ገይራ ኣይትበልዕ ኣይትሰቲ። ነዛ ክዳና ከማን ክትቅይር ብኽንደይ ጋዶ እዩ። ኣትን ኣበጃሕ ክነብረይክ ምስ ዝብልዋ ደገ ዝኣ ኣበደን ኢላ ኣቕቢጻያ ግና ፈታዊኻ ጸላኢኻ ከተለሊ ንእሽተይ ውረ ግበር ከም ዝበሃል ደገ ዝኡ ኣብ ልዕሊ ሳሚ ዘለዎም ክብሪ ፍትወት ናይ ብሓቂ ኣመስኪሮም እዮም። ወዲ ሰብ ንጥቕሙ ጥራሕ ክቐርበካ ክትፈቕደሉ የብልካን። ተበላጺ ሰብ ክትርኢ ከለኻ ዝኾነ ይኹን ብዘየገድስ ካብ ህይወትካ ጥራሕ ኢኻ ከተርሕቆ ዘለካ። ካብ ንተበላጺ ሰብ ኢድካ ትዘርግሕ ንዘይትፈልጦ ጓና በቃ ዝኾነ ኣብ መንገዲ ዝጸንሐካ ሰብ ከማን ክትሕግዝ ይቐልል። እቲ ምንታይሲ ዳግማይ ኣይክትረኽቦን ኢኻ። መሪቑ ኣመስጊኑ ጽቡቕካ ተመንዩ ይፍለየካ። ካብኡ ዝኾነ ደሊኻ ስለ ዘይሓገዝካዮን እንተርፎ ባሕቲ ሓጎስ ካልእ ዝስምዓካ ነገር የብሉን። ከምዚ ክበሃል ከሎ ግና ክገብረልካ ስለ ዝደለኻ ጥራሕ ግበር ማለት ኣይኮነን። እንተኾነ ግና ዓለም ተመላላኢት እያ። ኣባኻ ዘየለ ኣብቲ ሓደ ስለ ዘሎ ከም ሰብ መጠን ሓደ ግዜ ሓገዝ ክትሓትት ግድን እዩ። ቀዲምካ ትኸይድ ድማ ናብቲ ትሕግዞ ዝነበርካ ሰብ ወገነይ፣ ሓወይ፣ ኮታስ ኩሉ ትብሎ ሰብ እዩ። እቲ ሰብ እምበኣር ሽዑ ሕቖ እንተሂቡካ ንጥቕሙ ጥራሕ መዓረይ ሽኮረይ፣ ኣንበሳ ጅግና፣ ከማኻ ሰብ ዘየለ ይብለካ ካብ ዝነበረ ኣይትረስዕ። ከንዲ ዝኾነ እውን ኣብ ሽግር ግዜ ዝሃድም እንተኾይኑ ንከምዞም ዓይነት ሰባት ብኣግኡ ኣላሊኻ ፈወሳ ካብኦም ምርሓቕ ጥራሕ እዩ። እዚ ምስ ጭካነ ዶ ሕማቕ ሰብ ገለ ኣየቁርጽረካ ኣየግብረካን እዩ። ዜርካ ዜርካ ንዝመጽእ ነገር ሓላፍነት ተሰካሚ ናይ ገዛእ ነብስኻ ንስኻ ስለ ዝኾንካ ቅድሚ ዝኣገረ ነብስኻ ምክልኻልካ ኣብ ምንታይ እዩ ሓጢኣቱ? ክብሪ ንዝሃበካ ሰብ ኣጸፌታ ክብሪ ትልግሰሉ። ሕስረትካ ንዝምነ ሰብ ብኣግኡ ትርሕቀሉ። ንተበላጺ ድማ ከምቲ ጸኒሑ ሕቖ ክህበካ ምዃኑ ንስኻ እውን ኣቐዲምካ ሕቖኻ ትህቦ ኣኸለ። ኣርባዕተ ነጥቢ። ሽዑ ከምዚ ዶ ከምዚ ኢልካ ትጸባጸቦ ነገር የብልካን። ሰላምካ ረኺብካ ህይወትካ ብሰላም ትመርሕ። ደገ ዝኡ ንሳሚ ግና ከምኡ ኣይኮኑን። ዝበልዕሉ ሸሓኒ ክሰብሩ ኣይተረኣዩን። እኳ ደኣ በንጻሩ ማዕረ ነብሶም ሓሲቡ ንሳቶም እውን ደሃይ ክገብሩ ዕረፍቲ ስኢኖም ዘለዉ። ኤደን ከምቲ ክትገብሮ ዝቐነየት ማይ ብዝጠልቀየ ጨርቂ ገይራ የእዳዋ ኣይትበል ገጹ እንዳደረዘትሉ ከላ ኣመልካቲቶ ኣጻብዕቲ ናይ የማነይቲ ኢዱ ክትንቀሳቐስ ሃንደበት ምስ ረኣየት ህርመት ልባ ብታሓጓስ ዝኣክል ልዕሊ ንቡር ክሃርም ጀመረ። ትሓልም ከይትህልውን ተጠራጢራ ንገጻ ቀንተወቶ። ግዳ ኣብ ገሃዲ ዓለም ከም ዘላ እንዳተሰወጣ ከሎ ፈርፈር እንዳበለ ንቕድም የማነይቲ ዓይኑ መሊሱ ጸጋመይቲ ምስ ከፈተን ሳሚ ሓወይ ናተይ ዶክተር ነርስ ክትብል ነቲ ገጻ ክልተ ገበረቶ። ኤስሮም ሻንጥኡ ጠርኒፉ ንማንም ሰብ ከይነገረ ድምፁ ኣጥፊኡ ናብ ኤውሮጳ ክነፍር ናብ መዓርፎ ነፈርቲ ናይታ ከተማ በጺሑ ሻንጥኡ ብዝደፍኦ ሰራሕተኛ ገይሩ እንዳደፍአ ከም ሰራቒ ጸሊም ቆብዒ ተኸዲኑ ምስናይ ዳቢስትኡ ሻንጥኡ ኣፈቲሹ ኣብቲ ናይ ትኬት ቼክ ኢን መግበሪ ጠረጴዛ ምስ በጽሐ ግና ከምቶም ካልኦት ሻንጥኦም ተመዚኑ ናይ ሕለፍ ዝብል ትኬት ክወሃብ ኣይተረኣየን። እኳ ደኣ በንጻሩ ኣክበርቲ ጸጥታ እዩ ተጸዊዑሉ። እንታይ ኢኹም ኮንኩም እንዳበለ ፈንጠርጠር እኳ እንተብዝሐ ኣንጠልጢሎም ደኣ ናብ ሓንቲ ክፍሊ ወሲዶም ብፈተነ ቅትለት ወዲ ሰብ ተጠርጢርካ ስለ ዝኾንካ ካብዚ ዓዲ ጉዳይካ ከይተርኣየ ነቕ ኣይክትብልን ኢኻ ዝብል ትእዛዝ ወረቐት ምስናይ ስእሉ ብናይ ሞባይል ዝተቐድሐ ተንቀሳቓሲ ስእሊ ናይታ ሒዝዋ ዝነበረ መኪና ናይ ድሕሪት ታርጋ ምስ ኣርኣይዎም እንታይ እሞ ክብል እዩ ከም ዝሓቡ ዋላ ድላይኩም ገንዘብ ሕተቱኒ ጥራሕ የሕልፉኒ ክብል እዩ ተማሕጺንዎም። የግዳስ ናይ ኣጋጣሚ ነገር ነቲ ጉዳይ ዝሓዝዎ ሰባት ቀለልቲ ስለ ዘይነበሩ ኣንጠልጢሎም ደኣ ናብቲ ዝግባእ ቦታ ቤት ማእሰርቲ እዮም ዳጒኖሞም። ኣየር ደይቡ ንስክላ ከምልጥ ዝሓሰበ ወዲ ኣይ ናይ ፍቕሪ ኤደን ኣጣዒሙ ኣይ ገለ እንሆ ካብ ዝእሰር። ኣብርሃም ኣብ ኤውሮጳ ኮይኑ ደጋጊሙ ናብ ኤደን ደዊሉ ክንሱ፣ ንሳ ግና ልባ ምስ ሳሚ ስለ ዝነበረ ፈጺማ ብጌጋ ክትቅበሎ ኣይተራእየትን። እንታይ ኮይና እንዳበለ ምሒር ተጨኒቑ ጥራሕ ዘይኮነስ ብኡ መጠን ድማ ስለ ዝናፈቓ ፍቕሩ ኣመና ወሰኸ። ኩሉ ነገር ሕውስውስ በሎ። ዝበልዖ መግቢ ዝሰትዮ ዘበለ ረተዓሞ። ኣብ መንጎ ስራሕ ብሓሳብ ይእዘር፣ ቀሲኑ ክድቅስ ኣይከኣለ። ገለ በቃ ህይወቱ ብሪሞት ኮንትሮል ናይ ኤደን ትምእዘዝ ኮነት። ሓቀኛ ፍቕሪ ከምኡ እዩ ዝገብር። ናይቲ ዝፈትዎ ሰብ ድምጺ ደጋጊምካ ክትሰምዕ ትብህግ ትሕንጠም። ብገለ ምክንያት ምስ ዘይትሰምዕ ወይ ድማ ገጹ ምስ ዘይትርኢ በቃ ትቕሎ ትረበጽ። መመሊስካ ዘይተመለሰካ ክንሱ ደጋጊምካ ክትድውል ትፍትን። እንታይ ኮይኑ እቲ ሰብ እንዳበልካ ትጭነቕ፣ ዋላ ንሳ ዋላ ንሱ። እቲ ምንታይሲ ናይ ብሓቂ ዘፍቀረት ልቢ ክስቶ ዶ ክስቶ ኢላ ኩነታት ትመርጸሉ ትፈልየሉ ግዜ የለን። ወዲ ይኹን ጓል ናይ ብሓቂ እንተፍቂሮም ብዘይ ቃል ዓለም እቲ ስምዒት ንክልቲኦም እዩ ኣብዚ ሰዓት ብማዕረ ዝብጽሖም። ካብ ኮነ ሓሳብ ልቦም ዘበለ ናብቲ ዘፍቀረዎ ሰብ የብል ወይ ድማ ብኡ ይስለብ። ሽዑ ድቃስ ኣይኮነን ዝኾነ ክመጻካ ቀሲንካ ናብራኻ ክትመርሕ ትጽገም። ኣውሪዱ ኣሰላሲሉ ኣብርሃም ትኬት ኣቑሪጹ ፍቓድ ስራሕ ሓቲቱ ናብ ኤደን ዘላቶ ጥብ ክብል መወዳእትኡ ዝወሰነ። እዚ ሚስጥር ሓቀኛ። ሊድያ እንታይ ከም ትገብር ዓቕላ ኣጽበበት። ሱዳናዊ ፖሊስ ኣብ ነፍሲ ወከፍ ሓደ ሰዓት እንዳመጸ ሓቢብቲ ሽኮሪና ይፈትወኪ ኣፍቂረኪ ኣለኹ እንዳበለ ብዓረብ ኣይትበል ስሕት ኢሉ ትግርኛ እንዳምለቐ መሊሱ ኢንግሊሽ እንዳወሰኸ በቃ ኮፍ ቀለኣ። ጓል ግና ንኡ ዝኾን ቦታ ኣብ ልባ ንፈውሲ ምሓላውካ የብላን። ክንዲ ዝኾነ ኸኣ መወዳእቱ ከም ጡብ ኣዴኻ ቅበጸኒ ክትብል በታ ኣብኡ ምስኣ ተኣሲራ ዝነበረት ጓል ሃገረ ዓረብ ኣጸቢቓ ትዛረብ ኣቢላ መልእኽታ ዘመሓላለፈት። የግዳስ ወዲ ግዲ ናይ ብሓቁ ኣፍቂሩ ኮይኑ ንኡ ዝሰምዕ እዝኒ ኣይነበሮን። በንጻሩ ደኣ ሓለፋታት ክገብረላ ይፍትን። መግቢ የምጽኣላ፣ ጽሙቕ ኣይትበል ተምሪ፣ እንታይ ኢኸ ወስ ዘይብላ። ንሳ ግና ፈጺማ ክትቅበሎ ፍቓደኛ ኣይነበረትን። መተኣስርታ ኣንቲ ህምቲ ዲኺ? ስቕ ኢልኪ ጥራሕ ተቐበልዮ፣ በሊዕኺ ተምጽእልና ከማን ምስ ዝብልዋ፣ ምሽ ዶ ሓቅኹም? ጽባሕ ንግሆ ንብረተይ ምስ ሓተተኒ፣ ንብረትክን ትህባ እንተ ኾይንክን ዶ እያ ክትብል ትምልሰለን። ሳሚ ምስ ተበራበረ መምኒ ኳሉ ፈሊጡ እዩ። ኣእምሮ ኣይሰሓተ፣ ንኤደን ኣይትበል ንደገ ኣለልዩ። ነዚ ምስ ኣስተብሃሉ ኩላቶም ተሓጊሶም እዮም። የግዳስ ሙሉእ ሓጎስ ክኾነሎም ውጽኢት መርመራ ናይ ዶክተር ጥዑም ደሃይ ሒዙሎም ክመጽእ ኣለዎ። ሳሚ የእጋሩ ከንቀሳቕስ እንተፈተነ በይን በቃ ፈጺመን ክእዘዛ ፍቓደኛ ኣይነበራን። ብሰንኪ እታ መኪና ከምዚ ምዃኑ ፈሊጡ እዩ። ብናይ ዶክተር ዝበሎ ዘረባ እውን ብጣዕሚ ሰንቢዱ እዩ። ተሻቒሉ ጥራሕ ዘይኮነስ ዓቕሉ ኣጽቢቡ። ትማሊ ጥዑይ ዝነበረ ወዲ ሕጂ ከምዚ ዝብል ዘረባ ክሰምዕ እንተኣገርገረ እውን ኣይተሓዘሉን እዩ። ህይወት ግና ከምኡ እያ በቃ። ጽባሕ እንታይ ሒዛትልካ ከም ትመጽእ ስለ ዘይፍለጥ፣ ብዝተኻእለካ መጠን ካብታ ፈጣሪ ብሰላም ዘበራበረካ ሰዓት ጀሚርካ ብዝተኻእለካ በቃ ክትጥቀመላ ከተስተማቕራ ፈትን። ትማሊ ብጉያ ኣብ ድላዩ ዝበጽሕ ዝነበረ ወዲ፣ ሕጂ ፈጺሙ ካብቲ ደቂስዎ ዘሎ ዓራት ነብሱ ክኢሉ ክትስእ ተጸገመ። ነዚ ምስ ረኣየ ደጋጊሙ ንብዓት ጸረር ኣበለ። ተስፍኡ ቁንቁል ኣፋ ተደፍአት። ኣሕዋቱ ወለዱ ኣብ ቅድሚ ዓይኑ ስለ ዝተገተሩ ፈትዩ ከይፈተወ ከስተማስል ዝተገደደ። ኣብ ከምዚ ሰዓት ግና ማዕረ ነፍሱ ዘፍቀረካ ሰብ ክትረክብ ሰናይ ነገር እዩ። ኤደን ኣጆኻ ሳሚ ሓወይ፣ እንተኾነ ተሓዊ ትኸውን፣ እንተዘይኮይኑ ድማ ኣነ የእጋር ክኾነልካ እንዳበለት ሞራል ሃበቶ። ብጌጋ እኳ ካብ ጥቕኡ ከም ዘይትርሕቕ ቃል ኣተወትሉ። ዋላ እኳ ናታ ዘረባ ልቢ ዘረስርስ እንተኾነ፣ የግዳስ ነቲ ዝወረዶ ጸገም ክቕበሎ ተጸገመ። ወይ ኣነ እንዳበለ በቃ ደጋጊሙ ኣስተማሰለ። ካብ ከምኡ ክሞት መረጸ። በቲ ሓደ ግና ንሱ ከምኡ ኮይኑ ህይወት ኤደን ምትራፉ የሐጎሶ። ሙሉእ ሓጎስ ክኾነሉ ግና ናይ መወዳእታ ውጽኢት መርመራ ክጽበ ግድን ነይርዎ። ክንዲ ዝኾኖም ደጋጊሞም ድሕሪ ብዘካየድዎ መርመራ ናይ መወዳእታ ውጽኢት ሒዞምሉ ደበኽ በሉ። ሳሚ ነቲ ውጽኢት ምስ ሰምዐ ርእሱ ደፊኡ ተነኽኒኹ ከም ህፃን ቆልዓ ነብዐ። ሓዘኑ ፈጺሙ ክቆጻጸር ኣይከኣለን። ውጽኢት መርመራ ናይ እግሩ ካልእ ክኾነሉ እንዳተጸበየ ሓድሽ ነገር ክሰምዕ ኣይከኣለን። የእጋሩ ብሰንኪ ኤስሮም ዘውረደሉ ሓደጋ በቃ ንሓዋሩ ከም ዘለመሳ ርጉጽ ኮነ። ዝሕዞን ዝጭብጦን ጠፊእዎ ምስ ናይ ቁስሉ በቃ ደጋጊሙ ኣልቀሰ። ኣይ ኣይበለን። ኤደን ኣይትበል ደገዝኡ ከጸናንዖ እኳ እንተፈተኑ ንሱ ግና ፈጺሙ ስለ ዘይተዋሕጠሉ ቀልጢፉ ክዝሕል ኣይተረኣየን። ኣብ መወዳእቱ ግና ሕክምና ኢኻ ዘለኻ በጃኻ ቀስ በል ዝብል ዘረባታት ካብተን ነርስ ብተደጋጋሚ ስለ ዝሰምዐ ከይፈተወ ናይ ውሽጡ ኣብ ውሽጡ ገይሩ ትም ክብል ተገደደ። ህይወት ዘይሓሰቦ መዓት ሒዛትሉ ደበኽ በለት። ወዲ ሰብ ናይ ጽባሕ ከይፈለጠ ብዙሕ ሕልምታት የውጽእ፣ ይምድብ፣ የሰላስል፣ ይሓስብ። ልዕሊ ዓቕሙ በቃ ሓንሳ ሓንሳ እውን ይሓስብ። ስቕ ኢሉ የዕገርግር እሞ ኣብ ዘይተጸበዮ ግዜ ኣንጻር ድሌቱ የጋጥሞ። ተስፋ ጌርካ ኣብ ማዕድኻ ምጥማት ተመራጺ እኳ እንተኾነ፣ የግዳስ ሎሚ ረሲዕካ ምስ ዝኸውን ግና ክልተ ግዜ ትኸስር ኣለኻ ማለት እዩ። ካብ ኮነ ሎሚ እንዳነበርካ ዓቕምኻ ብዛዕባ ጽባሕ ሕሰብ። ሳሚ ኣብ ክልተ ሰሙኑ ካብ ሕክምና ሰጒሙ ነብሱ ክኢሉ ዝኸይድ ዝነበረ ሰብ ብደቂ ገዝኡ ብዓረብያ እንዳተደፍአ ገዝኡ በጽሐ። ዋላ እኳ እቲ ገዛ ናፊቖ እንተነበረ ግና ኩሉ ነገር ኣጽልኦ። ብፍላይ ከም ድሌቱ ዘራጠሉ ዝነበረ ሳሎን ሕጂ ብሰብ ተሓጊሱ ኮፍ ክብል ምዃኑ ምስ ፈለጠ ደጋጊሙ ኣስተማሰለ። ተስፍኡ በቃ ከም ሃፋ ሃፊፉ ከም ደሮና ተበታተነ። ንብዓቱ ፈጺሙ ክዕገት ኣይተኽኣለን። በጃኻ ባ ሳሚ ሓወይ ነብስኻ ኣይትጉዳእ በለቶ ምስናይ ድንጋጸ ኤደን። ኤደን ጉዳይ ሳሚ ብጣዕሚ ልዕሊ ማንም ነገር ኣሻቒልዋ እዩ። ንካልኢት ካብ ጎኑ ከይተፈለየት ክተጸናንዖ እኳ እንተፈተነት ካብ ደርሆ ጸባ ኮይኑ ውጽኢቱ ክሰልጥ ኣይከኣለን። ኢዳ እውን ሰዲዳ ብሶፍት ገይራ ነቲ ምዕጉርቱ ኣጠልቂዎ ዝነበረ ንብዓት ደረዘትሉ። መወዳእትኡን ሓፍ ኣቢሎም ደገዝኡ ኣብቲ ሳሎን ኮፍ ኣበልዎ። ሊድያ ካብ ሕጂ ሕጂ ብዕድለይ ክወጽእ ክትብል ከይሰለጣ ደኣ ኣብቲ ቤት ማእሰርቲ ጸንሐት። ገሊአን ምስኣ ዝተኣሰራ እንኮላይ መሓዛኣ ክትወጽእ ንዓ ግና ዓይኒ መርፍእ ኮይንዋ እዩ ነቲ ደገ ምርኣይ። ብምንታይ ምኽንያት ኣብኡ ተሪፋ ከም ዘላ ተፈሊጥዋ እዩ። ክንዲ ዝኾነ እውን ኣውሪዳ ኣሰላሲላ፣ "ሓራይ ኣነ እውን የፍቅረካ እየ" ክብሎ እሞ ምስ ኣውጽኣኒ ይሃድም ኣብ ዝብል መደምደምታ በጽሐት። እምበርከ ከምኡ ምስ ዘይትገብር ኩሉ ኣብ ኢዱ እንድዩ እቲ ፖሊስ ምኽንያት እንዳደለየ ከም ኮሚደረ ከመሽምሻ ይኽእል እዩ። ከም ኣመሉ እንታይ ሓሲብኪ ክብል ደበኽ ምስ በለ ነቲ ብዙሕ ዘሰላሰለትሉ ምስናይ ፍሽኽታኣ ተቐቢለ ኣለኹ ንሕቶኻ ክትብል ምስናይ ርእሲ ምቕናቕ ምልክት ዝተሓወሶ ምስ ሓበረቶ ወዲ ግዲ ናይ ብልቡ ኣፍቂሩ ኮይኑ ነቲ ጸባ ዝመስል ኣስናኑ ምስቲ ናይ ገጹ ጽልሚ ፍሽኽታ ሓዊሱ ጊጽ ክብል ግዜ ኣየባኸነን። ሓጎሱ ፈጺሙ ምቁጽጻር ስኢኑ እስርቲ ምዃና ክሳብ ዝርስዕ ያ ሓቢብቲ ሽኮሪና እንዳበለ በቲ ክንዲ ገለ ነብሱ ገይሩ ኣቢጡ ምስናይ ዩኒፎርም ናይ ፖሊስ ንላዕሊ ሰፍሰፋ። ሰዲድለይ ዶ ሊድያ? ኣውርደኒ በጃኻ። መን ዝተሓጎሰልካ ወይ ናይ ልቡ ዘፍቀረካ መሲልካ? ደሓን ካብዚ እንዶ ውጻእ፣ ከመይ ኢለ ከም ዝሃድም ንኣይ ይምልከት እንዳበለት ክትወርድ ፈንጠርጠር ኣብዝሐት። ወዲ እውን ናብ መሬት መለሳ እሞ ሕጂ ሕጂ ክትወጺ ኢኺ ብምባል ንደገ ወጺኡ ከም ብሓድሽ ተመሊሱ ሒዝዋ ወጸ። ወጺኡን ስቕ ኣይበለን፣ መኪንኡ ኣልዒሉ ሒዝዋ ደኣ ካብ ቤት ማእሰርቲ ተሰውረ። ኤስሮም ኣብቲ ቤት ማእሰርቲ ኮይኑ ኣውጽኡኒ እባ ክብል እንተለፍለፈ መን ክሰምዖ? እኳ ደኣ በንጻሩ ሓደ ግዜ ብሰብ ገይሩ ዘቐጥቀጦም ዕሉላት ሰረቕቲ ኣብቲ ንሱ ዝኣተወሉ ሸላ ስለ ዝጸንሕዎ ምፍጣሩ ክሳብ ዝጸልእ ኣይብላዕ ኣይስተ ገይሮም ወቂጦም ወቃቂጦም ለዊሶም ለዋዊሶም ቃንዛ ብቃንዛ ኮይኑ ቅድሚ ህይወት ምስኣኑ ናብ ካልእ ክፍሊ ዝቐየርዎ። ኣሕዋቱ ከም ዝተኣሰረ ስለ ዝፈለጡ ሓይሊ ገንዘቦም ተጠቂሞም ከውጽእዎ ላዕልን ታሕትን ዝብሉ ዘለዉ። ኣብርሃም ሕጹጽ ጉዳይ ኣጋጢሙኒ ኣሎ ምስ በለ፣ ምስቲ ኣብ ስርሑ ንፉዕን ተደላዪ ሰብ ምዃኑ፣ ዋላ ደኣ ኣብ 0 ሰዓት ይሕተቶም ደኣ እምበር፣ ንኽኸይድሲ ኣይከልእዎን። ናይ ሰለስተ ሰሙን ፍቓድ ሃብዎም። ክንዲ ዝኾነውን ንኤደን ይመጽእ ኣለኹ ከይበለ፣ ትኬት ብኽቡር ዋጋ ቆሪጹ ክብገስ ሰዓታት ዝጽበ ዘሎ። ፍቕሪ ከምኡ እዩ ዝገብር። ዘይኮንኩን እምበር መንገብገብ ኣውጺኡ ጥብ ክብላ ኣይምጸልኣን ነይሩ። ኤደን ሳሚ ካብ ዝሕረም ንደሓር ፈጺማ ንፋሱ መሓላካ ደዊሉላ ኣይተቐበለቶን። ኩምራ ዝኾን መልእኽቲ ሰዲዱ ክንሱ ንሓንቲ እኳ ምሽ ክትከፍታ ብላዕሊ ከማን ከተንብብ ኣይተርኣየትን። ክንዲ ዝኾነ ከኣ ናይ ብሓቂ ብፍቕራ ተቓጺሉ ብናፍቖት ሓሪሩ ብጌጋ እኳ ብኣካል ኣይኮነን ብቪድዮ ርእይዋ ዘይፈልጥ ሰብ እንትርፎ ብስእሊ ኣፍ ዓርኪ ውትፍ ክብላ ዝተጓየ። ኣየ ፍቕሪ ሎሚ ዝገብር። ኣብ ዓለም ሓቀኛ ፍቕሪ የለን ኢሉ ብዙሕ ሰብ ይዛረብ ይኸውን። የግዳስ ሓቀኛ ፍቕሪ ኣሎን ፈረቓን። ብሓቂ ክተስተማቕሮ ምስ ትደሊ ጥራሕ ከምቲ ንስኻ እቲ ሰብ ክኾነልካ ትደልዮ ንስኻ ኩን። ንዓይ ይጥዓመኒ ምባል ገዲፍካ ሚዛናዊ ክትከውን ፈትን። ግሉጽነት ይሓሉ፣ ብዓብዩ ድማ እምነት ክቕጽል ቀልዓለም ዘይምግባር። ኣብ ዝኸውን ይኸውን፣ ኣብ ዘይኸውን ኣይኮን ምባል። ንፍቕርኻ ዘሐድስ ሓደሽቲ ሓሳባት እንዳምጻኻ ዳግማይ ምሕዳስ። ብዘረባ ሰብ ዘይምጻው። ፈጣሪ ኮይኑ ፍጹም ክሳብ ዘይኮነ ፍጡር ወዲ ሰብ ንኡን ኣብ ግምት ምእታው። ሕማም ካልኣይትኻ ካልኣይኪ፣ ሕማምካ ሕማምኪ፣ ሓጎሱ ሓጎስካ ሓጎስኪ፣ እዝን ወዲ ከምዝን ገለ ካብ ብዝውሕድ እንተማሊእኻ ኣማሊእኺ። ከፋት ነቓዕ ክርከብ ስለ ዘይከኣል ከምታ ዝተፋቐርካያ ከምኣ ኢልካ ኣሪግካ ብሓባር ክትሞት ኢኻ። ኣብርሃም እውን እንተኾይኑ ከምኡ ድሌቱ ኣብ ኤውሮጳ ሰፊሩ ካብቶም ሓዳር ቁም ነገር ዘይገበረ ሰባት ሓደ እዩ። ሓዳር ዘይመግበሪኡ ናይ ኤውሮጳ ሓዳር እዚ ንሪኦ ዘለና እንዳኣሉ ኢሎም ከይተመርዓዉ ክነብሩ ዝሓሰቡ ኣይኮነን። ሰዓቱ ስለ ዘይኣኸለን ስለ ዘይረኸበ እምበር፣ ሕጂ ግና ኣጋጣሚ ንልቡ ትመልኣሉ ሰብ ረኺቡ ጸሓዩ በሪቑሉ ዘሎ። ምሉእ ሓጎስ ዝኾነሉ ግና ኣነ እውን የፍቅረኪ ንሓዋሩ ምሳኻ ክነብር እየ ክትብል ኤደን ከተበስሮ ኣለዋ። ሳማ ሓወይ፣ ዝብላዕ ዶ ከምጽኣልካ? በጃኻ ድማ ነብስኻ ኣይተዋድቕ። ካብዚ ዝኸፍአ መጺኡ እንተዝኸውን ከ ደኣ? እንቋዕ ከማን የእዳውካ ኣይሰኣንካ። ከም ድሌትካ ክትሰርሕ ትኽእል እንዲኻ። ብድንጋጸ መንፈስ እንዳተዓዘበት ኤደን ተዛረበት። ሳሚ ግና ናይ ምብላዕ ይኹን ናይ ዘረባ ሸውሃት የብሉን። ብዛዕባ መጻኢኡ ምስ ነብሱ የስተንትን ነበረ። ብፍላይ ወለዱ ኣሕዋቱ ኣብ ቅድሚ ዓይኑ ስለ ዝተገተሩ ካይለወጦም ከም ዝኾኑ መመሊሱ ኣበሳጨዎ። ነቲ ኩነታት ፈጺሙ ምቕባል ተጸገመ። ሳሚ ሓወይ፣ ንዓይ ባርኣ በጃኻ፣ ኣነ ቁሩብ ኣየደንግጸካን ድየ? ረኣየኒ እስከ ዓይነይ እንታይ መሲሉ ኣሎ? ሓንቲ ለይቲ እኳ ሰላም ዘይበልኩ። ኣነ ኣብ ዝኾነ ሰዓት ኣብ ጎንኻ ስለ ዘለኹ ስኽፍ ኣይበልካ። ደሓር ድማ ኣጆኻ ኩሉ ፍቓድ ኣምላኽ ስለ ዝኾነ መን ይፈልጥ ሓካይም ኣይኮኑን ዝበሉና ብማጨሎት ጸበል ይሓዊ ይኾን። ስለዚ ከምኡ ክንፍትን ኢና እንዳበለት ኮላ ማዕጾ ካንሸሎ ከኳሕኳሕ ስለ ዝሰምዐት መን ደኣሉ እንዳበለት ከይዳ ምስ ከፈተት ክልተ ፖሊስ ምስ ረኣየት ብስንባደ መኸኽ ኢላ ተረፈት። መምጽኢ ምኽንያት ሓቢሮም ንውሽጢ ሒዛቶም ክትኣቱ ሓበርዎም። ከም ዝተባህለቶ ምስ ገበረት ናብቲ ኣብ ሳሎን ዝነበረ ሳሚ ድሕሪ ምባል ነዚ ሰብ ትፈልጦ ዲኻ ክብሎም ብኣምሓርኛ ሓቲቶሞ። እንታይ ደልዮም እዮም መጺኦም ክብል ዝጸንሐ ሳሚ ስእሊ ናይ ኤስሮም ምስ ረኣየ ብስንባደ እወ ምስ በሎም በል ብመኪና ዝገጨወካ ተኣሲሩ ዘሎ ሰብ እዚ እዩ። ቅድሚ ሕጂ ባእሲ ገለ ነይሩኩም ድዩ ምስ ሓተተ ሳሚ ምእማኑ ስለ ዝተጸገመ ክምልስ ኣይተርኣየን። ኤስሮም ማዕረ ክንድዚ ይበጽሕ ዝብል ግምት ፈጺሙ ኣይጸንሖን። ሽሕ ግዜ ብሰንኪ ኤደን ካብቲ ገዛ ይውጻእ ደኣ እምበር ዝፈትዎ ወዲ ገዝኡ ነይሩ። ኤስሮም ብጣዕሚ ዝፈትዎ ነይሩ። ግና ግዜ ዘይኮነስ ጓል ኣብ መንጎኦም ኣትያ ንፋስ የእተትሎም። ንንፋስ ተቓሉ ግና በዓላት እዮም። ብፍላይ ኤስሮም ትፈልጦ ዶ ኣይትፈልጦን ምስ በልዎ ኤስሮም እንዲ ይፈልጦ እዩ፣ ባእሲ ግና ኣይነበረና ክብል መሊሱሉ። ኤደን ኤስሮም ዝብል ስም ምስ ሰምዐት ነጢራ ደኣ ናብቲ ሳሚ ሒዝዎ ዝነበረ ስእሊ ኣቢላ ብዓይና ምስ ኣረጋገጸት ብሕርቃን ጣዕ ክትብል ቁሩብ ተረፋ። እሞ ባእሲ እንተዘይብልኩም እንታይ ክግበር ደኣ ንኽልቴኹም ክጥሕረኩም ሓሲቡ ንዓይኒ መሰኻኽር ከምኦም ኢሎም ምስ በለ ደሓን ጉዳይና ናይ በዓል ናትና እዩ ስለ ዝበለ ምናልባት መንገዱ ስሒቱ ይኸውን ክብል የሕሊፉ ንክህብ ከመኽኒ ፈተነ። ደሓን በል ምስ ደለናካ ክንመጽእ ኢና ወይ ክንጽውዓካ ኢና ንምባል ገዲፎም ወጹ። ኤደን ምስ ሰምዐቶ ነገር ምእማኑ ስኢና ምስናይ ስንባዳ ድሮ ኣብ ሓሳብ ጥሒላ ነበረት። ብሰንኩ ተዓሚጻ ከይኣኽላ ካብ ሓደ ክንደይ ግዜ ምስ ሳሚ ተባኢሱ መወዳእታ ክልክሞ ምሕሳቡ ናይ ነገር ጥዕና ኣይኮነን በለት። ብጣዕሚ ብተግባራቱ ሓዘነት፣ ሓረቐት፣ በቃ ተበሳጨወት። ንሓደ ሓዉ መባልዕቱ መሳትቱ ዝነበረ ብከምዚ ጭካነ ዘለዎ ኣገባብ ክልክሞ ምሕሳቡ ኣብ ከም ደረጃ ምውዳቑ ሕርር ኩምትር ኣበላ። ኣብቲ ርእሲ ጽልኣ ጽልኣት ወሰኸትሉ። ሃንደበት ግና እንዳጎየየት ድሕሪ ምውጻእ ኣበየናይ ቤት ማእሰርቲ ተኣሲሩ ከም ዘሎ ሓቲታ፣ ሳሚ ሓወይ መጻእኩ ተጸበዩኒ ሓራይ ዶ ብምባል ሰዓታ ሪኣ እሳት ለቢሳ ኮሊሳ በታ ቅድሚኣ ዝጸንሐታ ሚኒባስ ኮንትራት ሒዛ እንዳ ፖሊስ ከይዳ ምስ ኣጸውዐቶ ኤስሮም ገጻ ምስ ረኣየ ብታሓጓስ ጣዕ ክብል ደለየ። ክልክማ ሓሲሙ ከም ዝነበሮም ድሮ ረስዐ። ኣቲ ኤዱ ሓፍተይ ክትርእይኒ መጺኺ መን ደኣ ነጊርኪ ምስ በላ ፈሸኽሸኽ እንዳበለ ስማዕ ኣታ ረሳሕ ስዲ ዝገበርካዮ ዘይፈለጥኩካ ይመስለካ። ሕጂ ጽቡቕ ዶ ብሰንክኻ ሳሚ እግሩ ለሚሱ? ሕጂ ጽቡቕ ዶ ህይወቱ ተበላሽዩ? ኣታ ቁሩብ ሕልና ዘይትገብር። ትማሊ ምስኡ ትጻወት ትስሕቕ ትሕንቀቕ ኔርካስ ከምዚ ክትፈድዮ? ምሽ የፍቅረካ ኢኻ ትብል ፍቕርኻ ብሞት ዲኻ ክትገልጾ? ናይ ቀዳማይ ቁስሊ ከይሓወየ ካልእ ክትውስኸኒ ኣታ ቁሩብ ዘይትሓፍር። በል ብሰንክኻ ከም ተዓመጽኩ እውን ኣይትረስዕ። ንኡን ሓቢር ኣብዚ ከጭንወካ ረሳሕ ስዲ። ብጣዕሚ ተሕዝን። መን ኢኻ ከምዚ ገይሩ ደዓሚጹካ? ብኻ ከማን ከማን ቀቲሎምኻ። ዘለዋ ኣራጊፋ ብክፉእ ዓይና ጠሚታ ዘረብኡ ከይሰምዐት ገዲፋቶ ደኣ ናብቲ ኣብ ሓዘን ከሎ ዝገደፈቶ ኣፍቃሪኣ ሳሚ ተመልሰት። ሊድያ ካብቲ ገዛ መውጽኢ ቀዳድ እንዳፈተሸት ከላ ነብሲ ክትሓጸብ ክብል ጸሊም ጀለባ ዝዓይነቱ ክዳን ሒዙላ መጸ። ደሓን ኣይሕጸብን እየ ምስ በለት ግና ንዕዳኣ ናይ ቤት ማእሰርቲ ረስሓት ኣራጊፈ ዝበለ ዝመስል ብኢዳ ጎቲቱ ናብቲ ናይ ሻወር ኣፍ ደገ ኣብጺሑ ናብ ሳሎን ተመልሰ። ክሳብ ድሌታ ትረክብ ነዚ ጉዳይ ብጥበብ ክትሕዞ ከም ዘለዋ ንነብሳ ኣእሚና ከይፈተወት ተሓጺባ ምስ ወጸት መግቢ ቀሪቡ ክትበልዕ ሓተታ። ጥሜት ስለ ዝጸንሓ እንታይ ብዘየገድስ ጥዋዓዋዕ ኣበለቶ። ነዚ ምስ ረኣየ ወዲ ቅሳነት ክስምዖ ጀመረ። ጸኒሑን እንዳ ኮለሰት ከላ ክንዲ ገለ ሰንሰለት ወርቂ ኣብ ክሳዳ ክኣስረላ ጸግዕ ምስ በለ፣ ደሓን ይትረፈኒ ኢላ ክሳዳ ክተርሕቕ ፈተነት። ብቐሊሉ ግና ኣይገደፋን። ኣሲሩላ ደኣ ኣብ ምእጉርታ ምስ ሰኣማ ግና ብሕርቃን ተሲኣ ከይተረድኣ ብጽፍዒት ኣላደደቶ። ገጹ ዝተጸፍዐ ሱዳናዊ ሃንደበት ዘይተጸበዮ ግዲ ኮይኑ፣ ካብ ገጹ ምህድራስ ሓሊፉ ዋላ ሓደ ክገብር ኣይተርኣየን። ንሳ ግና ኣብቲ ገዛ ንኻልኢት ትኹን ክትጸንሕ ከም ዘይብላ ስለ ዝተረድኣ፣ ድሮ መኣዳ ገዲፋ ማዕጾ ካንሸሎ ከፊታ እግረይ ኣውጽኒ ትብል ነበረት። ናይ ኣጋጣሚ እውን ብኣራክሻ ኤርትራዊ ስለ ዝረኸበት፣ ካብቲ ከባቢ ክስወራ ምስ ተማሕጸነቶ፣ ብልዑል ፍጥነት እንዳተወንጨፈ፣ ኣንጎሎታት እንዳተጠዋወየ ከም ድሌታ ኣርሒቑ ወሰዳ። ሳሚ ብሰንኪ ኤስሮም ከምዚ ምዃኑ ብጣዕሚ ኣብቲ ርእሲ ሕርቃኑ ተበሳጭዎ ዝነበረ ወሲኹሉ ብሕዙን መንፈስ ዝገብሮ ጠፊእዎ የዕለበጠ። ኤደን ግና ከሲስና ኣብኡ ነጭንዎ ትብል ነበረት። ዋላ እኳ ሕማቕ ሓሲቡ ከምኡ እንተገበረ፣ ንወዲ ሃገሩ የሕሊፉ ክህብ ስለ ዘይደለዩ ምስ ኤደን ምስምማዕ ስኢኑ። ኤደን ርሕራሐ ናይ ሳሚ ከይገረማ ኣይተረፈን። ክልተ እግሩ ንዘልመሰ ሰብ ዋላ ሓደ ኣይክብሎን እዩ ምባሉ ናይ ነገር ጥዕና ኣይኮነን ኣብ ዝብል መደምደምታ በጺሓ፣ ሓሳቡ ክተቐይሮ እኳ እንተፈተነት ወይከ። ኣታ ሳሚ ሓወይ፣ በቃ ናይ ብልብኻ ኢኻ ዘይትከሶ ምስ በለቶ፣ ኤዱ፣ ክንደይ ግዜ ክነግረኪ፣ ክሳብ ዝፈልጦ ኤስሮም ኣብ ልዕለይ ሕማቕ ኣረኣእያ ኣይነበሮን፣ ብጣዕሚ እዩ ዘክብረኒ ነይሩ ድማ። ግና ምሳኺ ፍቕሪ ካብ ዝሕዞን ኣነ ንስኽን ከኣ ምስ ተፋተና ጠባይ ክቀየር ጀሚሩ። መወዳእቱ ከኣ ክልክመኒ ሓሲቡ። እዚ ማዕረ ክንደይ ከም ዘፍቅረኪ መረጋገጺ እዩ። ዘፍቀረት ልቢ ድማ እንታይ ከም ትገብር ስለ ዘይትፈልጥ ኣይተሓዘላን እዩ። ደሓር ከኣ ንኡ ኣብ ቤት ማእሰርቲ ከም ዝበሊ ገይረ ካብ ዘለኹ ኩነታት ዝድሕን ይመስለኪ? ንሕማቕ ብሕማቕ ኣይትመልሶን ኢኻ። ሕነ ምፍዳይ ትርጉም የብሉን። ይቅረ በሉ፣ ይቅረ ክበሃለልኩም ከማን ዝበሃል ከም ተወሳኹን ምሳይ ዝሰቲ ዝበልዕ ዝነበረ ወዲ ሃገረይ ዋላ ደኣ ንሱ ሕማቕ ሓሲቡ ኢለ የሕሊፈ ኣይህቦን እዩ። እንተደልዮም ብናቶም ሕጊ ይፍረድዎ እምበር ኣነስ ኣይከሶን እዩ ምስ በላ፣ ኣብ ዘይሰምዕ ደብሪ ኣይትመሃል ነገሩ ስለ ዝበለት ትም ክትብል መረጸት። ኮይኑ ግና እቲ ልቡንኡ ቅንዕንኡ መመሊሳ ከም ትፈትዎ ስለ ዝገበረ ናቱ ምዃና ሓበን ተሰምዓ። ኣብርሃም ኣብቲ እንዳ ወዲ ሓትንኡ ገዛ ገልጠምጠም ኢሉ ገና ኣትዩ ከይዕረፈ ናብ ኤደን ደወለ። ዘይትፈልጣ ናይ ውሽጢ ሃገር ቁጽሪ ስለ ዝኾነታ፣ ሄሎ መን ክብል ምስ በለት፣ ኣነ ኣብርሃም እየ ዝብል ድምጺ እዩ ተቐቢልዎ። ኣብርሃም መን ደኣሉ እንዳበለት ኣብ ወጥሪ ከላ ግና፣ ጽቡቕ ገይሩ ስለ ዘነጸራ ብስንባደ መኸኽ በለት። ኤውሮጳ ኣሎ እንዳበለት ከላ ኣብ ኣፍሪቃ ኮይኑ ኣነ ክብላ ከሎ እንተሰንበደት ኣይተሓዘላን እዩ። መኣስ ዘየሰንብድ ኮይኑ። ብፍላይ ደሃይ ምስ ኣጥፋእኺ ምእንታኺ ኢለ ዕረፍቲ ሓቲተ መጺእኪ ምስ በላ ትሕዞን ትጭብጦን ጠፍኣ። ኣብ ዘይኮነ ይጻሕተር ከም ዘሎ ስለ ዝተረድኣ ልባ ተሰይሩ ደንገጸትሉ። ሰማይን ምድርን ይላገብ ንሳሚ ኣብ ዝኾነ ኩነታት ንኸይትገድፎ ምስ ነብሳ ካብ ሓደ ሽሕ ግዜ ቃል ኣትያ። ረብሓ ንዘይብሉ ኪሎ ሜትራት ምጉዓዙ ጽቡቕ ኣይተሰምዓን። ረኺባቶ ኣይረኸባቶ ኩሉ ንኸንቱ ድኻሙ ኣብ በረድ ምጽሓፍ እዩ። እንታይ ደኣ ስቕ ኢልኪ ኤደን? ደሃይ ዝጠፍኦ ኣብርሃም ምስ ተዛረበ፣ ካብቲ ኣትያቶ ዝነበረት ናይ ሓሳብ ማዕበል ብስንባደ እንዳወጸት፣ ኣለኹ ኣብርሽ ሓወይ። እንታይ ደኣ ክብለካ ደልየ? ኣነ ኣብዚ ኣዝየ ዝፈትዎ ዘኽብሮ ዝመተሉ ኣፍቃሪ ኣለኒ። ሕጅስ ተራኺብና ከም ኣሕዋት ክነዕልል እንተኾይንና እምበር፣ ነቲ ፕሮሰስ ከማን ዝቕጽል ኣይመስለንን ምስ በለቶ፣ ብዝሰምዖ ነገር ብጣዕሚ ሓረቐ፣ ተበሳጨወ። ኩሉ ገዲፉ ዝመጸ ነዚ ክሰምዕ ኣይኮነን። ብሓታ ዝመልኦ ፍቕሪ ከጠዓዕም እምበር፣ በቲ ሓደ ድማ ዝፈትዎ ሰብ ኣለኒ ክትብል ሰሚዕዋ ስለ ዘይፈልጥ ክወሓጠሉ ዘይሕሰብ እዩ። ትላገጽ ከም ዘላ ምስ ሓተታ፣ ናይ ብልባ ምዃና ስለ ዘረጋገጸትሉ፣ ገዛኺ ጥራሕ ሓብርኒ፣ ሕጂ ሽዑ ክንረዳዳእ ኢና ኢሉ ቴሌፎኑ ዓጸወ። ይቀብጽ ስለ ዝበለት እውን ኣድራሻ ሰደደትሉ። ዋላ ሓደ እኽሊ ኣይለኸፈ፣ ክዳኑ ኣይቀየረ፣ በቲ ዝሓበረቶ ኣድራሻ መሰረት ወዲ ሓትንኡ ክሳብ ዝግረም ብታክሲ ኮንትራት ገይሩ ኣብ ኣፍ ደጊኣ ጠብ ኢሉ ደወለ። መጻኹ በለት። ካብቲ ካንሸሎ ኣርሓቕ ኢሎም እንዳማዕዶ ከለዉ ኣቤላኻ ደኣ እንዳበለት ቅልቅል ክትብል ምስ ረኣየ መጀመርታ ኣብ ኣፉ ዝመጾ ነገር እንተሎ ሕርቃኑ ረሲኡ ዋው ትብል ቃል እያ። ርኢ ከለኹ እንዳበለ ንወዲ ሓትንኡ ኣብዚ ጽናሕ ኢሉ ናብኣ ገጹ ቀረበ። ልክዕ ከም ተጸበያ ረኺብዋ። ከምዚ ናይ ገሊኦም ኣብ ፎቶ ብኣካል ናይ ሰማይ ምድርን ፍልልይ ዘለዋ ስለ ዘይኮነት ተመሲጡ ሓሕ ኢሉ ክዕዘባ ዘስተብሃለት ኤደን፣ ሰላም ኣብርሀሽ፣ እንቋ ብደሓን መጻኻ ክትብል ምእጉርታ ሰደደትሉ። ወሸለ ናይ ትፈትዎ ሰብ ምእጉርቲ ተረኺቡ ሰለስተ ግዜ ዝግብኦ 10 ግዜ ስኢሙ ይኸውን። ንሳ ግና ብስክፍታ ኣብ ተኣትዎ ጠፊእዋ ነበረ። ልቢ ወዲ ሰብ ካብ ሓደም ክልተ ግዜ ትሰብር ምህላዋ ሰብ ትብድል ዘላ ኮይኑ ስለ ዝተሰምዓ ኣቕላ ጸይዋ ዘሎ። ንዓናይ በል እተው ምስ በለቶ፣ ሓቂ ንገርኒ ኤዱ፣ ናይ ብሓቂ ኣይትፈትውንን? ኣፍቃሪ ኣለኪ? ምስ በላ፣ ደሓን ኣብርሽ ሓወይ፣ ሓደ ነገር ከርእየካ እንዴ፣ ሽዑ ባዕልኻ ፍርዲ ትህብ እንዳበለት መሪሓ ናብ ሳሎን የእተወቶሙ። ናብቲ ኣብቲ ድፋዕ ናይ ስንኩላን ዓረብያ ኮፍ ኢሉ ዝነበረ ሳሚ እንዳመልከተት፣ እዚ ትርእዮ ዘለኻ ሳሚ በሃል ኣፍቃሪ እዩ። ንዓይ ካብ መኪና ከድሕን ክብል ብመኪና ተሓሪሙ ከምዚ ኮይኑ ዘሎ። ነዚ ገዲፍኪ ምሳይ ኩኒ ትብል እንተሃሊኻ ግና ንስኻ ናይ ብሓቂ ሕልና ዘይብልካ ሰብ ኢኻ ምስ በለቶ፣ ዋላ እኳ ሳሚ እንተደንገጾ የግዳስ ሂዝዎ ዘሎ ፍቕሪ ቀሊል ስለ ዘይነበረ፣ ብኡ መጠን ድማ ናይ ምዛን ዓቕሙ ስለ ዝተዳከመ ንሕልና ዝኸውን ግዜ የብሉን። ደሓን በሊ፣ ደጊመ ክድውለይ ምሕረት የውርደልካ ዝሓወይ ኢሉ ኮፍ ከይበለ ብሕርቃን ድዩ ተቃጺሉ ብዙሕ ኣብ ሓንጎሉ ዘይተመልሰ ሕቶታት ሓዚሉ ካብቲ ገዛ ወጸ። ሳሚ ብከምቲ ዘለዎ ደረጃ ብዕድል ኤደን ክጻወት ስለ ዘይደለየ ምስ ኣብርሃም ወዲእኺ ናብ ኤርጳ ኪዲ እንተበላ እኳ ጓል ግና ፈጺማ ክትሰምዖ ኣይከኣለትን። ትርጉም ፍቕሪ እንታይ ድዩ? ኣብ ግዜ ጸገም ሓጎስ፣ ሽግር መከራ ራሕዋ ሓቢርካ ምክፋል ዶ ኣይኮነን? ትማሊ ጥዑይ ከለኻ የፍቅረካ እየ፣ ብዘይ ብኣኻ ክነብር ኣይክእልን እየ ከምዛ ዘይበልኩ፣ ሕጂ ከምዚ ምስ ኮንካ ገጸይ ክጠዊ ዘይሕሰብ እዩ። ከምታ ቃለይ መሰረት ንዘንተ ዕለት ምሳኻ ክነብር እየ። ንዝኾነ ነገር ደጊምካ ከይትዛረብ ብምባል ምስናይ መጠንቀቕቱ ምስ ተዛረበት ትም ምባል ዝመረጸ። ኣብርሃም ፍጹም ክቐስን ስለ ዘይከኣለ ንራኸብ ኢሉ ከም ብሓድሽ ቆጸራ። ቆጸራኣን ኣኽቢራ ኤደን ኣብ ቆጸራ ቦታ ኣብ ሰዓታት ደበኽ በለት። ምስ ረኣያ ፍቕሪ ክውስኽ እምበር ክጎድል ኣይትርኣየን። መምጽኢ ምኽንያት እዚ ንሳ እንዳኣላ ገና ኮፍ ካብ ትብል ኣትሒዙ ልዕሊ ዓቐን ከም ዘፍቀራ ህይወቱ ብዘይ ብኣ ትርጉም ከም ዘይብላ ሓበራ። ፍቕሩ ተቐቢላ ከምቲ ንቱ እንተትኾነላ ኣይምጸላእትን። ግና ኣይኮንኒ በቃ ናይ ብልባ ተፍቅሮ ሰብ ሳሚ ኣሎ። ከተረድኦ ብዙሕ ጸዓረት። ልዕሊ ዓቕማ ይኾና ከም ዘሎ ደጋጊማ ነገረት። የግዳስ ብቐሊሉ ክሰዳ ከም ዘይኮነ ዕረፍቲ ግዜኡ ክሳብ ዝውዳእ መዓልታይ ኣፍ ደገ ገዝኣ ተንበርኪኹ ከም ዝልምና ሓቢሩ ተፈላለዩ። ከምታ ዝብላ እውን የፍቅረኪ ኤደን ዝብል ባነር ኣስሪሑ ኣብ ኣፍ ካንሸሎ ተንበርኪኹ መዓጾ ኳሕኳሐ። ወዲ ገዛ ምስ ከፈቶ እንታይ ዝርአ ዘለኹ ኢሉ ስለ ዝሰንበደ ናብ ውሽጢ ኣትዩ ነታ ጸጉሪ ሳሚ ትምሽጥ ዝነበረት ኤደን ጎቲቱ ሂዝዋ ወጸ። ኣፋ ሒዛ ተገሪማ ፈዚዛ ተረፈት። ብቐሊሉ ከም ዘይሰዳ እውን ተሰወጣ። ቃል ክትወጽእ እንተበለት ቤን፣ ንሱ ግና ሕራይ ከበለቶ ከም ዘይትስእ ሓበራ። ኣብ ምንታይ ጉድ ኣትየ እንዳበለት ኣንታ በጃኻ እባ ሰባት ይርእዩና ኣለዉ ተስእ ምስ ኣብዝሐትሉ ናይ ሎሚ መልስኺ እምቢ እንተኾይኑ ጸገም የለን ጽባሕ ክምለስ ኢሉ ተሲኡ ከደ። ወዲ ገዝኣ እንዳተገረመ ንሳሚ ምስ የዕልሎ ቴሌፎን ሃብኒ ኣነ ደሓን ክዛረብ ምባል ናብ ኣብርሃም ሳሚ ደወለ። ኣነ ሳሚ ኣብርሃም ኣፍ ደገ ተንበርኪኻ ከም ዝነበርካ ሰሚዐ። ማዕረ ክንደይ ደሓን ንኤዱ ተፍቅራ? ምስ ሓተተ ሳሚ፣ ሳሚ ማዕረ ክንደይ ከም ዘፍቅራ ካብ ብኣፍ ብግብሪ ከርእያ፣ ኦኬ፣ ስርሐይ ናብራይ ገዲፈ እዚ ኩሉ መንገዲ ተጓዒዘ መጺአ ዘለኹ ምስ በሎም፣ ካብ ኣፍካ ክሰምዕ ስለ ዝደለኹ እምበር መዓስ ጠፊኡኒ ኮይኑ። እሞ መቸም ኣነን ኤደንን ፍቑራት ከም ዝኾንና ፈሊጥካ ኣለኻ፣ ግና ካብ ምሳይ ኣብዚ ከርተት ትብል ምሳኻ ከይዳ ህይወታ ትምራሕ። እዚ ክብል ከለኹ ግና ንከይትጎድኣ ቃል ምስ ትኣትወለይ እንዳበለ ከሎ ኣብርሃም በዚ ሕጉስ፣ ኤደን ድማ ዘረብኡን እዝና ኮርኪሑ ኣብ ጫማ ዝኣተወ ጸጸር ኮይንዋ ከስዓ ጀመረ። ምስ ዝሕሻ ትመርጽ ንሳ እምበር ንሱ ኣይኮነን። ይሕሸኒ ዝበለቶ ሰብ ድማ ሳሚ እዩ። ኣታ ሳሚ፣ እምበርከ ትዛረቦ ትፈልጥ ኣለኻ? ምስ በለቶ ዘረብኣ ዕሽሽ ኢሉ፣ ሰሚዕኻኒ ዶ ኣብርሃም? ምስ በሎ ሳሚ፣ ሓንትስ ጥራሕ ንሳ ምሳይ ትኹን እምበር በዚስ ቅሰን። ከም ንግስቲ ክከናኸን እየ። ኣብ ዓለም ኣሎ ዝበሃል ሓጎስ ብባህታ ክህባ እየ። ምእንታኣ እውን ክውፈይ ክስዋእ እየ። ሰብ ንሃገር ጥራሕ ኣይኮነን ዝስዋእ፣ እንኮላይ ንፍቕሪ ጓል ኣንስተይቲ። ስለዚ በዚስ ቅሰን ምስ በሎ፣ ጽቡቕ ኣብርሃም፣ ንኤደን ከእምና ክጽዕር እየ። ክሳብ ሽዑ ግና ትብዕ በል። ሰብኣይ ትርር እንተበለ እዩ ዘምሕረሉ። እንታይ ከ ኣይግደሰልካን ኣይደልየካን እንትብለካ ንዘላ ሰብ ማዕረ ክንድኡ ተንበርኪኻ ምልማን። ፍቕሪ ህድኣት ጥበብ ዓቕሊ ዶ ኣይኮነን? ቀስ ኢልካ ልባ ክትሽርሽሮ ፈትን፣ ውጽኢቱ ኸኣ ብዓቕሊ ተጸበ። ዘይኮነ እንተመሲሉ ድማ ብኣጉኻ ትእለ፣ ከምኡ እየ ዝፈልጥ ኣነ። ግና ካብ ገበርካየ ዝኾነ ኮይኑ ናይ ብድሕሪ ሕጂ ግና ዓቕሊ ጌርካ ተጸበ። ደሓር ድማ ኣይደለክን እንዳበለትካ ሓንቲ ጓል ስቕ ኢልካ ምውጽእን መእተውን ምስ ትኸልኣ ንሓዋሩ ክትረኽባ ኣይክትኽእልን ኢኻ። ብዝኾነ ዘረባ ከየብዝሓልካ ክሳብ የእሚንያ ትመጽኣካ ዓቕሊ ክትገብር ኢኻ። ቴሌፎኑ ዓጸወ። ኤደን እንታይ ዝገብር ዘሎ እንዳበለት ኣፍጢጣ ትጥምቶ ነበረት። እንኮላይ ደገጹ። ኣታ ሳሚ ሓወይ፣ ኣነ ዶ ኮንኩን ኣብዚ ግዜ ዝያዳ ኩሉ ሰብ ዘድልየካ? ክንዲ ንዒ ምሳይ ኩኒ ትብልሲ መሊስካ ክተርሕቐኒ ቁሩብ? ናተይስ ደሓን፣ ብዛዕባ ነብስኻ ኣይትሓስብን ዲኻ? ምስ በለቶ፣ ኤዱ ሓፍተይ፣ ኣመና ከም ተፍቅርኒ ይፈልጥ እየ። የግዳስ ህይወትኪ ስለ ዘትረፍኩልኪ እሞ ከምዚ ስለ ዝኾንኩ ብኡ ኣመኽንየ ጅሆ ክሕዘኪ ኣይደልን እየ። ፍቕሪ ንተፍቅሮ ሰብ ሓጎስ ደስታ ብሓታ ምናይ እዩ። ደሓር ከኣ ረኣይኒ። ኣነ ድሕሪ ሕጂ ዝንቀሳቐስ ሰብ ኣይኮንኩን። ከምቲ ናይ ቀደም ካብዚ ናብቲ ክናጠር ኣይክእልን እየ። ነብሰይ ዘይኮንኩ ድማ ንዓኺ ክኸውን ክጸግመኒ እዩ። ናይ ኣጋጣሚ ድማ ዕድልኪ ጸቢቑ ፕሮሰስ ዝገበረልኪ ሰብ ተረኺቡ ምውጻእኪ ኣይክተርፍን እዩ። ስለዚ ኤዱ ሓፍተይ፣ ንሱ እውን ብጣዕሚ ስለ ዘፍቅረኪ ናብኡ ኺዲ። ንሓዋሩ እንዳተሓጎስኪ ምእንታን ክትነብሪ። ኣታ ሳሚ ሓወይ፣ ብጣዕሚ ጨካን ኢኻ። ልበይ ምሳኻ እምበር መዓስ ምስኡ ሓልያ። ፍቕርኻ ኣብ ግዜ ሓጎስ ጥራሕ ዝበለካ ሰብ መን እዩ? ሕጂ ኣረባይ ምስ ሓዝካ ንዓይ ይጠዓመኒ ኢለ ክርሕቐካ? እዚማ ፈጺሙ ዘይሕሰብ እዩ፣ ኣይትሕለሞ። ሰማይ ምድርን ይላገብ፣ ሓንቲ ስጉምቲ ካብ ጎንኻ ኣይክርሕቕን እየ። ወዲ ሰብ ንጥቕሙ ጥራሕ ክጓዓዝ የብሉን ትብል ኣደይ። ስለዚ ግደፈኒ ሳሚ ሓወይ እንዳበለት ተንበርኪኻ ተሓቖፈቶ። ሳሚ ምስ ዓረብ ኢዱ ብወዲ ገዝኡ እንዳተደፍአ ናብቲ ኤስሮም ተኣሲሩ ዝነበረ ክበጽሖ ምስ ከደ፣ ኤስሮም ብዝረኣዮ ነገር ኣዝዩ ሰንቢዱ፣ ናይ ብልቡ ናይ ጣዕሳ ንብዓት ኣፍሰሰ። ንፈታዊኡ መኣዲኡ ክንዲ ኩሉ ዝኾነሉ ዝነበረ ሰብ ብሰንኩ ከምዚ ኮይኑ ምርኣዩ ዝተፈጠረላ መዓልቲ ጸልኣ። ወዲ ሰብ ኩሉ ግዜ ኣብ ዝኾነ ሰዓት ስምዒቱ ክቆጻጸር ክኽእል ኣለዎ ክበሃል ንምሳል ኣይኮነን። ብስምዒት ተደፋፊእካ እትገብሮ ነገር ብድሕሪኡ ዝመጽእ ሳዕቤን ስለ ዝጋርደካ፣ ናይ ምምዛን ዓቕምኻ ፈኺሱ መወዳእቱ ፍትወት ጽላእ ኣብ ክትወጽኦ ዘይትኽእል ጣዕሳ ኢኻ ትኣቱ። ከምኡ ንኸይመጽእ ግና ኣብ ልዑል ስምዒት ምስ ንኣቱ፣ ቅድሚ ዝኾነ ምግባርና ንስምዒትና ንስዓር፣ ካብቲ ነገር ርሕቕ ኢልና ዝሒልና ንመለስ። ሽዑ ክትገብሮ ዝሓሰብካ ክትውዕሎ ዲኻ ኣይክትውዕሎን ብጥዑይ ሓንጎልካ ተመዛዝን ስለ ዘለኻ ንዓኻ እዩ ዝምልከት። የግዳስ ዝኾነ ስጉምቲ ክንወስድ ኣብ ዝጀመርናሉ ግዜ ተሓታቲ ናይቲ ዝመጽእ ሳዕቤን ንሕና እምበር ካልእ ከም ዘይኮነ ክርሳዕ የብሉን። ሳሚ ስቕ ኢሉ ኤስሮም ንብዓቱ ክሳብ ዝውድእ ክርእዮ ድሕሪ ምጽናሕ፣ ኤስሮም፣ ኣብ ዝጠፍአ ሓዊ ላምባ ምንስናስ ገንዘብካ ካብ ምውዳእ ሓሊፍካ ካልእ ፋይዳ የብሉን። ዝኾነ ኮይኑ፣ ሕጂ በኺኻ ናብቲ ንቡር ክትመልሰኒ ኣይትኽእልን ኢኻ። ደሓን ደሓኸ፣ ኣብ ኣነ ዝበለ ዘብለጭልጭ ገዛ ዓራት ትድቅስ ነይርካ፣ ናብራ ቁማር ቁንጪ ከመይ ይገብረካ ኣሎ? ምስ በሎ፣ ኣታ ሳሚ ሓወይ፣ ሕጂ ክዛረብ ኣየምሕረለይ እዩ። በጃኻ ይቕረ በለኒ፣ ኣነ ሕማቕ ሰብ እየ። ዝበልዓክሉ ጻሕሊ ዝሰብር ዘይረብሕ ሰብ እየ። ይቕረ ግበረለይ በጃኻ ሳሚ ሓወይ። ሓደስ ይቕረ ጥራሕ ግበረለይ እምበር ናይ ህይወትካ ነገር ናባይ ግደፎ። እንተስ ኣብዚ ኮይነ ዶ ወፂኤ ክኣልየካ እየ። ደጊመ ደጋጊመ ብልቢ ይቕሬታ ብቅንዕን ፍቕሪ ኣዊረ የእዊረካ ምስ በሎ፣ ኤስሮም ኣነ ክሳብ ዝፈልጠካ እቲ ተእንድሮ ገዲፍካ ኣብ ልዕሊ ኣክብሮት ከም ዘለኻ እዩ። ብሰንኪ ጓል ድማ ኣብዚ ተባጺሕና። ብፍቕሪ ኣዊርካ ከምዚ ስለ ዝገበርካ ኣይሕዘልካኒ፣ ብድሕሪ ሕጂ እውን ኣይክሕዘልካኒ። ይቕረ ገይረልካ ኣለኹ። ነዚ ናይ ሕጂ ዘይኮነስ እንኩላ ኤደን ብሰንክኻ ዝተዓመጸት። መቸም ገዛኻ ከይዳ ከላ እንታይ ክትገብራ ከም ዝሓሰብካ ኣይትርስዖን ትኸውን። ንተፍቅሮ ሰብ የፍቅሮ እንዳበልካ ምጉዳእ ግና ጽቡቕ ኣይኮነን። ብዝኾነ ኣነ ኣይከሰካን እየ፣ ሕልናኻ ዝኸስኻ ይኣኽለካ እዩ። እንተ እቲ ሕጊ ግና ኣነ ዋላ ሓደ ክገብሮ ኣይክእልን እየ። ብትወጾ መንገዲ ውጻእ። ፈጣሪ ምሳኻ ይኹን። ኣብ ዝጠዓመኒ ግዜ መጺኤ ክርእየካ እየ። ነብስኻ ብዙሕ ኣይትሕሰ። ክትስሕቕ ከለኻ እዩ ዘጸብቐልካ እሞ ቅንዕ በል። ክትወጽእ ከለኻ ድማ ካልእ ለባም ኤስሮም ኩን። ቻው ኤስሮም ሓወይ። ተፋኒዎ ወጸ። ኤስሮም ብድሕሪኦም ተነኽኒኹ በኸየ። ምሕረት ዘይግብኦ ክንሱ ምሕረት ስለ ዝገበረሉ ሕልንኡ ኣጸቢቑ ክወቕሶ ተገዲዱ ስለቲ ሕማቕ ተግባራቱ እንዳማረረ ኣይ ኣይ ኢሉ ደኣ ኣልቀሰ። ኣብርሃም ብግዲኡ ናብ ኤስሮም ክበጽሖ መጺኡ እንከሎ ንኤደን ናይ ብልቢ ኣፍቂራ ስለ ዘለኹ ንገንዘብ ኢለ ዘይኮንኩስ ፕሮሰስ ክገብረላ ናይ ብሓቂ ሰበይቲ ክትኮን ስለ ዝበሎ ግደፎ ደሓን ነቲ ፕሮሰስ ምስ ሳሚ ፍቕሮም የጠዓሙ ምሽ ንስኻ ኣነ ከማን ሕጂ ተስፋ ቆሪጸ ነጻ ገዲፎም ኣለኹ ምስ በሎ ኣይትሕለሙ ኢልዎ ተፈላልዮም። ሊድያ ናብ ሓንቲ ትፈልጣ ሰብ ገዛ ኣትያ ንዳግማይ ፈተና ናብ ሊብያ ትዳለው ዘላ። እዚ ክበሃል ከሎ ግና ምስናይ ፍርሓ ሻቕሎታ እዩ እምበርከ ፖሊስ ስለ ዝኾነ እቲ ዘፍቀራ ሰብ ሰባት ወዳዲቡ ምክንያት ፈጢሩ ብቐሊሉ ክሕዛ ስለ ዝኽእል እዩ። ክንስኾነ እውን ክሳብ መዓልታ ተኣኽለላ ካብ ገዛ ክትወጽእ ዘይተረኣየት። ኢሄ እንታይ ደሊኻ ኢኻ ግድን ደሊካ ኣለኹ ኢልካ ኣጸዊዕኻኒ? ሞትካ ይምነ ከም ዘለኹ ዘንጊዕካ ዲኻ? ኤደን ናብ ኤስሮም ከይዳ ትዛረብ ዘላ። ኤዱ ሓፍተይ፣ ነዛ ክትርእኒ ድምጸይ ክትሰምዒ ከማን ከም ዝጸልኣኽኒ ኣይስሕቶን እዩ። ጸዊዐኪ ዘለኹ ስለቲ ኣብ ልዕለኺ ብሰንከይ ዝወረደኪ በደል ይቕሬታ ግበረለይ ክብለኪ ኢለ እየ። መቸም ካብ ጽልኢ ተበጊሰ ሕማቕ ክገብረኪ ከም ዘይሓሰብኩ ትስሕቲ ኣይመስለንን። በቲ ኮይኑ በቲ ዝተኸዓወ ስለ ዘይሕፈስ ይቕረ ግበረለይ በጃኺ ምስ በላ፣ ስማዕ ኤስሮም፣ መይተ ከማን ይቕረ ኣይክገብረልካን እየ። ሕልፍ ኣሕሊፍካስ ናይ ቅድሚ ሕጂ ከይኣኽለካስ ክትጥሕረና ኸኣ? ኣንታ ዘይትሓፍር ሰብ ኢኻ። ኣነ ከማኻ ዘይመዛዘዝ ሰብ ከማን ብህይወት ይሙሉእ ኣይረኣኹን። ምስ በለቱ፣ ዝበልኪ በሊ፣ ኩሉ ሓቅኺ፣ በጃኺ ኤዱ፣ ብሕልና ዝሳቐ ዘለኹ ይኣኽለኒ፣ በጃኺ ይቕረ በለይ ምስ በላ፣ ሳሚ ግድን ይቕረ ክትብሊ ኣለኪ ስለ ዝበላ፣ ክትሓስብ ድሕሪ ምጽናሕ፣ በል፣ ምእንታኻ ዘይኮነስ፣ ምእንቲ ሳሚ ክብል ይቕረ ኢለካ ኣለኹ። ድሕሪ ሕጂ ክርእየካ ስለ ዘደሊ፣ ብጌጋ ከማን ከይትጸውዓኒ። ኣነ እውን ኣይክኸሰካን እየ። ፈጣሪ ካብዚ መውጽኢ ይፍጠረልካ፣ ግና ልቢ ግበር ኢኻ ኢላ ክትፋኖ ክትብል ኤዱ፣ ፕሮሰስ ብካልእ ሰብ ዘግብረልኪ ዝነበርኩ ኣነ። ሕጂ ግና ምእንቲ ምስ ሳሚ ክትኮኒ ግደፉ ኢለ ኣለኹ። ሓደራኺ ንሳሚ ጽቡቕ ጌርኪ ተኸናኸኒ ኢኺ። ዘድልየኪ ነገር እንተሎ ኸኣ ብኣለይ ኣለኹልኪ ምስ በላ፣ ኣቀድም ኣቢሉ ኣብርሃም ነጊርዋ ስለ ዝነበረ፣ ፈሊጠ ኣለኹ፣ ብዛዕባ ነብስኻ ጥራሕ ግበር ኢላቶ ገዲፋቶ ኸደት። ሰብ ይውለድ ይመውት፣ መዓልቲ መዓልቲ እንዳተበላለኦን ሰዓት ምብጋስ ናይ ኣብርሃም ዕረፍቲ ግዜኡ ወዲኡ ኣኸለ። ንኤደን ከእምና ዝከኣሎ እንተጻዕረ ግና ድኻሙ ኣብ በረድ ምጽሓፍ ንኸንቱ ኮይኑ ማይ ኣሚኹ ደኣ ተረፈ። ንነብሰይ ብጀካ ፈጣሪ ዋላ ሓደ ዝገዝኣን ዝእዝዛን የለን። ውሳኔ ኸኣ ምእንቲ ሰባት ዘይኮንኩ ምእንቲ ነብሰይ ኢለ ዝውስን። ካብ ኮነ ይጥዓምን ይሕሰም ምስ ሳሚ ክኸውን መሪጸ ስለ ዘለኹ ዋላ ሳሚ ውሰዳ እንተበለካ ኣይትሕሰብ ኢላ ኣግሂዳ ነጊራቶ እያ። ኩሉ ነገር ተቀራሪቡ ኣሎ። በሉ ሕጂ ኣብ መበል 18 ዓመት ናይ ኤደን ትብሎ እንተለኩም ቅድሚ ናብዚ ዝብላዕ ዝስተ ምባልና በለ ሓደ ወዲ ገዝኦም። ኩላቶም ተኣኪቦም ዘሎ እንኮላይ ኣብርሃም ንኤስሮም ኣብ ቤት ማእሰርቲ ገዲፍካ ኤደን ከም ጸሓይ ደሚቓ ነበረት። መርዓ እምበር ዓመታት ተብዕል ትመስል ኣይነበረትን። ንሳን ጸጉራን ክዳንን ኩሉ ምሉ ተደማሚሩ ነቲ ገዛ ኣብ ርእሲ ድምቀቱ ድምቀት ወሲኻትሉ። ምስናይ ፍሽክታ ኣብ መንጎ ብዙሓት ተኸቢባ ተኽመስምስ ነበረት። ኣነ ዶ ክዛረብ በለ ኣብርሃም ናይ ተዛረብ ግብረመልሲ ካብ ኩሎም ምስ ረኸበ። በል ኣሕዋት፣ መጀመርታ ሞ ኤደን እንቋዕ ናብ መበል 18 ዓመት ካብ ጸሓኪ ክቐጽል ድማ እቲ ጽንዓትኪ ኣብ ልዕሊ ሳሚ ዘለከ ፍቕሪ ከየገርምን ኣይተረፈን። ዋላ እኳ ናተይ ከምዚ ኮንክ እንተፈለጥኩ ንሓዋሩ ኣብ ልበይ ፍሉይ ሰፈር ክብረት ኣለኪ። ፍቕሪ ማለት ከዓ ምእንቲ ተፍቅሮ ሰብ ክሳብ መወዳእታ ምርግራግ ምዃኑ ስለ ዝመሃርክኒ ብጣዕሚ ዘመስግን። ክንደይ ነገር ከም ዝሓለፍክ ሰሚዐ ፈሊጠ ኣለኹ። ንኡ ተጻዊትክ ብንኡስ ዕድመኺ ከምዚ ኢልክ ነብስኺ ኣረጋጊእካ ክትከዲ በላሕ ሰብ ምዃንኪ ዘርኢ። ዘበነ ህይወትኪ ይባረኽ፣ ፈጣሪ ምሳኹን ይኹን። ኣብ ዝኾነ ግዜ ድማ ኣብ ጎኒ ከለኹ ንሳሚ እውን ዘይውዳእ ዕድመን ጥዕና ፍቕሪ ይሃብካ። ዘረባይ ወዲእ ኣለኹ ምስ በለ እቲ ገዛ ብድምቀት ጣቕዒ ተቓጸለ። ኣነ እውን ክዛረብ ዶ በለት ኤደን። ተዛረቢ ምስ ተባሃለት፣ ስለቲ ከይሓሰብኩ ባዕልኹም ወዳዲብኩም ሳርፕራይዝ ዝገበርኩም ብልቢ ንኩላትኩም የመስግን። ብፍላይ ድማ ንኣብርሃም ምሳኻ ኣይከውን እንዳበልኩ ክንሰይ ንኣይ ይጠዓመኒ ከይበልካ ንመዓልተ ክተጽብቕ ልዕሊ ዝግብኣኒ ክተኽብረኒ ስለ ዝጸዓርካ ደጊመ ደጋጊመ የመስግን። ፍቕሪ ብፍቕሪ ክድበስ ከሎ ሰናይ ዝመጽእ እንድዩ ዝብል ሳሚ ናይ ብሓቂ ከዓ እምበር ሳሚ ሓወይ ንስኻ ካብ ሰማይ ዝተዋሃብካን ህያብ ኢኻ። ምእንታይ ኩሉ ከም ትኾን ገና ክላለይካ ክፈልጠካ ኣትሒዘ ተረድእኒ ኮንካ ኣለኒ ኢኻ። ኣብ ልዕለይ ዝወረደኒ በደል ሰሚዕካ ከም ዘይሰምዓኻ ከም ዘየጋጠመ ከም ዘይኮነ ሓሲብካ ምስ ተመርሓ ሰብ ህይወትካ ክትቆረን ምፍቃርካ ብጣዕሚ ዘመስግን። ንዘእንተ ዕለት ድማ መሓውርካ ኮይነ ክነብር ቃል ይኣቱ። ምእንታኻ ኣብ ዝፈለሐ ዘይቲ ኣብ ዝተኣጎደ ሓዊ ክኣቱ። ንስኻ ናተይ ኣነ ድማ ናትካ ኢላ ተንበርኪኻ ምስ ሓቐፈቱ ኣብ ኣፉ ሰኣምዮ እንዳበሉ ገዛ መልአቲ ምስ ረበሽዋ ስደታት ዘይባህልና እሞ ኣብ እኩብ ህዝቢ ኣይተሕፍሩን እስከ እንዳሰሓቐት ኣብ ግንባሩ ስኢማ ብድድ በለት። ኤዱ ሓፍተይ ኣነ እኳ ዋላ ሓደ ዝበሃል የብለይን። ኣስፊሓ ትሓስብ ንእሽተይ ከላ ናይ ለባማት ለባም ዝሓበኒ ፈጣሪ ጥራሕ እየ ዘመስግን። ኩላሓኩም ብልቢ የመስግነኩም። ሕጂ ናብቲ ውራይ ዶ ክነብል ምስ በለ ሳሚ ሓደ ሰርፕራይዝ ኣለኪ ኤድ ሽኮር ኢሉ ነታ ዓባይ ሰበይቲ ምስ ኣርኣይ ኣብርሃም ብስምባር ብተሓጓዝ ፈዚዛ ተረፈት። ሓንቲ ዓባይ ሰበይቲ ነይራ ከምዚ ዝገበረትለይ ቴሌፎና ጠፊኡኒ እምበር ከመስግና ምስ ደለኹ ነይረ ኢላ ከምዛ ዋዛ ኤደን ምስ ዕለለቶ ኣብርሃም ገንዘቡ ተጠቂሙ ኣብ ዝእቱ ኣትዩ ረኺቡ ሒዝዋ ዝመፀ። እቲ መጀመርታ ክረሓዋ ከለዋ ቋንቋ ከሰማምዐን ስለ ዘይከኣል ብምልክት እየን ዝረዳድኣ ነይረን። ሕጂ ግና ኤደን ካብቲ ዝነበረቶ ተመሓሸ ስለ ዝነበረት በቲ ዝርዳእ ቋንቋ ብልቢ ኣመስጊና ሓቒፋ ስኢማ ናብ ውራይ ምጽምባሎም ኣተዉ። መወዳእቱ ኩሉ ነገር በቦቱ ሓዘ። ኤስሮም ዋላ እኳ በዓል ሳሚ እንተዘይከሰስዎ ብፈተነ ቅትለት ተኸሲሱ ብናይቲ ሃገር ሕጊ መሰረት ኣብ ቤት ማእሰርቲ ክጸንሕ ተገደደ። ዘረገርም ግና ናይ ሊድያ ነገር እዩ። ሊድያ ኣብ ኤውሮጳ ምስ ኣብርሃም ብገርሓ ተራኸበት። ኣብርሃም ሕልፍ ሕልፍ ኢሉ እንተ ብቴሌፎን ድዩ ብኣካል ብነጻ ናይ ምስትርጓም ሓገዝ ስለ ዝገብር ምስ ሊድያ ክላለ ዕድል ረኺቡ እዩ። ንዘረባ ዘረባ ኣምጽኦ ድማ ሳሚ ኤደን ከልዕሉ ስለ ዝተገደዱ ክልቲኦም እቲ ኣጋጣሚ ከየገረሞ ኣይተረፈን ኮይኑ ኣብርሃም ንሊድያ ስለ ዘይጸልኣ ካብ ክልቲአን ሓደን እባ ኣይትከልኣን ፈጣሪ ኢሉ ምስ ሊድያ ክደራገም ዝወሰነ። ሊድያ እውን ኣይጸልአቱን። መሓዛ እውን ኣብቲ ንሳ ዘላቶ ሃገር ኣይኩን ደኣ እምበር ድሕሪ ክንደይ ኣብ ኤውሮጳስ ኣትያ። ሳሚ ምስ ኤደን ስድርኦም መጺኦምሲ ድሕሪ 4 ዓመት ክምርዓው መወዳእቱ ዝተሓጸዩ። እንተ ክትረኽባ ኢላ ዝመጸት ናይ መሓዛ ኣድሓ ግን ኣይተረኽበን። ህይወት ከምኡ እዩ። እንታይ ሒዛትልካ ከም ትመጽእ ወይ ከም ትጸንሕ ስለ ዘይፍለጥ ንዘጋጠመ ነገር ብዓቕሊ ብትዕግስቲ ከይተረበሽካ መንገዲ ምንዳይ እምበር ተስፋ ቆሪጽካ ተሰኒፍካ ተንበርኪካ ኣደዳ ጭንቀት ወጥሪ ኮንካ ምርማስ ጽቡቕ ኣይኮነን። ድሓር ከዓ ኣስተብህል። ዝኾነ ሰብ ካብ ጽሕፍትኡ ኣየመልጥን እዩ። ክንውለድ ከለና ኩሉ ከይጀመርና መጻኢና ተጻሒፉ እዩ። ስለዚ ትሕቲ ሰማይ ሓድሽ ነገር ስለ ዘየለ ኣይንጨነቕ፣ ኣይንሸገር፣ ኣይንረበሽ።